ሰላም ሰላም ሰላም፣ መርሓባ ኩልኹም ኣብዚ ምሳና ኣብዚ ናይ ዙም ዘለኹም ይኹን ወላ እውን እቶም ብፌስቡክ ትከታተሉና፣ ከመይ ትቕንዩ? ብመጀመርያ ድማኒ ምስዚ ርሑስ ልደት፣ ዓመተ ሰላም፣ ዓመተ ፍቕርን ጥዕናን፣ ዓመተ ራህዋን ቅሳነትን፣ ዘመነ ሽሻይ፣ ዘመነ ሰሓቕን ዕልልታን ይግበረልና ፈጣሪ እንዳበልኩ ናይ ሎም መዓልቲ ፕሮግራምና ንጅምር ማለት እዩ። ኣቐዲመ ንክቡር ጋሻና ኣቶ ረዲእ ክፍለ ባሻይ፣ ዕድሜና ኣኽቢርካ ናብዚ ምሳና ነዚ ሰሚናር እዚ ምምጻእካ ብልቢ ነመስግነካ ማለት እዩ። ቀጺልና እውን ኩልኹም ከይተሓለለኩም ሰሙናዊ ካብዚ ናትና ፕሮግራም ዘይትፍለዩን ነዚ ፕሮግራም እዚ ዕዉት ንክኸውን ዓብዪ ተራን ግደን ትጻወቱ ዘለኹም ኣብዚ ዙም ዘለኹም ይኹን ኣብ ፌስቡክ ልባዊ ምስጋና ንዓኹም እውን ነቕርበልኩም ማለት እዩ። ንሎም መዓልቲ ኣዳሊናዮ ዘለና ኣርእስቲ ሰፊኑ ዘሎ ኩነታትን መርገጻትናን ዝብል እዩ። ብፍላይ ኣብዚ እዋን እዚ ዝተፈላለየ መርገጻት ይረአ። እቲ ሰፊኑ ዘሎ ኩነታት ከዓኒ ኣብቲ ኣብ ጎረቤትና ተረኺቡ ዘሎ ጎነጽ ይኹን ናቱ ጽልዋታትን ዝፈጠሮ ብዙሕ ዓይነት መርገጻት ኣሎ። ነዚ ብዕሙቕ ዝበለ ተረድኦ ክህልወናን እቲ ቅኑዕ እዩ ንብሎ ኣየናይ መርገጽ፣ ብኸመይ እዩ እቲ ፍታሕ ክመጽእ ዝኽእል ኣብ ዝብል ኮታስ ክቡር ጋሻና ነዚ ጉዳይ እዚ ኣመልኪቱ ጽቡቕ ገይሩ ከብርሃልና እዩ ማለት እዩ። እንኳዕ ድሓን መጻእኩም። ፕሮግራምና ንጅምር። ኣቶ ባሻይ ጠብዓን ንቕድሚ ሕጂ እውን ኣብዚ ጋሻና ኮይኑ መጺኡ ነይሩ። ብደይ ብኡ እውን ብዙሕ ምልላይ ዘድልዮ ኮይኑ ኣይረኣየንን። ስለዚ ብቐጥታ ኣብቲ ፕሮግራምና ክንኣቱ። እንኳዕ ደሓን መጻእካ ክቡር ጋሻና ኣቶ ባሻይ። እንኳዕ ደሓን ጸናሕኩም ኣሚኖ። ኦኬ፣ ዕድል ንዓኻ ክበካ እየ። ብቐጥታ ኣብቲ ፕሮግራም ክንኣቱ ንኽእል ኢና። ትፈደል። ሕራይ እምበኣረይ ጽቡቕ። መጀመርያ ከመይ ቀኒኹም? እንኳዕ ርሑስ በዓላት ከኣ ኣሕለፍኩም። ብደሓን ክትህልዉ ከኣ ተስፋ ንገብር ኩላትና። ሎሚ ከምዚ ኣሚኖ ዝበሎ ምጺእና ዘሎ ጉዳይ ብዛዕባ ነቲ ኩነታት ምምዛንን ኣበየናይ ሸነኽ ከም ዘለና ምፍላጥን ማለት እዩ። ከምቲ ኣሚኖ ዘቕረቦ ኩነታትና ድሕሪ ምምዛን ኣበይ ከም ዘለና ድማ ምንጻር ማለት እዩ። ብየናይ መንገዲ ኮይንና ንቃለስ እዩ ዝብል ስለ ዝኾነ፣ መጀመርያ ነቲ ዘሎ ኩነታት፣ ህልው ኩነታት ክንሪኦ ኣገዳሲ እዩ። ኩሉ ግዜ ኣነ ዝኣምነሉ በዛ ነብሰይ እንታይ እዩ፣ እቲ ኣርእስቲ ረለቫንት ክኸውን ኣለዎ፣ ማለት ነቲ ግዜ ዝሰማማዕ ክኸውን ኣለዎ። ካልኣይ ከዓኒ ነቲ ህልው ኩነታት ናይቲ ዘለኻዮ ግዜ ብግቡእ ከተቕርቦ ክትበቅዕ ኣለካ፣ ብደይ ቀልዓለም። ናትካ ኹን ናይ ካልኦት ኣበየናይ ሸነኽ ኣለኻ፣ ከመይ ጌርካ ትገጥሞ ኣለኻ ነቲ ቃልሲ ብግቡእ ከተቕርቦ ክትበቅዕ ኣለካ። ብድሕሪኡ እዩ እቲ ህዝቢ ክሕዞ ዝኽእል እሞ እንታይ ክምልስ ከም ዝኽእል፣ ንነብሱ ከመይ ገይሩ መዝና፣ ከመይ ገይሩ ቃለስ እውን ንዕኡ እውን ክበርሃሉ ዝኽእል ንሱ እዩ። እቲ ናይ ቀረባን ዘለኻዮን ግዜ እንድሕር ገሊጽካዮ፣ ኩሎም ክሳተፉ ይኽእሉ ማለት እዩ። ምናልባት ኣብ ታሪኽ ጥራይ ኣገዳሲ ዋላ ታሪኽ እንተኾነ፣ ናብ ታሪኽ ጥራይ እንድሕር ኣምዚካ ግን እቶም ዝከታተልዎ ንዕኡ እውን ትምህርታዊ ናይ ቀደም ገለመለ ስለ ዝኾነ ነዊሕ ግዜ ዝወስደልካን ቀልጢፎ ፎሎ ክገብርዎ ዘይክእሉን እዮም። ክንምርኮሰሉ ዝግብኣና እኳ እንተኾነ ታሪኽ ምስቲ እዋናዊ ኩነታት ድማ ክተሓሓዝ ኣለዎ ማለት እዩ። እንድሕር ምስቲ እዋናዊ ኩነታት ተተሓሒዙ ግን ብድሕሪኡ እቲ ኮኔክቲቪቲ ናይ ወይ ቀጻልነት ናይቲ ቼንጅ ናይ ለውጢ እውን ክርድኣካ ይኽእል ማለት እዩ። እምበኣር እዚ ዘለናዮ ኩነታት ዓቢ ሓደገኛ ዝኾነ ኩላህና ዘይንፈትዎ፣ ኣበየናይ ቦታ ተመዲብና ኣለና ብዘየገድስ ዘይንፈትዎ ኩነታት ተርእዮ ይኸይድ ኣሎ። እዚ ኸኣ እንታይ እዩ? እቲ ሲቪል ዎር ወይ ሕድሕድ ኲናት ኣብ ውሽጢ ኢትዮጵያ ተወዲዑ ዘሎ ጉዳይ ማለት እዩ። እዚ ኸኣ ንዓኣቶም ጥራይ ዘይኮነ ንዓና እውን ስለ ዝጸልወና ንሕና እውን ሬላቲቭሊ ንሳቐየሉ ጉዳይ እዩ ማለት እዩ። ከመይ ዝመሰለ ሲቪል ዎር እዩ? ንምንታይ ኢና ሲቪል ዎር ንብሎ ዘለና እንድሕር ኢልና፣ እቶም ተሳተፍቲ ኢትዮጵያውያን ስለ ዝኾኑ ማለት እዩ። እዚ ኣነ ክገልጽ ከለኹ ሕጂ ናተይ ኣበሃህላ እዩ ማለት እዩ። ናይ ካልኦት ኣበሃህላ ዘይክኸውን ይኽእል እዩ። ኣነ ግን ሚዛነይ ሲቪል ዎር ናይ ኢትዮጵያ እየ ዝብሎ፣ ዋላ ተሳታፍነት ናይ ኤርትራ ኢንተርቨንሽን እንተለዎ እውን ከምኡ ገይረ እየ ዝግምቶ። ምኽንያቱ ከምኡ ከብል ዝኽእል ምኽንያት ስለ ዘለኒ ማለት እዩ። እቲ ባህርያት ናይቲ ውግእ ናይ መለኽቲ ስርዓታት ውግእ ኢለ እየ፣ ቅድሚ ሕጂ እውን ገሊፀ እየ። እዚኣቶም ሓደ ኮኑ ሰለስተ ኮኑ ኢለ ኣቐሚጦም እየ። ተደልዮም ክዕረቑ ይኽእሉ፣ ተደልዮም ፋሕፋሕ ክብሉ ይኽእሉ። ዘይሮም ዘይሮም ግን ነቲ ስርዓት፣ ነቲ ህዝቢ ዝብድል ነገራት፣ ነቲ ህዝቢ ዘብርስ ነገራት፣ ህይወትን ንብረትን ዘብርስ ነገራት ዝገብሩ እዮም ማለት እዩ። ብዛዕባ ነብሶም ጥራይ ዝግድሶም እምበር ብዛዕባ ህዝቢ ዘይግድሶም እዮም እምበር ኣብዚ ዘሎናዮ እዋን ሕጂ ከምዚ ዝኣመሰለ ነገር ክመፅእ ኢልካ ትግምቶ ነገር ኣይነበረን። ብዝኾነ ኮይኑ ኣሎ ማለት እዩ። ባህሪ ናይ ዲክቴተርስ እምበኣር እንታይ ክንርኢ ከለና፣ nature of dictators and their network ክንርኢ ኢና ማለት እዩ። እንታይ እቲ ስልጣን ናቶም እንድሕር ኢልና፣ ዳርጋ ብእንግሊዝኛ ፕሉቶክራሲ ክንብሎ ንኽእል ኢና። ምስ ኣውቶክራሲ ዝተኣሳሰር ክኸውን ይኽእል እዩ ማለት እዩ። እዚ እንታይ እዩ? ናይ ሃብታማት፣ ናይ ሰብ ገንዘብ ስልጣን፣ ከምኡ ድማ ናይ ኖቢሊቲ ምስኡ ክተሓሓዝ ዝኽእል ባዕሎም ዝመረፅዎም ኣካላት የቐምጡ ማለት እዩ። እዚ ዋላ ኣብ ንግስና ናይ ሃይለ ስላሴ እውን ነይሩ፣ ዋላ ኣብ ካልኦት ሰበ ስልጣናት ኣብ ኣፍሪቃ ዘለዉ እውን ኣሎ ማለት እዩ። ባዕሎም ሰሌክት ዝገብርዎም እቶም ኣብ ስልጣን ዝመፁ ዲክቴተርስ ብንጉሳዊ ይኹን ዋላ በዚ ሕጂ ከምዚ ንሪኦ ዘለና ይኹን ንዕኦም ዝውክልዎም ኣካላት ኮፍ የብሉ ማለት እዩ። ኣብኡ ጥራይ ተሓፂሩ ዝተርፍ ዘይኮነ እውን እንደገና ናበይ ኤክስተንድ ክትገብር ይኽእል ማለት እዩ። እዚኣቶም ዘለኣለማውያን ገዛእቲ ኮይኖም ክኸዱ ዝደልዩ እንዲዮም። ኣብ ርእሲኡ ድማ ኔትወርክ ናቶም ናበይ ይኸይድ ማለት እዩ? ናብቲ ዝዓበየ ግሎባላዊ እንታይ ይበሃል ዓለም ለኻዊ ስልጣናት ይኸይድ ማለት እዩ። ብሪጅናል ኣቢሉ ብኡ ገይሩ ናብቲ ዓለም ለኻዊ ሓያላን መንግስታት ይተኣሳሰር ማለት እዩ። ስለዚ እዚኣቶም ክወርዱ ዘይደልዩ ካብ ስልጣን፣ መተካእትኦም እውን ሰሪሖም እዮም ዝኸዱ ኣብ መወዳእታ ማለት እዩ። እንተ ክሃድሙ ኮይኖም ይሃድሙ፣ እንተ ዘይሃድሙ ኮይኖም እውን መተካእትኦም ኩሉ ግዜ ገይሮም እዮም ነብሶም ከድሕንዋ ዝደልዩ። ስለዚ እዞም ንሪኦም ዘለና ኣብ ኢትዮጵያ ዘለዉ ሲቪል ዎር ዝገብሩ ዘለውን ንኤርትራ ዝለከሙን ሰለስቲኦም ኩላቶም ኣብ ከምዚ ዝኣመሰለ ኩነታት እዮም። ኔትወርኪንግ ናቶም ከዓኒ ብምብራቕ ይኹን ብምዕራብ ዝተኣሳሰር ይኸውን ማለት እዩ። እንታይ ይብልዎም ገሊኦም ሊቃውንቲ ምሁራት፣ ካብ ዝሰማዕኮ ብኣፍሪቃ ከም በዓል PLO ሉሙምባ ዝኣመሰሉ ክገልፅዎም ከለዉ፣ ክሳዕ ክሞቱ ዝደልዩ፣ ከምዚ ናይ ሙጋበ ዝረኣኹሞ፣ ክሳዕ ክመውት ዝደሊ ኣብቲ ስልጣን ኮፍ ክብል ዝደሊ፣ ካልኦት እውን ከምኡ ማለት እዩ። ከምዚ ናይ በዓል ኣልጀርያ ዝነበረ ፈጥፈጥ እንዳበለ ወረቐት ዝረክብ ገለ መለታት፣ ኩላቶም ከምኡ ዓይነት ጠባይ ስለ ዘለዎም they don't know መዓስ እዩ እቲ ምቹእ ግዜ፣ እቲ ጥዑም ግዜ ክወርድሉ ዝኽእሉ ከማን ኣይፈልጡን እዮም። ንዘለኣለም ነበርቲ ኮይኑ እዩ ዝስምዖም። እንታይ ይብል እዚ PLO ሉሙምባ? A good dancer must know when to leave the stage. ሓደ ንፉዕ ሳዕሳዕሲ ነታ መድረኽ መዓስ ከም ዝገድፋ ክፈልጥ ኣለዎ። እዚኣቶም ነቲ መድረኽ ናይ ስልጣን መዓስ ከም ዝገድፍዎ ኣይፈልጡን እዮም። ንዘለኣለም ዝነብሩ እዩ ዝመስሎም ማለት እዩ። እዚ ሕማም እዚ ስለ ዘለዎም ንስኻ ኢኻ ከተውርዶም ዘለካ፣ እቲ ተቓላሳይ ህዝቢ እዩ ከውርዶም ዘለዎ ማለት እዩ። ስለዚ ነዚ ዝፀመተ ቃልሲ ኢና ክንቃለስ ዝግባኣና ማለት እዩ። እዚ እቲ ባህሪ ናታቶም እዩ ማለት እዩ። ካልኣይ ባሻይ፣ ዕድል ክንህቦ ነታ ቀዳመይቲ ኣብ ምትርጓም መታን ከይበዝሖ። ኦኬ፣ ረሲዐዮ እሱ። ያ፣ ከዘኻኽረካ ኢለ እያ። እዚ ሓው ወዲ ባሻይ፣ ሶሪ። ደሓን፣ ደሓን፣ ከም الأخ ود باشاي بيقول، يعني، فعلا نحن حسي الليلة موضوعنا هو موضوع بتاعت التطورات اللي ماشي في منطقتنا وتأثيراته. يقول، والوضع بحسب تقديري وتقييمي، يقول هو حروب أهلية، بصرف النظر عن الجهات اللي قاعد تخوض الحروب يعني. وهم ثلاثة أطراف. والثلاثة أطراف هذول يعني أصلا الحروب اللي هم قاعدين يخوضوه هو أصلا لتدمير قوة الشعب وتدمير المنطقة بصفة عامة، يقول. وهو يقول، يعني، طبيعة الصراع اللي ماشي هو، يعني، بطبعهم هم ديكتاتوريين أو كمان ديكتاتوريين. وديل عندهم امتداداتهم في المنطقة ومن ثم حتى على مستوى الدولي يعني. ويقول يعني أن يعني الدكتاتور بطبعه يعني لا يعرف، يعني هو يعرف أنه عشان يستمر في السلطة، وإلا حتى في كلام يقول دي يعني كمثل جاب موغابي. موغابي كان حتى هو في أكثر من 80 سنة عمره، يعني هو داير يقود البلد يعني. فدي الطبيعة بتاع الدكتاتوريين، لا يهمهم عن مصلحة شعوبهم، ولكن هم دايرين يقودوا يعني هناي. ففي مثل يقول، أنا ما ذكرت الاسم، لكن أعتقد من ضمن البان أفريكانيزم ديل، يعني يقول في يعني مسؤول أفريقي قديم، أنا حسي ما استحضرت اسمه، لكن هو يقول لومومبا، لومومبا. لومومبا، أوكي، ثانك يو. لومومبا يقول لازم يعني قدام يعني الشخص اللي بيرقص كويس يعني عليه أن يعرف متى يترك المسرح يعني. فديل لكن لا يعرفون متين يتركوا السلطة، بل إنما هم دايرين السلطة لمدى حياته. يقول، أتمنى أكون ترجمت في المضمون الأخ ود باشاي. تمام، تمام. إيه والله، هذا المطلوب فعلا. يعني يمكن ما حتقدر تترجم كلمة بكلمة. المحتوى حق الموضوع إذا لخصته ممتاز، يعني عشان نمشي مع بعض كلنا. تفضل، أستاذ باشاي. وأنا واثق أنه ود باشاي ده يعرف شيء في اللغة العربية. ጽቡቕ፣ ጽቡቕ እዩ። ጥራይ እቲ ቀንዲ ቀንዲ ነገር ተረዳእካ፣ እቲ ፖይንትስ እንድሕር ቢልካዮ እኹል እዩ ንሱ። ኦኬ፣ ያ። ዋላ ሓንቲ ሽግር ኣይኮነን፣ ንሱ እኹል እዩ። ዳሕራይ ድማ ኣብቲ ሕቶን መልስን ክንበራራህ ስለ ዝኾንና ጸገም ኣይኮነን ማለት። ኦኬ፣ ጎ። እምበኣር እዚኣቶም ኩሎም እዚኣቶም ብጥቕልል ዝበለ ኦሊጋርክስ እንዲዮም ማለት ሲ ከዳዓት እዮም፣ ንህዝቦም ዝኸድዑ፣ ምስ ካልኦት ኣካላት ምዝማድ ዝሰልጦም። እዚኦም ብኻልእ ኣዘራርባ እውን እንታይ ይብሎም ማለት እዩ? ንሕና ብናትና ኣገላልፃ ክንሪኦም ከለና እንታይ ኢና ንገብር? ገሊኦም ክዛረቡ ከለዉ ከምኡ ዝኣመሰሉ ሊቃውንቲ እንታይ ይብሉ? "Look in the tree, forget in the forest" ይብሉ። ሕጂ እቲ ኔትወርክ ናቶም ክንሪኦ ኣለና። ንሓንቲ ገረብ ጥራይ ምርኣይ ዘይኮነሲ ነቲ ጫካ ክትርኢ ኣለካ ማለት እዩ። ሕጂ እቲ ጫካ ኣበይ ዘሎ ማለት እዩ? እቲ ንሶም ዝምእዘዝዎ ሓያላን መንግስታት ማለት እዩ። እቶም ሓያላን መንግስታት ብዘየገድስ ብምብራቕ ድዮም ዝመፁ ብምዕራብ ብዘየገድስ፣ ምስኦም ተኣሳሲሮም ናቶም ኣገልገልቲ ስለ ዝኾኑ በዚ ምኽንያት እዚ ኦሊጋርክስ ከዳዓት ይበሃሉ ማለት እዩ። ክፅሞቕ ከሎ እቲ ናቶም ነገር በጋ ዋላ እንደገና ሉሙምባ እውን ንዓኣቶም እንታይ ይብሎም? "To be independent in a dependent way" ማለት ሲ ነፃ ንክትከውን ሲ ሙርክሰኛ ኮንካ ነፃ ክትከውን ምድላይ ማለት እዩ። ሕጂ እንተ ደኣ እስኻ ተገዛእ ናይ ካልኦት ኮንካ ሲ ከመይ ጌርካ ነፃ ክትወፅእ ትኽእል? ስለዚ ኮንትራዲክተሪ ዝኾነ ነገር፣ ተጋራጨዊ ዝኾነ ነገር እዩ እቲ ኣተሓሳስባ ናቶም ማለት እዩ። ጉዙኣት ኮይኖም ሲ ነፃነት ኣለና ይብሉ ማለት እዩ። ከምዚ ንሕና ዘለና ኤርትራ ኣበይ ከም ዘለና ዋላ ሓንቲ ፍረ ነፃነት ዘይብልና ሲ ነፃ ኤርትራ ነፃ ኢና ዘለና ኢልና ንምካሕ ማለት እዩ። ስለዚ እዚ ነፃነት እዚ ጉዙእ ኮንካ ነፃነት ስለ ዘይበሃል እዚ ክቕየር ኣለዎ ባህላይ ማለት እዩ ንሱ። ንሕና እውን ልክዕ ከምኡ ጉዙኣት ኮይንና ነፃ ክንከውን ስለ ዘይንኽእል ካብቲ ንዓና ዝገዝኣና ሸነኻት ብቐረባ ይኹን ብርሑቕ ነፃ ክንከውን ይግብኣና ማለት እዩ። እዚ ኣብ ግምት ብምእታው እምበኣር defending sovereignty ልኡላውነት ምክልኻል ከመይ ጌርና እዚ እቲ በርኒንግ ኢሹ ዘሎ ሕጂ ንሰብ ፈላልዩ ዘሎ ማለት እዩ። ሕጂ ከመይ ጌርና ኢና ንሕና ንሃገርና ልኡላውነትና ክንከላኸል ንኽእል? እምበኣር ከመይ ጌርና ንከላኸል ከም ዘለና ሕጂ ብግቡእ ክንሪኦ ኣለና። እዚ ከዓ እንታይ እዩ? እቲ መቃቂሉና ዘሎ ነገር ኣብ ምንታይ ተመቃቂልና ኣለና ክንሪኦ ኣለና ማለት እዩ። ብትኽክል ሓደ ኢና እንዳበልና ክንከይድ ክንነበር ኣይንኽእልን ኢና። ባይቶ ዲና ክንገብር፣ ካልእ ነገር ዝምድና ዲና ክንገብር፣ ካልእ ዩናይትድ ፍሮንት ዲና ክንገብር፣ እዚ ዲና ክንገብር ሲ ተሓዋዊስና ስቕ ኢልና ተመቓቒልና ከለናስ ሓድነት ከም ዘለና ጌርና ክንከይድ ኣይንኽእል። ኩላህና ሓደ መንገዲ እዩ ዘለና ክንብል ኣይንኽእል። ስትራቴጂ ክህልወና ክእል እዩ ፎርማሊ፣ እሱ ከዓ ዲሞክራሲያዊ ስርዓት ምትካል ኣብ ሃገርና ማለት እዩ። እዚ ነገር እዚ ግን በብቃሕ ዝበለካ መንገዲ ብዝተፈላለየ መንገዲ እንድሕር ክትከይድ ኮንካ እቲ ቦታ ክብፃሕ ኣይከኣልን እዩ ማለት እዩ። ኦልሬዲ ትፈላለ ኣለኻ ማለት እዩ። ስለዚ እቲ መትከል ጥራይ ሒዝካ ነቲ መትከል ክትዕወተሉ ትኽእል ኣስካላ እንድሕር ዘይትፈልጥ ኮንካ ክትድይብ ኣይትኽእልን ኢኻ ናብቲ ዝደለኻዮ ቦታ ማለት እዩ። እምበኣር ኣብ ምንታይ ንርከብ ኣለና ሕጂ ንሕና? ክውንነትና ኮፍ ከነብሎ ኣለና። ምክንያቱ ክጅምር ከለኹ እንታይ ኢለ ነይረ? ነቲ ህልው ኩነታት ክመዝን ዘይክእል ክመርሕ ወይ ክምራሕ ኣይክእልን እዩ ኩሉ ሻዕ ዝብሎ ማለት እዩ። ብካልእ ኣዘራርባ ዓንተወይ እውን ተዛሪበዮ ነይረ ማለት እዩ። እምበኣር ፕሮ ወያኔ ዝኾንና ምስ ወያኔ ኮይንና ኢና ክንቃለስ ንኽእል። ነዞም ዲፋይን ዝገበርክዎም ኩሎም ዲክቴተራት እዮም፣ ኩሎም መለኽቲ እዮም። ሓደ ኮኑ ሰለስተ ኮኑ፣ ተደልዮም ዕረቑ፣ ተደልዮም ፋሕፋሕ ብሉ፣ ስክራምብል ፎር ፓወር ጥራሕ እዩ፣ ቅድድም ናይ ስልጣን እዩ ጥራሕ እቲ ምስጢር ናቶም እምበር ዋላ ሓንቲ። ሕጂ ምስ ወያኔ ኮይንና ንቃለስ ዝብል ኣካል ኣሎ። እዚ ቪቪድሊ ከም ስርዓት ክንሕዞ ዘለና ጉዳይ ማለት እዩ። ዝኾነ ነገር ይሓውስሉ ኣብ ውሽጡ፣ ንሃገረይ ዶ ንገለ ዶ ገለ ዶ ይሓውስሉ፣ ንሕና እዚ ሓደ ኣገባብ ቃልሲ ኮይኑ ኮፍ ኢሉ ኣሎ ማለት እዩ። እቲ ካልኣይ ኣገባብ ቃልሲ እንታይ እዩ? ፕሮ ኣዝመራ ኤንድ ኣዲስ፣ ምስ ስርዓት ኢሳያስን ምስ ስርዓት ኣምሓራን ኮንካ ማለት ኣብ ስልጣን ኣብ ኢትዮጵያ ዘሎ ናይ ኣብይ ማለት እዩ። ምስዚ ኮንካ ምቅላስ እውን እዚ ከዓ ብጭብጢ ክንዛረበሉ ኣለና። ዝኾነ ምክንያት ይሓውስሉ፣ ዳሕራይ ክንገብሮ ዶ ቀስ ኢልና ዶ ገለ ዶ ገለ ዝበሃል ነገር ይሓውስሉ ኣይሓውስሉ ብዘየገድስ ምስኡ ኮይኖም ጠጠው ኢሎም የብሉ ኣለዉ ማለት እዩ። ምስ ዲክቴተራት ኮይኖም ይሰርሑ ኣለዉ። ክልተ እዩ ማለት እዩ። እቲ ካሊእ ኢንዲፐንደንት ዝኾነ ድማ ፕሮ ኤሪትሪያን ፒፕል ኮይኑ ምስ ህዝበይ ኮይነን ምስ ሰራዊተይ ድማ ኮይነን ነቲ ሰራዊት ኣብ ግምት ብምእታው ናይ ለውጢ ሓይሊ እዩ ኢሉ ኣብ ግምት ብምእታው ክንቅይሮ ናይ ቃልሲ ጉዳይ እዩ። ከይፈተወ ላዕልን ታሕትን ዝብል ዘሎ ኣብ ደድልዮ ዝኣቱ ዘሎ ሰራዊት ከም ምዃኑ መጠን መተዓየዪ ናይ ለውጢ ክገብሮ እየ ነቲ ሰራዊት እዚ። ህዝቢ ድማ ብጠቕላላ ህዝቢ ኤርትራ ድማ ኣበራቢረ ኣነ ከዓኒ ናይ ምምራሕ ግደ ተፃዊተ ናይ ትምህርቲ ግዜ ናይ ትምህርቲ ናይ ምንቕቓሕ ግዜ እንታይ ግደ ተፃዊተ ለውጢ ከምፅእ እየ ዝብል ካብ ውሽጢ ሃገር ምስ ምትሕብባር ምስ ውሽጢ ሃገር ዘሎ ዝከኣለኒ ክገብር እየ ዝብል ማለት እዩ። ካልእ ራብዓይ ከ እንታይ ኣሎ? ናብ ዝኸዶ ጠፊእዎ ማለት እዩ። ወይ ባውንስ ዝገብር ሓንሳእ ናብቲኦም የብል፣ ሓንሳእ ናብቲኦም የብል፣ ሓንሳእ ናብቲኦም የብል፣ ወይ ድማ ዓቕሉ ፀቢብዎ ስቕ ይብል ማለት እዩ። እዚ ራብዓይ ሸነኽ እዩ ማለት እዩ። ኣብ ከምዚ ዝኣመሰለ ኩነታት ንርከብ ኣለና ማለት እዩ። ኩላህና ሕጂ እንድሕሪ ከድና ርኢናዮ ብወገን እቶም ምስ ወያኔ ኮይንና ንቃለስ ዝብሉ ንባዕሎም እውን ጥዕና ዘለዎ ህይወት የብሎም። ላዕልን ታሕትን እዮም ዝብሉ፣ ሕውስዋስ ዘረባ ክዛረቡ እውን ትሰምዖም ማለት እዩ። ገሊኦም ማዕረ ሕጂ ሪሰንትሊ እንድሕሪ ገለ ትከታተልዎ ኣለኹም እቲ ሜድያታት ገለ መታት ከማን ዳርጋ ገሊኦም ሲ እቲ ሰራዊት መሳርሒ ናትና ክብሉ እውን ጀሚሮም ማለት እዩ። እዚ ዓይነት በጨቕታታት እውን ወፆም ማለት እዩ። እዚ within the context ንሳቶም ዝብሎ ብምሉእ ምስ ወያኔ ኮይነ እየ ድቃለስ ዝብሎስ እዚ እውን ሕውስ የብሉሉ ማለት እዩ። እዚ እንታይ ማለት እዩ? እታ ነብሶም ኣይረግአትን፣ ኣይዕግቦምን ኣሎ። ግን ከዓ ካብኡ ሪፍሬን ገይሮም ክወፁ ትብዓት ኣይረኸቡን። ኣብኡ ኮይኖም ክቃለሱ ድማ ኣይዕግቦምን ኣሎ ማለት እዩ። እዚ ተሓቂኑ ተሓቋቂኑ ሕጂ ካልእ ነገር ክወልድ እዩ ማለት እዩ። ዋላ እውን ኣብቲ ካልእ ናይ ውድባትና ነገራት እንድሕር ርኢና ድማ the same thing ክሕቆን ኣብኡ ትሪኦ ማለት እዩ። ብሓደ ኣለና ዝብል ኮንሰፕት ተሸኪምካ ብሓደ ዘየለኻ ከለኻ ኣብኡ ክትዋፀፅ እዚ ኩሉ ግዜ ከተጥፍእ ትኽእል ማለት እዩ። We don't have time። ሕጂ ንሕና ልዕሊ 30 ዓመት ልዕሊ 40 ዓመት ኣብ ከምዚ ዝኾነ ኩነታት ሓደ ኣለና እንዳበልና ክንከይድ ንሕልናና ዝወቕሰና ነገራት እንዳገበርና ክንቃለስ ግዜ የብልናን፣ ትርጉም እውን የብሉን ማለት እዩ። ስለዚ ካብዚ መፃወድያ እዚ ክንወፅእ ኣለና። እዚኦም እዮም እቶም ኮፍ ኢሎም ዘለዉ ኣብ ቅድሜና ንሃለዋትና ክገልፁ ዝኽእሉ ማለት እዩ። ኣብዚ እተን ውድባት እንታዎት እዮም እዞም በዓል መን እዮም ምትእኻባት ዘለዉ፣ መን እዮም መፂኦም ዘለዉ ሓደሽቲ፣ እንታይ እዮም እቶም ካልኦት ኣካላት ድዮም ዋላ ካልኦት ባይቶታት ድዮም ዋላ ገለ ድዮም ሓደ ሓደ ኢልና ንዓኦም ምምዛን መጥፍእ ግዜ ስለ ዝኾነ ከም ሕቶ እንተ ደኣ መፂኡ ከም ገለ ኢሉ ንዕኡ ዝግብኦ መልሲ ክንህቦ ንኽእል ኢና። እዚ ናምበር 2 እዩ። ስለዚ ክትትርጉማ ትኽእል ኢኻ ማለት እዩ። ብዙሕ ከምቲ ኣነ ዘግፋሕክዎ ከየግፋሕካ ነቲ ቀንዲ ቀንዲ ነገር እንድሕር ተዛሪብካ እኹል እዩ። ችግር የለን። ኦኬ። الأخ ወዲ ባሻይ ذكر أنه نحن أصلا كإريتريين بعد تحرير إريتريا يعني أصبحنا في إشكالية، لأنه يعني النظام في إريتريا تربع يعني في العرش في إريتريا، فلذلك يعني شعبنا أصبح في مأزق. لكن لو رأينا التطورات الأخيرة، يعني الوضع الإريتري بالذات أصبح مقسوم على نفسه نتيجة للحروب الأهلية اللي ذكرناه سابقا، يعني في إثيوبيا. هنا الناس اختلفت. المجموعة الأولى يعني أصبحت الناس تتحالف مع ويانة. الطرف الثاني أصبحت الناس تتحالف مع إسياس وأبي أحمد. أما الطرف الثالث فواقف مع الجيش الإريتري، والطرف ده يعتبر أنه الجيش الإريتري هو جزء لا يتجزأ، زيه وزي الشعب الإريتري، يعني هو عنده معاناة يعني من النظام. فمن خلال التوعية ممكن هذا الطرف ممكن ينحاز إلى قضية الشعب، ويكون عنده دور إيجابي في تخليص أو نهاية النظام، ويكون عنده دور في تغيير النظام في إريتريا. في الطرف الرابع اللي هو ما بين، يعني ما عندوش موقف محدد، في النص ضايع يعني. فده الواقع اللي نحن عايشينه. فلذلك لابد من أن نحن أن نعترف أنه في هناك خلافات، والخلافات دي هي خلافات جوهرية، ولا بد من معرفة مواقف كل طرف، وعلى ضوءه يعني ممكن الناس تقدر تتعامل. يقول يعني، تفضل ወዲ ባሻይ። ኦኬ፣ እታ ኣነ ኤምፋሲስ ሕጂ ክገብራ ዘለኒ ሓንቲ እታ ምርጫ፣ ኣነን ከማይ ዝኣመሰሉን ዝመርፅዎ ኣገባብ ቃልሲ እንታይ እያ እሳ? ንልኡላውነት ምእንትን ከነስምረላ ንዓ፣ ንልኡላውነት ክትከላኸለሉ ትኽእል እንታይ እንተመረፅካ እዩ? ዴሞክራሲያዊት ኤርትራ፣ ዴሞክራሲያዊ ስርዓት ተኺልካ ኣብ ኤርትራ፣ ብሕጋውነት መንገዲ ከድካ፣ ምእዙዝ ናይ ሕግታትካ ኮንካ፣ ንዲክቴተር ኣፍሪስካ ዲኻ ንልኡላውነት ዝያዳ ክትከላኸል ትኽእል፣ ዋላ ኣብ ትሕቲ ዲክቴተር ኮንካ ኢኻ ዝብል ሕቶ ንምምላሽ ዝኣክል እዩ። እቲ እታ ኢንዲፐንደንት ኮንካ ምስ ህዝብኻ ተራኺብካን ምስ ሰራዊትካን ኣነቓቒሕካ ትብል ዘላ። ምኽንያቱ እቲ ተመክሮ ናይ ዲክቴተርሽፕ ንልኡላውነት ክሳዕ ክንደይ ከም ዝሃስዮ ርኢናዮ ኣለና። ኣብቲ ዝርዝር፣ ኣብቲ ኩሉ ሻዕ ንብሎ ግዜ መወድእ ስለ ዝኾነ፣ ከምዚ ኢሉ እቲ ስርዓት፣ ከምዚ ኢሉ ተዛሪቡ፣ ገለ እዩ። ከም ኢትዮጵያዊ ግን ኣነ ፈልጦ ማለት እዩ። ምኽንያቱ ዴክሌር ስለ ዝገበረ ማለት እዩ። ስለዚ ሓደ ዲክቴተር፣ ግደፎ ዴክሌር ዝገበረ ካልእ መንነት ዝወሰደ ዘይኮነሲ፣ ካልእ ኢትዮጵያውነቱ ዴክሌር ዝገበረ ዘይኮነሲ፣ ዋላ እውን ንኤርትራ ዝከላኸል ዲክቴተር ኮይኑ፣ ዝያዳ ንልኡላውነት ሃገርካ ክትከላኸል እንተኾይኑ ኮንካ፣ ዴሞክራሲያዊ ስርዓት እንድሕር ተኺልካ እዩ። ንኤርትራ ዶባታ ይኹን፣ ባሕራ ይኹን፣ ሃብታ ይኹን፣ ኩሉ ሸነኻታ ክንከላኸለላ ንኽእል እንተ ደኣ ነቲ ዘለና ሕማም ርእሲ ናይ ዓድና ኣግዒዝናዮ ጥራይ። እንድሕር ክንቅይሮ ክኢልና ብዝከኣለና መንገዲ ማለት እዩ። እዚ እንድሕር ኮይኑ ልኡላውነት ናይ ኤርትራ ተኸቢሩ ይነብር፣ ብሰላም ከዓ ምስ ካልኦት ክንነብር ንኽእል። ንኻልኦት እውን ኣደንጊፆምና ድዮም፣ ስጋና ኮይኖም ድዮም፣ ዋትኤቨር፣ ጎረባብትና ኮይኖም ድዮም፣ ገለ ድዮም ኮይኖም ክንጠቕሞም ንኽእል ዲክቴተርያዊ ስርዓት እንድሕር ኣለና ኣይኮንና። ዴሞክራሲያዊ ስርዓት እንድሕር ክንተክል ክኢልና ኢና። ምስኡ ከይዱ ተጠቓሊሉ ዝኸይድ ከዓ ኩሉ ሻዕ ንብሎ ስለ ዝኾነ ንምጥቕላል ንምብርሃ ዝኣክል እየ ማለት እዩ። እቲ ናትና ቀደምትነት እንድሕር ፈሊጥና ማለት እዩ። ምድሪ ቤትና እንድሕር ኮስቲርና ጥራሕ ኢና ንሕና ንኻልኦት ክንጠቕሞም ንኽእል። እዚኣ ንዓ መጠቓለሊት ክትከውን ማለት እያ። ክትትርጉማ ትኽእል ኢኻ ኣብኡ ከላ። ኦኬ። الأخ ወዲ ባሻይ يقول أنه أهم شيء هو أنه كيف نحن نحافظ على استقلالية إريتريا يعني. وأنا ومن يشبهني في المواقف هو أنه كيف نحن يعني نوعي جماهيرنا وجيشنا بحيث يكون عنده دور في تغيير النظام. وهو أصلًا نحن لازم نعترف أنه وجود النظام بحد ذاته هو خطر على استقلالية إريتريا ذاتها، يعني على الكيان الإريتري. فعشان كده يعني لابد من نحن نوعي أو نساهم بتوعية جماهيرنا وجيشنا عشان يكون عامل التغيير في إريتريا. ومن هذا المنطلق ممكن التغيير يقدر يجي بسهولة بيقول يعني. تفضل. ኦኬ፣ ታንክ ዩ። ብድሕሪኡ ክዛረቦ ዝደሊ ነገር እንታይ እዩ? ብዛዕባ ዘለናዮ ሃለዋት ማለት እዩ። ኣክቲቭ ዝኾነ ሜድያታት፣ ናቱ ኳሊቲ ብዘየገድስ ኣክቲቭሊ ላዕልን ታሕትን ዝብል ሜድያታት ኣለና ማለት እዩ። እቲ ናቱ ኳሊቲ ግን ምናልባት ክምዘን ዘለዎ ነገራት እዩ ማለት እዩ። ፕሮፌሽናል ድዩ ዋላ ስቕ ኢሉ ናይ እንፅርፅሮት ድዩ ዋላ ናይ ህልኽ ድዩ፣ እዚ ብዘየገድስ እቲ ቃልሲ ኮይኑ ዘሎ ኣብዚ ግዳማዊ ዓለም ጥምጥም ብሜድያ እዩ ማለት እዩ። ሜድያ እቲ ሕምብርታዊ መካኒዝም ናይ ቃልሲ ከም ምዃኑ መጠን ንሕና እውን ክንጥቀመሉ ይግብኣና ማለት እዩ። እምበኣር ቫራይቲ ኦፍ ሜድያስ ኣሎ። እቲ ሮል ናተን ናይ ሜድያ እስከ ከመይ እንድሕር ክንብል ኮይና ናይ ብሓቂ ኣገዳሲ ኣድላይ ንህዝቢ መምሃሪ ቻነል መካኒዝም ንሱ እዩ። ስለዝኾነ ናይ ግድን እቲ ክቃለስ እየ ዝብል ኣካል ሜድያ ክህልዎ፣ ሜድይኡ ድማ ጥራይ ስቕ ኢሉ ንማለቱ ዘይኮነሲ ትምህርታዊ ዝኾነ ክስታይ ዝርግሐ ክገብር ዝኽእል፣ ንህዝቢ ከነቓቕሕ ዝኽእል ፕሪንስፕል ዝኾነን እቲ ፕሪንስፕል ናቱ ድማ ብተግባር ከዓ ክቃለሰሉ ከም ዘለዎን ማለት እዩ። ምክንያቱ ሞስት ኦፍ ዘ ታይም ፕሪንስፕል ጥራይ ትሕዝ እሞ ዳሕራይ መትከል ጥራይ ተሸኪምካ ኣብ ግብሪ ክትልውጠሉ ትኽእል መንገዲ እንድሕር ስኢንካ ንዘለኣለም ኣብኡ ጠጠው ኢልካ ክትነብር ትኽእል ኢኻ ማለት እዩ። እንታይ ዓይነት ሜድያታት ኣለውና ናብዚ? ሓደ ገሊኦም መብዛሕትኦም ኦፐን እዮም። ኦፐን ሜድያስ that are transparent to the public ኣለውና። እንታይ ማለት እዮም? ነቶም ዓንተወይ ዝበልክዎም መርገፆም ዘፍለጡ፣ ምስ ወያኔ ኮይና ኢና ንቃለስ ኢሎም ሆ ዝብሉ ሜድያታት ኣለውና። ብኡ ጌርና ኢና ነስልጦ ጉዳይና ዝብሉ፣ ከምኡ ድማ ምስ ስርዓት ኣስመራ ኮይና ኢና፣ ዋላ ምስ ስርዓት ኣዲስ ኣበባ ኩሉ ጨሚርካ ብሓደ ላዕልን ታሕትን ይብሉ ስለ ዘለዉ ኮይና ኢና ንብል ዝብሉ፣ እዚ እውን ግሉፅ እዩ። ግሉፅ መርገፂ ዘለዎም እዮም እዚኦም ማለት እዩ። ምኽኒት ዝህብዎ ኣሎ። ኣነ እኮ ተቃዋማይ እየ ገለመለ፣ ሕጂ ግን ሃገርና ትጠፍእ ስለ ዘላ በቃ ክሳዕ ነቲ ስርዓት ኣስመራሲ ዳርጋ ኣናቶሚክ ኦርጋንስ ከማን ዝያዳ ናይ ኩላትና ከም ዘለዎ ገይሮም እዮም ዘቕርብዎ ማለት እዩ። ትበሃህላ ተረዲእኩም ትኾኑ ኢኹም። በዓል ክንድዚ በዓል ክንድዚ ኦርጋንስ ኢሎም ክሳዕ ክንድዚ ናይ ዓለም ጅግና ገይሮም ከማን ዘቕርብዎ ማለት እዩ። ስለዚ እንድሕሪ ንሱ ኮይኑ ከምኡ ዝዓይነቱ እንታይ ዝበሃሎም ስርዓት ኣስመራ ብኡ ዝነኣድ እንድሕር ኮይኑ ምስኡ ሓደ ኣለዉ ኢልካ ኢኻ ክትመዝኖም ትኽእል ማለት እዩ። ዝኾነ ይኹን ምኽንያት ዘቕርብዎ ሕጂ ስቕ ኢሉ ምኽንያታዊ እዩ ማለት እዩ፣ ትርጉም የብሉን። ነቲ ስርዓት ዕድሚኡ ኤክስተንድ ንክገብር ክናዋሕ ዕድል ዝህቡ ዘለዉ እዮም። እቲ ንሱ ዝጠልቦ ዝደልዮ ነገር ከዓኒ ከምኡ ጥራሕ ዕድሚኡ ከናውሕ እዩ ዝደሊ ዝኾነ ዲክቴተር። ዕድሚኡ መናውሒ ድማ እንታይ እዩ ደምፅእ? ኩናታት የምፅእ። ስለዚ እዚ ንርኢ ኣለና ማለት እዩ። ገሊኡ ሜድያታት፣ እቲ ካልኣይ ሜድያ። ካልእ ሜድያታት ክሳብ ሕጂ ገለገለ ተሓቢኦም ማለት ቢሃይንድ ዘ ስክሪን ኮይኖም ላዕልን ታሕትን ድብሉ ፀኒሖም እዮም። ሕጂ ግን ዳርጋ ዋላ ቢሃይንድ ዘ ስክሪን ይኹኑ እምበር መርገፆም ተፈሊጡ ኣሎ። ብናተይ ወገን ዳርጋ ወጊኖም እዮም፣ ወይ ምስ ወያኔ ኣለዉ ወይ ከዓ ምስ ስርዓት ኣስመራን ስርዓት ኣዲስ ኣበባን ኣለዉ ማለት እዩ። ክሳብ ሕጂ ግን ኣታ ወፃእ ዝኾነ ዘረባታት እንዳገበሩ ንህዝቢ ከደናግሩ ፀኒሖም እዮም። ኖ ሞር፣ ሕጂ የለን። ከምኡ ፍሉጥ እዩ ብወገነይ። ኣይ ኖው ዳርጋ ኤቭሪ ሜድያ ኣነ ክፈልጥ ክኢለ ኣለኹ ማለት እዩ። ሆፕፉሊ ንስኻትኩም እውን ናይ ሜድያ እንታይ ይገብር፣ እንታይ ሽጣራ ጥቀም፣ ከመይ ገይሩ ሰርሕ፣ ለይትን መዓልትን ካባይ ንላዕሊ ኣብቲ ጉዳይ ስለ ዘለኹም ይጠፍኣኩም እዩ ወይ ኣይተለልዮን ኢኹም ኣይብልን እየ ማለት እዩ። ሳልሳይ እንታይ እዩ? እቲ ሽግር እቲ ሳልሳይ ከዓ እንታይ እዩ? እቲ ሜድያ ድማ ንሪኦ ዘለና ብኢትዮጵያ ድመፅእ ይኹን ዋላ ብውሽጢ ኢትዮጵያ ድመፅእ ዋላ በዚ ዝኸይድ ይኹን ኩሉ ክንሪኦ ከለና እንታይ ክሬዲቢሊቲ የብሉን ማለት እዩ። ጉዳይ ክሬዲቢሊቲ ከዓ ክንርኢ ኣለና። ምክንያቱ ብፌክ ኒውስ ልብና ጠፊእና ስለ ዘሎ እቲ ሜድያታት መብዛሕትኡ ድማ እዚ ሽግር እዚ ኣለዎ ማለት እዩ። ዋላ ብኢትዮጵያ ዘሎ ዋላ ብሸነኽ ወያነ ዝድግፍ ይኹን ብስርዓት ኣስመራ ዝድግፍ ይኹን በቲ ማእከላይ መንግስቲ ናይ ኢትዮጵያ ዝድግፍ ይኹን እዚ ኩሉ ክንድዚ እዩ ክትብሎ ዘይትኽእል ፖሉሽን ናይ ፌክ ኒውስ መዓት እዩ ዘሎ ማለት እዩ። ስለዚ ንሕና ጥንቁቓት ክንከውን ኣለና። ንዕኡ ክንመዝን ከለና ብጣዕሚ ክንጥንቀቕ ኣለና ማለት እዩ። ስለዚ እዚ እዩ እቲ ጉዳይ ሜድያ ዘለናዮ ሃለዋት ማለት እዩ። እሞ ንሕና ከም ኦልተርናቲቭ ከ እንታይ ንገብር? ካልእ ኣዘራርባ እንታይ ማለት እየ? ኣነ ዝኣምነሉ ሲ እንታይ ንገብር ሕጂ? ብሓቂ ትራንስፓረንት ዝኾነ ኦፐን ዝኾነ ዕላምኡ ተግባራቱ ብምሉኡ ብግልፅነት ንህዝቢ ክምህርን መልእኽቱ ከመሓላልፍን ዝኽእል ሜድያ ኳሊቴቲቭሊ ዲፈረንት ኣብ ሓቅነት ዝተፀግዐ ምግናን ብዘይብሉ መንገዲ ዝከኣሎ መጠን ዘዘውትር ክኸውን ኣለዎ በሃላይ ማለት እዩ። ንሱ ክህልወና ኩላትና ክንፅዕር ኣለና ከዓ ይብል። እተን ዘለዎ ተቃወምቲ ናይ ኣለዋና ንብለን ኩለን ከምኡ ዝኣመሰለ ሜድያታት ኳሊቲ ዘለዎ ሜድያ ናብ ሓቅነት ተፀግዐ ክገብራ ክስታይ ይገብር፣ ፕሮቮክ ይገብር፣ የለዓዕል ማለት እዩ። ኦኬ፣ ትርጉማ ትኽእል ኢኻ። Okay, thank you. الأخ ود باشا يقول أنه مسألة، يعني، نحن ذكرنا أنه فعلا في انقسام في داخل المجتمع الإريتري، وكل جهة فعلا عندها إعلام، يعني، الإعلام اليوم والتواصل الاجتماعي، كل جهة فعلا قاعد يحاول، يعني، يطرح رأيه، وبالذات الإعلام اليوم، يعني، بقى واضح، يعني، أنت اليوم ممكن تقدر تعرف من خلال الإعلام اللي ماشي موقف بتاعت أي جهة متجه إلى وين، يعني، هل هو متجه مع النظام ولا متجه مع وياني، يعني، أو متجه، يعني، اللي الطرف أو الطريق الثالث اللي هو، يعني، طريق مستقل اللي يدافع عن إريتريا والجيش الإريتري والشعب الإريتري، يعني. فعشان كده اليوم فعلا الإعلام، يعني، بقى، يعني، ما فيهوش شفافية، واليوم ما تقدر، يعني، تصدق الإعلام اللي بينشر من الناس اللي يساندوا النظام ولا من النظام، الجهة اللي تساند وياني، يعني. أما نحن، يعني، علينا أن يكون عندنا إعلام اللي عنده شفافية واللي عنده مصداقية، يعني. وده هو المطلوب حسي في الفترة دي. ونحن، يعني، الإعلام هو أداة مهم، يعني، لأي جهة سياسية، فلذلك لابد من التركيز في الإعلام لشرح آرائنا ومواقفنا، وكما ذكرت، بشفافية ووضوح وموضوعية برضو أيضا يقول، يعني. وشكرا، تفضل. ኦኬ፣ ሕጂ ነዚኣ ድማ ከምቲ ክንከዶ ዝፀናሕና ኮንሲስተንት ምእንቲ ክንከውን ንምጥቕላል ዝኣክል እቲ ኤምፋሲስ ክንገብረሉ ዘለና ፀቢቕና ክነስተብህለሉ ዘለና ሜድያ እንታይ እዩ? እቶም ሓደ ዓይነት ድመሳሰል ኣገባብ ቃልሲ ንጥቀም ከምቲ ኣቐዲመ ዝገለፅክዎ እንድሕር ኢልና ዲፈረንት ሜድያታት ማለት ከምቲ ብዝሒ ፓርትታት ዘሎ፣ ብዝሒ ውድባት ዘሎ፣ ብዝሒ ሜድያታት ከዓ ክህሉ ኣለዎ። ንሱ እቲ ዲሞክራሲያዊ መሰል ማለት ኣገባብ ቃልሲ ማለት ተወዳዳሪ ክኸውን ናይ ግድን እዩ። ተመሳሰልቲ፣ ኣብዚ ዘለናዮ ቃልሲ ሕጂ ተመሳሰልቲ ሜድያታት እንድሕር ኣለዉ ከምቲ ተመሳሰልቲ ውድባትን ውልቀ ሰባትን ዋትኤቨር ብሓባር ኮይኖም ክቃለሱ ዝደልዩ ዝፅዕሩን ከምኡ ከዓ እተን ሜድያታት ድማ ተሓባቢረን ክሰርሓ ኣለወን። ሲንክሮናይዝድ ብዝኾነ መንገዲ ይገጥሙናን ቁልቁል ኣፍና ኣይደፍኡናን ስለ ዘለዉ ንሕና ንዑ ፎልሲፋይ ክንገብር ነቲ ንዓና ዝሃርም መናፍሕ ናይ ዜናታት ክንገጥሞ ክንበቅዕ እንድሕር ኮይንና እቲ ናትና ሜድያታት ድማ ብሓባር ክሰርሕ ክበዝሕ እኳ እንተኸኣለ እቲ ዝፍንዎ ዜና ግን ተመሳሳልን ተሓጋጋዝን ክኸውን ኣለዎ፣ ተመላላእን ክኸውን ኣለዎ ንሱ ማለት እዩ። ስለዚ ኣብ ሓደ ሜድያ ተዛሪበ ኣነ እቲ ካልእ ሜድያ ከዓ ክዛረብ ከሎ ልክዕ ንዑ ድመሳሰል እንድሕር ቢልዎ ነቲ ዝሃርመና ነጥብታት ክሃርም ይኽእል ማለት እዩ። ብሓጭንግራሕ ዝበለ በቢኢደወነኑ ሲንክሮናይዝ ዘይኮነ እንድሕር ድኸይድ ኮይኑ ግን ናይ ሓባር ተዋስኦ ክዋሳእ ስለ ዘይክእል ኣድማዒ ክኸውን ኣይክእልን እዩ ማለት እዩ። ስለዚ እቲ ክህልወና ዝኽእል ሜድያታት እሱ ካብ ኮነ እቲ ናይ መካኒዝም ናይ መቃለሲ ሕጂ ኣብዚ እዋን እዚ ናይ ግድነት ክተኣሳሰር ከም ዘለዎ ክንገብር ኣለና። ትዝክሩ እንድሕር ኮንኩም ብሃንደበት እዩ ቡም ኢሉ መፅዩ ሲ ከም ደየለና ገይሩና እቲ ፕሮ ወያኔ ዝኾነ ሸነኻት እንድሕር ርኢኹም። ሕጂ we have to be open። ኣነ ኦፐን ኮንካ ምዝራብ ንዓይ ገሪሙኒ እዩ ሽዑ ማለት እዩ። ከም ስራሕ ርኢ ተበልካ ሲ ካቴናቶ በቃ ኩሉ ሲ ተተሓሒዙ በቃ ምፅእ ኢሎም ሲ እቲ ሓደ ዘብጠካ፣ እቲ ሓደ ዘብጠካ፣ እቲ ሓደ ዘብጠካ ኩላ ካላስ ምስ ወያኔ ኮይንና ንቃለስ ዝብል ንበይኑ ዓይነት ኮይኑ ማለት እዩ። በቲ ካልእ ሸነኽ ድማ ሕጂ ቀስ ኢሉ እዩ መፂኡ እሱ ድሕሪኡ ማለት እዩ። እቲኣቶም ነዊሕ ግዜ ስለ ዝተቃለስሉ ንዓና ሃንደበት ኮይኑና፣ ንሶም ግን ነዊሕ ተቃሊሶምሉ ማለት እዩ። በቲ ሓደ ድማ ሕጂ ገልጠምጠም ዝብሉ ድማ the same ከምኡ ሕጂ ነቲ ምስ ስርዓት ኣስመራ ኮንካ ምቅላስ ከም ሃገር ምድሓን ገይሮም ወሲዶም ድማ ድርካቦም ከዓ እሳቶም ልክዕ ከምኡ ገብሩ ኣለዉ ማለት እዩ። ስለዚ እዚ ኣነ ዝብሎ ዘለኹ ሎሚ ክብሎ ክሳብ ዝፈተንኩ ድማ ብምልኡ ንዑ ዝውክል ሜድያታት ልክዕ ብከምኡ ደረጃ ዋላ እኳ ደንጉዩ ይበገስ እምበር ብከምኡ ደረጃ ሓቅነቱ ክገልፅ፣ ነብሱ ክከላኸል፣ ንሃገርነቱ ንህዝቡ ሓፍ ከብል፣ ንወተሃደራቱ ኣብ ጌጋ ጉዕዞ ይኸዱ እንተልዮም ክመልስ፣ ከበራብሮም፣ ግቡኡ ክገብር፣ ከም መካኒዝም ህዝብን ሰራዊትን ድማ ሲንክሮናይዝድ ብዝኾነ መንገዲ ክቃለስ ከም ዘለዎ ክንገብር ኣለና። እዚ ዕማም ናይዚ መስመር ኣነ ዝብሎ ዘለኹ ዝኽተሉ ኣካላት ክኸውን ኣለዎ ማለት እዩ። ክትትርጉሞ ትኽእል። ኦኬ። هو يقول بمناسبة التعدد في الإعلام هو مهم، يعني نحن نؤمن بتعدد الأحزاب وتعدد الجهات السياسية وكل شيء. بنفس الدرجة برضو يعني تعدد الإعلام، يعني الواحد لا يختلف، يعني هو مهم يعني، لكن يعني نحن حسي مواجهين من طرف الجهات الأخرى بطريقة موحدة، يعني في إعلام موجه ضدنا، ضد الاتجاه اللي نحن نمثله. فعشان كده نحن بالمقابل برضو علينا أن نوحد إعلام بتاعتنا لمواجهة الموقف يعني. وهو يقول في البداية ذاته نحن يعني بمناسبة الإعلام اللي بيأيد وياني كان مسيطر على الساحة الإعلامية، مع أنه حسي الأمور فيه قاعد يحصل فيه تغيير، لكن في البداية فعلا يعني الإعلام المؤيد لوياني كان نشط، وحتى كان استولى على الساحة الإعلامية، يعني ممكن الواحد يقدر يقول. لكن بخطوة خطوة يعني برضو في هناك حسي في تحسن، وبرضو يعني ده مطلوب مننا برضو، يعني عشان يكون عندنا إعلام موحد لمواجهة الموقف اللي موجود يعني، يقول يعني. تفضل ود باشا. ኦኬ፣ ታንክ ዩ። ጽቡቕ። ሕጂ ብዝከኣለኒ መጠን እንታይ እየ ዝገብር ዘለኹ፣ ነቲ ቅድሚ ሕጂ ኣብ ጽሑፍ ይኹን ኣብ ከምዚ ዝኣመሰለ ፕሬዘንቴሽን ዝበልክዎ ክደጋግሞ እደሊ ስለ ዘየለኹ፣ ብፍልይ ዝበለን ሳማራይዝን ብዝኾነ መንገዲ ከቕርብ እየ ዝፍትን ዘለኹ። እቲ ሕቶታት እንድሕር መፂኡ ግን ብድሕሪኡ ናብቲ ቅድሚ ሕጂ ዝበልናዮን ክበሃል ዘለዎን ከነስፍሖ ንኽእል ኢና ማለት እዩ። ሕጂ ኣብ መወዳእታ እምበኣር እንታይ እዩ እቲ ሶሉሽንስ፣ ብሳማራይዝ ብዝኾነ መንገዲ ድማ ከቕርቦ እየ። ክዛረቦ ፀኒሐ እቲ ክንገብሮ ዝግባኣና፣ ግን ብፅሙቕ ዝበለ እንታይ ክንገብር ኣለና ነዚ ዘሎ መድረኽ ብምምልካት ብምርኣይ ማለት እዩ። Standing for peace and avoiding intervention። እንታይ እዚ? ንሰላም ጠጠው ክንብል ኣለና። ንሰላም ጠጠው ኢልና ኢንተርቨንሽን ከዓ ክንኩንን ኣለና። ኣቮይድ ክንገብር ኣለና። ምክንያቱ እዚ ንምንታይ ኢና ከምኡ ንገብር? ጎዲኡና ስለ ሂስቶሪካሊ እንድሕሪ ፍላሽባክ ጌርና ናብ ታሪክ ተመልኪትና ጎዲኡና ስለ ዝኾነ፣ ተሞኪርናሉ ስለ ዝኾንና። ከምቲ ቅድሚ ሕጂ ኢለ ዝነበርኩ history is not only about the past፣ ከምቲ ሓዳሪ ዝበሎ ሂስቶሪያን ሊቅ፣ it's also about change ማለት እዩ። ታሪክ ተፅንዖ ለውጢ ንክትገብር ምእንቲ እዩ ማለት እዩ። ስለዚ ስቕ ኢልካ ጥራሕ ናይ ብቐዳማይ ናይ ቀደም እዩ ናይ ገለ ኢልካ ምግዳፍ ዘይኮነስ ንለውጢ ክጠቕመካ ምእንቲ ስለ ዝኾነ፣ ንሕና እምበኣር ክንገብር ንደሊ ሕጂ እንታይ ንሰላም ጠጠው ንብል፣ ኢንተርቨንሽን ከዓኒ ኣብ ታሪክ ስለ ዝረኣናዮ ለውጢ ንገብር ማለት እዩ። ኣይንደግሞ ንዕኡ ማለት እዩ። እዚ ሃስዩና እዩ ንልኡላውነትና። እዚ ሕጂ ተሃሲዎ ዘሎ ልኡላውነትና ኣብ ደይ ጉዳይና ምእታውን ገለ ላዕልን ታሕትን ዘበለና እቲ ታሪክና ዝሓለፍናዮ ጉጉይ ስለ ዝነበረ ማለት እዩ። ሓደ ካብኡ እሱ ብዓብዩ እንታይ እቲ ሕድሕድ ኩናታትን እቲ ኢንተርቨንሽን ናይ ካልኦት ኣካላት ኣብ ዓድኻ ኣምፂኻ ንህዝብኻ ምጉዳእን ንወከልቲ ናይ ህዝብኻ ንተቓለስቲ ናይ ህዝብኻ ምጉዳእን እዚ ሃሲዩና እዩ። ምክንያቱ ኣይፍለጦምን ይኸውን እቶም ዝገበርዎ፣ ግን እንድሕር ንሕና ኣንቢብናዮ ፅቡቅ ጌርና ኣብዚ ዘለናዮ ደረጃ ከም ንበፅሕ ካብ ዝገበረና ሓደ ነጥቢ፣ ረቑሓ ነጥቢ ንሱ እዩ ማለት እዩ። እቲ ግቡእ ዝነበረ ኣብ ጉዳይና ክንጥምት እዩ ዝግባኣና። That's why ኣብ ጉዳይና ንጠምት ንብል ዘለና ሕጂ ሂስቶሪካሊ ስለ ዝተጎዳእና ማለት እዩ። ኦኬ፣ ክትትርጉማ ትኽእል ኢኻ ከይትነውሕ። ኦኬ። أيوة، هو قال نحن حسي علينا أن نقف للسلام، نأيد السلام وننبذ الحرب، وبرضو يعني ننبذ برضو التدخل في شؤون الداخلية. يعني مسألة التدخل في شؤون الداخلية هذه بمناسبة يعني نحن عانينا منها منذ زمن بعيد، واليوم قاعدين نشوف نتائجه يعني. فعشان كده نحن عشان عانينا من التدخل في شؤون الداخلية بتاعتنا، وحسي برضو قاعد يحصل نفس الحكاية. فلذلك يعني وقوفنا مع السلام هو يعني كمبدأ، يعني كجهة يعني نناضل لأجل السلام، يعني هو دي هدفنا هو أصلا. والناحية الثانية ننبذ الحرب وتدخل في شؤون الداخلية، ننبذ عشان ما أي قوة تخش في مشاكلنا الداخلية، وبرضو لا نريد أن نتدخل في شؤون الداخلية للغير يعني. هذا هو ما قاله، وتفضل. ኦኬ። ብኻልእ ኣዘራርባ እንታይ ማለት እዩ? እቲ መውቀፍ ናትና፣ እቲ ናትና መርገፅ ፀረ ውግእ ኢና ማለት እዩ። ፀረ ውግእ ኢና። እዚ ዘሎ ሕጂ ዝኸይድ ዘሎ ውግእ እውን ጠጠው ክብል ኢና ንደልዮ። ምክንያቱ ህዝቢ ይውድእ ስለ ዘሎ፣ ህዝቢ ይበርስ ስለ ዘሎ፣ ንብረትን ህዝብን፣ I'm not interested ኣብቲ ዴፊኒሽን ናይ ጀኖሳይድ ድዩ ዋላ ኤትኒክ ክሊንሲንግ ድዩ እንታይ ደበደስ እንታይ ደበደስ፣ እቲ ንሪኦ ዘለና እኹል እዩ። ህዝቢ ይጠፍእ ኣሎ፣ ህዝቢ ይበርስ ኣሎ፣ ንብረት፣ ህይወት፣ ኩሉ ኢንተርናል ወላ ንግዳማዊ ዓለም ዲስፕሌስ ዝኸውን ኣሎ፣ ህዝቢ ፋሕብትን ኣትይዎ ኣሎ። እዚ ንዓና እኹል ከሎ ኣብ ዴፊኒሽን ንሕና ላዕልን ታሕትን ክንብል ኣይኮነን። እቲ ዴፊኒሽን ነቶም ዝምልከቶም ሳይንቲስትስ ንዖም ይመልከቶም። እቲ ኦርዲናሪ ፒፕል ግን ክርድኦ ዘለዎ እንታይ እዩ? እቲ ኮንሲኮንስስ ናይ ውግእ እንታይ ኮይኑ ንሪኦ ኣለና? ካብዚ ዝኸፍእ መረዳእታ ኤግዛምፕል እንታይ ኢኻ ከተምፅኣለይ? ጀኖሳይድ በሎ ዋላ ካልእ በሎ ገለ በሎ ካልእ ናይ ዴፊኒሽን ጉዳይ ናይ ካልኦት ዝምልከቶም ሰብ ሞያ ዝዛረብዎ እዩ። ኣብ ዩናይትድ ኔሽንስ ዘሎ ኣርቲክል ድዩ ዋላ ኣብ ካልእ ዘሎ ኣርቲክል ድዩ ዋላ መፅናዕታዊ ጉዳያት ዝብልዎ ድዩ? እዚ ካልእ ጉዳይ እዩ። ንዓና እኹል እዩ፣ በሪስና ኣለና፣ ሰብ ይበርስ ኣሎ ማለት እዩ። ስለዚ ንሕና እቲ ንሰላም ጠጠው ኢና ክንብል ከለና ነዚ ሕጂ ዘሎ ውግእ እውን ኣይንድግፎን ኢና፣ ጠጠው ክብል ከዓ ንደልዮ ማለት እዩ። ፈትዮም ድዮም ጠጠው ከብልዎ ከይፈተው ድዮም ጠጠው ከብልዎ ናቶም ጉዳይ ናቶም ባህርያት ኮይኑ፣ ንሕና ግን ብመትከል ይኹን ብተግባር ነዚ ነገር እዚ ንቃወሞ፣ ጠጠው ክብል ከዓ ንደልዮ። ብኡ ከዓ ኢና ንሕና ናይ ፒስ ፕሮቮካቲቭስ ንኸውን፣ ናይ ሰላም ተጣበቕቲ ንኸውን ማለት እዩ። ኤምፋሲስ ናታ ክትትርጉማ ትኽእል ኢኻ፣ እዛ ዝበልክዋ እያ ማለት እዩ። هو قال نحن أصلا ضد حرب، لأنه الحرب هو مدمر، ونحن عشان ناس أصحاب السلام، نحن يعني بنأيد السلام ونبذل مجهودات في الاتجاه ده يعني. أما يعني طبيعة الحرب، هل هو يعني الناس المختصين خلي يحددوا نوعية الحرب أو يعني خسارته هو ضد الإنسانية وغيره. في حاجات، في مصطلحات كثيرة أنا ما داير أخش فيه، ولكن نحن كمبدأ يعني ضد الحرب، ولازم يقف يعني الحرب اللي ماشي حسي حاليا في إثيوبيا. ده موقفنا هو، ونحن أصحاب السلام وضد الحرب يعني. تفضل. ስለዚ ክንቃለስ ከለና ንሕና ሕጂ እንታይ ኢና ማለት? Prepare a nation towards transition for peaceful coexistence with neighbors and beyond. ንሕና ሕጂ ንቃለሶ እንታይ እዩ? ሓደ ትራንዚሽን ክንፈጥር ንፒስፉል ኮኤግዚስተንስ። እዚ ስርዓት እዚ እንድሕሪ ቦትኡ ክንውግኖ ክኢልና እንታይ እዩ እቲ ናትና ጉዕዞ እንታይ እዩ ማለት እዩ? ንፒስፉል ምስ ጎረባብትና፣ ንሰላማዊ ጉርብትና ምስ ጎረባብትናን ኪንኡን ማለት እዩ። ክሳብ ዞናዊ ይኹን ዋላ ዓለም ለኻዊ ነገራት ብምሉኡ ንሕና ብፒስፉል ኮኤግዚስተንስ ክንነብር ኢና ንደሊ። እዚ እቲ ትራንዚሽን ናትና ክንዳለወሉ ዝግብኣና ማለት እዩ። ከተብላ ትኽእል ኢኻ፣ ከተትርጉማ ትኽእል ኢኻ። ኦኬ። نحن نعمل لمرحلة انتقالية سليمة، يعني عشان نحن يعني نجي للسلام لازم يكون عندنا مرحلة انتقالية، وعبره يعني عشان نحن ذاتنا نعيش بالسلام، وبرضو الآخرين اللي هم جيراننا برضو عشان يعيشوا بالسلام، نحن مطلوب أن يكون عندنا مرحلة انتقالية سليمة، أو مرحلة انتقالية للسلم يعني. تفضل. ኦኬ፣ ሕጂ ኣብዚ እቲ ምስጢር ክንሪኦ ዘለና እንታይ እዩ? ንብዙሕ ሰብ ትራንዚሽን እንታይ ይመስሎ ክውን? እታ ኣብዚኣ ክንፈልጣ ዘለና ምስጢር፣ ዓዲ ምስ ከድካስ ከመይ ጌርካ መሰጋገሪ ንዓመት ዶ ን2 ዓመት ዶ ንገለ ብዝብል ጥራሕ እዩ ዝርድኦ እቲ ህዝቢ። ክንርድኦ ዘለና ንሕና እቲ ኮንሰፕት ናይ ትራንዚሽን እንታይ እዩ? Every stage of development is a transition to the next. ገድሊ ኤርትራ ንባዕሉ፣ ሰውራ ኤርትራ ሓደ ትራንዚሽን እዩ ነይሩ፣ ነቲ ብድሕሪኡ ዝመፅእ ኣገባብ ቃልሲ ምዕባለ ማለት እዩ። ስለዚ ዝኾነ ነገር ሕጂ እውን ንሕና ኣብ ትራንዚሽን ኢና ዘለና። እንታይ ኢና ክንገብር? ነቲ ስርዓት ንክንቅይሮ። ስለዚ እንታይ ክንገብር ከም ዘለና ኣብዚ ትራንዚሽን ፔሪየድ እዚ ክንፈልጥ ኣለና። ስለዚ ንትራንዚሽን እውን ብግቡእ ክንርድኦ ኣለና እምበር መብዛሕትኡ ህዝቢ እንታይ እዩ ዝገብር? መዓት ወረቐት ይዝርዝር፣ ዳሕራይ ንዓመት ዶ ን2 ዓመት ከምዚ ንገብር፣ ቅዋም ክሳዕ ከምዚ ንገብር፣ ክሳዕ ከምዚ ንገብር፣ ብኸምኡ ጥራሕ ክንርድኦ የብልናን። ዝኾነ ይኹን ንቃለሶ ዘለና መድረኽ ናይቲ ብድሕሪኡ ዝመፅእ መድረኽ ትራንዚሽን እዩ። ብኸምዚ ክርድኣና ኣለዎ ማለት እዩ። ከምኡ እንድሕር ጌርና ኢና ንዲሞክራሲ ኤክሰርሳይዝ ንገብር። ከምዚ ብዙሓት ንዲሞክራሲ ከም ሆምወርክ ገይሮም ከቐምጥዎ ዝደልዩ ከምዚ ዓይነት ዝሕርቐና ኣነ የለን። ምክንያቱ ዲሞክራሲ ኤቭሪዴይ ኤክሰርሳይዝ ክትገብሮ ዘለካ እምበር ዳሕራይ ኣቐሚጥካ ኣፅኒዕካ ካብ ባኮ ውፅኢኻ ላዕለን ታሕትን ትብለሉ ነገር ኣይኮነን። እንድሕር ከምኡ ጌርካ ናብ ዲክቴተርሺፕ ኢኻ ትኣቱ። እንድሕር ኤቭሪዴይ ተጠቒምካሉ ግን ናብ ዴሞክራሲያዊ ስርዓት ምትካል ትኣቱ ዕድል፣ ዝዓበየ ዕድል ኣለካ ማለት እዩ። ምክንያቱ ትምህርቲ ከይተማሃርካ መምህር ክትከውን ስለ ዘይትኽእል ትመሃር ኣለኻ ማለት እዩ። ክትሰርሓሉ ከለኻ፣ ኣብ ሜዳ ከለኻ እንድሕር ሰሪሕካሉ፣ ኤቭሪዴይ ክትቃወም ከለኻ እንድሕር ሰሪሕካሉ፣ ከምዚ ሕጂ ዘለናዮ እንድሕር ሕጂ ንዕኡ ሳስፐንድ ጌርናዮ ወይ ከዓ ኣብ ገለ ክፀንሕ ጥራይ ንተዓወተሉ እምበር ኢልና ወተሃደራዊ ስጉምቲ ጥራይ ክንወስድ ንዑ ጥራይ እንድሕር ንጥምት ኮይንና ጥራይ ኢድና ኢና ገዛ ንኣቱ ማለት እዩ። ካልእ እውን ድብልዎ ኣሎ፣ ክሳብ ሕጅስ ይብልዎ። ኣቐዲሞም ዲሞክራሲ ዳሕራይ ኣበይ ከነርክበሉ፣ ዳሕራይ ነርክበሉ ኢሎም ከይኣኽሎም ሲ እንደገና ድማ ሕጂ ድማ ምሁር ክፍሊ ሲ ተፀቒጡ ኣብቲ ትሕቲ ገባራይ ይኸይድ ነይሩ። ምክንያቱስ ንኽንዕወት ሃገራዊ ናፅነት ምእንቲ። ኖ፣ ምሁር ክፍሊ ኣይትፀቕጦን ኢኻ። ብጨጓር ዳንጋ ጌርካ እንድሕር ኮንካ ትመርሖ ነቲ ምሁር ክፍሊ፣ እታ ውፅኢት እታ ዲክቴተርሺፕ እታ ረኺብናያ ዘለና ጉዳይ ማለት እዩ። ክሳብ ሕጂ ከምኡ ብልዎ ስለ ዘለዉ እዚ ክእረም ኣለዎ። ንሕና ምሁራት ግን ዎችዶግ ክንከውን ከ ኣለና ኩላትና። እቶም ተመራሕቲ ወሽዶግ ክንከውን ኣለና። ክእለዩ ከለዉ ተኣላይነት ስለ ዘሎ፣ ኤሊቲዝም ስለ ዘሎ፣ ከምኡ ዝኣመሰለ ዲፐንደንሲ ስለ ዘሎ፣ ተኣዘዝቲ ናይ ካልኦት፣ እዚ ኩሉ ነገራት ከይእለዩ ምእንቲ ግን ንሕና ኩሉ ግዜ እግሪ እግሮም ክንከናኸኖም ኣለና ማለት እዩ። ብካልእ ኣዘራርባ ማለት እዩ፣ ናብ ካልእ የማን ፀጋም ከይብሉ ማለት እዩ። ስለዚ እዚ እቲ ንሕና ክንገብሮ ዝግባኣና ትራንዚሽን ዝበሃል ነገር። الأخ ود باشا يقول أنه المرحلة الانتقالية هي يعني كل مرة مستمرة، يعني، ففي الثورة الإريترية كان، يعني، هو كان عنده مرحلة انتقالية لما بعده، يعني، وحسي برضو، يعني، عندما نقول المرحلة الانتقالية، يعني، لا يعني أنه هناك يقف، يعني، أصلًا في هناك ما وراه، فده موجود. الناحية الثانية، هو ذكر أنه، يعني، لابد من ممارسة الديمقراطية، يعني، يوميًا، وإلا إذا نحن قلنا المرحلة دي نتركها فيما بعد ممكن حنعملها، يعني، دي قد لا تكون لمصلحتنا. فلذلك، نحن من واجبنا أن نعرف أنه المرحلة الانتقالية هي باستمرار، هي مسألة، يعني، اللي تكون مستمرة هي، يعني. وده بعدين في أقاويل، يعني، أنه المثقفين، يعني، عشان الثورة تنجح، يعني، لابد من الفلاح يكون، يعني، يقدم التضحية، يعني، بمناسبة المسائل ده والأقوال هذا غير صحيح. نحن لابد من كلنا، حسب مقدرتنا وحسب إمكانياتنا أن نساهم في التغيير، يعني، بهذا المفهوم ممكن نحن نقدر نطور نفسنا، يقول، يعني. እዋ፣ ካልእ ከዓ ሓደ ነገር ንጋገዮ ነገራት ኣሎ። ኤርትራውያን ሓደ ኢና ዝብል ኣዘራርባ። We have to recognize our differences, embrace them፣ ከምቲ ሊቃውንቲ ዝብሎ፣ and defend ከዓ ንግበሮ፣ ነቲ ዲፈረንስ ናትና ዲፈንድ ንግበረሉ። ከምቲ ቅድሚ ሕጂ እውን ገሊፀ። እንታይ ማለት እዩ እዚ? ንሕና ኤርትራውያን ሓደ ኢና፣ ኣስላምና፣ ክስታንና፣ መታሕትና፣ ከበሳና፣ we are not ሓደ፣ we are different። ዲፈረንስና ክርዳኣና ኣለዎ። እንድሕር እስላማይ ኮይነ ኣነ ኣስላማይ እየ ማለት እዩ፣ ክርስትያን ኣይኮንኩን ማለት እዩ። This is a difference። እንድሕር ወዲ ከበሳ ኮይነ እሞ ካልእ ሬላቲቭሊ ፍልይ ዝበለ ባህልን ገለን ኣልዩኒ፣ ወዲ ከበሳ እየ ማለት እዩ። እንድሕር ወዲ መታሕት ኮይነ ከዓ ፍልይ ዝበለ ኣነባባር እንድሕር ኣለኒ ኮይኑ ፍልይ ዝበልኩ እየ ማለት እዩ። እዚ ዲፈረንስ እዩ ማለት እዩ። እንድሕሪ ዝኾነ ይኹን ዲፈረንስ ኣለና ኮይኑ ሪኮግናይዝ ክንገብሮ ኣለና እሞ ኤምብሬስ ንገብሮ፣ because it's ours። ናትና ስለ ዝኾነ ከዓ ንሓቕፎ። ግን ከ እንታይ ንገብሮ ከዓ? ዝኾነ ኣካል ክህሰ ከሎ ከዓ ንሕና ኤምፓቴቲክ ንኸውን። እንታይ ማለት እዩ? ከም ምስኡ ንሓዝን። ተረዲእካኒ ክትህሉ ተስፋ ገብር። ያ፣ الأخ ود باشا يقول، لازم نعترف أنه نحن عندنا خلاف، يعني، عندنا خلاف، مثلًا المسلم هو مسلم والمسيحي هو مسيحي، فلازم نؤمن ونعترف باختلافاتنا، ولكن، يعني، خلافنا هذا اعتراف هو، يعني، علينا أن نعترف، وإلا، مش عشان نوسع الهوة بيناتنا، يعني. فلذلك، لابد من معرفة اختلافاتنا وتنظيمها برضو، يعني، وتنظيم الخلافات، يعني. ያ፣ ጽቡቕ። ሕጂ እንታይ እዚ፣ ከምቲ ዘለና ዲፈረንስስ ድማ ኣፈታትሓ ግርጭትና ይኹን፣ ልምድናን ባህልናን ይኹን፣ ፍልልይ ስለ ዝገብር፣ ንሕና ከም ተቓለስቲ ሕጂ ንዕኡ ከነተዓርቕ ከም መካኒዝም ኮይንና ስለ ዝግባኣና፣ ከም መሳርሒ ኮይንና ስለ ዝግባኣና፣ እቲ ኣቦታትና ዝብልዎ ኣብ በቦታና፣ ኣብ ኣብ ምስልምና ሃይማኖትና ዝብልዎ ዝኽተልዎን ዝምስልዎን፣ እቶም ካልኦት ክርስትና እውን ዝብልዎን ዝምስልዎን፣ ደቂ መታሕት ድዮም ደቂ ከበሳን ዝብልዎን ዝምስልዎን፣ ብደረቑ ኣቦታትና ከም ዝበሉ እንዳበልና ሕጂ ክንጥቀመሉ ብምሉኡ ኣይግብኣናን እዩ። እቲ ዘድሊ ዘበለ ኩሉ ንጥቀመሉ፣ ነቲ ዘየድሊ ድማ ነመሓይሾ። ንኣብነት ኣቦታትና ጓል ሂቦም ይተዓረቑ ነይሮም ዝብል ኣሎ። ጓልን ጋርን ሂብካስ ነቲ ዝነበረ ባእሲ ተተዓረቕ ማለት እዩ። እሞ እዚ ኣብዚ ዘበን እዚ ከምኡ ጌርና ክንሰርሕ ንኽእል ዶ? ኣቦታትና ከምኡ ስለ ዝገብሩ ኣብቲ እዋንቲ ገብሩ ነይሮም፣ ከምኡ ይሰርሓሎም ነይሩ ማለት እዩ። ሕጂ ግን ጓል ኣንስተይቲ ሓንቲ ሓያል ናይ ማእቶት ኣካል ኣብ ዝኾነትሉ እዋን፣ ኣብ ዝተማህረትሉ እዋን፣ ናታ ኢንዲፐንደንስ ኣብ ትደልየሉ እዋን፣ ንዓ ሕጂ ከም ናይ መተዓረቒ መሳርያ ጌርና ክንሸጣን ክንልውጣን ንኽእል ዶ? ስለዚ ነቶም ምስላታት ከነምፅኦም ከለና ናይ ኣቦታትና ዝነበሩ ነቶም ዝሰርሑ ነስርሖም፣ ነቶም ደይሰርሑ ዝነበሩ ግን ንዓኣቶም ከዓኒ ዲስካርድ ዝኾኑ ኮይኖም ክውገኑ ዘለዎም ድሕር ኮይኖም ንውግኖም፣ ክትክኡ መተካእቶም ከዓ ነምፅኣሎም ማለት እዩ። ኣቦታትና ሓቲቶም ጓል መን ኢኻ ጓል መን ኢኺ እንዳበሉ ዘመርዓዕዉ እንድሕር ነይሮም፣ ጭዋዶ ባርያዶ ገለዶ እንዳበሉ እንድሕር ዘመራዕርዑ ነይሮም፣ ኣብዚ ዘበናዊት ዓለም ከ ንሕና ዲና ወነንቲ፣ ስድራ ቤት ዲና ወነንቲ? ከምኡ ክንገብር ከግብኣና ዶ? እዚ ቾይዝ ናይቶም ወሊድናዮም ዘለና ቆልዑ ከም ምዃኑ ኣብ ግምት የእቲና ድማ ነቲ ምስላ ናይ ኣቦታትና ከም ታሪክ ደኣ ንዝክሮ እምበር ከም ሕጂ መተዓየ ጌርና ክንጥቀመሉ ስለ ዘይግብኣና ኣብዚ ብጣዕሚ ጥንቁቓት ክንከውን ይግብኣና ማለት እዩ። ክንወርስ ከለና ናይ ኣቦታትና ጀጋኑ ነይሮም ኣቦታትና ክንብል ከለና በቲ ደረጃ ኣገባብ ማእቶት ዝነበረ ናቶም፣ በቲ ደረጃ ኣነባባር ናቶም ዝነበረ ዝዕቀን እዩ እምበር በዚ ሕጂ ዘለናዮ ምዕቡል ዓለም ዝዕቀን ክኸውን የብሉ። الأخ ود باشا يقول أنه صحيح، يعني أبهاتنا فعلا كان يحلوا مشاكلهم من خلال يعني حلول، تقديم حلول لمشاكلهم، لكن تلك الحلول برضو لا يعني أنه نحن ممكن نطبقه بحذافيره، يعني لأنه في البعض منه قد لا يمشي مع في هذه المرحلة. يعني على سبيل المثال قال لو حصل يعني مثلا مشاكل وحصل، يعني ممكن حصل يعني مشاكل وحصل وفاة بين قرية وقرية ولا قبيلة ولا قبيلة، يعني ممكن كان يحلوا من خلال تزاوج، يعني زمان يعني. فنحن حسي اليوم ما نقدر نحل المشكلة بنفس الطريقة، لأنه المرأة في تلك الفترة دورها وحقوقها واليوم مش واحد. يعني اليوم قد لا تقبل لك المرأة عشان يعني تبقى أداة لحلول بتاع مشاكلك، يعني لأنه في اليوم حقوق المرأة واضح، في منظمات، في قوانين، في حاجات كثيرة، حتى وعيها برضو، وعي المرأة برضو مش كما زمان يعني. فعشان كده دي ممكن قد لا يطبق اليوم. ثانيا يعني برضو يعني هو قال يعني ካልኣይቲ እንታይ ኢኻ ዝበልካያ ብዘካ እቲኣ ናይ መርዓ ካልኣይቲ? እታ ናይ ጭዋ ባርያ ገለ። أوكي، أوكي، يا. الناحية الثانية برضو يعني ما هناك كان في مسائل بتاعت فرق طبقي، زي طبقي تقدر تقول، ولا يعني من أسرة تقدر تقول له يعني نبلاء وغيرهم يعني. ده كان في خلاف في طبقي يعني. فده كان زمان يعني، لأنه المرأة، البنت، عشان لو أنت داير تتزوج، أهلك هم اللي يختاروا لك، يقولوا لك والله أسرة فلان هي معقول يعني، أسرة معقولة هي وكده، لكن أسرة علان هم مش نبلاء وكده. المسائل ده زمان اللي كان، اليوم ما نقدر نطبقه يعني بتلك الهناي، لأنه أنت ابنك ذاته قد لا يقبل لك يعني، لأنه هو حيختار والبت برضه حتختار بطريقتها. فلذلك علينا أن نعرف يعني الحاجات اللي ممكن نطبقه واللي يمشي مع مراحلنا، واللي ما يمشي في هذه المراحل. لازم نفرز ما بين المسائل اللي أبهاتنا كانوا يستخدموه واللي كانوا يطبقوه زمان، وإيش منه نقدر نطبقه اليوم. علينا أن نعرف المسائل ده يعني. يقول ودي له. إضافة فيما قلت الأخ محمد علي، هو بالذات يعني أثناء الزواج من ضمن الشروط الأساسية كانوا يستخدموها أصل وفصل العائلة. أيوة. فهذه كإضافة يعني بدل في الوقت الراهن إذا يكون في شباب يعني تبغى تزوج ابنك أو هو حب واحدة يبغى يتزوجها، ما حتقدر تمنعه وتقول له هذول أصلهم وفصلهم كذا. فلذلك يعني إحنا ممكن نأخذ أشياء نستفيد منها، وفي نفس الوقت الأشياء اللي كانوا يستخدموها في الفترة هذه قد لا تمشي معانا في الفترة دي. عشان كذا نختار إيش الأنسب وإيش اللي ممكن نتعلم منه. تفضل. Thank you. ኦኬ፣ ጽቡቕ። ካልእ ፍታሕ ክኾነና ዝኽእል፣ ማለት ኣእምሮና ከነስፍሖ ዝግባኣና ክንእርሞ ዘለና ነገር ኣብዚ ደንበ ተቃውሞና ዝኸይድ ኤርትራዊ ሱፐር ከም ምዃኑ መጠን ትምክሕቲ ማለት እዩ። ሾቪኒዝም፣ ሾቪኒዝም እዚ እንታይ እዩ? እዚ እንድሕር እንዳፀዓቐ ከይዱ እቲ ዝወልዶ ነገር ዲክታቶርያ እዩ ዝወልድ ማለት እዩ። ሕጂ ኤርትራዊ ሲ ካብ ካልኦት ከም ዝበልፅ ኣይደንቲቲ ናይ ኤርትራ ዝለዓለ ጌርካ ምቕራቡ፣ ሱፐሪዮሪቲ ኮምፕሌክስ፣ እዚ ሕማም እዩ። ከምኡ እውን ኢንፌሪዮሪቲ ኮምፕሌክስ፣ ንነብስኻ እውን ኣትሒትካ ምርኣይ፣ ትሕቲ ካልኦት ጌርካ ምርኣይ እውን ንባዕሉ ሕማም እዩ ማለት። ስለዚ ኣብዚ እዋን እዚ ንሪኦ ዘለና ዝበለፀ ኣይደንቲቲ ኤርትራዊ እዩ ዝዓይነቱ ኣገባብ ኣዘራርባ ክሃስየናን ዲክታቶርያዊ ስርዓት ጥራይ መንፈስን ዲክታቶርያዊ እንታይ ዝበሃል ትምክሕትን ክፈጥረልና እንተደይ ኮይኑ ካልእ ዋላ ሓንቲ ትርጉም የብሉን። እቶም ዲክቴተራት እዚ ሕማም እዚ ስለ ዘሎ ንስኻ ዝበለፅካ ኢኻ፣ ንሕና ላዕለዎት ኢና፣ ኣነ ብጀካይ ካልእ ከመሓድር ዝኽእል የለን፣ ኣበይ ዘለኻ ኢኻ ዝበሃል ብትምክሕቲ ዝተሰርሐ እዩ። ስለ ዝኾነ ዲክታቶርያ ሽግር ዝፈጥረልና ማለት እዩ። ስለዚ ንሕና ኤርትራውያን ኖርማል ህዝቢ ኢና። ኩሉ ዓለም ድማ ኣይደንቲቲ ናቱ ክቡር እዩ ማለት እዩ፣ ዝኾነ ይኹን ሰብ። ስለዚ ጉዳይ ኣይደንቲቲ ሚስኢንተርፕረትድ ክኸውን ስለ ዘሎ ብደንበ ተቃውሞና፣ እዚ ንሕና ንኽተሎ ኣገባብ ቃልሲ ነዚ ኣብ ግምት ዘእተወ ከም ኖርማል ሰብ ከም ምዃንና ዝምህር ገለ መፅዩ ነዚ ዝምህር ክኸውን ኣለዎ ማለት እዩ። ነዚ ክነመሓላልፍ ክንበቅዕ ኣለና ማለት እዩ። أيوة. واحد من أشكالية بتاعتنا يقول إنه نحن عندنا شوفونية، إنه نحن يعني ناس خلقتنا لوحدها، أشجع ناس وأحسن ناس، يعني نعتبر نفسنا خلقتنا لوحدها يعني. وده طبعا طبيعة يعني الدكتاتورين غالبا ما يستخدموا الطريقة هذا، يعني عشان هم يعني يعكسوا وكأنه المجتمع اللي هم قاعدين يقودوه هو مجتمع خاص، يعني مجتمع أحسن مجتمع يعني من غيره، أشجع مجتمع، وممكن مجتمع حر أحسن من الآخرين. هذا الفهم غالبا ما الدكتاتورين يرسخوا في مجتمعاتهم. ونحن برضو يعني في إريتريا عندنا الإشكالية هذا ومفهوم هذا، فعشان كده لابد من الابتعاد من المفهوم بتاعت الشوفونية يقول. ኦኬ፣ ጽቡቕ። መወዳእታ እንታይ ክንከውን ኣለና? ቅድሚ ሕጂ ኢለያ ነይረ፣ ዓሻ ዝተኸለሲ ለባም ነይነቕሎ ኢሎም። ሓደ መትከል እንድሕሪ ቅድሚ 100 ዓመት ነይሩ ወይ ገለ ነይሩ፣ ሕጂ ክትጥቀመሉ ኣለካ ማለት ኣይኮነን። እቲ ሶሳይቲ ክቐይር ከሎ እቶም ቅድሚ ሕጂ ክሰርሑ ዝፀንሑ ፎርሙላታት ዘይክሰርሑ ስለ ዝኽእሉ ከተስተብህል ኣለካ ክትጥቀሙ ከለኻ። ሓደ ንኣብነት self determination up to secession ዝብል ኣዘራርባ እዩ። ሕጂ ንዓለም ይኹን ንሃገር፣ ንሓንቲ ሃገር ይኹን ምፍንጫልን ፋሕብትንን ጥራሕ እዩ ደምፅኣላ እምበር ወላ ሓንቲ ትርጉም ከምፅኣላ፣ ፖዚቲቭ ዝኾነ ትርጉም ከምፅኣላ ኣይክእልን። ሽግር ናይዚ ሕጂ ዘለናዮ ሕጂ ዘምፅኦ ዘሎ ካበይ መፂኡ እንድሕር ኢልና ካብዚ መትከል እዚ እዩ። Self determination up to secession ኢልካ ንሓንቲ ክልል ክትፈልያ ትፍትን፣ ድሓር ንሳ እንደገና ድማ ናታ ሶሻል ኮምፖዚሽን ከኣ እንተ ደኣ ሰለስተ ኣርባዕተ ኮይኑ ሒዛቶ ዘላ፣ ንሶም ከኣ ናብ ከምኡ ክኣትዉ እዮም። ድሓር ብኡ ጌርካ ካብ ክልል ናብ እንዳታት፣ ናብ ገለ ከምኡ ዝኣመሰለ ዓሌታት፣ ቀቢላታት፣ ናብ እንዳታት እንዳበልካ ክትከይድ ማለት እዩ። ክሳዕ ስድራ ቤት ክትበጽሕ ኢኻ ማለት እዩ። ክትበታተን ኢኻ ማለት እዩ። ሕጂ እዚ ሞደርን ወርልድ ዝደሊ ዘሎ the other way round እዩ። Self determination up to unity ማለት እዩ። ክሳዕ ስምረት ማለት እዩ። በቲ ዓንተወይ ዝበልክዎ ኣገባብ ግን ክትሓልፍ፣ በቲ ትራንዚሽን ዝበልክዎ ትራንዚሽን ክትሕሉ ኣለካ። Transition should not be perpendicular ክኸውን የብሉ። ጠጠው ዝበለ ትኹላዊ ክኸውን የብሉ። ከምዚ ኢሉ ስላንት፣ ከምዚ ኣደያይባ ናይ ነፋሪት ከምኡ ክኸውን ኣለዎ ማለት እዩ። ክትጥንቀቕ ኣለካ። ንገሊኦም ልምዶም ባህሎም ኢሚዲየትሊ ካት ክትገብር ኣይትኽእልን ኢኻ። ምክንያቱ ዲክቴተር እንድሕር ኮንካ ጥራሕ ኢኻ እዚ ጠጠው ኣብልዎ፣ እዚ ከምዚ ግበርዎ ትብሎም ማለት እዩ። እዚ ኩሉ ተዛረብናዮ ሕጂ ብትራንዚሽን ክኸይድ ኣለዎ። ስላንት ከምዚ ኢሉ ቀስ እንዳበለ ክኸይድ ኣለዎ። ንዕኦም እንዳስተብሃልካሎም፣ ቀጨውጨው ከይብሎም ነቶም ህዝቢ ከተሰጋግሮም ከለኻ፣ እዚ ኩሉ ብግምት እንዳኣተኻ ክትከይድ ኣለኻ። ስለዚ ንሕና ንደሊ ዘለና እምበኣር ሓንቲ ሶሊድ ዝኾነት ኤርትራ ንገብር ማለት እዩ። እዛ ሶሊድ ዝኾነት ኤርትራ ክትተዓረቆ ትኽእል ዕርቅታት ናይ ዴሞክራሲ ሓሊፋ ቀስ ብቐስ ነብሳ ኣጽዕያ ምስ ጎረባብታ ብሰላም ክትነብረሉ ትኽእል ማለት እዩ። እዚ እቲ ንዓና ክንጥቀመሉ ዝግባኣና እሞኒ ናብ ምፍንጫል ዘይኮነ፣ ሰልፍ ዲተርሚኔሽን ናብ ምፍንጫል ዘይኮነስ ናብ ሓድነት ገጹ ዝጠመተ ክኸውን ኣለዎ ማለት እዩ። እዚ ድማ እንታይ ብኸመይ ክመጽእ ይኽእል? ብዲፐንደንስ፣ I mean፣ ብዲፐንደንስ ዘይኮነስ ብኢንተርዲፐንደንስ ማለት ሲ ትህቦምን ይህቡኻን፣ ብንካን ሃባን፣ ትጠቕሞምን ይጠቕሙኻን። ከምዚ እንዳገበርና ናብ ሓድነት ክንሰጋገር ንኽእል፣ ምስ ጎረባብትና፣ ብኡ ጌርና ምስ ኣፍሪቃ፣ ብኡ ጌርና ምስ ዓለም ከከም ኩነታቱ። እዚ ሊቃውንቲ ክቕይስዎን ተገደስቲ ሬቮሉሽናሪስ፣ ምሁራትን ሬቮሉሽናሪስኒ ኮይኖም ክገብርዎ ነዚ ትራንዚሽን ይግባእ። ናብኡ ከሰጋግሩኻ እዮም ምሁራት ትደልዮም ማለት እዩ። ስለዚ እዚ ፕሪንሲፕል እዚ ድማ ክንቅይሮ ክንበቅዕ ኣለና። እዚ እዩ ንዓና ሓድነት ንኤርትራ ክፈጥረልና ዝኽእል፣ ከሰጋግረናን ከዛምደናን ከዓ ዝኽእል ምስ ካልኦት። أوكي، الأخ ود باشاي يذكر مثل بتجرينيا اللي هو يعني ما معناه أنه في مثل يقول اللي بناه البليد لا يمكن أن يهدمه الشاطر أو الذكي يعني. المثل ده قال يعني مثلا حسي في حاجة اسمها حق تقرير المصير حتى الانفصال للقوميات لقوميات مثلا. وده فيه عنده خطورة طبعا، يقول فنحن علينا أن نستخدم العامل هذا من بدل الانفصال، يعني حق تقرير المصير اللي لأجل الوحدة. وده من خلال يعني تبادل المصالح ما بين القوميات، ممكن الواحد يقدر يحوله إلى اتجاه بناء وثقة ما بين القوميات والمكونات يعني. فمن خلال هذا ممكن يعني بدل ما يكون عامل الفرتكة وعامل الانفصال، يكون عامل الوحدة وقوة ما بين القوميات يعني. أعتقد ده هو اللي ኦኬ፣ ጉድ። እምበኣር ኣብ መወዳእታ ንምጥቕላል ዝኣክል ሓንቲ ቃል ናይ ዓንተወይ ጠቒሰ የነበርኩ ሰብኣይ PLO ሉሙምባ ዝብላ፣ እሱ ብደረጃ ኣፍሪቃ ከቕርቦ ከሎ፣ ንሕና፣ ኣነ ብደረጃ ናትና ዘለናዮ ሃለዋት፣ ብደረጃ ኣብ ኤርትራ ዘድልየና ኩነታትን ኣብ ደንበ ተቃውሞ ዘድልየናን ንብድሕሪ ሕጂ ብኤርትራ እውን ዘድልየናን፣ ንሱ እንታይ ይብሎ? ፖለቲካል ሃይጂን የድልየና ኣሎ ይብል ማለት እዩ። ኣብ ኣፍሪቃ። ፖለቲካዊ ንጽህና የድልየና ኣሎ። እንታይ እዚ ክሕጸብ ኣለዎ። እቲ ጌጋታት ዘበለ ኩሉ ንገብሮ፣ ታሪኽ ተወኪስና ንገብሮ፣ ዝፈናጨለና ዘሎ፣ ፋሕፋሕ ዘብለና፣ ገለ ዝገብረና፣ ብምሉኡ እቲ ዘየድሊ ነገራት፣ ንዕኡ እዚ ፖለቲካዊ ንጽህና የድልዮ፣ ፖለቲካል ሃይጂን የድልየና እሞ፣ ፖለቲካል ሃይጂን ኩላትና ብብወገንና ከም ሆምወርክ፣ ኣነ ንዓኻትኩም እውን ከይተረፈ ማለት እዩ፣ ኩላህና እዛ ነገር እዚኣ ሒዝናያ ንኸይድ ንገዛና ማለት እዩ። እሞ ሪሰርች ጌርና እንታይ እዮም እቶም ኣብ ዘለዉ ክሕጸቡ ዘለዎም፣ ክጸርዩ ዘለዎም፣ ክንነጽሃሉ ዘለና፣ ክንውግዶ ዘለና ጉጉይ ባህሊ፣ ጉጉይ ኣሰራርሓ፣ ጉጉይ ኣካያያድ ብምሉኡ፣ እዚ ክብሎ ብሓጺሩ ክብሎ ዝወዓልኩን ልዕሊኡን ኩልኹም ክትመራመሩ። ምኽንያቱ ኣነ ግደይ ክገብር እየ መፅየ እምበር ካባይ ንላዕሊ ኣብዚ ከም ዘለኹም ይርድኣኒ እዩ። ካባይ ንላዕሊ ትመራመሩ ከም ዘለኹም ይርድኣኒ፣ ይፈልጥ እየ። ክመሃርን ዓቕመይ ከዓ ክገብርን እየ መፅየ ስለ ዘለኹ፣ ኩላትና ከም ሆምወርክ ወሲድና ፅባሕ ንግሆ ድማ መምሃራን ኮይና እንደገና ክንቀርብ። እዚ ሪሳይክል ክገብር ኣለዎ ማለት እዩ። እቲ ምምሃርን መምህር ምዃንን ተምሃራይ ምዃንን ከምዚ እንዳበለ፣ ምኽንያቱ ትምህርቲ ኣይውዳእን እዩ። ትምህርቲ ወዲኤ፣ ኣምፅኤ PhD ዋላ ገለ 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 ኣይኮነን። እንድሕር ስታግኔት ጌርካ፣ ሓደ ክሳይ ወሲድካ፣ ሓደ ዲግሪ፣ ሓደ ገለ መለ ወሲድካ፣ እንድሕር ኮፍ ኢልካ፣ እቲ ዴቨሎፕመንት ከዓ ሓዲጉካ እዩ ዝኸይድ። ምናዳ ሎሚ ብደቃይቕ እዩ ዝውንጨፍ ዘሎ እቲ ምዕባለ ማለት እዩ። ኣፕዴት እንድሕር ደይትገብሮ ኮንካ የለኻን ማለት እዩ። ልክዕ ከምዚ ኣቑሑት ንገዝኦ ዘለና ሕጂ፣ ዋላ እኳ ንማርኬት ገለ ክብሉ ብዙሕ ነገር ዝፃወቱ እንተኾኑ፣ ይውንጨፍ ስለ ዘሎ፣ ጠጠው ከተብሎ ስለ ዘይትኽእል፣ ንዑ ምስኡ ማዕረ ማዕሪኡ ክትከይድ ስለ ዘለካ፣ ኣነ ብዚ በፂሐ እየ፣ ትምህርቲ ዝወዲአ እየ ኢልና ክንዓግብ የብልናን። ኩሉ ግዜ ክንመራመር ከለና፣ ተምሃሮ ተመራሚርና ሓደ ነገር ምስ ተረዳእና ድማ መፂእና መምሃራን ንኸውን ማለት እዩ። እሞ ብከምዚ ደረጃ እቲ ዝሓሰብክዎ ኩሉ ብሕፅር ዝበለ ኣቢለዮ ኣለኹ። ዝሰፍሐ ነገራት፣ ናብ ዝሰፍሐ ነገራት ክንሰጋገር እንድሕር ኮይንና፣ ምናልባት ከም ሕቶን መልስን ጌርና ክነቕርቦ ንኽእል ኢና። ዓቕመይ ክገብር እየ ማለት እዩ። ብድሕሪኡ ከተስፍሕዎ ትኽእሉ ኣካላት እንተሊኹም ከዓ ብርእይቶ እቲ ናይ ሕቶን መልስን ምስ ወዳእና ክንቅፅል ንኽእል ኢና። ክሳዕ ዘይደኸምናን ክሳዕ እቲ ግዜ ዘለናን ማለት እዩ። የቐንየለይ፣ ብዙሕ እየ ዘመስግነኩም። أوكي، يعني في معلش شوية داير أرجع لورا، لأنه في موضوع ما ربطته في الكلام السابق، اللي هو قال يعني في مثل بالتجرينيا، يعني اللي بناه البليد ولا الهناي لا يمكن أن يهدمه الشاطر ولا الذكي. ده الموضوع ده ربطه بهناي، يعني مثلًا حسي في حتى تقرير المصير، حتى الانفصال في دستور الإثيوبي يعني. فهو من الزاوية دي هو اللي شاف يعني. فما سهل عشان اللي هناي ده، عشان الواحد ينهيه، عشان اللي هو أعتقد 39، هو أعتقد في الرقم 39 هو أعتقد في اللي هناي، وده هو ربطه وكأنه ما حاجة سهل، عشان حسي في الدستور عشان موجود، يعني ما تقدر يعني تمحيه، وإلا لكن ممكن تستخدمه كهناي. وبعدين ده موجود في الدساتير كلها، أو حتى في حتى تقرير المصير، حتى الانفصال ده موجود في كل الهناي. لكن المطلوب هو كيف الناس يعني بدل ما تفرتك نفسها، يعني ممكن الناس تقدر تحوله إلى وحدة داخلية وإلى يعني تبادل المصالح ما بين الأطراف يعني. أخيرًا قال يعني لومومبا يقول أنه لابد من تصحيح السياسة أو يعني صحة السياسة، يعني اللي هو إذا في هناك أخطاءات لابد من تصحيحها. فنحن يعني يقول في هنا مثلًا يعني أحسن مني في ناس، أنا المهم هسي قدمت الشيء اللي أنا أؤمن به هو اللي يعني قد تكون هنا في الغرفة دي ناس ممكن أحسن مني بفهم وكده، ولكن أنا طرحت يعني رأيي وحسب إمكانياتي، وأكون ساهمت يعني يكون كثيرًا قليل، يعني حسب رأيي قدمت شيء، يعني أكون قدمت شيء. وعلى كل نحن كيف زي ما قال لومومبا، يعني الناس تتخلص من كل السلبيات السياسية اللي نؤمن بها، ونحوله إلى سياسة بناءة وممكن اللي ما تبعدنا من بعض، بل تلمنا يعني. فإذا ركزنا في المسائل ده ممكن نحن نقدر يعني ناخد خطوة ونعيش بالسلام، يقول. وشكرا. شكرا، شكرا أستاذ محمد علي إسماعيل، ከምኡ እውን ኣቶ ባሻይ። ናይ ብሓቂ እቲ ትሕዝቶ ብፅፍፍ ዝበለን ፅሙቕን ከተቕርበልና ምኽኣልካ፣ ነዊሕ ግዜ እውን ኣይወሰደን ምስቲ ኩሉ ዓረብን ትግርኛን ምዃኑ። ካብዚ ቀፂልና ኣብቲ ናይ ሕቶን መልስን ክንከይድ ኢና። ዝያዳ እውን ኣብኡ ክዓሙቕ ከም ዝኽእል እውን እዩ እቲ ግምት ዘሎ። ኣቐዲመ ቅድሚ ንካልኦት ብፆት ወይ ኣሕዋት ዕድል ምሃብ፣ ኣብቲ ክግለፅ ዝፀንሐ ቁሩብ ዝያዳ ገለ ርእይቶኻ ክትበና ወይ ከዓ ክተብርሆ ዝያዳ ብዝብል፣ ሓደ እቲ ኣብ ጎረቤትና ኣብ ኢትዮጵያ ዘሎ ውግእ ብናይ ሲቪል ዎር ገሊፅካዮ። ምስኡ ከዓኒ እቲ ምትእትታው ናይ ስርዓት ኣስመራ ኣብዚ ውግእ እዚ ተራእዩ። ገለ ገለ ኤርትራውያን ክገልፅዎ እንከለዉ ነዚ ምትእትታው ናይ ስርዓት ኣስመራ ኣብቲ ውግእ፣ እቲ ልዕሊ 250,000 ዝኸውን ሰራዊት ይኹን ከምኡውን ሓያል ዝኾነ ኣፅዋርን ኮሚሩ ንኤርትራ ፅባሕ ንግሆ ሓደጋ ከውድቐላ ዝቀራረብን ወይ ተዳልዩ ዝነበረ ናይ ወያነ ሓይሊ ንሱ ክሳብ ዝመፀካ ዘይምፅባይ ካብ ዝብል ኣብ ውሽጢ ኢትዮጵያ ኣትዩ ክሃርሞ እንከሎ፣ እዚ እቲ ዝዓበየ ንልኡላውነት ኤርትራ ንምክልኻል ዝግበር ዘሎ ቃልሲ እዩ ብዝብል ክገልፅዎ ይስማዕ ማለት እዩ። ሓንቲ እዚኣ እስኻ ብወገንካ ከመይ ትመዝኖ? ሃል እቲ ምትእትታው ናይ ስርዓት ኣስመራ ኣብ ውሽጢ እዚ ናይ ሕድሕድ ኩናት ሲቪል ዎር ናይ ኢትዮጵያ ምእታው ንምክልኻል ሃገር ብዝብል ክንገልፆ ንኽእል ዶ? ወይ ብዛዕባ እዚ እንታይ ትብል? ካልኣይቲ ምስኣ ኣተሓሒዘ እውን ኣብቲ ብዛዕባ ጆኖሳይድ ኣብቲ ዲፊኒሽን ናቱ ይኹን ኣብ ኩሉ ነገራት ንሱ ንዕኡ ዝምልከቶም ፈላጣትን ክኢላታትን ነዚ ከብርህዎን ክገልፅዎን ይኽእሉ እዮም ብዝብል ሰጊርካያ ነርካ። ግን ኣነ ኣብዚኣ እንታይ ዝያዳ ክተብርሃ ትደሊ? ነዚ እውን በቲ ካልኣይ ሸነኽ እቲ ፕሮ ወያነ ዘሎ ብፍላይ ኦኬ፣ ተፈፂሙ ጆኖሳይድ ጥራይ ተባሂሉ ሱቕ ዝበሃል ዘይኮነ፣ እቲ ጆኖሳይድ ዝፈፀመ ኣካል እሱ እቲ ስርዓት ናይ ኣስመራ ናይ ኤርትራ እዩ ይብሉ። መረጋገፂ ዝኾነ ነገር ዘይብሎም። ነዚአን ክልቲአን እስኪ ቁሩብ መብርሂ ዝያዳ ክትበና እንተኽኢልካ። Thank you. ኦኬ። እቲ ሓደ ኢንተርቨንሽን ሲ ክሃርሙና ስለ ዝመደቡ ሲ፣ ስለዚ ንሕና ቀዲምና ክንከላኸል ኣለና፣ ዋላ ብዓዶም ተኣተናስ ዋላ ሓንቲ ይኮነን ኢሎም እንዲዮም ዝዛረቡ ዘለዉ። ኣቐዲመ እንታይ ኢለ ነይረ? እዚ ሲቪል ዎር ናይ ኢትዮጵያውያን ኢለ ነይረ። ምስኡ ተሓሒዘ እንታይ ኢለ? እቲ ኣብ ዓድና ዘሎ ስርዓት እውን ኢትዮጵያዊ እዩ ኢለ። ኣነ ከምኡ እየ ዝመስሎ። ምክንያቱ ባዕሉ ዓንተወይ ተዛሪበ ነይረ፣ ቅድሚ ሕጂ እውን ተዛሪበ ነይረ፣ ደክሌር ስለ ዝገበረ እዩ። ንሕና ባዕልና ኣይኮንና ነጠምቆ ዘለና። ባዕሉ ሲ ኣነ ኢትዮጵያዊ፣ ክልተ ሃገር ዝበሃል ነገር የለን ካብ ሎሚ ንኔው። ነዚ ዘይርዳእ ሲ ነቲ ኩነታት ዘይፈልጥ ኢሉ ባዕሉ ዝተዛረበን ደክሌር ዝገበረ ኣብ ቅድሚ ዓለም እዩ። ንዓና እሞ ከዓ ዝያዳ እዩ ዝርዳእና ማለት እዩ። ዓለም እኳ ሰሚዓቶ ዘላ ከም ድላያ ትተርጉሞ፣ ናታ ሽጣራ ኣለዋ ድዩ የብላን ካልእ ብዘየገድስ፣ ንዓና ንኤርትራውያን ግን እዚ ደምና ዘፍሰሰ ልብና ዘንቅዐ ዘረባ እዩ። ዲክቴተር ናይ ዓድና ምዃኑ ጥራይ ከይኣኽሎስ ንዓና እውን ቶታል ሃገርና እውን ሸይጡና። ስለዚ ምስ ዝኾንካ ምስቲ ቀደም ኦልሬዲ ሸይጡካ ዘሎ እዚኦም ክወሩና እዮም፣ ኢትዮጵያውያን ክገብሩና እዮም፣ ባሕርና ክደልዩ እዮም፣ እንታይ ዶ በይዶስ ኖርማል። ኢትዮጵያውያን ባሕርና ክደልዩ ዋላ ንብረትና ክደልዩ እዚ ዝነበረ ኖርማል እዩ። ንዑ እኮ ኢና ተቃሊስና፣ ብሰላም ፈቲናስ ኣብዩናስ እንደገና ከዓ ብብረት ተቃሊስና ከይፈተና ናብ ብረታዊ ቃልሲ ኣቲና ኣብ ድብፃሕ በፂሕና ማለት እዩ። ኣንፎርቹኔትሊ ግን፣ ፎርቹኔትሊ ተዓዊትና፣ ኣንፎርቹኔትሊ ግን ዲክታተራዊ ስርዓት ተኺልና፣ እሱ ጥራይ ከይኣክል ከዓኒ ኢትዮጵያዊ ኮይኑ ፀኒሑ። እዚ ከምቲ ዓንተወይ ዝበልኩኹም ብትራንዚሽን እዩ በፂሑ። ወይ ደኣ ሓቂ ደይንዛረብ እንዳኾንና፣ ንታሪኽና ብግቡእ ዘይነንብቦ እንዳኾንና እምበር፣ ብሓንቲ መዓልቲ ኣይኮነን ኢሳያስ ኣብዚ ደረጃ እዚ በፂሑ። ስቴፕ ባይ ስቴፕ እዩ፣ ከምዚ እንዳበለ እዩ መፂኡ። እንዳዳናገረ እንዳዳናገረ ነቲ ዘየድልዮ ነገራት እንዳፀንፀለ እንዳፀንፀለ እዩ ነዛ ተኽሊ ናይ ዲክታተርሺፕ ዕብይዋ። ጨናፍራ እንዳቐፀለ ፀረበ እዩ ኣብዚ ብፂሕዋ ዘሎ። ስለዚ ነዚ ስርዓት እዚ እንተ ደኣ ከም ኤርትራዊ ጌርካ ነዚ ሸይጡ ዘሎ ሃገር ድላዩ ዝገብሮ ዘሎ ደምና፣ ደምን ዓፅምን ህዝብና፣ ንብረትና ብምሉእ ንብረትና ወርቅና ድዩ ናይ መሬትና ግደፍዎሲ ዋላ ወርቂ ኣዴታትና ናይ እዝኒ ኣዴታትና እውን ከይተረፈ ብምሉኡ ኣካውንታቢሊቲ ብዘይብሉ መንገዲ ኩሉ ነገር እዩ ዝዋፃእ። ወረቐት ሰሊ ይገድፍ፣ ዝዋፃእ ወርቂ ይገድፍ፣ ትሕቲ መሬት ዘሎ ይገድፍ፣ ባሕሪ ምክራይን ዘይምክራይን ኣይገድፍ፣ ዝኾነ ይኹን ነገር ዝገበረ እንደገና ከዓ እዚ ኢትዮጵያ እዩ፣ ኢትዮጵያውያን ኢና ንሕና ዝበለ ስለዝኾነ ምስዚ ኮንካ ልኡላውነት ክትገብር ኣይትኽእልን ኢኻ። Whatever he does is a mistake. ቁኑዕ ነገር ዝበሃል ነገር የብሉን ንሱ። ኢትዮጵያ ኣትዩ ድዩ ገለ ኣትዩ ድዩ፣ ነቶም ኢትዮጵያ ኣትይዎም ዘለዉ ወተሃደራት ናትና እውን ከብኪቡ ብሓይሊ የእትይዎም ዘለዉ ኣካላት እዮም። ብኡ ከዓ ኢና ንሕና ከይፈተዉ ኣብኡ ኣትዮም ከም ዘለዉ ስለንፈልጥ እዚኦም ከም መካኒዝም ንዓና ዝኾኑና ናይ ለውጢ ኣካላት እዮም ደብለና ዘሎ ምክንያት እዚ እዩ። ስለዚ እቶም ምክንያታውያን ሕጂ ንልኡላውነት ዘይትርጉሙ ሂቦም ሓንሳእ ናብ ወለዶ ኣትዮም ሬሲስትስ፣ ኣነ ሬሲስት እየ ዝብሎም ንምንታይ እንድሕር ኢልና ነቲ ኣብ ስርዓት ኢትዮጵያ ዘሎ ከም ሬሲስት ቆፂሮም በቦኻ ትግራዋይ ኢኻ፣ በዴኻ ከምዚ ኢኻ፣ ዳርጋ ነፍሲ ወከፍ ሰብሲ ወለዱ ይሓትዎ ማለት እዩ። ትግራዋይ ተደይከውን ከምዚ ምገበረን፣ ከምዚ ተደይከውን ከምዚ ምገበረን እንዳበሉ ዘብልዎ ዘለዉ ማለት እዩ። እዚ ስርዓት እዚ ትግራዋይ ኣይኮነ፣ ዋላ ኣምሓራይ ኣይኮነ፣ ዋላ ዝኾነ ዘርኢ ኣይኮነን፣ ዲክቴተር ጥራይ። ከምዚ ጌርካ ክትርድኦ ኣለካ ማለት እዩ። ስለዚ እቲ ንሶም ዘቕርብዎ ዘለዉ ጭብጥታት ዕድመ ንዕኡ ንምንዋሕ እዩ እምበር ዕድመ ንዕኡ ናቱ ንምሕፃር ኣይኮነን። ቶታሊ ሕጂ ንሶም ዘይተረድኦም ነገር እንታይ ኣሎ? እቲ ንሱ ዝበሎ ንኻልኦት ካብ ኢትዮጵያውያን ዶ ተጋሩ ዶ ገለ ዶ ካብ ምባል ካብኡ ንላዕሊ ብዘርኢ ተኮይኑ ካብ ኢሳያስ ንላዕሊ ትግራዋይ ኣሎ ድዩ? ኣግሂዝና ንዛረብ። ካብ ኢሳያስ ንላዕሊ ትግራዋይ ኣሎ፣ ግን ትግራዋይ ክኸውን ኣይደልየን፣ ኢትዮጵያዊ ክኸውን ይደሊ። That's the difference between እቶም ተጋሩ ክንፀል ኢና ዝብሉን ንሱ ከዓ ኢትዮጵያዊ ክኸውን ዝደልን። እዚ እቲ ሽግር። እቲ ናይ ትግራዎት ርእሱ ዝኸኣለ ብዙሕ ጨናፍር ዘለዎ ኮይኑ ንሱ ግን ካብኦም ዝፍለ ኢትዮጵያዊ ብምዃኑ ጥራይ። በዚ መገዲ እዚ እንድሕሪ መኪትካዮም እቲ ናቶም ቋንቋ ትርጉም የብሉን። ኣብ ገዛኹም ዘሎ ትግራዋይ ደይረኣኹምሲ ብወለዶ እንድሕሪ ክትዛረቡ ኮንኩም ናይ ካልኦት ናይ ኣቦን ኣደን ትውልዲ እንታይ ኣተወኩም ብዝብል ኢና ክንምልሸሎም ንኽእል። እቲ ካልኣይ ጀኖሳይድ ዝበሃል ዘሎ ቋንቋታት ኦፍኮርስ ዓንተ እውን ጠቒሰዮ ነይረ። እሱ ፕሮፌሽናሊ ክዕቀን ዘለዎ ነገራት እንድዩ፣ ግን ውግእ ዘይገብሮ ነገር የብሉ። ኩሉ ዓይነት ጌጋታት እዩ ደምፅኣልካ ማለት እዩ። ኮንሲኮንስስ ናይ ውግእ ሲ ዘይገብሮ ነገር የብሉን፣ ከምቲ ቅድም ዝበልክዎ ማለት እዩ። ዓመፅ ደቂ ኣንስትዮ ኣብኡ ፀንሓካ፣ ንብረት ምብራስ ኣብኡ ፀንሓካ፣ ስደት ኣብኡ ፀንሓካ፣ ኩሎም ነገራት እዮም ኣብኡ ዝፀንሑኻ። ስለዚ እቲ ጀኖሳይድ ንዕኡ ከም መማጎቲ ጌርና ንዕኡ ግዜና እንተደይጥፋእናሉ ይሓይሽ በሃላይ ኣነ። ምክንያቱ ደፊኒሽን ኣይኮነን ዘባእሰና ዘሎ። ክሊርሊ እቲ ውግእ እናረኣናያ ከለና ኣብ ሓደ ደፊኒሽን ግዜና ነጥፍኣሉ ምክንያት ወላ ሓንቲ የብልናን። ንሱ ክምዝገብ እዩ ብሂስትሪ ፅባሕ ንግሆ። ሓደ እቲ ውግእ ጆርናሊዝም ናይ ግቡእ ኦፐን ዝኾነ ጆርናሊዝም ዘይካየዶ ውግእ ስለ ዝኾነ እዚ ከምዚ ገይሩ እዚ ከምዚ ገይሩ ክንብል ኣይንኽእል ኢና። ብዛዕባ ዓመፃት ግን ግደፎ ዶ ከምዚ ዝኣመሰለ ውግእ ሲ ዋላ ሰውራ ከነካይድ ከለና ዓመፅ ደቂ ኣንስትዮ ነይርዎ ክንክሕድ ኣይኮናን። ኣብ ሰውራ እናካየድና ከለና ኣሉታዊ ሸነኻት እውን ነይርዎ እዩ። ደቂ ኣንስትዮ ዝዕመፃሉ ሸነኻት ኣሎ፣ ደቂ ተባዕትዮ ኣብ ሽግር ዝኣትውሉ ሸነኻት ኣሎ፣ ኩሉ ህዝቢ ዝብደለሉ ሸነኻት ኣሎ፣ ምግፋፍ ህዝቢ ኣሎ። ንገፍፍ ነርና እንዲና። ሻዕብያ ገፉ ነይሮም፣ ንሕና ንገፍፍ ነርና። ኤግዛምፕል ክበኩም ኣነ ካብ ኣኮሎግዛይ ናብ ሕድሕድ ኩናት ነይሩስ ዳሕራይ ኣብ ዓዲ ጎንበሎ ምስ መፃእና ንግሆ ካላሽና ኣብታ ንእሽተይ ኣጉዶ ገለመለ ኣለና፣ ብቆፅለ መፅለ ዝገበርናያ ነቲ ብረትና ኣብኡ ጌርና ኣብቲ ፀሓይ ንፅሎ ማለት እዩ። ገፊፎም ደምፅዎም በዚ ታሕቲ ዓድታት ገለመለ ነይሮም መንእሰያት ንኣሽቱ ማለት እዮም፣ ተገፊፎም ዝመፁ ማለት እዩ። ስለዚ ከይፈተዉ ማለት እዩ። ከይፈተወ ናብ ውግእ እንድሕሪ ምፂኻዮ ሰብ ካልእ ነገር እዩ ዝገብር፣ ኣይዋጋኣልካን እዩ፣ ፀገም እዩ ዝፈጥረልካ። ሕጂ እንታይ ገይሩ እቲ ቆልዓ ተገፊፉ ዝመፀ መንእሰይ ንኣሽቱ እዮም፣ ነታ ኣጋጣሚ ነታ ካላሽን ናተይ ኣነ ኣውፅኦዮ እየ ትፅኢት ነይረ፣ ኣውፅኦዮ ስቕ ኢላ ተተኺላ እያ ዘለና። ከይዱ ብታ ውሽጢ ንእሽተይ ኣጉዶ ትመስል ኣትዩ ቃዕ ኣቢሎ፣ ሰሚዕናያ እታ ቃዕ ክትብል ከላ ሰሚዕናያ። ኣምፅእ ኣቢሉ ነዛ ዳንጉ፣ በዚ ፈርሲ ዳንጉ ሂቡ ቅድድ የብል ኣሎ። እንታይ ሕጂ ንሱ ዕላምኡ ካብቲ ውግእ፣ ብርቱዕ ውግእ ስለ ዝነበረ ክኸይድ ይደሊ በቃ ማለት እዩ። ተወጊአ ኢሉ ክኸይድ ይደሊ ማለት እዩ። ወር ከይዱ ኣይሞተን። ኣጋጣሚ ኣብ ሕማቕ ቦታ እዩ ሃሪምዎ። ፈርሲ ዳንጋኻ ብቕድሚት ተተሃረምካ ሓይሽ እምበር ፈርሲ ዳንጋኻ ኩሉ ደም እዩ ዝኸይድ ማለት እዩ። ስለዚ ሸፊኖም ሸፋፊኖም ሽዑ ከም ዝኸይድ ገይሮሞ ማለት እዩ። ስለዚ ኣብ ሰውራ እውን ብዙሕ ጌጋታት ይግበር እዩ። ትረፍ ዶ ኣብዚ ሕጂ ትርእይዎ ዘለኹም ውግእ ናይ ዲክቴተራት ሲ፣ ወላ ንሕና ንቕንዕና ንዲሞክራሲያዊ ምትካልን ንሃገርና ነፃ ምውፃእን እናተቃለስና ከለና ዓመፅ ደቂ ኣንስትዮ ይኹን፣ ዝተፈላለየ ሽግራት ናይ ኣመራርሓ ይኹን ኩሉ ነገራት ኣሉታዊ ሸነኻት ኣሎ። ግን እቲ ዝበዝሐ ሸነኻቱ፣ እቲ ዝሓሸ ሸነኻቱ፣ እቲ ኣወንታዊ ሸነኻቱ ስለ ዝኾነ ተሸኪምካዮን እናተኣራረምካሉን፣ ቤት ፍርዲ እንተሊካ ከምቲ ዝነበረና ሕጊ እንተሊካ ድማ ንዝበደለ ኣካል ድማ ይእሰር፣ ይፍረድ፣ ከምዚ እናገበርካ ትቃለስ ማለት እዩ። ስለዚ እዚ ኣብ ኢትዮጵያ ዝኸይድ ዘሎ ውግእ ኩሎም ዓይነታት ብርሰት ከምፅእ ከም ዝኽእል ፍሉጥ እዩ። እቲ ናይ ደፊኒሽን ጉዳይ ግን ከምዚ ዝበልኩኻ ርእሱ ዝኸኣለ ኣጀንዳ ስለ ዝኾነ ንካልኦት እንተፀንሐ ንዓና እንተደይሓናኾለና በቲ ንሪኦ ዘለና ጥራይ ሚዛን ኣእቲና ክንገብሮ ዝግባኣና እንተገበርና ይሓይሽ በሃላይ እየ። Thank you, thank you። የቐንየልና ባሻይ። መሓመድ ዓሊ እስማዒል፣ ቁሩብ ነቲ ምሕተዋ ናይቲ ዘረባ እስኪ ብዓረብ፣ ክልተ ሕቶ እየን ነይረን። افتح المايك أستاذ منير. هو، أوكي. السؤال الأول كان حول، يعني، هل الحروب أو تدخل النظام الإريتري في الحرب الإثيوبية، هل نقدر نعتبره، يعني، دفاعا عن النفس؟ لأنه كان في هناك إشاير أنه وياني فعلا، يعني، كان في نوايا بتاع وياني بحيث، يعني، يهجموا إلى إريتريا. فمن هذا المنطلق، يعني، في البعض يقول، يعني، من حق الحكومة الإريترية أن تتدخل وتخش في حروب، أو تخوض حروب في تجراي. إيش رأيك في المسألة دي؟ كان السؤال. الرد بتاعت الأخ ود باشاي هو يقول، يعني، بمناسبة النظام ده ما ورانا، يعني، أنه هو مش، يعني، ما قال لنا نحن، يعني، وإثيوبيا مش دولتين، يعني، نحن جزء واحد، نحن واحد، يعني. من لا يفهم الحقيقة هذا، يعني، معناته ما موجود في الدنيا دي، يعني. فعشان كده، يعني، النظام ما هو خلاص، يعني، باع إريتريا. فعشان كده، يعني، هو النظام، يعني، دخل في حرب في تجراي دفاعا عن إريتريا. هذا الكلام يكون غير موضوعي، لأنه هو سلفا، يعني، هو ذاته تخلى من إريتريا، وحتى خلانا نكون جزء من إثيوبيا حسب كلامه، يعني. ده الرد بطريقة مختصرة عن الموضوع الأولاني. موضوع الثاني هو، يعني، هل، يعني، التدخل بتاعت النظام في إريتريا، في تجراي، الجينوسايد. أيوة، الجينوسايد اللي هو الحرب ضد الإنسانية، يعني. أو إيش يقول عليه، تمحي قبيلة ولا شعب ولا إيش؟ ما هو أعرف. ضد الإنسانية وضد إيش، المهم هكذا، يعني، في التطهير العرقي. التطهير العرقي. شكرا أستاذ. أيوة، أوكي، thank you. تسلم. تطهير، أيوة. يعني، هل الناس، يعني، في جزء من الناس بتعتبره، يعني، تطهير عرقي، فكيف أنت تترجم، يعني، رأيك شنو ده اللي حصل في تجراي، يعني؟ فالأخ بالذات الناس اللي يقولوا إريتريا اللي سوت تطهير عرقي في تجراي. في تجراي، أيوة. اللي هم برو يعني. أيوة، فالأخ ود باشاي قال، يعني، مسألة تطهير، حصل تطهير عرقي ولا لا، أنا في المسائل ده أنا من البداية قلت ما أتدخل فيها، لأنه ده متروك للجهات المختصة. أما، يعني، إذا في هناك، يعني، إذا في حرب أصلًا، في هناك، يعني، اغتصاب للنساء، في هناك قتل الناس، في حاجات كثيرة بتحصل، يعني. يعني، وده نحن، يعني، حتى نحن لما كنا في الثورة كان في، يعني، كان في مشاكل، يعني، يعني، بقوة كنا نجند، قال كنا نجند بالقوة، وحتى كمان لو ما بقى بطريقة منظمة، ولو ما بقى كمان، يعني، بعدد هائل، كان في هناك اغتصاب برضو لبعض النساء، يعني. فعشان كده، يعني، الحرب عنده توابعه، يعني، عنده سلبياته، لكن في مسألة بتاعت أنه هل هو تطهير عرقي أم لا، في المسألة دي أنا ما أحب أخش، والمسألة خير تنظر بمنظار بتاعت أخصائيين يقول، يعني. شكرا، شكرا أستاذ محمد علي ወየቐንየልና ኣቶ ባሻይ። ካብዚ ቀፂለ ዕድል ክህብ እየ ንነፍሲ ወከፍ ከክልተ ሕቶ ንክትሓቱ እዩ ክኸውን እቲ ዕድል። ኣብ መጀመርያ ኢዶም ሓፍ ኣቢሎም ዝነበሩ፣ ሕጂ ግን ኣይ ቲንክ ወይ ብድሌቶም ኣውሪዶማ ወይ ፀገም ከይህልዎም፣ ሳልሕ ስሌማን ነይሩ፣ ከምኡውን ኡስታዝ ዓብድልዋሒድ። أيوة، حصل معي، جابر، حصل معي نفس الكيس، عشان كذا حصل رفعت إيدي تاني. عبد الواحد معك. طيب، دحين تحب تسأل؟ لأنه أول واحد كنت رافع أنت بعد. لا، لا، قبل في واحد، قبل في واحد. صالح سليمان كان قبلك، وهو كمان نزل يده. أوكي، على كل حال ما في مشكلة. تفضل، كويس. تفضل، كمل أنت. تفضل. والله يا أخي، ما شاء الله عليه، هذا الرجل رجل شجاع، وده اللي عاوزين نحن نتمناه من الشعب الإريتري، إذا كان مثقفين المتعلمين يعني يوعي الناس ويرشدوهم على أساس إنه الناس تتماسك مع بعض وتغير المفهوم المنتاليتي الموجود في عقولهم. الحل الوحيد بتاعنا هو نحن، ده الكلام اللي قاله ود باشاي، هو ده الحل. غيره لا نستطيع، في تقديري أنا، كل واحد له رأيه، في تقديري هو ده الحل الوحيد، إن الناس لازم تحاول بقدر الإمكان زي ما قال، نظفوا واغسلوا، لازم نغسل دماغنا نظيف ونبدأ بدماغ جديد، هو الحل الوحيد لنا. وأنا بصراحة أشكر أسياس إنه خلانا ذاته، يعني، إذا في سؤال أستاذ عبد الوحيد، لأنه حيكون عندنا مجال لطرح الآراء. ما أنا ما مشكلة، قاعد أيده صراحة مع النقطة الأساسية الموجودة. على كل حال، السؤال الثاني، هو ذكر في نقطة بتاعت الحرب بتاعت تجراي. ما أعرف، ذكر قال والله يا أخي أسياس دخل للحرب دي بأمور كثيرة، وقال والله يا أخي، مثلا قال في مطالبين بالبحر، يعني أسياس بيدعي قال الناس بيطالبوا بالبحر. فأقول له أنا بختلف معاك، أنا أقول له في شريط فيديو مصور من تجراي في ملعب، في ميدان استاديوم، يعني في داخل تجراي، لموا الشعب ده كله وعملوا بوية في الوطا في الأرض وجابوا مركب يدفوها، معناها بر حقهم. فإيه رأيك في الجزئية دي؟ بس قول له، وشكرا لكم. شكرا، شكرا. እታ ሕቶ እስኪ ተርጉማ እሞኒ መታን ጽቡቅ ገይሩ ክርድኣ፣ ባሻይ መሓመድ ዓሊ። ኦኬ። መዝጊብካያ ኣለኻ፣ ያ? እንታይ ይብል? ኣብታ ሕቶ ጥራሕ ክኸይድ እየ። ያ፣ ያ፣ ኣብኣ ጥራሕ። እንታይ ይብል? ኣብ ሓደ ዕድል ወይ ከዓ ኣብ ሓደ ገለ በዓል ድዩ ገለ፣ እንታይ ስኢሎም ነይሮም ኢሉ ኣብቲ መሬት ባሕሪ ስኢሎም ነይሮም፣ ምስኡ ከዓ እዚ ጃልባ መርከብ እያ። መርከብ ማለት እዩ ጃልባ። ሕጂ እዚ ሲ እንታይ የስምዕ? ያኒ እሶም ከምዚ ሕልሚ ናይ ቀይሕ ባሕሪ ከም ዘለዎም ኮይኑ ከስምዕ ስለ ዝኽእል፣ እስኻ እንታይ ርእይቶኻ ብዛዕባ እዚ እዩ ዝበለ። ኦኬ፣ ጽቡቕ። ኣንቶይ እንታይ ኢለ ነይረ ኣብቲ መግለጺ ዝህቦ ዝነበርኩ፣ ኢትዮጵያውያን ንዓና፣ ማለት ናባና ክጥምቱ ንኤርትራ ክደልይዋ ንባሕራ ይኹን ንኩሉ ነገራት ናይ ኢትዮጵያ ሲ ናቶም ክገብርዋ ሲ እዚ ዝነበረ እዩ፣ ምእንቱ ኢና ተቓሊስና ንሕና። ስለዚ ኣነ ብዙሕ ኣይገርመንን እዩ። ተጋሩ ይኹኑ፣ ቀዳማይ ነገር ከም ኢትዮጵያውያን ኢና ንሕና ንፈልጦም so far ክሳብ ሕጂ። Whatever internal contradiction ይሃልዎም፣ ንሶም ውሽጣዊ ግርጭት ኣለዎም፣ እንታይ እዮም ክገብሩ ዝደልዩ? ሓደ ናይ ወያኔ ጥራይ እንድሕር ክንርኢ ኮይንና መትሓዚ የብሉን እቲ ዕላማኦም ማለት እዩ። እንታይ እዮም ክገብሩ ዝደልዩ? ንኤርትራ፣ ንትግራይ ድዮም ከም ሃገር ከቐምጥዋ ዝደልዩ? ከምቲ ፕሪንሲፕል ናይ 39 ኣቐሚጦሞ ዘለዉ ኣብ ቅዋሞም፣ ወይሲ ዓባይ ትግራይ ድዮም ክገብሩ ዝደልዩ? እዚ መሬትና እዩ፣ እዚ መሬትና እዩ እንዳሉ ካብ በጌምድር ይኹን ካብ ኤርትራ ይኹን ካብ ገለ ይኹን፣ ወይሲ ናይ ኤርትራ ነፃነት ክኣምኑ መስሉ እሞ ሓንሳ ከዓ ዓበይቲ ኣካላቶም፣ መራሕቲ ኣካላቶም ከይተረፈ ድማ እንደገና ድማ ተጋጊና ኢና ከምዚ ዝበልና ንሕና ደኣ መን ኣላ ዝብሉ፣ ድሕሪ መራሕቲ ኣካላት ከምኡ ዝብሉ ኮይኖም፣ እዚ ቀሊል ኢምፓክት ኣይኮነን። ንሕና ንሶም ከም ድላዮም ይበሉ፣ ንሕና ግን ትርጉም ኣለና ናትና ማለት እዩ። ዝኾነ ይኹን ኣካል ንዓና እንተ ደኣ ብኸምኡ ደረጃ ብዛዕባና ክዛረብ ኮይኑ ንሕና ንምዝግቦ ነገር እዩ ማለት እዩ። ስለዚ ንሕና ክንኣምኖም ኣይንኽእልን። ግን ኢትዮጵያውያን ስለ ዝኾኑ ንሶም ከምኡ ተበሉ ሽግር ኣይኮነን። ንሶም ከምኡ ስለ ዝበሉ ኢና ተቓሊስና ማለት እዩ። ስለዚ ንሶም ዝኾነ ባንዴራ ክገብሩ ክእሉ፣ ዝኾነ ነገር ክገብሩ ክእሉ፣ ሓደ ነገር ብክልተ ነገር ክንትርጉሞ ንኽእል ኢና። ሓደ ነገር ስለ ዝደልዩና ከም ኖርማል እዩ ከም ቀደሞም። እቲ ካልኣይ ነገር ድማ ዕግርግር ክኣቱ ኣለዎ ኣብቲ ቃልሲ ናትና። ንኤርትራ ክትደክም ስለ ዝደልይዋ ኩላቶም ኢትዮጵያውያን ይኹኑ ዋላ እቲ ስርዓት ናይ ኣስመራ ዘሎ ክትደክም ስለ ዝደልያ ዜሮ ሳንጣ ገይርዋ እንዲ ዘሎ ጥራይ ትሕዝቶ ዘይብሉ ሳንጣ ገይርዋ ኣሎ። ስለዚ ኣብዚ ዕላማ እዚ ሓደ ስለ ዝኾኑ ንሳቶም ክወስድዋ ብሓደ መንገዲ ክወስድዋ እንተኾይኖም ከዓኒ ገለ ነገር ክገብሩ ኣለዎም፣ ነቲ ቃልሲ ናትና ከም ዝበላሾ ክገብርዎ ኣለዎም። ሕጂ ንሕና ኣልዒልናያ ንኣብነት ነዚ ርእሲ እዚ ኣብ ባሕሪ፣ ባሕርና ስኢሎም ገለ ገይሮም ከምዚ ገይሮም ንብል ኣለና። ሕጂ ግዜና ናበይ ክጠፍእ ዘለዎ ማለት እዩ? እዚኣቶም እኮ ከምዚኦም ዝገብሩ ባንዴራ ከማን ገይሮም ከምዚ ገይሮም ስኢሎም ከምዚ ገይሮም ስኢሎም ኢልና ኣጀንዳና ገዲፍና ነቲ ስርዓት ዘሎ ክንብንቁሮ ዘለና ዝብል ዕላማ ገዲፍና ኣብ ሳይድ ኢሹስ ኣቲና ኮለል ንብል ማለት እዩ። ንሳቶም ከ እንታይ ይገብሩ? ካልእ ስርሖም ሓይሎም የጠንክሩ፣ እንደገና የዳኽሙና፣ እንደገና የድኽሙና፣ ናትና ሓይልና ከም ድቕነስ ይገብሩ። ካልእ ከዓ ዳሕራይ ካልእ ኣጀንዳ የምፅኡ። ሸፋቱ ኢኹም ይብሉና። ሰውራኹም ናይ ሸፋቱ እዩ ነይሩ። እንታይ ረኺብኩም? እንታይ ኣለኩም? ካብ ሃይለ ስላሴ ከሎ እንዶ ይሕሸኩም? እንታይ ዶ እዚ ኩሉ ነገራት የምፅኡ ማለት። ሰውራና ማለት ኢሳያስ ኣፈወርቂ ማለት ኣይኮነን። ሰውራና ማለት ስርዓት ኣስመራ ማለት ኣይኮነን። ዕንቅፋት ናይ ሰውራና እዩ ንሱ። ስለዚ ሰውራና ጀንዊን ቅኑዕ ከም ምዃኑ ንሕና ኣተኪርና ስራሕ ኣለና ኢና ንብሎ። ዝሰኣሉ ይሰኣሉ፣ ዝገበሩ ይግበሩ፣ ዝኾነ ጨርቂ የውፅኡ፣ ድላዮም ይግበሩ። ኢሳያስ ደይ ባዕሉ እዩ ጨርቂ ባንዴራ ኢሉ ስኢሉ እምበር ንሕና ኣፅዲቕናሉ ዲና ንሕና? በይኑ ሓደ ፓርቲ ዝገበሮ ጉዳይ እኮ እዩ። ስለዚ ንሕና ኣብኡ ይንበኣስኒ ኢና። ዋላ ኣብዚ ሕጂ ዘሎ ባንዴራ ወዲ ባንዴራ ዝብሎ እትረፍ ደሶም ዝስእልዎስ ናብ ገዛና ዘሎ ባንዴራ እውን ንሕና ከም መባኣሲ ኣጀንዳ ጌርና ኣይነምፅኦን ኢና። ምክንያቱ ከመይ ጌርና ንዕኡ ክቕየር ድዩ ኣይቅየርን ድዩ እንታይ ክኸውን ናትና ኣገባብ ቃልሲ ቅኑዕ ባይታዊ ዝኾነ ኣገባብ ቃልሲ ጌርና ኢና እቲ ድሌትና ንገብር ማለት እዩ። ስለዚ ንዕኦም ግን ብጥቕልል ዝበለ መንገዲ እንታይ ኢና ንገብሮም? ኣይንኣምኖምን ኢና። ንዓና ዝጥምቱ ንዓና ክወርዱ ዝደልዩ ኣካላት እዮም። ንዓና ክጠቕሙ ዝኽእሉ ነይሮም እንተትኾኑ ንሕና 30 ዓመት ኣብ ዓዶም ተቐሚጥና፣ 27 ዓመት ክንደይ ዓመታት ኣብኡ ተቐሚጥና፣ ተቃወምትና ገለመሌና ኣብኡ ተቐሚጥና። ሕማቓት ስለ ዝኾንና ንሕና ግን እቲ ዝወርደና ነበረ ሓሳረ መከራ፣ ንኸይንቃለስ ዝገጥመና ዝነበረ ዕንቅፋታት ክንገልጽ ኣይከኣልናን። ፋሕ ክንብል ክንእከብ፣ ፋሕ ክንብል ክንእከብ፣ ፋሕ ክንብል ክንእከብ፣ ሓንሳብ ንጸርፎም ንውድባትና፣ ሓንሳብ ንንእዶም ክእከቡ ክመስለና ከሎ፣ ዋ ጽብቕቲ እዚኣ ገለ ንብሎም፣ ፋሕ ከኣ ይብሉ ከኣ ኣብ ሳልስቲ፣ ደሓር ከኣ ንጸርፎም፣ ኣብ ከምዚ ሕሊፍናዮ። ስለዚ ደገፍትና ከም ዘይኮኑ ሂስቶሪካሊ ኣርእዮምና እዮም። ዘርፎር ንሕና ቀባጽ ዝኾነ ውሳኔ ክንወስድ ኣለና ኣብ ልዕሊኦም ማለት እዩ። ከምቲ ቅድሚ ሕጂ ዝበልክዎ ካብ ንዓና ዝደልዩ ኣካላት ፍታሕ ክንጽበ የብልናን። ንዕኡ ኮምፓራቲቭ ዝኾነ ነገር ንምምጻእ ዝኣክል እውን ናይ PLO ምጽእ። PLO ኩልኹም ኩላህና ኣርኪብናሉ እዩ። ክበዝሕ፣ ክቕነስ፣ ክራባሕ፣ ክሰምር፣ ክፍንጣሕ፣ እዚ ኩሉ ሕሊፉ። ስለምንታይ እዩ ከምኡ ኮይኑ? ካብ እስራኤል ፍታሕ ስለ ዝፅበ ማለት እዩ። ካብቶም ዝወሩኻ ካብኦም ኣይትፅበን ኢኻ። ንእሽተይ ነገር ገብሩ ብንቁርቁርቁርቁር ተብሎም እስራኤል። መሬቶም ትወስዶ። ጎላን ሃይት ድዩ፣ ገለ ድዩ፣ ዌስት ባንክ ድዩ፣ ገለ ድዩ፣ ፍንጭልጭል ተብሎም። እንደገና ካብኣ ከዓ መሳርፍ ይፅበዩ፣ ዋላ ፍታሕ ይፅበዩ ማለት እዩ። ንሕና ካብ ኢትዮጵያ ብሰላም ክነብሩ እንተደልዮም ምሳና ውሕስነት ናይ ሃገርና ውሒስና ይነብሩ። ካብኦም ፍታሕ ግን ኣይንፅበን። ፅቡቕ ተገይሮም ፅቡቕ ዌልካም፣ ዋላ ሓንቲ ሽግር የብልና። ግን ካብኦም ንሕና ኣብኦም ዲፐንድ ኣይንገብርን ኢና ሽግርና ክንፈትሕ። ምክንያቱ we have to be independent in doing our job። ከምታ ዓንተ ወይ ዝበልከዋ ፔሎ ዝበሎ independent being dependent ክንከውን ኣይንደልን ኢና። ዲፐንደንት ኮይናስ ኢንዲፐንደንት ክንከውን ኣይንደልን ኢና። ኢንዲፐንደንት ኢና ንኸውን እሞ ድሓር ኢንተርዲፐንደንስ ንገብር ማለት እዩ። ስለዚ ነዚ ንሶም ዝብልዎ ዲስሬጋርድ እንተገበርና ይሓይሽ። ደይጠቕሙና ምዃኖም ግን ንፈልጥ። ዲክቴተርስ እዮም ኢልናዮም ኣለና። ዋንስ ዲፋይን ጌርና ኣለና። ኣብዚ ይውዳእ ነገር ናቶም ማለት እዩ። ንሕና ሽግርና ሽግር ናትና ናይ ውሽጥና ዘሎ እዩ እምበር እቲ ብካልእ ዝመፅእ ነገራት ወገኑ ኣትሒዝናዮ ክንከይድ ይግባኣን። እዚ ስለ ንገብር ዘለና ከዓ ኢና ሕጂ ኣብ ሽግር ንኣቱ። እዚ ንገብር ስለ ዘለና ኢና ተመቃቂልና ዘለና። እዚ ንገብር ስለ ዘለና ኢና ሕጂ ቲፎዞ ናይ ገሊኦም ንኸውን ዘለና ማለት እዩ። ከምኡ እንዳበሉና ከለዉ ቲፎዞ ናቶም እንድሕር ንኸውን ኮይና that's what happens። ዲለይ ይኸውን ማለት እዩ። እቲ ናትና ስራሕ ንበኩር ማለት እዩ። እሞ ኤቭሪባዲ ነዚ ነገራት እዚ ክርድኦ ኣለዎ። ቀደምትነትና ጥራይ ክንጥምት ከም ዘለና ኩሉ ሻዕ ክንገብር ኣለና። ፕራዮሪቲ ናትና እንድሕር ነቲ ኮንሰፕት ፕራዮሪቲ ዝብል ኣምፂእናዮ ንሱ እዩ ዝፈትሖ። ነዚ ኩሉ ዝብልዎ ዘለዉ ንሳቶም ንሱ ፈትሖ። ንሳቶም ኣብ ጉዳይና ኢድ ኣእትዮም እሞ ንዕኡ ክንምልሽ ክንብል ናብኡ ነድህብ እንድሕር ኮይና ሕቶና ሳስፐንድ ዝኸውን ኣሎ። በዚኦም ዝፃወቱልና ዘለዉ ዝኾነ ኢሹ የምፅኡልና። እዚ ኩሉ ሜድያታት ንእስ ንእስ ዝበለ ሜድያታት ሕጂ እንድሕር ዝተባሂልኩምሉ እንታይ ክገብር እዩ ዝውዕል? እንታይ ክገብር እዩ ዝውዕል? መልሰ ተግባር ንክስቶ፣ ክስቶ ከምዚ ኢልኒ መልሰ ግብሪ ንክስቶ። ሓንቲ ቃል ሓደ ሰብ ድበላ ወይ ወያኔ ድበልዋ ወይ ካልእ ሓደ ኢንዲቪዥዋል ኣብ ሓደ ዘይጠቅም ሜድያ ኮይኑ ተዛረባ ገለ ንዑ ክምልሹ ለይትን መዓልትን ተኸኽ። ኣነ ሓማሴናይ፣ ኣነሲ፣ ኣነ ኮሎግዞታይ፣ ኣነሲ፣ ኣነ ፅሩይ እየ፣ ወለደይ ካብዚ ናብዚ ክፅብፅብ ዝኽእል እየ ክንብል ኣብቲ ዘየድሊ ኣጀንዳ ኮለል ክንብል ስለ ንጠፍእ ዘለና ከተሕፅሮ ትኽእል ኢኻ ኣብቲ ተረዋጉማ ንክበርሃልና ዝኣክል እየ ዝዛረቦ ዘለኹ። ንሕና ስራሕና ንርስዕ ኣለና። ስለዚ ስራሕና ክንርስዕ የብልናን። ስራሕና ሓንቲ እያ። እዚ ስርዓት እዚ ፀንቂቕና ክንፀልኦ ኣለና። ናትና ቀዳማይ ፀላኢ ስርዓት ስለ ዝኾነ ፀንቂቕና ኢና በቃ ክንባተኽ ኣለና። ምሽ ብዙሕ ነገር ክገጥመና እዩ ወረ ሕጂ። ሕጂ ንሱ ገለ ነገር ክምህዝ እዩ ተወጢሩ ስለ ዘሎ። ሕጂ ከምታ ኣጋ ወጋሕታ ድቕድቕ ይፀልማት መሪር ቃልሲ ጥቓ ምዕዋት ዝበልናያ ነብሱ ከድሕን ክብል ሕጂ ገለ ነገራት ክገብር እውን ይኽእል እዩ። ምልክታት እውን ኣለዉ። ኣብኣ ክትት ከብሎም ይኽእል እዩ። ንገሊኦም ንእሽተይ ገለ ጣዕሞት ህብ ኣቢሉ ገለ መለ ግብር ኣቢሉ እታ ሪፎርሚዝም ንብላ ፅገና ወዲ ፅገና ገለ መለ ንብላ ናቱ ኣካላት ከድሕንዎ ዝኽእሉ ኮፍ ከብል እውን ይኽእል እዩ። እንድሕር ንሕና ሓያል ተቃውሞ ሓደ ክወዳደር ዝኽእል ኣዳሊና ዘይፀኒሕና ወንጮ ተገምጠልካያ ወንጮ እያ ትኸውን ዓዲ ማለት እዩ። The same system እዩ ዝቕፅል ማለት ልክዕ ከምታ ናይ ኢጅፕት ሙባረክ ኮፍ ኢሉ ዘሎ ብሳሎን ክኽሰስ ክእሰር ዝግብኦ ሲሲ ናቱ ጀነራል ኮፍ ኣቢሉ ዘሎ the same similar ነገር ክገጥመና ክእል እዩ። እዚ እውን ኣብ መስርሕ ከም ዘሎ ሕጂ ኣብ ግምት ብዘእተወ መንገዲ ኢና ክንከይድ ዘለና። እዚ ክንገብር እተን ዝቀራረባ ሓይልታት ናትና ብሙሉኣተን በቃ ክቀራረባ ከም ዘለዎን ናይ ሓባር ኣመራርሓ ክገብራ ከም ዘለዎን ዩናይትድ ፍሮንት ጀንዊን ዝኾነ ክፈጥራ ከም ዘለዎን ክንገብር ኣለና። እዚ እቲ ውሕስነት ናትና። ስለዚ መልሲ ነታ ጉዳይ እቲኣ እንታይ እዩ? ናብ ጉዳይና ንጠምት። ንሶም ዝበሉ ኣልከልብ የንባሕ ወልገበል ማሺ ዲኹም ትብሉ? ከምኡ ማለት እዩ። ውሕውሕ ይበሉ፣ ባንዴራ ይስኣሉ፣ ገለ ይግበሩ፣ ገለ ይግበሩ። ንሕና ጉዳይና ብምግባር ኢና ሶቨሬኒቲ ናትና ክንሕሉ ንኽእል። ከምቲ ዓንቶ እዩ ዝበልኩ ልኡላውነት ናትና ክንብል ንኽእል፣ ነዚ ዲክቴተር እዚ ክንጉሕፍ ንኽእል ናብኡ ፎከስድ እንድሕር ኮይና ኢና ማለት እዩ። ፎከስ ንኤሪትራ ኢልካ ተውፅእ እሞ you focus somewhere else። ካብ ከምዚ ዝኣመሰለ ነገራት ነፃ ክንከውን ኣለና። If it is focus ኤሪትራ እንድሕር ኮይኑ ናብ ኤሪትራ ፎከስ ትገብር። በዚ ኢና ክንወፆ ንኽእል ነቲ ጉዳይ። ስለዚ ከሰንብደና ይብሉ ንሱ ምርስዑ ጥራይ። ከም ምፍላጡ ግን ጽቡቕ ትፈልጡ። Thank you, thank you ባሻይ። تفضل محمد علي. أيوة، الأخ ود باشا يقول نحن أصلا، أنا في كلامي كنت قلت أنه تجراي ولا وياني ولا بقية الإثيوبيين كلهم، يعني نحن ما نستغرب لما يكون عندهم حلم في البحر الأحمر يعني. لأنه قبل ده حاربناهم وأخذنا حريتنا. حسي برضو يعني ما نقدر نقول ما عندهم طموح، يعني طموح بإريتريا وبالذات في البحر الأحمر يعني. أما بخصوص وياني، نحن فعلا بنشوف من قياداتهم، يعني البعض منهم يقول لك نحن نعترف بحق تقرير المصير للشعب الإريتري أو استقلال إريتريا. وفي بعض الأحيان بتسمع منهم أنه فعلا عندهم حلم بتاعت طموحهم في البحر الأحمر. ومن ده كله نحن ما عانينا أصلا يعني منهم لمدة 27 سنة. نحن كنا هناك في إثيوبيا أيام كانوا هم في السلطة. وكيف كانوا يجزؤوا المعارضة، يعني كنا نشوف يعني. فعلى العموم نحن لابد من تحديد أولوياتنا. إذا نحن قدرنا نحدد أولوياتنا وقدرنا نوحد صفوفنا، ممكن نقدر نواجه لأطماع إثيوبيا بصفة عامة. وبرضو يعني نقدر نواجه النظام اللي موجود في إريتريا. مثلا حسي يقول، كمثل جاب موضوع منظمة التحرير الفلسطينية. هو قال يعني منظمة التحرير الفلسطينية، يعني هم يعني فشلوا إلى الآن، يعني ما قدروا يحصلوا على حق تقرير المصير. والسبب يرجع إلى أنه هم كانوا يعني كل هناي بتاعتهم كانوا يطالبوا من إسرائيل يعني. فحتى رواتب بتاعتهم بتجيهم من إسرائيل. فعشان كده ما ممكن أنت إذا ما اعتمدت على نفسك، ما ممكنش أنت تحصل على حقوقك. فنفس الحكاية برضو نحن عانينا في إثيوبيا برضو. نحن كنا نطالب منهم يعني دعم في الوقت هم ضدنا يعني. فحسي برضو يعني نحن، يعني الآخرين بيفكروا عننا إيش، مش ده اللي يهم يعني. نحن كيف نواجه ونحدد أولوياتنا ونوحد صفوفنا ونواجه الموقف. ده هو الأهم شيء، وأخير نركز في المسألة دي. يقول باختصار ده هو كلامه يعني. وشكرا. Thank you. ماله؟ ካልእ ሕቶ የለን ድዩ? مسموع، مسموع. أستاذ الأمين عطا. الأمين عطا. أيوة، شكرا جزيلا، بارك الله فيكم. ኣነ እኳ ድራይቭ ገብር ነይረ፣ ሕጂ ፓርክ ገይረ ኣለኹ። ካብ ሕክምና ወዲኤ ፓርክ ገይረ መታን ሕቶይ ክሓትት። ብቐዳምነት ንወዲ ባሻይ ርሑስ ኣውደ ዓመት፣ ከምኡውን ንዘተ ሓባራዊ ንቕሓት፣ ንኩልኻትኩም ተኸታተልቲ ናይ ዘተ ሓባራዊ ንቕሓት፣ ርሑስ ሓድሽ ዓመት፣ ዓመተ ፍትሕን ሰላምን ራህዋን ቅሳነትን ኣብ ሃገርና ኤርትራን ኣብ ቀርኒ ኣፍሪቃን እንዳተተምነኹ፣ ክልተ ሕቶ ኣለዋኒ። እታ ቀዳመይቲ ሕቶ ገሊፅዎ እንዲ ኩሉ ምሕታት ከማን ኣየድልን እዩ፣ ግን ኣፀቢቐ መታን መልክዑ ንክሕዝ እየ ዝሓዝ ዘለኹ። እታ ቀዳመይቲ ሕቶ እንቲኣ ሰለስተ ወገናት ኣሎ ኢሉ። ኣነ ሰለስተ ወገናት፣ ሰለስተ ውሕጅ ወይ ማዕበል እየ ዝብሎ። እቲ ክልተ ማዕበል ንኤርትራ ሓፂብዋ ዝኸይድ፣ ሓደ ናይ ብልፅግና፣ ናይ ኢሳያስን ናይ ኣብን፣ እቲ ካልኣይ ማዕበል ወይ ውሕጅ ድማኒ መርገጾም ዘይፍሉጥ ሓንሳብ ዓባይ ኢትዮጵያ ይብሉ ንኣዲስ ኣበባ ክኣቱ፣ ሓንሳብ ከዓኒ ትግራይ ትግርኚ ይብሉ ሃገር ክንምስርት ኢና። ኩሉ ግን እንድሕር ርኢና ካብ ቀደም ጀሚሩ እዚ ኩሉ ኣፅዋር ዝኣከብዎ እታ ሃገረ ትግራይ መስሪትካ ሲ ባሕሪ ንምውናን እዩ። ክልቲኦም ከ ኣብ ባሕሪ ሓደ ዓይነት ኣረኣእያ። እቲ ሳልሳይ ማዕበል ድማኒ እቲ ውሕጅ ንኤርትራ ንምክልኻል ወይ ኢሪጌሽን ንምዕባላ እቲ ኩሉ ድማ ሳልሳይ። ሕጂ ኣነ ኣየናይ እዩ እቲ ቀረባ ውሕጅ ክወስደና መፂኡ ዝቐርብ ዘሎ፣ ኣየናይ እቲ ርሑቕ ዘሎ ኸ? ካብቶም ክልተ ኔጋቲቭ ኣየናይ ውሕጅ እዩ ቀሪቡና ዘሎ ሞኒ ንዕኡ ሲ እንታይ ክንጥንቀቐሉ ኣለና ኢልካ ነርካ። ምስ ሰራዊትና ኮይንና ሃገርና ንምክልኻል እዚኣ ሓንቲ ኣነ ዝድግፋ እያ ከማን። ስለዚ ኣየናይ እዩ? ካልኣይ ኣብቲ ናይ ሳልሳይ ውሕጅ ኩሉ ግዜ ንሕና ንነዊሕ ግዜ ን30 ዓመት ዝኣክል መርገፅና ፅኑዕ እዩ ንፁር እዩ ንብል። ኦኬ፣ ኣብ መርገፅና ነፂርና ከዓ ተዓፃፃፍነት ዘይብሉ ብድርቅና ከዓኒ ትኺልና ኣብኣ መሪትና። ሕጂ ፍሌክሲቢሊቲ እንተ ደኣ ክንገብር ኮይንና ነታ ሃገር ከነውሕሳ እንተኮይንና ሲ ምሰናይ ጎቦ ተተፀጋዕና እዩ። ምስ ጎቦ ተፀጋዕ ወይ ጎቦ ኩን እዩ። ሕጂ ምስ ሰራዊትና ክንብል ከለና ሲ ገሊኦም እንታይ ይብሉ? ሰራዊት ኮና ኢሳያስ ይብሉ። ሃገር እንድሕር ከድሕን ኮንካ፣ ከመይ ትሪኦ ምስ ሰራዊትና ክንብል ከለና ንፁር መርገፅ ንሃገር ንምድሓን ምስቲ ቀሪቡና ዘሎ ውሕጅ ሲ ምስኡ ኣመዛዚንካ እዘን ክልተ ሕቶ ክትምልሰለይ ወዲ ባሻይ። Thank you so much. Thank you, thank you ኣልኣሚ። ይቐኒየልና። Thank you. ሕራይ፣ እቲ ምስቲ ክንገልፆ ዝፀናሕና ተሓሓዝ እንድዩ። እቲኦም ናይ ወያኔ ኣገባብ ቃልሲ ርኢና ኣለና ማለት እዩ። ካቴጎራይዝ ክንገብሮ ከለና ብሃገር ደረጃ ከም ኢትዮጵያ ኢና ንቆፅሮ ማለት እዩ። ግን ናቱ ፍሉይነት ከዓ ኣለዎ ማለት እዩ። እቲ ፍሉይነት ከዓ እቲ ክንጠቕሶ ዝፀናሕና ማለት እዩ። ቬግ ዝኾነ ዕላማታት ሒዙ ሓደ ፕሪንስፕል ኣብ ቅዋሙ ክሳዕ ምንፃር ዝብል ኣቐሚጡ፣ እንደገና ድማ ድሌታቱ ብዝተፈላለየ መንገዲ ከዓኒ ብዝተፈላለየ በጫቕታታት ናይ ኣባላቱ ከዓ ብመራሕቱ፣ ዓበይቲ መራሕቱ፣ ዓበይቲ ምሁራቱ ዝተፈላለየ ክስታያት ምልክታት ይህቡ ማለት እዩ። ንዓና ድውፅዕ፣ ንዓና ክስታይ ዝገብር፣ ኣባና ድጥምት ማለት እዩ። Which means ነቲ ከም ዝኾነ ይኹን ምትእምማን ክትገብረሎም፣ ምስኦም ሓቢርካ ክትቃለስ ወይ ገለ ነገር ንክትገብር ሲ ዘይዕድም ማለት እዩ። ዋላ ከም ጎረቤት ሃገር ማለት እዩ። ዋላ ኢድካ ከየእተኻ ሲ ትዛመዶ ኣካላት ኣሎ እንዲ ብዓለም፣ ዋላ ብኡ ደረጃ ንክትዛመዶም እውን ዓዳሚ ይኮነን እቲ ኣገባብ ቃልሳ ናቶም። ምክንያቱ እንተ ደኣ ንዓና ብዝተፈላለየ ውጥም ቅልቅል ዝብል ዘረባታት ዘነኣእስ ንልኡላውነትና ኮይኑ፣ እንተ ደኣ ንሰውራና ብደይ ሽሙ ዝህብ ኣካላት ድሓቕፉ ኮይኖም፣ እንታይ ማለት ድዩ? ኣግኣዝያን ምሕቋፍ፣ ትግራይ ትግርኚ ዝብሉ ምሕቋፍ፣ ሸፋቲኦም እዚኣቶም ዝብሉ ምሕቋፍ፣ ከም ዝኣመሰለ ነገር እንድሕሪ መዓስከሮም ዝገብርዎ ኮይኖም ነቲ ቦታኦም፣ እዚ ንባዕሉ እንታይ እዩ? ብጣዕሚ ፈፂሙ ፈፂሙ ምስቲ ናትካ ልኡላውነት ዘይቃዶ ነገር እዩ ማለት እዩ። ስለዚ ነዚ ክትቃለሶ እንድሕር ኮንካ ድማ ነቲ ኣብ ዓድኻ ዘሎ ሕማም ርእሲ ብዝከኣለካ መጠን ምስ ዝመስሉኻ፣ እቲ ምትእምማን እቲ ዝበልካዮ ምስ መን ኢና ክንፅጋዕ ዘለና፣ ምስ ህዝብናን ምስ ሰራዊትናን ኢልና ኣለና። እቲ ምርጫ ናትና ንሱ እዩ ማለት እዩ። ነዚ ዘተባብዕ ሓገዛት ንረኽቦ ነገራት እንድሕር ህልዩ፣ ገንዘብ ክኸውን ይኽእል፣ ፖለቲካ ክኸውን ይኽእል፣ ከምቲ ሃገራት ዓረብ እቶም ንዓና ኣብ ሰውራና ዝሕግዙና ዝነበሩ፣ ግን ከዓኒ ጠበንጃ ኣልዒሎም ምሳና ኣይኮኑን ዝዋግኡ ነይሮም። ሱዳን ኣጥብዮም የዕብዮሞ ንሰውራና። ፍልስጤም ንባዕሎም እናተቃለሰ ከለዉ ሓገዝትና ነይሮም፣ መፅሓፍትና ሓትሙልና፣ ገለ ገብሩልና ነይሮም፣ እዚ ኩሉ ንምህረሉ ነበረ። በዓል ዒራቅ ዝኣክል ዝመስል ድማ ገንዘብ ወሃብ ንመን ሂቦሞ ብዘየገድስ፣ ንእንዳ ሳበ ድዮም ሂቦሞም፣ ንህዝባዊ ግንባር ድዮም ሂቦሞም፣ ንጀብሃ ድዮም ሂቦሞም ብዘየገድስ፣ ንሰውራና ብተፈላለየ መንገዲ ይሕግዝዎ ነይሮም። ንሳቶም ግን ኣይተዋግኡልናን ንዓና፣ ባዕልና ኢና ተዋጊእና ማለት እዩ። ስለዚ ንሕና እቲ ንሕና ንረኽቦ ሓገዛት፣ እቲ ንተኣማመነሉ ሓገዝን ለውጢ ክገብረልና እዩ ንብሎን ናትና ደም ዓፅምን ክኸውን ኣለዎ። እሱ ድማ ህዝብናን ሰራዊትናን እዩ ማለት እዩ። ስለምንታይ ኢና ሰራዊትና ቅድሚ ሕጂ ገሊፀ ነይረ ዲፐንድ ንገብር ናብኡ እንድሕር ኢልና፣ ምክንያቱ እዚ ሰራዊት እዚ ብፍሉይ ፓርቲኩላሪቲ ናቱ ክንገልፆ ክንበቅዕ ኣለና። ምክንያቱ ናይ ዲክቴተር ሰራዊት ዲክቴተር እዩ ብዝብል ጭብጢ ይመፁና ስለ ዘለዉ ንሕና እንታይ ዓይነት ሰራዊት ከም ምዃኑ ክንገልፅ ክንበቅዕ ኣለና። እዚ ሰራዊት እዚ ተገዲዱ እቶ ንብዕራይ ኢኻ ክሓርሱ ከለዉ ኣቦታትና እቶ ዝብልዎ ንብዕራይ እዮም ማለት እዩ። ንቕድሚት ክኸይድ ማለት እዩ። እቶ ተባሂሉ ኣብ ደየድልዮ ውግእ ዝኣቱ ዘሎ እዩ። ኣብዚ ኩነታት እዚ ትራውማታይዝድ ኮይኑ ነብሱ ዝቐትል ገለ ዝገብር፣ እዞም ኩሎም መንእሰያት ኣብዚ ግዳማዊ ዓለም መፂኦም ዘሎ እዚ ኩሉ ንሪኦ ዘለና ግፍዕታት እዚኦም ኣካል ናይቲ ሰራዊት ዝነበሩ እዮም። ነብሶምን ሓዳሮምን ክውድኡ ዝውዕሉ ዘለዉ። እዚ ፓርት ናይቲ ግፍዒ ኣብ ዓድና ዝወርዶ ዘሎ ነቲ መዘንኦም ሰራዊት ንሱ እዩ። ስለዚ እዚ ንፈልጦ ዘለና ደይ ንፈልጦ ኸ ክንደይ ጥፍኣት ዝጠፍእ ኣሎ መንእሰይ ማለት እዩ። ስለዚ በዚ ምኽንያት እዚ ኢና ንሕና ንዕኡ ውፁዕ ሰራዊት፣ ፕሮፌሽናል ሰራዊት ብድልየቱ ተዓሊሙ ብድልየቱ ግቡእ ደሞዙ እንዳወሰደ ሓዳሩ እንዳካየደ ካብ ቤተሰቡ ከይረሓቐ ዝነብር ዘሎ ሰራዊት ኣብ ኣድላይ ኩነታት ጥራይ ዝፅዋዕ ደይኮነሲ ኣብ ቃሕ ዝበሎ እቲ ስርዓት ብዘይ ውሳኔ ናይ ባይቶ ብዘይ ውሳኔ ናይ ቅዋም ናብ ቃሕ ዝበሎ ዝወስዶ ተጎቲቱ ዝወስዶ ዘሎ ተደፊኡ ዝኸይድ ዘሎ እዩ ማለት። እዚ ፓርቲኩላር ዝኾነ መፅናዕቲ እምበኣር ንሕና ዘመድና ንክኸውን መተዓየናትና ንክኸውን ይገብሮ ማለት እዩ። ህዝብና ከዓ ወሳኒ ተራ ስለ ዝፃወት ተሸጊሩን ንቕሓት ጎዲልዎን ተሸጊሩን ተፀጊሙን እንተደይ ኮይኑ ከዓኒ ንሱ ሰላም ደላይ ሰላም ከም ምዃኑ ንሱ እዩ። ብህዝቢ እዩ ሰውራና ተዓዊቱ፣ ብህዝቢ ጌርና ከዓ ሕጂ ከዓ ንዕወት ማለት እዩ። ብዛዕባ ናይቲ ወያኔ ዝገብርዎ እንድሕር ኣፀቢቕና ክሳ ክንገብሮ ኮይንና ግን ዓብ ጌጋ ዝገበሩ እዮም እዚኦም ኣካላት ናይ መሓዙና ክንገብሮም ንኽእለሉ እንታይ ዝበሃል ኣይኮነን። ክልል እዮም እዚኣቶም። ክልል ሲ ሰማይ ዝሃገርኩም ሓደ ክልል ካብ ሰንትራል ጋቨርንመንት ወፃኢ ጦር ሰራዊት 200,000 250,000 ክህልዎ ዝኽእል ኢልኩም ትግምቱ ከምኡ ኣሎ ድዩ? ኣብ ሓደ ፈደራል ጋቨርንመንት ሲ ሓደ ክልል 200,000 250,000 እዚ ሕጂ ትርእይዎ ዘለኹም ውግእ ብምሉኡ ናቶም ፕሮፌሽናል ዝኾነ ሰራዊት እዩ። ክውስኹሉ ተሃስዮም ክውስኹሉ ሕጂ ገፊፎም ይኽእሉ እዮም ካብ ዓዶም ማለት እዩ፣ ብፍተቱን ብዘይፍተቱን። ብመሰረቱ ግን ኦቨር 200,000 ኮፍ ኣቢሎም ፀኒሖም። ገንዘብ እዚ ክበሃል ዘይከኣል ሃብቲ ማለት እዩ። ነዚ ኩሉ ሎቢ ዝገብርዎ ንግዳማዊ ዓለም ዝኣክል ገንዘብ ሒዞም ፀኒሖም ማለት እዩ። ዝምድናታቶም እንታይ ክገብሩ ከም ዘለዎም ምስ ግዳማዊ ዓለም ኩሉ ጣጢሖም። So they were preparing themselves ንውግእ። ንሕና ሕጂ ካብዚ እንታይ ንምሃር? እንተ ደኣ ተዓዊትና ንሕና ነዚ ስርዓት እዚ ክስታይ ጌርናዮ እንታይ ኢና ክንገብር ማለት እዩ? ፈደራል ጋቨርንመንት ኣውራጃታት ድየን ዋላ ዋትኤቨር እንድሕር ጌርና ጦር ሰራዊት ኣብ ዝኾነ ክልል ዘለዋ ክንደይ ክልላት እየን ክኾና ክንደይ ኣውራጃ እየን ክኾና ብዘየገድስ ውሳኔ ዝነበረና ናይ ቀደምና ንገብር ዋላ ካልእ ክግበር እዩ እቲ ባይቶና ዝውስኖ ኮይኑ ሓደ ክልል ጦር ሰራዊት ክገብር እዩ ማለት ኣይኮነን። እዚ ኢና ንምሃር። እዚ ሓደጋ ኣብ ኢትዮጵያ ኣትያቶ ዘላ ክልል ሲ ልዕሊ መንግስቲ ስለ ዝኾነ እዩ። ክልል ሲ ክንድዚ ሓይሊ ዝኣክል ልዕሊ መንግስቲ ከዋህልል ከቐምጥ ስለ ዝኸኣለ እዩ። ስለዚ ንሕና እንታይ እዮም ዘድልዩና ማለት እዩ? ንዓና ዘድልዩና ነቶም ኣውራጃታትና እንተ ደኣ ሓንቲ ጥዒቲ ሃገር ክንገብር ኮይንና ነተን ኣውራጃታት ዘድልየን ፖሊስያ፣ ምንችብዮ፣ ፍሩስታሌ፣ ገለመለ ከምቲ ቀደም ዝነበረና ጦር ሰራዊት ክህልወና ኮይኑ ግን ኣብ ትሕቲ ማእከላይ መንግስቲ ኤርትራ ይኸውን ማለት እዩ። ንፍሉይ ስራሕ ከዓ ንሱ ይምደብ። ልክዕ ከምዚ ኣብ ካናዳ፣ ኣብዚ ምዕራባዊ ዓለም፣ በዓል ኣሜሪካ ዘሎ፣ ዩናይትድ ስቴትስ ኦፍ ኣሜሪካ ዘሎ፣ USA፣ ፕሮቪንስስ ናይ ካናዳ፣ እዚ ኣነ ዘለኽዎ የለን ጦር ሰራዊት ናይ ሓደ ኣውራጃ፣ ናይ ሓደ ፕሮቪንስ። ፖሊሲ ኣለዉ፣ ምንሽብዮ ኣለዉ፣ ማዘጋጃ ቤት ኣሎ፣ ገለ ኣሎ፣ ከምኡ ናይ ዝኾነ እንታይ ዝበሃላት ኣሎ ማለት እዩ። ዩቲሊቲስ ኩሉ ትጥቀመሉ ነገራት ንዕኡ ዘካይዱ ኣካላት ኣለዉ ማለት እዩ። ጦር ሰራዊት ግን የለን። ምክንያቱ ናይቲ ፈደራል ጋቨርንመንት እዩ፣ ናይቲ ሰንትራል ጋቨርንመንት እዩ። ስለዚ ንሕና እዚ ንምሃር ማለት እዩ። እዚኦም ግን ብመሰረቱ ንህውከት ተዳለዉ እዮም። እዚ እንድሕር ክገብሩ ኮይኖም ሕድሕድ ኩናት ክመፅእ ከም ምዃኑ ኤንቪዥን ይገብሩ ነይሮም፣ ይረኣዮም ነይሩ ማለት እዩ። ስለዚ ሓሲቦም ዝገበርዎ ኩናት እዩ ማለት እዩ። እዚኦም ኣዝማድና ክኾኑ ኣይክእሉን። ካብኦም ንምሃሮ ነገር የለን። ንዓኣቶም ዝቐተሎም ጉዳይ ሕጂ እንታይ? እቲ ናይ ኣንጻሮም ዘሎ ሓይልታት እንታይ ክገብር ከም ምዃኑ ኣይመዘንዎን። ኣብ ኦቨር ኮንፊደንስ ሞይቶም ማለት እዩ። ኦቨር ኮንፊደንት ኮይኖም ስለ ዝነበሩ ንዓና ዝቐርበና ብሒም ዝበለፀ ከነርእዮ ኢና፣ መቕበሪትኩም ክትከውን እያ ክብል ከሎ ዝከረኩም ዶ? ዶክተር መን ሽሙ? ቦምበሮም ከምዚ ክብል ከሎ እንታይ እዩ? 5 ደቂቕ ደፅንሕዎም ከማን ኣይመስሎም። እትረፍ ዶ ንሳቶም ሲ ኣነ በዛ ነብሰይ ይብለኩም ኣሎ። ሓያላት እዮም እዚኦም፣ ክውድእዎም እዮም ዝብል ስምዒት እውን ነይሩና። ዲፕ መፅናዕቲ ስለ ዘይገበርኩሉ ኩሉ ሰብ ከምኡ ዓይነት ስምዒት ነይርዎ ዝበዝሕ ሰብ ክትብል ትኽእል ኢኻ ማለት እዩ። እዚ ትምክሕቲ እዚ ኣበይ ከም ዘውደቖም ሪኢኹሞም ኣለኹም። ካልኩሌሽን ናቶም ካብታ ቅዋም ጀሚርካ ክሳዕ ትሕዝቶታቶም ብምሉኡ ኣብዚ ሓደጋ እዚ ኣውዲቕዎም ኣሎ። ስለዚ እዚኦም መሓዙት ክኾኑ ኣይክእሉን። እቲ ካልኣይ ከዓ መሓዛና ክኸውን ኣይክእልኒ፣ ምክንያቱ ንሱ እቲ ብዓድና ዘሎ ብመሰረቱ ንሕና እዚ ነገራት እዚ ከይመፀ ከሎ፣ እዚ ውግኣት እዚ ከይመፀ ከሎ ኣንፃሩ ዓጢቕና ዝነበርና ኢና። ሕጂ ኣብ መኻንዮም ደኣ ናብኡ ክፅግዑ ዝደለዩ ኣካላት ናብኡ ይፅግዑ ኣለዉ እምበሪ ብመሰረቱ ብዙሓት ኢና ከሲብና ንሕና። ምክንያቱ እንታይ ኢና ንብል ነርና? ነቶም ኣብ ትሕቲ ስርዓት ዝነበሩ ህግደፍ ተባሂሎም ዝፅውዑ እንተ ደኣ ከሲብናዮም ሽዑ ኢና ንዕወት ንብል ነርና። ዳርጋ ብዙሓት ካብኦም ምስ ኣምፃእናዮ ምሳና ብሓደ ኣብ ነፍሲ ወከፍ ዓዲ ድማ ባእሲ የብልና። ኣብዛ ቫንኮቨር ዘለኹ ኣነ ሕጂ በስት ፍረንድስ እዮም ናተይ እቶም ኣብ ትሕቲ ስርዓት ዝኸዱ በስት ፍረንድስ። ኣብ ሓዘን ኹን ኣብ መርዓ ኹን ኣብ ገለ ኹን ኣብ ዝኾነ ይኹን ነገር ብሓባር ኢና ንተሓላለ ማለት እዩ። ስለዚ እቲ ስርዓት ኣብ ኣስመራ ዘሎ ንዕኦም እውን ደሓን ውዓል ንኽብልዎ ጥራሕ እዩ ደየውፅዎ እቲ ነገር እምበር ለውጢ ብዓዶም ከም ዝደልዩ 100% ፍሉጥ ይኾን ዘሎ። ኣብዚ ደረጃ እዚ ምስ በፃሕና ሕጂ እታ ነገር እታ ባላንስ ከምዚ ትብል ከም ዘላ ምስ ረኣያ ሓደ ነገር ክምህዝ ኣሎ። ምክንያቱ ዲክቴተር ዕድሚኡ ከናውሕ እንድሕር ኮይኑ ውግእ እዩ ዝፈጥር ማለት እዩ። ውግእ ፈጢሩ እንታይ ገይሩ ማለት እዩ? ንዕድሚኡ ከናውሓሉ ንዓና ክመቃቅል ማለት እዩ። ንዓና ከዓ መቃቂሉና። ስለዚ እዚ መስመር እዚ ከዓ ምስኡ ክንፅጋዕ ከዓ ኣይንኽእልን። እቲ ሳልሳይ ማዕበል ገለ መለ ዝበልካዮ ኣነ ኣብ ኣርባዕተ እንደ ገይረ ነይረ ቅድም። እቲ ራብዓይ ድማ ዓቕሉ ፀቢብዎ እንታይ ስቕ ምባል ሓይሽ ዝብል ወይ ባውንስ ዝገብር ካብቲ ሓደ ናብቲ ሓደ ዝኸይድ ኢለ ኣብ ኣርባዕተ ቢልዮ ነይረ። ዋላ ኣብ ሰለስተ ተገበርናዮ ግን ሕራይ፣ ዋላ እዚ ሰለስተ ከም ዝትብሎ ዘለካ ድማ እንታይ እዩ ድብል ዘሎ እዚ? እዚኦም ዝፃወቱልና ኣለዉ እዞም ዲክተተራት እዚኣቶም። እቲኦም ኣይጠቕሙ፣ እቲኦም ኣይጠቕሙ። ንህዝቢ ዝኽስትሩ እዮም፣ ንብረት ዘብርሱ እዮም። ስለዚ ንሕና ዋላ ይንዋሕ፣ ዋላ ይንዋሕ ነታ ዊከስት ሊንክ እንድያ በፂሓ ነይራ እሞ ክንበትካ ጠረው ክንብላ ቀሪብና ዝነበርና ንዓ እዩ ዘላግባ ዘሎ ህግደፍ ሕጂ ውግእ ፈጢሩ ማለት እዩ። ንዑ ዝሰማምዖ ኣካላት ስለ ዝገበሩ ሳምታይምስ ምስ ወያነ ኮይኑ ንካልእ ሓይሊ የጥፍእ፣ ሳምታይምስ ከዓ ሕጂ ከዓ ምስ ሰንትራል ጋቨርንመንት ሓድሽ መንግስቲ ዝመፀ ኮይኑ ከዓ ነቲ ቀደም መሓዝኡ ዝነበረ የጥፍእ፣ which means ናይ ፀላኤ ፀላኤ ፈታዊ ዝብል ሓደ ፕሪንስፕል ይጥቀም ማለት እዩ፣ which is not necessarily scientific ዝበልክዎ ቅድም ሕጂ ንዑ እየ ማለት እዩ። ምክንያቱ ክንመርር ክንወስድ ከለና ሓደ ፎርሙላ ስቕ ኢልና ብደረቁ ክንወስዶ የብልናን፣ ምስ ኩነታትና ከነዛምዶ ኣለና ዘብለና ዓንተወይ ንሱ እዩ። ስለዚ ንሕና ሕጂ ነዚ ናትና ዘሎ መስመር ሳልሳይ ማዕበል ኢልካዮ ዘለካ እንታይ ኢና ክንገብሮ ዘለና ማለት እዩ? ከነዕንትሮ ኣለና። መሓዛና ህዝብናን ሰራዊትናን እዩ። ግን ፓርቲኩላሪቲስ ናይ ሰራዊትና ከይምዝምዙና ምእንቲ፣ ናይ ዲክቴተር እዩ ከይብሉና ምእንቲ፣ ከምዚ ክብለኩም ዝፀናሕኩ ሕጂ ብኡ ደረጃ ንዕኡ ዲፋይን ክንገብሮ ክንበቅዕ ኣለና ማለት እዩ። ወደሓንኩም። ባሻይ፣ እታ ሳልሳይ ማዕበል ትብል እዞም ምስ ልኡላውነት ሃገርና ጠጠው ክንብል ኢና ዝብሉ ናታቶም መፀውዒት እያ። ምድንጋር ከይትገብር ክተብርሃ መጠን። ኣነ ሳልሳይ ትብል ዘለካ ነቲ ናትና መስመር እዩ መሲሉና። ንምክንያቱ ሳልሳይ ማዕበል ኢሎም ተላዒሎም ዘለዉ ንሳቶም እሞ ከዓ ልኡላውነት ሃገርና ንምክልኻል ዝብል ተበግሶ ዘሎ ንዕኦም ዝምልከት እዩ። ብሳልሳይ ማዕበል ናተይ ሳልሳይ ማዕበል ኣሚኖ ንሳ ድያ? ሳልሳይ ውሕጅ፣ ንሳ ኣይኮነትን። ኖ፣ ምድንጋር ንኸይፈጥር፣ ምክንያቱ እቲ ሳልሳይ ማዕበል ዝፍለጥ ኣካል ስለ ዘሎ ንሕና ካልእ ሽም እንተሃብናዮ ዝሓሸ መታን ኮንትራዲክት። ሳልሳይ ውሕጅ። ደሓን ንሱ ተረዲኤ። ብውሕጅ ኣሚኖ፣ ብውሕጅ የምፅአ ውሕጅ። እወ፣ ሓደ ውሕጅ ኢሪጌሽን ንዓድና። ሕጂ ግን ኣብኣ ባሻ ሓወይ፣ ደሓነ ዕድል ክንህብ ንካልኦት። ኣልኣሚን፣ ኣልኣሚን፣ ሶሪ። ኣብኣ ዘይበርሀት ዘላ ደሓን ተመሊስካ ክትሓታ ትኽእል። ሶሪ ኣሚን። ብዙሕ ኣእዳው ኣሎ፣ ሸሞንተ ሰባት። ተረዲእኒ ኣሎ፣ ግን ትሕቶ ደሓን ሃቦ፣ ሃቦ፣ ደሓን። ኣየናይ ውሕጂ ቀረባ ዘሎ? ቀረባ ዘሎ ቀረባ ዘሎ። ሓንሳብ ፎሎው ተገበርካኒ ፅቡቅ እዩ። ኣነ እንታይ ዝብለካ ዘለኹ፣ እቲ ቀረባ ዘሎ ንዓና ዋላ ይትረር ህዝብናን ሰራዊትናን እዩ ኢለካ። እዚ እዩ። ነዚ ከነለዓዕሎ ዝከኣለና ሓይሊ ክንጥቀም ኣለና። እቲ ሓይሊ ናትና ከ እንታይ እዩ? ካብቲ ክልተ ሓደጋ ኔጋቲቭ ውሕጅ ኣየናይ ውሕጂ ቀረባ ዘሎ? There is no ቀረባ። ኖ ኖ፣ ኣነ ብለካ ኣለኹ እኮ፣ እሱ ደኣ ገሊፀልካ እንድየ። እሱ ቀሊፀልካ እኮ፣ እቲ ብወያኔ ዝመፅእ ውሕጅ ትብሎ ዘለካ ቀረባ ኣይኮነን። እዚኣቶም ክልቲኦም ገሊኦም ሜይንስትሪም ክኾኑ ይኽእሉ፣ ገሊኦም ትሪቢታሪስ ክኾኑ ይኽእሉ። ውዒሎም ሓዲሮም ሓደ ኮኑ ሰለስተ ኮኑ እኮ ኢለካ። እንድሕር ተኸታቲልካኒ ነርካ ኮንካ፣ ካብ ቀደም፣ ሕጂ ዘይኮነስ ቀደም ሒዘ እዚኦም ናይ ፓወር ስትራግል እዮም ዘካይዱ ዘሎ፣ ስክራምብል ፎር ፓወር እዩ። ስለዚ ሓደ ኮኑ ሰለስተ ኮኑ እዚኣቶም። ስለዚ ኣብ ልዕሊ ኤርትራ ዘለዎም ጠመተ ድማ ሓደ እዩ ውዒሉ ሓዲሩ ኢልና ዲፋይን ገይረዮም ማለት እዩ። ስለዚ ቀረባና ዝበሃል ነገር ኣብኡ የለን። ቀረባና ዝብሉ ሰባት ኣለውና ዶ? እወ ኣለውና። እሱ ድማ ኣቒልና ዘሎ። ገሊኦም ወያነ እዮም ዝቐርቡና ዝብሉ ኣለዉ፣ ገሊኦም ከዓ እቲ ስርዓት እዩ ዝቐርበና ዝብሉ ኣለዉ። ንዓይን ንኸማይ ዝኣመሰሉን ግን ክልቲኦም ንዓና ዝቐርቡና ኣይኮኑን። ንዓይ ዝቐርበኒ እዚ ኖ ኖ፣ ኣየናይ ውሕጅ እዩ ቀሪቡ ዘሎ ክወስደና? እንተ ሓውና ኩሎም ወሰድትና እዮም ዝብለካ ኣለኹ። ደሓን ደሓን ባሻይ። ኖ ኖ ባሻይ፣ ኣብቲ ናትና ኣገባብ ኣሰራርሓ እዚ ምምልላስ ኣይፍቀድን እዩ። እንተ ደኣ ዘይበርሃሉ ነገር ኣሎ፣ ኣልኣሚን ተመሊሱ ዕድል ክወሃቦ ስለ ዝኾነ፣ ሶሪ፣ ካብዚ ንላዕሊ። ንዓኻ ዝቐርበካ እንድሕር ኮይኑ ግን it's your choice። መሪፆም ኣለዉ። ወያነ እዩ ዝቐርበና እንድሕር ኢልካ፣ ከምኡ ስለ ዝበሉ ናብኡ ከይዶም ኣለዉ። እቲ ስርዓት ናይ ኣስመራ እዩ ዝቐርበና ትብል እንድሕር ኮንካ፣ ናብኡ ትኸይድ ማለት እዩ። ምክንያቱ ዝኽልክለካ ሰብ ስለ ዘየለ። ክኽልክለካ ዝኽእል ነገር እንድሕር ህልዩ፣ እቲ ኣነ ዝኣምነሉ ዘለኹ ኮንክሪትሊ ህዝብናን ሰራዊትናን እዩ ንዓና መሳርሒና ዝብሎ ዘለኹ፣ ንሱ እዩ ንክልቲኦም ውሕጅ ይንኣሱ ይግፍሑ ክኽልክሎም ዝኽእል፣ ጠጠው ከብሎም ዝኽእል። Thank you ባሻይ። تفضل محمد علي باختصار ኣብኡ ከለኻ ነቲ መውዱዕ ነዊሕ ገሊጹ ባሻይ። እተን ሜን ፖይንትስ ንዐአን ኣብአን ኣተኪርካ። ክፈታ ማይክ። اوكي، فعلا بطريقة مختصرة لأنه موضوع كان هناك. هو قال يعني فعلا الطرفين، يعني طرف النظام، ويعني النظام مع أبي أحمد ولا ويانه، يعني ديل كلهم فعلا يعني مع موضوعنا فيه صعوبة، يعني فعشان كده نحن اخترنا الطريق الثالث، والطريق الرابع اللي قلناه هو اللي في النص، يعني لا مع الطرف الأول ولا الثاني ولا الثالث يعني. فنحن كطرف ثالث نعتمد على جيشنا وشعبنا، ومن خلال توعية والتعبئة ممكن يعني إزالة النظام وحل النظام. ده الخيار بتاعتنا، هو يقول. ياتو هو الأصعب بالنسبة لنا؟ إذا قلنا كلهم يعني واحد هم، وما نقدر يعني نقول يعني ويانه هم يعني أحسن أو أقرب إلينا من النظام وأبي أحمد، ولا نقدر نقول أبي أحمد ونظام إسياس هم أقرب إلينا، لأنه كلهم يعني فعلا هم ضد التوجه بتاعتنا أو لمصلحة إريتريا أو ضد مصلحة إريتريا، يقول يعني. ده باختصار صراحة اللي فهمته. እኹል እዩ፣ እኹል እዩ፣ ኣኽለ። ممتاز، ممتاز. هو الملخص لكل الكلام. طيب يا جماعة، ሕጂ ቁሩብ ብሬክ ክንወስድ ኢና። ባሻይ እውን ማይ ክትሰቲ ወይ ገለ እንተደሊኻ ኩላህና ኮታ ንእሽተይ ቅድሚ ሕጂ ኣብ ግዜ ናይ ጀብሃ ዝተዘመረት መዝሙር እያ። ንሳ ከዓኒ ብጋሻና ባሻይ ዝተፃሓፈት ግጥሚ፣ ንሱ እውን ብድምፁ ዝመልኣ፣ ንዓኣ ኣዝ ብሬክ ከስምዓኩም እየ። ብዛዕባኣ እውን ደሓን ምስ ተመለሰና ቁሩብ ገለ ክብለና ክእል። ምክንያቱ ትሕዝቶኣ ምስዚ ዘለናዮ ኩነታት ትኸይድ ስለ ዝኾነት ንዓ ሒዘልኩም ክቐርብ እየ። ብሬክ። ዝኽሪ ስዉኣት ሓይሊ ንህልዋት። ኣጋ ወጋሕታ። ደራሲ ረዲ ክፍለ ባሻይ፣ 1978፣ ግንባር ዲጋ ኣብ ባርዳ። ኣጋ ወጋሕታ ድቕድቕ ይጸልማት፣ መሪር ቃልሲ ጥቓ ምዕዋት፣ ድፍረት ተዓጠቕ ዘክር ስዉኣት። ተረሲዖም ድዮም ቶም ጀጋኑ ብጾትና፣ ኣብ ዓሚቕ ሩባ ሞት ዝነበሩ ምሳና፣ ኣብ ኲናት ዝኣትዉ እንዳዓንደሩ ብዝላ፣ ጥይት ጸላኢኦም ፍጹም ዝመስሎም ጓይላ። ግዜ ኣኺሉ ኣድሚጹ ሰዓት፣ ወዮ ቀጣፊ ጀሚሩ ንብዓት፣ ጉዱ ወጺኡ ኣረጊት ስርዓት። ጀጋኑ ብጾትና ምስ መን ድዮም ዝነበሩ፣ ኣብታ ጨካን ሰዓት ጉድጓድ ናይ ዝሰፈሩ፣ ዘልሓጥ ኢልካ ምትራፍ ሽመት ንምቅድዳም፣ ጥልመት ህዝብናዩ ነውራም ታሪኽ ምስካም። ምዕልባጥ ግደፍ እስከይትረበጽ፣ ጽኑዕ መምረን እዩ ቀይዲ ናይ በለጽ፣ መቃልስትኻ ካብ ሕጂ ምረጽ። በጻብዕ ተፋሕረ ቀረባዩ ጉድጓዶም፣ ንቡር ናይ ሬሳታት ሓመድ እውን ዘይፈሰሶም፣ ህዋሳት ህዝብና ፋሕ ፋሕ ኢሉ በበይኑ፣ እስከ ንሕሰበሎም ረኺቦም ዝሰኣኑ። ቅልጽም ህዝብና ስለ ከይስበር፣ ክሓደ ኣካል ቶሎ ይመርመር፣ ፍርዱ ይቀበል ሕጂ ይተኣሰር። በሳሓይታ ቁሪ ኢደ እግሮም ነቒዑ፣ ጾሮም ከየውረዱ መንኩቦም ተመኒዑ፣ ውሕስነት ውጹዓት ተቓሊሶም ንስምረት፣ ፍረ ስዉኣትና ተቐልቂልና ናብ ዓወት። ድቂ ሒዛ ኣላ ኣዳሉ ማእሲ፣ ቀሊል ኣይኮነን ናይ ሃገር ጥንሲ፣ ናይቲ ዝውለድ መን እዩ ወራሲ? ታሪኻዊ ዕጽምቲ ምስ ሰፈረ ናብ ታሕቲ፣ መፍትኦም ወዲኦም ተበለጽቲ ድሓርሓርቲ፣ ነበርቲ ይመስሎም መንሽሮ ናይ ህዝብና፣ ሓጺር እዩ ዕድሚኦም ተቓለስቲ ኣለዉና። ቋሕ ኢልካ ጠምት ዓይንኻ ክፈት፣ ትኽስ ኣይትበል ኣይትተዓመት፣ ናበይ ትሃድም ሃገር ክዝመት? ሕጂ እውን ድሕሪ 43 ዓመት ኣብ ተመሳሳሊ ኩነታት ንርከብ ኣለና። ይኹን እምበር ፍረ ስዉኣትና ኩሉ ግዜ ህያው ስለ ዝኾነ ካብ ትውልዲ ናብ ትውልዲ ክሰጋገር ክነብር እዩ። እቲ ዕዳ ናይ ቀዳሞት ነቲ ሓቀኛ ታሪኽ ነቲ ሓድሽ ትውልዲ ምርካብ ክኸውን ከሎ፣ እቲ ዕዳ ናይ ሓድሽ ትውልዲ ከኣ ነቲ ዝድለ እወንታዊ ጠለብ ኣብ ህይወት ሕብረተሰብ ከም ዘንጸባርቕ ምግባር እዩ። ንስለ ዝኽሪ ዕለተ ስዉኣት ሃገረ ኤርትራ፣ ረዲ ክፍለ ባሻይ። Thank you. ኦኬ፣ ባሻይ ብዛዕባ እዛ ግጥሚ እዚኣ ኣብ 1900 ክንደይን እያ ተቢላ? 78። 78። እሞ ከዓኒ ትሕዝቶኣሲ ነቲ ኣብቲ እዋን እቲ ዝነበረ ጥራይ ዘይኮነሲ ክሳብ እውን ነዚ ዘለናዮ ኩነታት እውን ጽቡቅ ጌራ ትገልጽ ኮይና እውን ረኺበያ ኣነ። እስኪ ብዛዕባኣ ቅድሚ ኣብቲ ሕቶታት ምኻድና ቁሩብ ብሕጽር ዝበለ ገለ መግለጺ ክትበና። ኦኬ፣ ጽቡቕ እዩ። ዓንቶይ ከም ገለ ኢልና ዘኪርናያ ዘኪርካያ ነርካ እያ። ኣብ ግንባር ሰላዕ ዳዕሮ፣ ኣብ ግንባር ዓዲ ጎምበሎ፣ ልዕሊ ዓዲ ጽንዓይ ናብ ዲጋ ዝጠመተ፣ ኣብ መንጎ ኣባርዳእን ኣብ መንጎናን እታ ሓንቲ ጎቦ ነይራ፣ እታ ጦር ሰራዊት ድፋዕ ዝነበሩላ ማለት እዩ። ብርትዕ ኢሉ ውግእ ነይሩ። ኣነ ግን ኣጋጣሚ ሓረስ እየ ነይረ። ሓረስ ነይረስ እንድሕር ከምዚታት ገለ ትደርስ፣ ትጽሕፍ ገለ ኮንካ፣ ሳምታይምስ ስራሕካ ትርስዕ ኢኻ። ምናልባት በቲ ናተይ ኣተሓላልዋ መወዳእክዎም ነይረ ነታ በጠሎና ናትና ማለት እዩ። በዓል፣ ምክንያቱ ናብ ካልእ ውራየ ከይደ ማለት እዩ። ሕጂ ነቲ ሽግር ግዲ ተራእዩኒ ኮይኑ ገለ መለታት፣ ቀሪብና ኢና እምበኣር ሕጂ ክንዕወት ኢና። ጻዕጺዑ ኣሎ እዚ ኩነታት፣ መሪሩ ኣሎ እሞ ኣብቲ ጥቓ ኣጋ ወጋሕታ፣ the darkest night is near dawn ከም ዝብልዎ፣ ድቕድቕ ጸላም እዩ ዝኸውን ክወግሕ እንድሕር ደልዩ ጥቓ ወጋሕታ እሞ ኢለ ከም ገለ ተረቢሉኒ ንዓ ወዲአያ ማለት እዩ፣ ጽሒፈያ። ድሓር ጽሒፈያ፣ ከምቲ ዓንተወይ ዝበልኩኹም ጸሓይ ክንጽሎ ከለና ገለ መለታት፣ ይምህሮም ኣለኹ ነታ ጋንታና፣ ነታ ኣነ ዘለኹዋ ጋንታ እንዳምሃርክዎም ከለኹ ምስ ዜማኣ ማለት እዩ። ዜማኣ እውን ኣውፅኤላ፣ ንዖም ምሂረዮም እናዘመርናያ ከለና ድሓራ ኢብራሂም መሓመድ ዓሊ ፀዊዕካ ንባርካ ገለ ዝብል ክስታይ መፅኡ ማለት እዩ። ከቢድ እዩ ነይሩ። ከቢድ ትፈልጥዎ ኢኹም፣ መራሕ በጠሎኒ ኮማንዶስ ዝነበረ እሱ ነይሩ መራሕ በጠሎና። ዳሕራይ ከምዚ ፀዊዕካ እብራሂም መሓመድ ዓሊ ገለ መለ ገለ ኢሎምኒ። ካብኡ ሽዕኡ ንዕኦም እንዳምሃርክዎም በቃ ኩሉ ግዜ ክንከይድ ከለና ናብኣቶም ክንገድፎም ከለና እቶም ተጋደልቲ ክስታይ እዮም ዝኾኑ፣ ሕንቕንቕ ይድብሎም ማለት ምስኦም ክንፀንሕ እዮም ዝደልዩና ማለት እዩ። ምክንያቱ ሓደ ሓደ ንእሽተይ ፖለቲካ ከዓ ስለነዕልሎም ንሱ ባህብሎም ማለት እዩ። ሕጂ ከይደ መንደፈራ በፂሐ፣ ኣብ መንደፈራ እዛ ኣልማዝ ዝደረፈታ ኣብቲ ናይ ክፍሊ ትምህርቲ ኣብኡ ፀኒሓ፣ ቆልዓ ንእሽተይ እያ ነይራ ሽዑ። ድሓር ኣነ በቃ ንዓ ምሂረያ ማለት እዩ፣ ምስ ዜማኣ ነታ ክስታይ ኣብ ካሴት መሊኤላ። ብድሕሪኡ ንባርካ ከይደ ማለት እዩ። ንባርካ ምስ ከድናስ ንሳስ ትደርፋ ኣፅኒዓታ ኩሉስ ኦልሬዲ ትደርፋ ገለመለታት ሱዳን ከይዶም ገለመለ ከይዶም። እምቧ እዛ ቆልዓ ክንደይ ትነፍዕ። ሕጂ ንሳ ኣብቲ ድምፂ እኳ ክደሓን እያ፣ ግን ኣክቲቭ እያ። ክስታይ ምግባር፣ ኣክት ምግባር ገለመለታት ካልእ ዓይነት እያ። ንእሽተይ እያ ነይራ። ሽዑ ምንኣሳ ድማ ኩሉ ሰብ እዩ ክስታይ ዝገብራ ዘድንቓ ማለት እዩ። ፅቡቅ ገይራ ከምኡ ገይራ ክስታይ ገይራታ እታ ደርፊ ብኡ ዝኣክል እውን ገኒና። ልክዕ እዩ ከምዚ ዝበልካያ፣ ዋላ ሕጂ እውን ትኸውን ንሕና ከይተቃለስና፣ ከይፀገመና፣ ከይተሰዋእና፣ ኣብ ሽግር ከይኣተና ዘምፃእናዮ ዓወት የለን። ብቀሊሉ ዘምፃእናዮ ነገር የለን። እዛ ሃገር ብቀሊል ኣይመፀትን። ሕጂ እውን ትንገብሮ ለውጢ ብቀሊል ኣይመፅእን እዩ። ግን ከዓ ዓቕሎም ፀቢብዎም ዲክቴተርስ ኣብ ሕድሕድ ኩናት ክኣትዉ ከለዉ ህዝባዊ ምልዕዓል ጥራሕ እዩ መተካእትኡ ማለት እዩ። ክወድቁ ምዃኖም ሲ ዓቢ ምልክት እዩ ማለት እዩ። ኣጋ ወጋሕታ ከም ምዃኑ ልክዕ እዩ። ስለዚ ንሕና ጥራሕ ኢና እቶም ቀዳሞት ዝነበርና፣ ሓቀኛ ታሪክ እንዳነገርና፣ ነዚ መንእሰይ ዲስቶርትድ ዝኾነ ኣይድያታት ሒዙ ዘሎ፣ ኣተሓሳስባታት ሒዙ ዘሎ ናብ ቅንዕና ናብ ሃገሩ ክጥምት ከም ዘለዎ እንድሕር ክንገብር ክኢልና ነረክቦ ማለት እዩ። እሞ ንሱ ድማ ምስኡ እንዳጓሰናዮ እቲ ዝግበር ይገብር። እንተዘይኮይኑ ብዙሕ ይዘርዕዎ ስለ ዘለዉ፣ የማነ ፀጋም የጋላትዕዎ ስለ ዘለዉ፣ ኣብ ደይከዶ ቦታ የብልዎ ስለ ዘለዉ፣ ክንደይ ኢና ትዝክሩ እንድሕር ኮንኩም ሕጂ ሲ እዚ ህዝባዊ ምልዓል ላዕሊ ይበፂሕ ነይሩ። ላዕሊ ምስ በፅሐ እዚ ኩሉ ዝጠቐስናዮ ሎመዓልቲ ጥበብ ምስ ኣምፅኡ ግምዕማዕ ኣቢሎሞ። ሕጂ ደይከውን ዘረባ ተተዛረብካ ሲ ሓቂ እንዳ ሓቂ ግሎባል ናይ መንእሰይ ይኣክል ዋላ ገለመለ ገለመለ ተበልካ ሕጂ ሲ ነፍሲ ወከፍ ዓድኹም እስከ ፈትሹ። ኣብዛ ቫንኮቨር ዘለኹ ኣነ ክነግረኩም there is no one። መጀመርታ ፅቡቅ ጀሚርና፣ መዓት ብማእታት ዝኸውን ምእካብ ጀሚርና። ዳሕራይ እዛ ጉዳይ እዚ ምስ መፀ ብትንትን ኢሉ ማለት እዩ። ነፍሲ ወከፍ ኪድ ኣልበርታ ዘለኹም ገለ ዘለኹም ከዓ መስክሩ፣ እቶም ካናዳ ዘለኹም። ሕጂ ነዚ ዓለም ለኻዊ እዩ ኢልካ ከተጠምቆ ትኽክል ኣይኮነን። ኣነ ኣባል ናይቲ እንታይ ዝበሃል ክኸውን ይኽእል እየ፣ ግን ወኪል ናይ ካናዳ ኮይነ ነብሰይ ኣቕሪበ ከቐምጣ ትኽክል ኣይኮነን። ስለዚ እቲ ፌክ ኒውስ ንሕና ነዚ ከምዚ ዝኣመሰለ ፌክ ዝኾነ ኒውስ እውን ክጠቕመና ምእንቲ ኢና እቲ ሜድያታት ክህሉ ኣለዎ ዘብለና ዘሎ። እሞ ታሪክ ናይዛ ትብላ ዘለኻ እንታይ ዝበሃል ንዓወታትካ ክጥምት ከም ዘለካ ይፅዕፅዕ ከም ምዃኑ ቃልሲ ኣብ ጥቓ ዓወት ንምምስካር ዝኣክል ስለ ዝኾነት ሕጂ እውን ፃዕፂዕና ኣሎ፣ ግን ምልክት ናይ ዓወትና እዩ። ጥራሕ እቲ ክንገብሮ ዝግባኣና ኢና ክንገብር ዝግባኣና ማለት እዩ። ንሱ ከዓ ኣብ መስራሕ ኣሎ፣ ንሪኦ ኣለና፣ ትርእይዎ ኣለኹም። ባይቶታት ላዕልን ታሕትን ይብሉ ኣለዉ። ባይቶ ኢንዲቪጁዋልስ ላዕልን ታሕትን ይብሉ ኣለዉ። ከምዚ ከማይ ዝኣመሰለ ኣብ ግምት እቲኻ ማለት እዩ። ስለዚ ቀሊል ቃልሲ ኣይኮነን ዝኸይድ ዘሎ፣ ሓያል ቃልሲ ዝኸይድ ዘሎ። ምክንያቱ ንሕና የገድሰና ስለ ዝኾነ ሃገርና ማለት እዩ። ሃገርና ተገድሰና ስለ ዝኾነት ኣብ ሓደጋ ካልእ ከይትኣቱ ክንከላኸለላ ላዕልን ታሕትን ንብል ኣለና። ግን ከዓ history repeats itself in a different form። ልክዕ ከምቲ ዝነበሮ ዘይኮነስ ብካልእ ፎርም ክትድገም ስለ ትኽእል፣ ከምቲ ዓንተወይ ዝበልኩኹም መተካእታ ንዕኡ ዝመስል ኣካል ወንጮ ተገምጠልካዮ ወንጮ ከይገብሩልና ምልክታት እውን ስለ ዘሎ፣ ንሱ እውን ፈሊጡ ፍለክሲቢሊቲ ገለ ከርኢ ስለ ዝኽእል፣ እቲ ስርዓት ንኸደናግር ንኽፀንሕ ኢሉ ነዚ ኣብ ግምት ብዘእተወ መንገዲ ድዕ ዝበለ ሓድነት ናይቶም መትከላውያን ክንገብር ኣለና። ኣብዚ ኢና ሕጂ ንሕና እታ ቋንቋ እታ ከም ትብላ እዛ ሕድገታት ዶ ክንገብር ኣለና ዶ፣ ኣብ ታሪክ ኣይንንበር ዶ ገለ ዝብሉ። ኣብ ታሪክ ኣይንነብር ኢና፣ ግን ታሪክ ንለውጢ ኢና ንጥቀመሉ። ከምዚ ኢልና ኢና ንምልሸሎም ማለት እዩ። እቶም ንቀራረብ ድማ within the context ኣብ ናይ ህዝብኻን ሰራዊትካን ምእማን እንተ ደኣ ኮይኑ ኩሉ ተዓራቂ እዩ። ንዑ ክንፈትሖ ክንበቅዕ ኣለና። ሕጂ ብሪሊያንት ናይዚ እዋን እዚ ክንከውን ኣለና። ኣብ ኣፈታትሓ ግጭት፣ ኣብ ምምራፅ ኣላይስ፣ ኣብ ኣዝማድካ ምምራፅን ኣብ ኣፈታትሓ እቲ ዘሎ ንኣሽቱ ዲፈረንስን ኣብ ውሽጢ ሃገርካ ዝጠመተ እንድሕር ኮይኑ ኣብዚ ብሪሊያንስ ኮይና ኤነርጀቲክ ኮይና ክንቀርብ ኣለና። ክንወፆ ከዓ ኢና ወላ ሓንቲ። ምክንያቱ እቶም ኩሎም ሒዞሞ ዘለዉ ስትራተጂ ብናተይ ግምት ወዳቂ እዩ። ምክንያቱ ሶሊድ ዝኾነ ኣተሓሕዛ የብለውን። ኣታዊ ወፃእ ወላ ነቲ ሒዞሞ ዘለዉ ከማን ሕጂ ከምቲ ዓንተወይ ዝበልኩኹም ገማዕማዕ ዝበለ ትሕዝቶ እዩ ዘለዎ። ኣለሊናዮም ከዓ ኢና ኩሎም ሕጂ ከምቲ ዓንተወይ ዝበልኩ ሜድያታት ኣለሊናዮም፣ ውድባት ኣለሊናዮም፣ ፀንቂቕና ክንፈልጦም ግን ሕጂ ናታቶም ውሳኔ ክንርኢ ኣለና ማለት እዩ። Thank you ባሻይ፣ የቐንየልና። ኦኬ፣ ኣብቲ ሕቶታት ክቕፅል እየ ዕድል ክህብ። እስኪ ተደይ ተጋግየ ኣነ ኣብዚ ሪጋ ዘሎ ኡስታዝ ኣኽያር፣ ዳሕራይ ኣልኣሚን ዓብደላ፣ ሹፍ ኣቡ ናስር፣ لأنه كان مفصول عند النت وطلع. محمد عمر، محمد عمر أول، بعدين ناصر في الأول. أمين، معشو، بعدين أخيار. أيوة، لكن دحين ممكن أدي خيار، خيار إيجابي. لا، هي الحكم الأمين عبد الله، محمد ناصر، أستاذ أخيار، معشو بعد كده. طيب، تفضل الأمين عبد الله. لا، لا، محمد لا، لا، عمر كان محمد قبلي. عمر ناصر أول. قبلي يا ناصر كان قبلي، قبلي كان. تمام، تفضل محمد عمر. شكرا. መጀመርያ كل سنة وأنتم طيبين። እንኳዕ ኣብዚ ኣብፀሓና ኣመንቲ ክርስትያን ክብለኩም ፈቱ። እዚ ገዛ ድማ ኩሉ ግዜ ምሁራትን ንፁሃት ተቃለስቲ ከም ብፃይ ሓወይን ዓቢ ሓወይ ባሻይ ተምፅኡ ብጣዕሚ መሲጡኒ ኣሎ። ኣነ ሕቶይ፣ ኣነ መምህረይ ክብለካ እየ ዝፈቱ፣ ባሻይ ክብለካ ዝሓት ሕቶ ናተይ፣ ኣለሚን ሽዋ ተንኪፍዋ ነይሩ፣ ኣነ ግና ከግፍሓ እፈቱ። እቲ ሕጂ እቲ ችግር መፂኡ ዘሎ ከም ዝረኣየና ኣብ ከባቢ ሒዝካ ማለት እዩ፣ ብዙሓት ኤርትራውያን ድማ ኮንፊውዥን ኣሎ። ንወተሃደር፣ ንሃገራዊ ወተሃደር ክንሕግዝ ክንብል ከለና፣ ሕጂ ንምሳሌ ከምዚ ሚድያ ዘለዎ መን ሽሙ ሓጎስ እዮም ዝብሎ፣ ገንዘብ ነዋፅእ ኣለና ንሃገራዊ ድፋዕ ይበሃል ኣሎ። ገንዘብ ኣውፂእኻ ሲ ኣበይ ድዩ ዝኸይድ? ኣብቲ ስርዓት ድዩ ዝኸይድ ዘሎ? እዚ ኮንፊውዥን ኣለዎ። ስለዚ እዚ ሓንቲ ሕቶ እያ። እቲ ካልኣይቲ ሕቶ፣ በዚ ንስኻ ዘውዓልካዮ ዘረባ ኣይኮነስ ወይ ትምህርቲ ዝሃብካና ኣይኮነስ፣ ብሓፈሽኡ ክሓተካ ኣምፂ ሓንቲ ወይ ጀማሚርያ ነይረ ዝዝከረካ እንተኮይኑ ቅድሚ ምጅማርካ፣ እቲ ሕቶይ እዚ ሰብኣይ ተሰዊኡ ዘሎ እዚ ረመዳን ሓመኖር ዝብልዎ፣ ኣብ 94 ሲ ብፍቶቱ እዩ ወሪዱ ይብሉ። ግና ካልእ ኣነ ዝፈልጦ ወይ ካልኦት ድማ ዝፈልጥዎ፣ ምክንያቱ ኣብቲ ግዜ እቲ መሓመድ ደሓን እዚኣ ትጽናሓልካ፣ ምናልባት ኣብቲ ናይ ደርደሻ ዕድል፣ ምክንያቱ ካብ ርእስትና ቶታሊ ወጻኢት ስለ ዝኾነት። ወይ ኢለ እኳ እየ፣ ወጻኢት እያ፣ ወይ ኢለ እኳ እየ። ትጽናሕ ንሳ፣ ምክንያቱ ብዙሕ ኣእዳው ኣሎ። ኣብቲ ርእስቲ ክንርክዝ እሞ ዳሕራይ እንሻላ ዕድል ክበካ እየ። ሽክራን ንሳ ሕቶይ፣ ሽክራን፣ ወዲአ ኣለኹ። ኦኬ፣ ካልኣይቲ ሕቶ ክንወስድ ባሻይ ወላ ሓንቲ ብሓንቲ? ካልኣይቲ። ኦኬ፣ ኡስታዝ ኣኽያር፣ محمد علي اسماعيل، سجل بس الأسئلة على أساس تترجمها مرة واحدة. ንክትርጉም ግን በብሓደ እንተገበርናሉ ጽቡቕ ክትርጎም ከምኡ ሓይሽ መስለኒ። ከምኡ ይሓይሽ። ከምኡ ሓይሽ ንክትርጉም ክጥዕሞ ምእንቲ። ኦኬ፣ እዛ መሓመድ ዘምፅኣ፣ የቐንየለይ መሓመድ ነቲ ክስታይካ፣ ጽቡቕ ኣቀራርባኻ። ብዛዕባ እዚ ናይ ውፅኢት ገንዘብ ላዕልን ታሕትን ዝብልዎ ዘለዉ ብዘመልክት ጉዳይ እዩ። ሰራዊትናን ህዝብናን ስለ ዝኾነ፣ እዚ ውግእ ከዓ ውግእና ስለ ዝኾነ ኢሎም ወስዱ ኣለዉ። እዚ ውግእ እንድሕር ውግኦም ኮይኑ ንሳቶም ከዋፅኡ ክግደዱ እዮም። እንተ ብሓይሊ እንተ ብፍቶት ክመፆም እዩ። ተመዝገብ እናተባሃሃሉ፣ ገለ እናተባሃሃሉ ክገብርዎ እዮም እቲ ነገር ማለት እዩ። ምክንያቱ ይምልከቶም ስለ ዝኾነ። ንሕና ሕጂ ዝምልከተና ነገር እንድሕር ኣሎ፣ እንድሕር ዋፅኡ ተባሂልና ኣብ ሓደ ናይ ምትእኻብን ናይ ምጥርናፍን ቅርፃ እንድሕር መፂና፣ ሕጂ እዞም ሓደ ዓይነት ኣረኣእያ ዘለና፣ ግድነት ዓቕምና ክንገብር ኢና ማለት እዩ። ምክንያቱ ይምልከተና ስለ ዝኾነ፣ ዝምልከተና ኣወዳድባ ስለ ዝኾነ፣ ዝምልከተና ዓላማ ስለ ዝኾነ ማለት እዩ። እዚ ግን ኣነ ክገብሮ እየ ማለት ኣይኮነን፣ ወይ ሓደ ካልእ ሰብ ክገብሮ እየ ማለት። እቶም ንዕኡ ዝኣምንሉ ይገብርዎ ማለት እዩ። ድላዮም ግን ጌጋ እዩ እየ ድብል ኣነ። ስለምንታይ እንድሕር ኢልና፣ ተመክሮ ሂስትሪ ይምህረና ስለ ዝኾነ። ትዝክሩ ዶ ቅድሚ ሕጂ ታሪክ ምሂሩን፣ ታሪክ ክንመሃረሉ ድሓር ከዓ ለውጢ ክንገብረሉ እንዲና ንቃለስ ማለት እዩ። ኣብ ናይ ተመክሮ ናይዚ ስርዓት እዚ ዋላ እውን ናይ እንታይ ዝበሃል እቲ ናይ ደቡብ ውግእ ዝነበሩ ባድመ እዚ ኩሉ ዝነበረሉ እዚ ክበሃል ዘይከኣል ገንዘብ እዩ ተዋፂኡ። እዚ ክበሃል ዘይከኣል ገንዘብ እዩ ሽዑ ተዋፂኡ ማለት እዩ። ብዙሕ ሰብ ከዓኒ ዋዕ ኣቱም ሰባት እሞ ከመይ ጌርና ከም ሰብና ክንመስል እምበር ገለመለ እንዳበለ ድማ ነንእሽተይ ዝገበረ ነይሩ ማለት እዩ። ዋላ ከይዓገበሉ ከሎ ማለት እዩ። ግን ከምኡ ዓይነት እንደገና ንሃገርካ ደጥፍን ንዕድመ ዲክታተር ዘናውሕን ክደጋገም እንድሕር ኮይኑ ዘን ኮንሽስ ክትከውን ኣለካ፣ ክትነቅሕ ኣለካ ማለት እዩ። እዚ ከይብሉኒ፣ ዓርከይ ከይጸልኣኒ፣ ከምዚ ከይከውን ወዘተረፈ ኣይኮነን። ዕርክነትካ ኣፍርስ ዝብለካ ሰብ የለን። ኣብቲ እዋንቲ ንምዝካር ዝኣክል ኑራ ትፈልጥዋ ኢኹም። ኑራ እዛ ኣብ ካናዳ ቆንስል ዝነበረት ንዓይ ጓል ክላሰ እያ። ግሬድ 9 ብሓንሳብ ኢና ነርና። ግሬድ 9፣ 10 ዋላ ገለ መለ ኣብ ቀሃስ ብሓንሳብ ኢና ነርና። ጥዕምቲ ኑራ ፔሌ ኢና ንብላ ነርና። ቀጣን እያ ነራ፣ ከምዚ ሕጂ ኣይኮነን። ለይለይ ትብል እያ ነራ። ኩዕሶ ምሳና ትፃወት ስለ ዝኾነት ኑራ ፔሌ እያ ትበሃል ነራ ኣብቲ እዋንቲ። ካብተን ኣለና ዝበሃላ ደቂ ከተማ በዓል ንሳ፣ በዓል ጓል ግሪክ፣ በዓል ገለመለ እዚአን ዝበሃላ እየን። በዓል ክሌዮፓትራ እዚአን እየን ዝበሃላ እተን ፍሉጣት ዝነበራ ማለት እዩ። ደቂ ከተማ ውርያት ዝነበራ ማለት እዩ። She was very joker እያ ንሳ፣ ብጣዕሚ እንታይ ትበሃል እያ፣ ጥዕምቲ እያ ማለት እዩ። ሕጂ ንሳ ወኪል ኮይና ኣብ ቫንኮቨር መፂኣ ዳርጋ 1000 ህዝቢ እዩ ተኣኪቡ ማለት እዩ። እቲ ናይ ባድመ ግዜ እየ ዝነግረኩም ዘለኹ። ሽዑ ኩሉ ሰብ በቃ ተዛሪብካ ገለ በጃኹም ዝውግእ ኣይጥዑን ኢልካዮምሲ መን እዩ ክሰምዓካ እሞ ማለት እዩ። እዚ ኩሉ ሰብ ጥራይ ሰልዲ ዋፅእ ገለ ግበር ከምዝታት ገለ ንምስቲ ስርዓት ክሳይ ምባል ጥራይ እዩ ነይሩ። ናሽናሊዝም፣ ናሮ ናሽናሊዝም እዩ ኣብኡ ኮፍ ኢሉ ዘሎ እምበር እቲ ዲክቴተር ከመይ ገይሩ ንትውግእ ኣምፂእዎ፣ እንታይ እዩ ትግድዩ፣ ከመይ ኢሉ ትውግእ መፂኡ ገለመታት ዋላ ሓንቲ እዝኑ ኣይኮነን እቲ ሰብ። ኣነ ጠጠው ኢለ፣ ጠጠው ኢለ ፈልጠኒያ፣ ፈልጣ እየ፣ ተዛሪበ እያ፣ ስምዒ ኢለ እያ። ፕሬዚደንት ኢሳያስ ኢለ እያ ሽዑ ንክብረት ነቲ ገዛ ዝኣክል ከምታ ዘላታ እየ ዝነግረኩም ዘለኹ። ኣብ ሓደ ደረጃ ሲ ሓደ ሰብ እኮ ኣብ ደይ ቦትኡ እንድሕር መፂኡ፣ ኣብ ደይ ገዝኡ እንድሕር መፂኡ ሲ ኣብ ገዝኡ ኣሎ ማለት እኮ ኣይኮነን ዝበለሉ ሰዓት ነይሩ። ከምዚ ኢሉ ኢለ እያ። ስለዚ ሕጂ ወያኔ ነዚ ባድመ እንድሕር ሒዞሞ ሲ ደይ መሬት እዮም ኣብ ደይ ቦትኦም እንድሕር መፂኦም ሲ ናቶም እዩ ማለት እኮ ኣይኮነን። ስለምንታይ ንዋጋእ እዩ? ስለምንታይ ውግእ ይግበር? ብሕጊ ዘይንኸይድ? ወላ ሓንቲ እዚ ኩሉ ህዝቢ መን ክሰምዓካ ከሎ ኮይኑ ጥራይ ኢለ በይነ ማለት እዩ። ብላሽ ተሪፍ ሓቂ ሕጂ ከምዚ ገይራ ትቕበር እያ ማለት እዩ። ስለዚ ንሳ ግን እቲ ዘለዋ ፍሬንድሺፕ ስለ ትፈልጥ ገለ ስለ ትፈልጥ ንዓና ፅቡቅ ገይራ ሰላም ኢላትና ንኩላህና ንዓይ ጥራይ ዘይኮነ ንገነት እውን ትፈልጣ ስለ ዝኾነት እዚታት ኩሉ ንዓና ፅቡቅ ገይራ ሪኣትና እውን ከይዳ ሰላም ተባሂልና ማለት እዩ። ስለዚ ሕጂ ነዚ ታሪክ እዚ ንሕና ኣይንደግሞን ኢና። ሕጂ ንሕና ዘድልየና ፍለ ኮይኑ ስለ ዘሎ መን ኣበይ ኣሎ ምፍላጥ፣ ምስ መን ከትውድብ፣ ምስ መን ከትቀራረብ እዩ ዘድልየና እምበር ታሪክ ንዕድመ ዲክቴተር ዘናውሕ ኣይንገብርን ኢና። 5 ሳንቲም ካብ ረድኢ ክፍለ ከም ዘይረኽቡ ኣነ ነግረኩም ሕጂ። ስለዚ መትከል ዘለዎ ሰብ ብመትከሉ ይኸይድ ማለት እዩ። ንመን የዋፅእ? ነቲ ክዕወተሉ ኢሉ ሓሲብዎ ዘሎ እዩ ዘዋፅእ ማለት እዩ። ወደሓንካ። أستاذ محمد علي. أيوة. السؤال كان الأخ محمد عمر ناصر، بيقول أنه في هناك حركة اليوم ماشي، اللي يقول ندعم الجيش الإريتري يعني. وأصلا يعني الفلوس هذا هيكون يخش في خزينة النظام. فعشان كده في هناك عدم رؤية في المسألة دي، وكيف ترى المسألة هذا ممكن اليوم يعني تحت غطاء بتاعت دعم الجيش، ممكن النظام قاعد يستفيد منه. كان ده السؤال بتاعت الأخ محمد. والأخ ود باشاي قال فعلا في حركة زي هذا، وبرضو قبل ده يعني في أيام حرب بادمة، كان في نفس الحركة، يعني وبالذات قنصل بتاعت فانكوفر قال في كندا، يعني سيدة اسمها نورة، كانت جت هناك وطرحت مسألة الدعم لحرب بادمة. فالوقت ذاك أنا قلت لها يعني ليش الحرب؟ لأنه أصلا إذا كان نحن بادمة اعتبرناها إريتريا، فما بالضروري نحن نخوض حرب، ما فيه جانب قانوني، يعني ممكن الناس تسأل قانونيا وما بالضروري تخش في الحرب يعني. فهي لكن عشان كانت طالبة معاي في أسمرة، احترمتنا، لكن الشعب، مع أنه أنا طرحت الرأي ده، لكن طبعا المجتمعين ما أدوا اهتمام لطرحي. فعشان كده النظام طبعا يحاول يستفيد من أي ظاهرة جديدة. فعشان كده في هناك حالة ضبابية في المسألة دي، لكن نحن علينا أن نواجه المسألة بوعي. يعني إذا كان دعم الجيش، نحن يعني طبعا إذا كان مباشرة حيمشي الدعم للجيش ما فيه إشكالية، لكن نحن نعرف أنه يعني النظام هو اللي حيستفيد من هذا الدعم يعني. فعشان كده لازم نحن نكون حذرين في مسائل ده يقول. وشكرا. شكرا لك أستاذ خير ياسين. أيوة، مساء الخير. مساء الخير. مساء النور. تحياتي لكم أستاذ أبو ناصر، وتحياتي للمناضل ود باشاي وكل المتداخلين والمستمعين والحضور. طبعا ود باشاي، أنا بتذكر كما النشيد بتاعه، يعني كان في كورس معين عمل كان ضجة وجدل يعني. عموما، أول عايزة أصحح بعض المفاهيم يعني أنا قبل ما أسأل ود باشاي، إنه لما نحن دائما يعني نقسم التيارات الموجودة، يعني القوى الوطنية الأريترية اللي يعني خطها واضح هي رقم 1، أول حاجة، لأن في النهاية يعني زي ما بيقولوا الصح صح والخطأ خطأ، ولكن يحتمل صح يعني. فنحن نسمي الأشياء بدقة، إنه القوى الوطنية الأريترية التي ماسكة خطها بشكل واضح، هذه هي رقم 1 في الساحة. بعدين رقم 2 و3 و4 نقول للمجاميع الموجودة يعني، وكلها بتصب في مصلحة واحدة يعني، بالاستثناء القوى الوطنية الأريترية. فالأسئلة بتاعي هي شنو؟ الذي يحصل في الساحة الآن يعني بعد كل الكوارث اللي حصلت للشعب الإريتري، يعني إحنا طبعا في الأربعينات خسرنا الاستقلال أو حق تقرير مصير من خلال يعني قوى أريتريا تحالفت مع الأثيوبيين وأدتهم شرعية يعني، وفرضت على الشعب الأريتري مرحلة بتاعت الكفاح المسلح 30 سنة. أيضا في فترة لاحقة أنه هذه التحالفات مع الأثيوبيين فرضت هناك قوة عسكرية بتواجه الثورة الأريترية يعني، والثورة الأريترية فعلا يعني انتصرت في النهاية، والجماهير الأريترية ما كانت فاهمة وقفت في صفها. رقم 3، بعد نضال طويل حررنا أريتريا، وإذ بنا نفاجأ نفس هذه القوى تتحالف مع ويانة تجراي وتطلع تنظيم وطني من الساحة الأريترية. طيب، ثم نأتي بعد التحرير ونرى هذه التشابكات يعني. وذكر المناضل ود باشاي، قال أن إحنا يجب أن نكون فاهمين كشعب أريتري، نفهم بعض، هناك مسلمين وهناك مسيحيين وهناك قوى في المرتفعات، قوى شعبية، وهناك في المنخفضات. ده كلام صحيح يعني. وبالتالي أنا برى هذه المشكلة هي المشكلة الرئيسية حاليا، التداخلات والتقاطعات والتشابكات واستنزاف الشعب الأريتري برضو مرتبط بهذه النخب التي ارتبطت بأثيوبيا يعني. إذن مشكلتنا واضحة، ما نخلي في التفاصيل الصغيرة حصل وعملنا وسوينا وفشلت الوحدة وإيه ونحن فشلنا وقاعدين نتكلم، ده كله مظاهر وهارم بارم. هناك قضايا رئيسية مفصلية هي اللي قاعد تلعب. طيب، شنو حلنا في هذه المسألة يا أستاذ ودي باشاي؟ المشاكل واضحة، دي المصيبة بتاعتنا، ونحن تعبنا. وفي إريتريا شعب مشرد برا ما رجع، وشعب يدفن يوميا تحت الأرض، وجيش يباد في معركة ما معركته. وبالتالي شنو الحل؟ هذه هي قضيتنا يا أنا في رأيي يا ودي باشاي. طيب، دي كيف نكون أن إحنا ባሻይ፣ ባሻይ በልኒ፣ ወዲ ባሻይ ይኸውን። باشاي، ما أنت ما ردئي، ردئي أكيد ودي باشاي، يعني ما دام اسمك ردئي وجدك باشاي يعني. عموما، فدي المسألة الأساسية. إحنا يا ريت نناقش في المسائل الجوهرية اللي جايبة يعني المصيبة في إريتريا وشعب يستنزف ويباد بكلمات، مرة بالشعارات ومرة بالديمقراطية ومرة، والمسألة هي مسألة وجود يعني. والأثيوبيين إحنا عارفين مشكلتنا معاهم وحررنا بلدنا منهم، ما في مشكلة، ولكن المشكلة إريتريا، ارتباط مع الأثيوبيين وتشابك هذه المسألة هي القضية. طيب إزاي؟ وهل من يحل هذه المشكلة؟ على من تقع؟ شكرا، شكرا. السؤال واضح جدا. تسلمي أستاذة خيار. ምትርጓም ከድልየካ እዩ ባሻይ? እወ፣ እወ፣ ንገረኒ። መሓመድ ዓሊ፣ ኣብታ ሕቶ ኣርኪዝካ። ሕራይ። ሓፍትና ኽያር እንታይ ኢላ? ኣብ 50ታት ገለ ኣካል ካብ ሕብረተሰብ ኤርትራ ምስ ኢትዮጵያ ተመሓዝዮም፣ ብኡ ምኽንያት እቲ ዝነበረ ዕድል፣ ማለትሲ ኤርትራ ናፃ ክትኸውን ዝብል ዕድል ተዳኺሙስ ኣብ ኢትዮጵያ ኣቲና ማለት እዩ። ኣብ ትሕቲ ፅላል ናይ ኢትዮጵያ ኣቲና። ብድሕሪኡ እውን ህዝባዊ ግንባር ምስ ወያነ ተመሓዝዮም እውን ንሃገራዊ ውድብ ናይ ተጋድሎ ሓርነት ኤርትራ ካብ ሜዳ ከም ትወፅእ ተገይሩ። ሕጂ እውን እንተኾነ ተመሳሳሊ፣ ገለ ሸነኽ ካባና ምስ ናይ ኢትዮጵያ ሓይሊ ክመሓዘው ከዓ ንርኢ ኣለና። ሕጂሲ እዚ ከም ዝኣመሰለ ተደጋጋሚ ዝረአ ዘሎ ተርእዮታት፣ እቲ ናቱ ሓደገኛ ጉዳይሲ ይደጋገም ስለ እቲ ቀንዲ ሽግር ንዓና ዘብል ዘሎ እዚ እዩ። እዚ እዩ። እዚ ስለ ዝኾነ ምስ ኢትዮጵያ ምትሕዝሃዝ ኣብ ኣንጻር ህዝቢ ኤሪትራ፣ ብፍላይ ካብ ደቂ ከበሳ፣ እዚ ዝቀንዲ ንህዝቢ ኤሪትራ ዝሳቂ ዘሎ እዚ እዩ። እቲ ካሊእ ንእሽቶ ሽግራት ኣምፂእካ ከም ዓቢ ሽግር ጌርካ እዚ ክፍትሕ ኣይክእልን እዩ። እዚ እሞ እዚ ቀንዲ ሽግር ከመይ ጌርና ንፈትሖ ወኣብ መን መን እዩ እቲ ካብኡ ሓላፍነት ክፈትሕ እዚ ዝኽእል? ኦኬ፣ ፅቡቅ ኡስታዛ፣ ቴንክ ዩ። ሓቅኺ፣ ብዙሕ ግዜ ንሕና ተሳዒርና፣ ማለት ገሊኡ ዕድል ስኢና፣ ገሊኡ ከዓ ተሳዒርና። ተሳዒርና ምባል እውን ሓይሽ፣ ምክንያቱ ተሳዒርና ስለ ዝኾንና። መጀመርያ ጥልያን ምስ ወፀ ስቕ ኢልና ከምተን ካልኦት ሃገራት ኣፍሪቃ ነፃ ሃገር ክንከውን ነይርና። ኣብኡ ሕጂ ንዑ ንክንገብር እውን ድልውነት ስለ ዘይነበረና ብሽጣራታት ናይ ግዳማዊ ዓለምን ናይ ኢትዮጵያን ስዒሮምና ማለት እዩ እምበር ሽዑ እውን ኤርትራ ኤርትራ ክትከውን ዝደልዩ ኣካላት ኣይነበሩናን ማለት ኣይኮነን። ኮሚትድ ዝኾኑ ኣቦሓጎታትና ነይሮም እዮም፣ ግን ተሳዒሮም ማለት እዩ። ተሳዒርና። ክንሰዓር ከለና ከዓ ስቴፕ ባይ ስቴፕ ነይሩ ናብ ፌደሬሽን እትዮምና ማለት እዩ። ካብ ፌደሬሽን እውን ክንዲ ናብ ነፃነትና ንኸይድ እንደገና ድማ እንደገና ናብ ምሕዋስ እትዮምና። እዚ ከዓ ተሳዒርና ካልኣይ ግዜ ማለት እዩ። ሕጂ ኩሉ ግዜ ከዓ ዝኸፍሉ ዝስውኡ ኣካላት ነይሮምና ማለት እዩ። ግን ዝሰዓሩ እንዳኾኑ እምበር ዝስውኡ ኣካላት ነይሮምና። ዝጠልሙ ኣካላት ከዓ ነይሮም። እቶም ዝጠልሙ ካብቶም ኮሚትድ ዝኾኑ ስለ ዝበዝሑ ዝነበሩ ምስቲ ውዲት ናይ ግዳማዊ ዓለም ንሰዓር ነርና ማለት እዩ። እዚ ኩሉ ምስ ኮነ ሽዑ እቲ ኦልተርናቲቭ እንታይ ኮይኑ ማለት እዩ? ኦልተርናቲቭ እምበኣር እዚ ኩሉ ንሕና ተመቑሕና ተኣሲርና እንዳደለና ከለና ሃገርና ናፅነት ክንወስድ ክኸውን ካብ ዘይከኣለ ኢሎም ኣባሓጎታትና ማለት እዩ። ምስቲ ኩሉ ክህልዎም ዝኽእል ጉድለታት ብዘየገድስ፣ ጉድለት ኣይነበሮምን ማለት ኣይኮነን። ከነንብቦ ከለና ታሪኽና ከማን ዝነበረ ጉድለት ብምሉኡ ከነቐምጦ ኣለና። ምኽንያቱ ሕጂ ተመሊሱ ከይጎድኣና ሽዑ ዝግበር ነበረ ጉድለታት ዝነበሮም ማለት እዩ። ሕጂ ዝያዳ ኣነ እሱ እዩ ዘዛርበና፣ ሓደ ኢና ኩላትና ዝብል ንኣብነት ሕጂ ክንእርሞ ኣለና። ሓደ ኣይኮናን፣ ሓደ ኣይኮናን። ሓደ ስለ ዘይኮና ኢና እቲ ሽግር መፅዩ። ብሓደ ተሰማሚዕና ናብ ኢትዮጵያ ኣይከድናን፣ ብሓደ ተሰማሚዕና ኸዓ ንሜዳ ኣይወረድናን። ስለዚ ፍልልይ ነይርና፣ ፍልልይ ኣለና ማለት እዩ። ነዚ ክሳዕ ዘየተዓረቕናዮ ድማ ምልኣት ዘለዎ ዓወት ክንረክብ ኣይንኽእልን። ከይድና ሓረካ ዝበሃል ተፈጢሩ ማለት እዩ። እዚ ሓረካ ዝበሃል ክንደይ ታሪኹ ለንቅነ እውን የንፀባርቕ ኣሎ ማለት እዩ። የምፅእዎ ኣለዉ፣ ንከታተሎ ተሊና ኩላትና፣ ከምዚ ሕልሚ ኮይኑ ይረኣየካ ማለት እዩ። እቲ ቀደም ቴዎሬቲካሊ ትፈልጦ ነበርካን ብኣካል ክዛረብዎ ከለዉ ሕጂ መፂኦም ክትሪኦ ከለኻን ኩሉ ነገራት ክሳይ ይኾነካ ማለት እዩ። ሕጂ ስለምንታይ እንደገና መፅእ ኣሎ? ሕጂ ንባዕሉ ከማን ነምፅእዎ ኣለዉ። ሕጂ እንታይ እዮም ከምዚ እኮ ዝገበርና ኢና ኣቦታትኩም፣ ከምዚ እኮ ጌርና ኢና ተበላሽና እምበር ኢሎም የዘኻኽሩና እዮም ዘለዉ ማለት እዩ። ስለዚ ሓረካ መፂኡ ኣፈታትሓ ግርጭትና ምስ ሓረካ ከመይ ነይሩ? ጀብሃ ከዓ ተፈጢሩ ማለት እዩ። ጀብሃ ምስ ተፈጥረ ብረታዊ ቃልሲ ምስ ተልዓለ እንታይ ገይሩ ማለት እዩ? ነቲ ሓረካ ብዘየድሊ ክንዲ ድመያየጦስ ኣብ ግርጭት ኣትዩ ማለት እዩ። ኣብ ሕድሕድ ኲናት ኣትዩ ማለት እዩ። ስለዚ ኣጥፊእዎ፣ ሊኩዊዴት ገይርዎ ማለት እዩ። ታሪኹ ጥራሕ እዩ ተሪፉ እምበር ንሱ ከም ዘየለ ኮይኑ ማለት እዩ። ወቲ ዝለዓለ ስርዓት ዝገበረ ሂስቶሪካሊ ክንሪኦ ከለና ሕጂ ንሱ ነይሩ ማለት እዩ። ኣብዚ ድማ ተሳዒርና ማለት እዩ። ኣብ ኣፈታትሓ ግርጭት ተሳዒርና ማለት እዩ። ሽዑ ሓደ መትከል ከዓ ኣቐሚጥና ማለት እዩ። እቲ መትከልቲ ከዓኒ እንታይ እዩ እቲ መትከልቲ ነይሩ? ሜዳ ኤርትራ ካብ ሓደ ውድብ ንላዕሊ ክሽከም ኣይክእልን እዩ። ሕጂ ኩለን ተን ሓጢኣትናን መንፍዓትናን ኩሉ ግዜ ኮፍ ከነብለን ክንበቅዕ ኣለና። እዚ ነገር እዚ ክትምርምሮ ከለካ ሕጂ እንታይ እዩ? ኣብ ሜዳ ከለና ንብል ነርና፣ እንታይ ዘረብኡ እዩ ዝደቀይ ንብል ነርና። በዓል ኣነ ተሸኪሙ ከሎሲ ካብ ሓደ ውድብ ንላዕሊ ይሽከም ይበሃል። ተሸኪሙ እንዲ ዘሎ እዞም ኩሎም እንዳ ሳበ ዘሎ፣ እንዳ ህዝባዊ ግንባር ሓይልታት ዘሎ፣ ዋላ እቶም ሰልፊ ናፅነት ዘሎ፣ ንሕና ጀብሃ ዘለና ተሸኪሙ ኣሎ። ተሸኪሙ ከሎስ ነዚ ተሰኪሙ ዘሎስ እንታይ ንግበሮ እዩ ዝበሃል እምበር ሜዳ ኤርትራ ካብ ሓደ ውድብ ንላዕሊ ክስከም ኣይክእልን ኣይበሃልን፣ ቢኮዝ ኦልሬዲ ተሰኪሙ ኣሎ። ኣብዚ ከዓ ተጋጊና ኣብ ኣፈታትሓ ግርጭት ማለት እዩ። ዳሕራይ ከ እንታይ መፅኡ ማለት እዩ? ከምቲ ዝበልክዮ ድማ እንደገና ድማ ናይ ሊኩዴሽን ጉዕዞ ስለ ንኸይድ ዝነበርና ድማ እቲ ዝነበረ ውድብ ከዓኒ ዝኾነ ድሑር ዝምባሌታት ናይ ዓድና እንዳበንቆረ እንዳምፅአ ብኡ ገይሩ ንሰብ እንዳፀለለ ናይ ጨጓር ዳንጋ ሬቮሉሽን የካይድ ማለት እዩ። ከምቲ ዓንተወይ ዝበልክዎ ክንዲ ምሁራት ዝመርሑኻ፣ ክንዲ ሊቃውንቲ ዝመርሑኻ እሞ ንዓታቶም ከዓ ትሕልዎም፣ ናብ ካልእ ከየላግሱ ከምቲ ዓንተወይ ዝበልክዎ ብጨጓር ዳንጋ እሱ ከም ዝኾነ ጅግናን እሱ ከም ዝኾነ እቲ መራሕ ሰውራን ዝዓይነቱ ከይዱ፣ ምሁራትና ድማ ክሳብ ሕጂ ተፀቒጥካ ከምቲ ዓንተወይ ዝበልክዎ ተፀቒጥና እቶም ምሁራት ነቶም ጨጓር ዳንጋ ነቲ ገባራይ ክመርሓና ስቕ ኢልና፣ ምክንያቱ ነፃነት ክንወስድ ምእንቲ። Then the product became what? ዲክታቶርያ ማለት እዩ። ኣብዚ ከዓ ተጋጊና ማለት እዩ። ካልእ ከ እንታይ እዩ? ነቲ ሜዳ ኤርትራ ካብ ሓደ ንላዕሊ ክሽከም ኣይክእልን እዩ ዝብል ኣበሃህላ ገሌና ንዕኡ ጥራይ ንጠቕሶ ማለት እዩ። ገሌና ከዓ ነታ ዝበልክያ ምስቲ ግዳማዊ ሓይልታት ኮንካ ንሓደ ውድብ ሊኩዴት ናይ ምግባር ከይጠቐስናያ ንሓልፍ ማለት እዩ። ብግህዶ ንምዝራብ መብዛሕትኦም ብፆትና ኣብ ህዝባዊ ግንባር ዘለዉ ነዚ ሕጂ ዝበልኮ ናይ ሜዳ ካብ ሓደ ውድብ ንላዕሊ ክሽከም ኣይክእልን እዩ ዝብል የምፅእዎ፣ ንሓረካ ድማ ጀብሃ ኣጥፊኣታ ኢሎም የምፅእዎ። ንጀብሃ ድማ ሻዕብያ ምስ ወያነ ኮይና ኣጥፊኣታ ኣብ ዝብል ክበፅሑ ከለዉ ንዓ ሰጊሮም ሓልፉ ማለት እዩ። ዋይ ታሪኾም እንድዩ ክዛረብዎ ግብኦም። ስለዚ ንሕና ሓጢኣት ህዝባዊ ግንባር ጥራሕ ኣይኮንና ንዛረብ፣ ሓጢኣት ናትና ከዓ ንዛረብ፣ ንሶም ከዓ ሓጢኣቶም ክዛረቡ ኣለዎም። እቲ ኣብኡ ዝነበረ ጌጋታት ፈትዮም ኣይፈትዮም ሂስትሪ ዲግ ዝገብሩ ሰባት ከውፅእዎ እዮም። መብዛሕትኡ ከዓ ወፂኡ። The only thing ተሪፉ ዘሎ እንታይ እዩ? ተማሂርናሉ ዶ ኣይተማሃርናሉ? ኣይተማሃርናሉን። ክሳብ ሕጂ ሊቃውንቲ ናትና ኣካዳሚካሊ ኣባላሽዮም ዝዛረብዎ ኣለዉ ነቲ ታሪክ ማለት እዩ። እዚ ድማ እቲ ንዓና ዝጎድኣና ዘሎ ማለት እዩ። እዚ እዩ ነቲ ናትና ዲሞክራሲያዊ ስርዓት ንክንተክል ዲለይ ዝገብሮ ዘሎ። ብሓደ መንገዲ ተሓባቢርናዮ ኢና፣ ተደይ ንተሓባበሮ ከምዚ ምገበረን ተሓባቢርናዮ ኢና ይብሉ እሞ ብካልእ መንገዲ ድማ ቴዎሬቲካሊ ፌል ገብሩ። ንሕና ፈሊጥና ኢና ተፀቒጥና፣ ንገባራይ ቀዳምነት ሂብናዮ፣ ፈሊጥና ኢና ነቲ ዲሞክራሲ ከም ሆምወርክ ኣፅኒሕናዮ እንዳበሉ ከዱ። እዚ ፊክስ ክንገብሮ ክንበቅዕ ኣለና ማለት እዩ። ስለዚ እቲ ዝበልክዮ ምስ ወያነ ኮንካ ምጥፋእ እዚ እቲ ሓደ ዓቢ ጌጋ ማለት እዩ። ናይ ሊኩዴሽን ፕሮሰስ እዩ ተኻይዱ ማለት እዩ። ከይዱ ከይዱ ከ እንታይ ኣምፅእልና ማለት እዩ? እቲ ኣብ ስልጣን ዝመፀ ኣካል ደይ ናትና ክሳዕ ዝኸውን እሞ ከዓ ደረቱ ገቲሩ ድላዩ ከም ዝዛረብ። ንሕና እኮ ኣበይ ክበፅሑ እዮም? የለውን፣ ኣይጠቕሙን እዮም፣ ሕጂ ወዲአዮም እየ ስለ ዝበለ እኮ እዩ እምበር ሓደ መራሕ ሃገር ከምኡ ኢሉ ይዛረብ እዩ። ከምዚ ዓንቶይ ዝበልናሲ ከምኡ ኢሉ ክዛረብ ሓደ መራሕ ሃገር ሓንቲ ቃል ተተጋግዩ ከማን ከመይ ገብርዎ ኣለዎ እዚ ምዕቡል ዓለም? ሓንቲ ንእሽተይ ነገር እንድሕር ተጋግዩስ ጠልጠል እዮም ዘብልዎ። ልቡ ጥፍእሉ ከምዚ ኢሉ ተዛሪቡ፣ ከምዚ ኢሉ ኣራቢሖም ኣራባቢሖም ክንደይ ነገራት። እሱ ኣብ ምንታይ የእትውዎ? ኣብቲ ኤሌክሽን ራን ክገብሩ ከለዉ ከምዚ ዝገበረ እንዲ፣ ከምዚ ዝበለ እንዲ፣ ከምዚ ዝበለ እንዲ ይብልዎ። ወርድ ባይ ወርድ፣ ቢኮዝ ወርድስ ማተር። ስቕልካ ኮንካ እንትዛረብ እንድሕር መራሕ መንግስቲ ኮንካ፣ እንድሕር ፕሬዚደንት ኮንካ። ስለዚ እዚ ስርዓት እዚ ንዓና ሳንጣ ከም ዝገበረና ምስ ኣረጋገፀ ኣብ ኤድኤን ክኣትዋ ኢሉ እታ ንሱ ኣብ ሕልሙ ዝነበረት ኣግሂዱ ተዛሪቡ። እታ ዝሰርሓላ ዝነበረ ቅልቅል ዝበለት ዲሞክራሲያ እንዳቐንጠበ እንዲመፅኡ ኣስመራ በፂሑ። ሕጂ ኩሉ ምስ ወደአ፣ ዝእሰር ምስ ኣሰረ፣ ዝቕበር ምስ ቀበረ፣ ዋላ ንሬሳ ምስ ኮነነ፣ ዋላ ገለ ምስ ኩሉ እቲ ምድጋሙ ሕጂ ቅጭ ደምፅኣልካ ኩሉ ነገራት ትፈልጥዎ ኢኹም። እዚ ምስ ወደአ ሕጂ there is nobody ንኤርትራውያን ጠጠው ክብለሎም ዝኽእል ስለ ዝበለ እዛ ሃገር እዚኣ የላን ኢሉ ዓዲሉና። ብናቱ ተሸጥና ኢና ኦልሬዲ ማለት። ባት ንሕና ክንደይ ነገር ተጋጊና ኢና፣ ግን ንሕና ናይ ገንዘብ ሃብታማት ኣይኮንናን፣ ናይ ሰልዲ ሃብታማት ኣይኮንናን፣ ናይ ታሪኽ ናይ ቃልሲ ሃብታማት ግን ኢና ኤርትራውያን። ሃብቲ ናይ ቃልሲ ኣለና። በዚ ኩሉ ክብለኩም ዝፀናሕኩ ተመክሮ ስለ ዝዓበና ሃሰስ ምባሉን ንዕኡ ናቪጌት ምግባሩን ነቲ ታሪኽና ጥራሕ እዩ እምበር ንሕና ሃብታማት ስለ ዝኾንና ብቃልሲ ዘይንርብርብ ኣካላት ኢና ህዝቢ ኣለና። ነዚ ስርዓት እዚ ድማ ኣጋ ወጋሕታ ዘብለና ዘሎ ምክንያት ንሱ ስለ ዝኾነ ኣብ ብፅሕ ክንብፅሖ ኢና። ሃገርና ጠጠው ክትብል እያ ጥራሕ ነዚ ንብሎ ዘለና ዝበልክዮ ንስኽን እዛ ኣነ ሕጂ ከዓ ኤምፋሲስ ክብሉ ዝፀናሕኩን ንዕኡ ፊክስ ምግባር ንሂስትሪ ክንርድኦ ኣለና። Don't repeat it, remember it and upgrade it። እዚ እዩ ኣብ ታሪክ ነቲ ናቶም ሓጢኣት ከይነግሩ ክብሉ ነቲ ሸነኽ ዝዛረብዋ ኣብ ታሪክ ኣይንበርን እዩ ይብሉና። እዚኦም PhDታት እዮም ኣነ ዝብለኩም ዘሎ። ኣብ ታሪክ ኣወ ይንበርን፣ ግን ታሪክ ኣይርሳዕን። ታሪክ ከዓኒ ኣባውት ቼንጅ ከዓ እዩ፣ ብዛዕባ ለውጢ ከዓ እዩ። ስለዚ ንሕና ንለውጢ ክንጥቀመሉ ኢና ንታሪክ፣ ኣይንርስዖን ከዓ ኢና፣ ኣይንደግሞን ግን እናበልኩ ኣብኡ ከጠቓልለልኪ ይፈቱ ማለት እዩ። الأخ ወዲ ባሻይ يقول ዋ ስምዓኒ፣ ኣነ እኮ ወዲ ባሻይ ዝብለካ ዘለኹ። ባሻይ ይበለኒ፣ ባሻይ ይበለኒ። ሳጓ ክዋሳእ ከለኹ ቀደም ሲነማ ኣዝመራ፣ ሲነማ ኦድዮን ገለ ባሻይ ኮይነ ስለ ዝሰራሕኩ ሳጓ ኣውፂኦምለይ እቶም ተምሃሮ፣ ብኣ ኮይነ ቀፂላ ብኣ እዮም። ዋላ ስድራና ዋላ ደቀይ ኣብዚ ገዛ ሕጂ ባሻይ እዮም ዝብሉኒ። ኦኬ፣ ኣነሲ ደቂ ባሻይ ብዙሓት እንዲዮም፣ ሕጂ ሓደ ካብኦም ከይትኸውን ኢለ። ኖ፣ ኖ። ከምኡ መሲሉኒ። ተጠቒመሎም ነቶም ኣቦታትና እዚ ከም ባሻይ ኮይነ ሰሪሐ ማለት እዩ። ኦኬ፣ ኦኬ፣ ባሻይ። እሞ ፅቡቕ ፅቡቕ ሳጓ እዩ። الأخ باشاي يقول أنه فعلا نحن في خمسينات، في أيام حق تقرير المصير، نحن فعلا خسرنا، لأنه يعني القوى الدولية كان عندها مخطط، ونحن كنا ضحية لتلك المخطط. وأصلا كان جزء مننا برضو يعني متحالف مع تلك القوى الخارجية. بعد ذاك برضو يعني الثورة بدأت، وحتى أنا في كلامي قلت أنه نحن مش واحد، يعني كل واحد مننا عنده هنا بتاعته، اختلافات بتاعتنا، في اختلافات بيناتنا، كنت قلتها، وفعلا يعني عمليا برضو، يعني حتى لما نحن الثورة بدأت، يعني في البداية حركة التحرير هي اللي بدأت، وفعلا يعني بدأت بتنظيم الجماهير، ولكن بعد ذاك برضو بدأ الكفاح المسلح من قبل جبهة التحرير الإريترية، وبعده حصل تصفية لحركة التحرير. وده برضو هنا نحن كان هنا برضو الخطأ الثاني يعني، أو الخطأ الثاني كان هنا يعني. بعد ذاك برضو يعني حتى في جبهة التحرير الإريترية جاء طرح بتاعت أنه الساحة الإريترية لا تتحمل أكثر من تنظيم واحد. مع أنه عمليا كان في هناك أكثر من تنظيم من ناحية عملية في الساحة الإريترية، لكن الطرح كان يعني الساحة لا تتحمل أكثر من تنظيم واحد. بعد ذاك برضو تحالف الجبهة الشعبية ووياني، ونتيجة لذاك برضو الجبهة يعني كان ضد الجبهة وجبهة تحرير إريتريا وخرجت من الساحة. هنا برضو يعني فعلا هنا برضو في يعني خطأ بتاعتنا، قال، أو خطأ اللي ارتكبناه كإريتريين، يعني يقول. وده هنا يعني عضوية بتاعت الجبهة الشعبية ما يعترفوا أنه ده هو خطأ، يعني يجيبوا لك ما جبهة التحرير برضو يعني صفت حركة التحرير، يقول لك يعني. يعني هنا لابد من أنه نحن نحاول يعني نطرح المسائل كما هي، يعني حقائق لابد من طرحها. يقول لك حسي نحن ما نكون يعني ما نمشي وراء التاريخ يعني، فالمفروض نحن نمشي يعني ما نكون أسيري التاريخ يعني. لكن التاريخ لابد من، صحيح الواحد ما يكون أسير بتاع التاريخ، لكن لابد من الناس تأخذ عبر من تاريخها برضو يعني. لأنه عشان ما يتكرر نفس الأخطاءات يعني. فعشان كده نحن علينا أن نصف كل مرحلة بطبيعتها، وإيش كان النواقص وين كان الخطأات، لابد من ذكرها يقول يعني. فعشان كده يعني حسي برضو يعني النظام، لو رأينا يعني النظام، يعني أيام كان في الساحة الإريترية الجبهة الشعبية بالذات، يعني كان يقول أنه المتعلمين يعني أو الفلاحين يقودوا الثورة يعني. وشفنا النتيجة بتاعته فعلا. المثقفين ما قدروا، ما قادوا الثورة، فعشان كده رأينا النتيجة بتاعته أنه اتولد نظام ديكتاتوري. فعشان كده يعني لابد من مسميات، أن نسمي المسميات بمسمياتها يعني، يقول. فعلى كل في هناك إخطاءات ولا بد من أخذ عبر من الإخطاءات يقول يعني. وأعتقد ده هو اللي ذكره، وشكرا. ሕጂ እዚኣ ኡስታዝ እንታይ ምእንትን ከይትምዝመዝ፣ ጨጓሪ ዳንጋ ክብል ከለኹ እንታይ እዩ? ጨጓሪ ዳንጋ ወይ ሓረስታይ ኩሉ ሓያል፣ ማለት ዝዓበየ ሓይሊ ናይ ሰውራ እዩ። ሰውራ ክመርሕ ግን ኣይክእልን ከም ምዃኑ ኢና ክንርዳእ ዘለና። ምክንያቱ ሃገራዊ ትሕዝቶ፣ ሃገራዊ ንቕሓት የብሉ። ክመርሕ ዘለዎ እቲ ምሁር ክፍሊ እዩ። ንሱ እንተ ደኣ እግሩ እግሩ ከድካ እሞ ብንቕሓት ተኸቲልካዮ ድልየትካ ናብ ካልእ ገፁ ከይወስደካ ከምቲ ዓንተወይ ዝበልክዎ፣ ኣብ ቁም ነገር ከብፅሓካ ዝኽእል ኩሉ ክገብር ዝኽእል ንሱ እዩ ማለት እዩ። እቲ ምሁር ክፍሊ እዩ ትሕዝቶኻ በገባብ ኣመራርሓ። ግን ማዕረ ማዕሪኡ እቲ ገባራይ ድማ እቲ ዝዓበየ ሓይሊ ናይ ሰውራ ማለት እዩ። ስለዚ ናቱ ክሬዲት ድማ ከምዚ ነነኣእሶ ዘለና ገይሮም ከይርድእዎ ምንቲ ንዓ እውን ኤምፋሲስ እንተሃብካላ ፅብቕቲ እያ። أيوه، هو يقول، أنا لما قلت أنه يعني الثورة قادوها الفلاحين، هذا لا يعني أنه أنا ما قاعد، يعني دور الفلاحين هو مهم، يعني دور، يعني لكن بوجود المثقفين ما يقدر يقود الثورة. هم صحيح قوة كبيرة وعندهم دور وضحوا فعلا، وحتى بعد هذا يعني ممكن في ثورتنا حتى حاليا، يعني دور الفلاحين هو دور مهم، لكن يعني في القيادة لو جينا لابد من دور المثقف والمتعلم يعني. فأنا قصدي هكذا، لأنه البعض منهم ممكن يحاول يعني يستفيد منا ويقول: "والله يا أخي، باشاي قال الفلاحين، دور الفلاحين، ما يؤمن بدور الفلاحين"، عشان ما يقال قال يعني. شكرا، شكرا أستاذ محمد علي. የቐንየልና ባሻይ። ቀጺለ ሕጂ ዕድል ንሓው ኣልኣሚን ዓብደላ። تفضل عزيزي. شكرا. ኣቐዲመ ንኣመንቲ ክርስትና ኣሕዋትና ርሑስ በዓል ልደት፣ ዓመት ሰላምን ፍቕርን ራህዋን እናተመነኹ ዘረባ ይጅምር። ኣብ ከምኡ እውን እቲ ናይ ዘተ ንሓበራዊ ንቕሓት የመስግኖም። እዚ ሰሚናር እዚ መሃሪ ዝኾነ ኣስተምህሮ ሓወና ባሻይ ከዓ የመስግኖ። ኣብዚ ክብሎ ዝደሊ እቲ ኤርትራ ሎሚ ዘጓነፋ ዘሎ ሰለስተ ዓበይቲ ጸገማት ኣብ ሕቶይ ክኣቱ እየ። ብናተይ ወገን ይርእዮ። ሓደ እቲ ናይ ምድማር፣ እቲ ስርዓት እዚ ምስቲ ናይ ምድማር ምሽሙ ሒዝዎ ዘሎ፣ ኤርትራ ከዓ ኣብቲ ህዝብና ኣብሪሱ ንርእሱ እቲ ልኡላውነት ሃገር ኣብ ሓደጋ ዘብፅሐ ክኸውን እንከሎ፣ እቲ ካልኣይ ከዓ እቲ ናይቲ ሳልሳይ ወያነ፣ እዚ ኩሉ ሓደጋ ነባሪ፣ እቲ ምድማር ዝብሉ ምስቲ ናይቲ ኣምሓራ ተኣሳሰረ፣ ሓድሽ ዘይኮነ፣ ናይ ካብ ትቕድም ዝነበረ እውን ሃላዊ ከምኡ ክህሉ እዩ። እዚ ሓደጋ እዚ እውን ናይቲ ናይ ባሕሪ መንሽሙ ኢትዮጵያ ምንባራ ክህሉ እዩ፣ ነባሪ እዩ፣ ክህሉ፣ ድሕሪ ሕጂ እውን ክህሉ እዩ። ግን ንሕና ከመይ ንገጥሞ ኢና ዝብል እቲ ካልኣይ፣ እቲ ሳልሳይ ወያነ ዝበሃል ከምኡ እውን ካልኣይ ሓደጋ ክኸውን ከሎ፣ ያኒ እቲ ስርዓት እቲ ናይ ኣምሓራ ኩሉ ግዜ ናይ ባሕሪ ካልኣይ ክኸውን ከሎ፣ እቲ ሳልሳይ ከዓ እቲ ናይ ወያነ፣ ሳልሳይ ወያነ ኩሉ ግዜ እቲ ናይ ትግራይ ትግርኛ ዝበሃል እዩ። ስለዚ እንተ ደኣ ርኢና እቲ ጸገም ናትና ከም ደለይቲ ፍትሒ፣ ከም ደለይቲ ለውጢ፣ እቲ ጸገም ናትና እንታይ እዩ? ኩሉ ግዜ ንሕና ኣይኮናን ኢኒሽቲቭ ንወስድ። እንሳ ኩሉ ግዜ እቲ ስርዓት ስጉምቲ ምስ ዝወስድ ንሕና ሪኣክሽን ኣብኡታት ኢና ዝኣቱ ዘለና። እዚ ካብ ሓደ ጸገማትና ስለ ዝኾነ ሕጂ እውን ኣብቲ ደንበ ፍትሒ ርኢናዮ ዘለና እቲ ምግምማዕ ግን ክበርህ ዘለዎ ሰለስተ ከምቲ ንስኻ ዝበልካዮ ሓውና ባሻይ፣ ተጋዳላይ ባሻይ፣ እቲ ብሩህ እዩ ዘሎ። እቲ ምስቲ ግን ምናልባት ብዝያዳ ኣነ ነቲ ትገብሮ ዘለኻ ናይ ንቕሓት ዘመተ ብዝሓሸ ክኸውን እንተ ደኣ ምግላፁ እውን እቲ ስፔርሄድ ዝገብሮ እዚኦም ኣብ ደንበ ፍትሒ ሜንሽን ምግባር እውን ሓንሳብ ናይ ሚድያ ይኹን ናይ ገለ ሓጋዚ ስለ ዝኾኑ ንምክትታል እውን እቲ ሰብ እውን ክበርሃሉ ብዝያዳ ይላበወካ ኣብቲ ትገብሮ ዘመተታት። ሕጂ ኣነ ክብሎ ዝደሊ እንታይ እዩ፣ ምስቲ ወያነ ወጊኑ ዘሎ እቲ ናይ ፍትሒ ዝብል ዝነበረ ሎሚ ምስ ወያነ ወጊኑ ዘሎ፣ ጥራይ ብወያናይ ጌርና ኢና ቅድሚ ሕጂ እውን እቲ ናትና ናጽነት ንሳቶም ስለ ዝተሰማምዓሉ ኢና ዝረኸብና እዩ ዝብል እቲ ናይ ብኣሰና ስፒርሄድ ዝኾነ ሓደ እቲ መንሽሙ ክኸውን እንከሎ፣ እቲ ካልኣይ ከዓ በቲ ናይ ወገን ናይ ኣብዚኣ ክብሎ ዘለ፣ ምን ንብልዎ ኣረጋይ ሓጎስ ስፒርሄድ ዝኾነ፣ ምስ ልኡላዊት ሃገር ወላ ኻውን ብደረጃ ምስዚ ስርዓት እውን ከመይ ጌርካ ኢኻ ንልኡላዊት ሃገር ዝብል ክኸውን ከሎ፣ እቲ ሳልሳይ ከዓ ንሕና ልክዕ እዩ ምስ ልኡላዊት ሃገር ኢና፣ ግን እዚ ስርዓት እዚ ክውገን ክለግስ ኣለዎ። ምስ ህዝቢና ኢና፣ ምስ ሰራዊትና ኢና። እዚ ሰራዊትና ከም ተጠቕሶ ዝፀናሕካ ሰራዊትና እቲ ደቁ ተገዲዱ እቶ ኢልዎ ዝኣቱ ሰራዊት ስለ ዝኾነ ቅድሚ ሕጂ እውን ካብ ተመክሮ ናይ ሰውራና ኮማንዲስ ከለዉ ጀብሃ ስዒራ እያ። እቲ ኮማንዲስ ምስ ጸላኢ፣ ኤርትራውያን ምስ ጸላኢ ዝነበሩ ምስ ኤርትራ ኣቃሊሳቶም፣ ዋላ እውን ኣብቲ ቃልሲ እውን ከም ተሰውኡ፣ ዋላ ዓበይ ግዜ እውን ዝፃወቱ እውን ባዕልኻ እውን ትፈልጦ ኢኻ። ስለዚ ግን ዘሎ እቲ ራብዓይ ሓይሊ ዝብሎ ኣብዚኣ ልሙስ ዝኾነ ኣደናጋሪ መንሽሙ ኣብቲ ዝፃወት ዘሎ ሓይሊ ክበርህ ኣለዎ። እዚ ከዓ መመኽነይታ ዝገብር ሓይሊ ኣሎ። ኣይ ሆፕ ትጥቀሶ እዚ ሓይሊ እዚ። እዚ ከዓ ብምንታይ ይውከል? ብቲ ኣንቲ ሸውዓተ ውድባት ሎሚ እንታይ በሽም መንሽሙ الجبهة الوطنية الإريترية المتحدة፣ ኤርትራዊ ስሙር ሃገር ግንባር፣ ብኡ መሰረት ከዓ ኖ ኖ ንሕና ቅድሚ ሕጂ እውን ዋላ ኣብ ጀብሃ ይኹን ዋላ ኣብ ሰውራና ሓገዝ ንወስድ ኢና ነርና። ሕጂ እውን ኣብነት ኣይኮነን እቲ ብታሪክና ሕጂ እውን ሓገዝ ካብ ወያነ ወሲድና እውን እዚ ስርዓት እዚ ቀዳማይ ፀላኢ ስለ ዝኾነ ሓገዝ ወሲድና ክነልግሶ ይግባእ ዝብል እዚ ሓይሊ እዚ you need to mention names። ንምንታይ? ነቲ ንቕሓት ዝሕግዝ ይበሃላ። ስለዚ ካልኣይ እውን ኣሎ፣ ካልኣይ እውን ልሙስ ዝኾነ ሓይሊ ኣሎ፣ ፍሬሚንግ ዝገብር ዋላ ነቲ ልኡላውነት ነቲ ምስ ሰራዊትና ዝብል ዘጠቅዕ እውን ሓይሊ ኣሎ። ስለዚ እቲኦም ሃገራውያን ዝበሃሉ ዘለዉ ሕጂ ከመይ ጌርና ኢና ዝሳነ? እዚ ዝበልካያ I like this frame ንምትዕራቕ ዝበልካያ፣ እዚኦም ልኡላውነት ሃገር እዚ ስርዓት ክረግስ ኣለዎ ምስ ሰራዊትና ዝብል ምስቲኣቶም ካልኦት ኖ ኖ እዚ ፍሬም ምግባሩ ንዑ ከም ሓደ ምስቲ ከምቲ ስርዓት ጠጠው ዝብል ዘሎ ከምኡ ፍሬም ክገብርዎ ከለዉ ንርእሱ ነቲ ቃልስና ናይቲ ደንበ ፍትሒ ዘብሉ ስለ ዝኾነ ከመይ ኢኻ ትርእዮም እዚኣቶም? I like to mention. تقريبا واضحة يا واضحة. بالعربي حقول أنا، أقولها بنفسي. تفضل. نعم. في تقديري مهددات الكيان الإريتري ثلاثة: أباطرة الأمحرة وطموحهم للبحر، ኢሳያስ النظام الحالي ስርዓት ህግደፍ፣ ከምኡውን እቲ ናይ ምድማር الحاقه بإثيوبيا ኣብዚ ዝበፅሖ ደረጃ هذا برضو خطر. الخطر الثالث هو ወያነ ትግራይ اللي هو الخطر، وكل الأخطار دي كلها خطرين متجددين، حق الويانة وحق أباطرة الأمحرة. السياسة والنظام الموجود الآن، والآن هو العاوز يلحقنا بإثيوبيا. هذه الأخطار موجودة. نجي في المعارضة، المعارضة منقسمة زي ما تفضل المناضل باشاي في ثلاثة، لكن أنا أقول في طرف رابع قاعد يعمل مشاكل، في طرف رابع مفروض يتوضح. أولا حاجة أنا أفضل هذه المحاضرة، كانت محاضرة قيمة جدا وفعلا الواحد يستفيد منها، لكن يا ريت لو نعمل عشان للوعي يساعدنا نذكر أسماء. الاتجاه اللي بيقول مع ويانة وحتى إريتريا حريتها لو ما وافق ويانة ما كنا حناخذ حرية، هذا الاتجاه يقاد بأسنة، أمانوئيل أسنة. في اتجاه آخر اللي يقول ልኡላውነት ሃገር لدرجة أنه يشتغل مع النظام هذا بأرجاي حقوس، ولا ገንዘብ نطلع لهم قروش، اللي يقول هذا، هذا اتجاه ثاني. الاتجاه الثالث اللي هو يقول نحن مش ልኡላውነት ሃገር، نحن مع السيادة الوطنية ومع الجيش الوطني، لأن الجيش هذا مجبور، الجيش الإريتري هو مجبور إجباري قاعد يخش المعركة. مفروض إحنا الجبهة قبل كده برضو الكوماندوس اللي كانوا واقفين مع إثيوبيا وقفوهم مع الثورة وحاربوا حتى كانوا قيادات واستشهدوا في مسيرة الثورة وقدرنا نحرر إريتريا. الآن في اتجاه رابع، الاتجاه الرابع اللي ما عنده، الاتجاه هو الرابع اللي هو دائما يعمل حجج. جزء منه يحاول يقول احنا زمان كمان الثورة الإريترية كانت تاخذ دعم، الآن كمان ما في مانع ناخذ دعم من ويانة تجراي، ولازم، لأنه العدو الرئيسي حقنا إسياس هو. وفي طرف كمان تاني يحاول دائما يتهم الناس السيادة الوطنية والناس اللي يقولوا مع الجيش، يتهم هذا الطرف وكأنه هو يعني وكأنه هو واقف مع إسياس. إيش مصلحة المشكلة هنا؟ الناس اللي قاعدين يلعبوا هذا الدور، إيش رأيك فيهم أنت؟ لأنه المعارضة قال هو نقطة أساسية أنا عجبتني، اللي يقول نحن كيف أصحاب اللي نقول إحنا إريتريا، التغيير حق إريتريا يجي بإريتريين، كيف نقدر نتفاهم مع بعض؟ الناس اللي قاعد تستخدم تشويه الناس اللي يقولوا السيادة الوطنية ومع الجيش قاعد يشوهوهم، هاي الفئة اللي قاعد تشوه، إيش الدور المفروض نلعبه عشان الناس ما نستفيد من الأوضاع الموجودة الآن؟ وشكرا. شكرا، شكرا أستاذ الأمين. እወኒ ባሻይ፣ እዚኣ ጉዳይ እዚኣ ማለት ብዝያዳ ብንፅር ዝበለ ብልክዕ እቲ ስእልታት ዘሎ ንምብራህ ዝኣክል እዩ። ንባዕሉ ኣብዚ እዋን እዚ ኣብቲ ዝኸይድ ዘሎ ዝኾነ ርእይቶኻ ሓሳብካ ኣብ ትገልፀሉ እዋን፣ ንኣብነት ንወያነ ክትነቅፍ እንተ ደኣ ተረኺብካ፣ ንስኻ ብቐጥታ ህግደፍ ኢኻ ማለት እዩ። እንተ ደኣ ንህግደፍ ኣብ ዝገበሮ ጌጋ እውን ክትገልጾ ተረኺብካ ብቐጥታ ንስኻ ወያነ ኢኻ። መዓይኒ ካብቲ ወያነን ካብቲ ህግደፍን ነጻ ዝኾነ እዚ ሕጂ ሎሚ ምሸት ክትዛረበሉ ዘምስኻ እቲ ኤርትራዊ ሓይሊ ብኤርትራውያን ለውጢ ንኸምጽእ ዝቃለስ ዘሎ ኣካል መግለጺኡ ወይ ወያነ ወይ ድማኒ ህግደፍ ተባሂሉ ክግለጽ እዩ ዝረአ ማለት እዩ። ካብዚ ብምብጋስ ብልክዕ ከምዚ ኣቐድም ኣቢሉ እውን ኣልኣሚን ክብሎ ዝጸንሐ እስኪ ንጹር ዝኾነ ስእሊ ሃበና እቲ ዝኸይድ ዘሎ ኩነታት። Okay, very good. I think ገሊፀዮ እየ ግን ባሻይ፣ معلش ባሻይ፣ መሰጅ ሰዲደልካ ኣለኹ። I hope you can check it at the chat. Sorry. ተረዲእካ ኣለኹ፣ መልሲ ክህበሉ እየ ነቲ ዝበልካ። ሓንሳብ እሞ ባሻይ ኣላሚን፣ أستاذ ኣላሚን፣ بالله تابع وترجم له دقيقتين بس إلى ما أجي. الأمين بنفسه حيساعدنا إن شاء الله، خلاص. أيوة، أيوة، معنا قصدي كده. إيه، أيوة. تفضل. يا، يعطيك العافية. تفضل، باشاي. ኦኬ፣ ሕጂ እንታይ እዩ፣ ኣቐዲመ ኩሉ ገሊፀ እየ፣ ካቴጎራይዝ ገይረ እየ፣ መን ኣበይ ኣሎ፣ እቲ ዘሎ መስመራት ገሊፀ እየ ማለት እዩ። ሸውዓተ ውድባት ክሊርሊ ኣብ ሜድያታት ወፂኡ ዘሎ እዩ። እተን ሸውዓተ ውድባት ምስ ወያኔ ኮይንና ኢና ንቃለስ ዝብል መርገፅ ኣለዎም። እዚ ርኢኹም ኣለኹም ኩልኻትኩም ማለት እዩ። እቲ ዘይተፈልጠ ዘሎ እንታይ እዩ? ምስ ባይቶ ከዓ ብሓባር ክንሰርሕ ኢና ኢሎም ምእዋጆም እዩ። እዚ ሕጂ ጉዳይ ናይ ባይቶ እዩ ማለት እዩ። እቲ ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ዝብል ዘሎ ባይቶ ሕውስዋስ ምህርቲ ኮይኑ ስለ ዘሎ ነብሱ ነፃ ከውፅእ ኣለዎ። ኣልኣሚን ትርዳእኒ ኣለኻ? ሓደ ኣካል ኢንዲቪዥዋል ይኹን ውድብ ይኹን ነብሱ ነፃ ከየውፅአ ንኤርትራ ክጠቕማ ኣይክእልን፣ ንካልኦት ነፃ ከውፅእ ኣይክእልን። እትረፍ ዶ ንኤርትራ ነፃ ከውፅኣሲ ንከምኡ ዝኣመሰሉ ኣካላት ኢንዲቪዥዋልስ እውን ሓራ ከውፅኦም መንገዲ ክሕብሮም ኣይክእልን። ስለዚ መጀመርያ ንስኻ ነብስኻ ነፃ ከተውፅእ ኣለካ። ኤርትራዊ ሃገራዊ ባይቶ ኣብ ውሽጢ ዘሎ ጉዳይ ከፅሪ ኣለዎ፣ ከንፅህ ኣለዎ። እዚኣቶም ሕጂ ኣብ መስርሕ ኣሎ፣ እቲ ዘተ ገለመለ ይበሃል ኣሎ። እቲ ነገር ማለት እንታይ እዩ ክገብር? ኣብ ተዋፀት ድዩ ክነብር? እንደገና ከዓ ብሓባር ኢና ኢሉ ድዩ ክእውጅ? ንኸይድ ኣለና ብሓባር ደይኮንና ከለና ብሓባር። እሱ እኮ እዩ ፍልልይ ኣለ ኣብ ኣወዳድባ፣ ኣብ ኣረኣእያ፣ ኣብ ስትራተጂ፣ ኣብ ታክቲክ፣ ኣብ ማሕበር ሕብረተሰብ ናይ ሃገርና ፍልልይ ከም ዘለና ኩሉ ንዕኡ ዘንፀባርቕ ከዓ ኣወዳድባን ኣገባብ ቃልስን ከዓ ስለ ዘሎ ነቲ ዘሎ ንዕኡ ኮፍ ከነብሎ ኣለና። ኮፍ ኣቢልናዮ። ሕጂ ሸውዓተ ውድባት ትብለኒ ኣለኻ። ሸውዓተ ውድባት ተዘርጊሑ ኣሎ ኦፊሻሊ። ኣነ መርገፂ ወሲደሉ ኣለኹ ንዕኡ። መካይድተይ ኣይኮነን። እዛ ኣይኮን እንታይ ይፅበ ኣለኹ ኣነ ካልእ ሕጂ መካይድተይ ክንፀረለይ ኣብቲ ENCDC ንባዕሉ ኣብቲ ሃገራዊ ባይቶ ንባዕሉ ኣብ ክትዕ ደሎ ሕጂ እንታይ እየ ክገብር? ንዘለኣለም ድዩ ሕጂ ከ ብሓባር ኣለና ክብል? ንሕና እኮ ኣብ ኢትዮጵያ ኣለና፣ ኣብ ትግራይ እኮ ኣለና፣ መንጠሪና እዩ ድዩ ክብል? ከምኣቶም ድዩ ክብል? ነብሱ ሓራ ከውፅእ ኣሎ፣ ክፍለጥ ኣለዎ። ሽዑ እዩ መሓዛይ ዝኸውን። ሕጂ ኣነ ተስፋታት እዩ ዘለኒ እምበር ወዲአ ቆሪፀ እዚኦም እዮም መቃልስተይ ዝበልኩሉ ነገር የለን። ግን ምልክታት ስለ ዘሎ ነቲ ምልክታት ኣነ ተስፋ ገብረሉ ማለት እዩ። ከማይ ዝኣመሰለን ኣካላት ተስፋ ገብርሉ ማለት እዩ። ስለዚ ንሶም እቶም ሃገራዊ ባይቶ ከነፅሩ ከሎ እዚ ሕቶ ናይ ኣልኣሚን ትብሎ ዘለኻ ኣፀቢቑ ይፍታሕ፣ ይበርህ ማለት እዩ። ካልእ እንታይ እዩ? ሚስሊዲንግ ኮኢንሲደንስ። ነቶም ካልኦት ኣረጋይ ዘይበልካ ዶ ሰልጠነ ዘይበልካ ዶ ሓደ ነገር፣ ኣነ ከምኣቶም ደድሕሪ ኢንዲቪዥዋልስ ክጎይ ዝውዕል ሰብ ኣይኮንኩን። ኣነ ብኣውራጃ እንድሕር ሓማሴናይ ለጎጭወታይ ወይ ሓማሴናይ ገለመለ እንድሕር ኮይነ ሓማሴን ከምዚ ገይሮማ ገለመለ ኢለሲ ንዑ ክማገት ዝውዕል ሰብ ኣይኮንኩን። ኣነ ጭው ዝበልኩ ክስቶ ወዲ ክስቶ እየ፣ ወለደይ ክፅብፅበልኩም ተደሊኹም 20 ዶ 30 ዶ ኢለ ክፅብፅብ ዝውዕል ሰብ ኣይኮንኩን። ኖ፣ ኣነ ኤርትራዊ እየ። ኤርትራውነተይ ወለደይ ብምፅብፃብ ኣይኮነን። ነዚ ኣግፊሐ ገና ቀደም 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 እየ ተዛሪበሉ። ትውልዲ ሓረግ እዩ። ምስ ዘይራኸቦ ነገር ከዓ የብሉን። ክትበትኮ ከዓ ኣይትኽእልን ኢኻ። ኣነ ኣይገድሰንን እዩ ካብ ትግራዋይ ድዩ ተወሊዱ፣ ካብ ኣምሓራይ ድዩ ተወሊዱ፣ ዋላ ካብ ሱዳን ድዩ ተወሊዱ፣ ካብ ዓረብ ድዩ ተወሊዱ፣ ካብ ጥልያን፣ ካብ ኩሉ ተወሊድና ኣሎ። እዞም ኩሎም ኮርሳቶረታት በዓል ጆቫኒ ማሶላ፣ በዓል ሰላሚኒ ካርሜሎ እንታይ ድዮም? ድቓላ ናይ ጥልያን እንዲዮም እዚኦም፣ ደቂ ገዛውትና፣ ደቂ ዕዳጋ ዓርቢ ገሊኦም፣ ደቂ ሹቕ ገሊኦም፣ ገለመለታት እኮ እዮም እኮ። እቶም ኩሎም ኩዕሶ ተፃወትትና ብምሉኣቶም እንታይ እዮም ነይሮም? ፕሪሞ ወፂ ሓማሴን እታ ዝለዓለ ኮባታት ነይርዋ። ተፃወቲ ናታ መብዛሕትኦም ኣምሓሩን ተጋሩን። ቴሌ ብምልእታ ዳርጋ ከምኡ እያ። ሕጂ ግን ኤርትራውያን እዮም። ኣነ ነዚ ክብል እየ ነዚ ነገር እዚ ኣምፅኤዮ። ትውልዲ ሓረግ እዩ። ካብ ደይ ትተኣሳሰሮ የብልካን። ካብ ሱዳን፣ ካብ ዝኾነ ክትበትኮ ከዓ ኣይትኽእልን ኢኻ። ሃገርነት ከዓ ርእሱ ዝኸኣለ ኮንሰፕት ኣለዎ። ስለዚ እዚ በዚ ክዛረቡ ዝውዕሉ ኣካላት ኣዲኡ እኮ ከምዚኣ፣ ኣቦ እኮ ከምዚኣ፣ ኣቦን ኣዲኡን ከምዚ ክብሉ ዝውዕሉ ኣካላት it's not my concern because I know ሃገር እንታይ ዓይነት ሶሻል ኮምፖዚሽን ኣለዋ፣ ሃገር ናይ ስሉስ ዓለም ስለ ዝፈልጥ ስለ ዝርዳእኒ። ኤቭሪባዲ ድማ ክንምህሮ ኣለና ከምኡ። ኣነ ንዓኻትኩም ብወለዶ ድየ መፂኦኩም ዘለኹ ምሳኻትኩም ዝዘራረብ? ካበይ ከም ትውለዱ I have no idea። ኤርትራውያን ምዃንኩም በቲ ትገብርዎ ቃልሲ ከተረጋግፁለይ ከለኹም ግን ኣነ ይወስዶ ንዕኡ ማለት እዩ። ነዚ ክብል ኣነ ብፍላይ ኣብ ግዳማዊ ዓለም ምስ መፃእና ደቅና ኮንትሮል ክንገብሮም ንኽእል፣ ነዋልድና ከምቲ ናይ ቀደም ክንዕድለን ንኽእል፣ ከምቲ ዓንተወይ ዝበልኮ ኖ። ቃሕ ዝበለን ዝኾነ ጥልያን ድዩ ዋላ ገለ ድዩ ዋላ ጀርመን ድዩ ዋላ ገለ ድዩ ክምርዓዋ ክእላ ይምርዓዋ ኣለዋ። ክጥንጥኖ ክፈትሖ ተደልየን እቲ ወዲ ዓደን ዝበሃል ከዓ ወዲ ዓድና ይድብሎ ይጥንጥኖ ኣለዋ። ምክንያቱ ነፃነት ስለ ዘለወን ማለት እዩ። ስለዚ ንሃገር ዝሰርሓ ትውልዲ ዘይኮነሲ እቲ ሃገራዊ ኮንሰፕት እዩ ማለት እዩ። ኤርትራ ሕጂ ሶሻል ኮምፖዚሽን ናታ ከመይ ዝኣመሰለ እዩ ብምሉእ እንድሕር ርኢና ቁፅሪ ዘይብሉ ሓረገ ትውልዲ ዘለዎ ማለት እዩ። ነቲ ሓረገ ትውልዲ እቲ ተሸኪማቶ ዘላ ኤርትራ ከዓ ከመይ ጌርና ነተዓርቆ ክንጥቀመሉ ዘለና ፎርሙላን ብልሓትን ኣረዳድኣን የድልየና ማለት እዩ። ነዚ ከዓ እቲ መሪሕነት ዘድልየካ፣ ንቑሕ መሪሕነት ዘድልየካ ነዝን ወዲ ከምዝን ዝኣመሰለ እዩ። ስለዚ ኣነ ከምዞም ኣብቲ ዝኸውንን ዘይከውንን ሜድያታት ሒዞም ሕጅስ በዚሑ ከምዚ ከዓ ኢልካኒ ንዓይ ሕጅስ በዚሑ ስቕ ክብል ሓሲበ ነይረ እሞ ግብረ መልሲ እንዳልኩ ደድሕሪኦም ክጎይ እንድሕር ውዒለ እሞ ቦኺረ ቦኺርና ማለት እዩ። ከምቲ ዓንተወይ ዝበልኩኹም ኣብቲ ሜይን ሳብጀክት ናትና ኢና ነተኩር። ንኢሳያስ እኮ ካበይ ከም ዝውለድ ጠፊእና ኣይኮነን፣ ብኡ ይኮንና እንገጥሞ ዘለና፣ በቲ ወሲድዎ ዘሎ እዩ። ንዓይ ካብዚ ትውለድ ኢኻ ካብዚ ትውለድ ኢኻ ክብሉኒ ነቲ ዓሚ ናቶም ከዓ ደድሕሪኡ ዝኸዱ ዘለዉ ድማ ረሲዖሞ እቲ ናቱ ካበይ ከም ዝውለድ። ስለዚ ንሱ ሃገር ይመሪፁ እምበር ትውልዲ ይመረፀን። ኢሳያስ ሃገር ይመሪፁ እምበር ትውልዲ ይመረፀን። ሃገር ግን ኢትዮጵያ መሪፁ። ንኢትዮጵያ ነታ ዝሓሰባ ንኸተግብር ከዓኒ ኖቢሊቲ ናይ ስርዓት ኢትዮጵያ ዝለኣኽዎ እዩ። በዓል ኣባሓጎታት ይኹኑ ሓወቦታት ይኹኑ ገለመሊኡ ይኹኑ እቲ ኖቢሊቲ ብሃይለ ስላሴ ዝተዋሃቦም ዓንቶይ ዝበልኩኹም ናይ ንግስና መንግስቲ ኣሎ፣ ናይ ሃብታማት መንግስቲ ኣሎ፣ ናይ ኖቢሊቲ ከዓ ትመርፀሉ ማለት እዩ። ኣሪስቶክራትስ ትገብረሉ እሱ ብኡ ገይሮም እዮም ንሳቶም ድላዮም ዝገብሩ ማለት እዩ። ኢሳያስ ከዓ ከምኡ ገብር ኣሎ እምበር ትውልዲ ዝዓጅቦ ሰብ ኣይኮነን። ትዝክሩ እንድሕር ኮንኩም ሓንቲ ስዲ ንባብ ድያ ዋላ ግጥሚ ገይረ ነይረ። ዲክቴተራት ዓዲ የብሉ። ኣበይ ዓዱ ኢሳያስ? ወዲ ጸሎት ትብልዎ ትኾኑ፣ ኤርትራዊ ትብልዎ ትኾኑ፣ ትግራዋይ ትብልዎ ትኾኑ፣ ገለ ትብልዎ ትኾኑ፣ ኣይኮነን። ዓዱ ንዕኡ ስልጣኑ እዩ ኢለ ዝዘረስክዋ ነይረ። ስለዚ ዲክቴተርስ ዓዲ የብሎምን፣ ዓዶም ስልጣን እዩ። ተስፋሕፍሑ ጥራሕ እዮም ዝደልዩ፣ ኣብ ትሕቲኦም ገብሩ እዮም ዝደልዩ። ስለዚ ጋባብ ኣቃለልታ ናትና ደድሕሪ ኢንዲቪዥዋልስ ምጉያይ ኣይኮነን። እዞም ዝበልኩሞም ሕጂ ሸውዓተ ውድባት ገለ ትብልዎም ዘለኹም ትኽ ትንፋስ ኣዕሩኽተይ ኣለዎም ኣብኡ። ንዓይ ትኽ ትንፋስ ኣዕሩኽተይ። ኣነ እቲ ዘለኒ ናይ ዕርክና ሪሌሽንሽፕ ግን ኣየጥፍኦን። ሰላም እብሎም፣ ሰላም እብሉኒ። መንገድኹም ግን ህልብ ዝበለ ጌጋ እዩ። ሕጂ እቲ ሓሲብኩሞ ዘለኹም ወዲእኩም ምስ ወያነ ኮይና ምስ ይብሉ ኣለዉ፣ ንሶም ወዲኦም ምምፁ ሽዑ ክንራኸብ ኢና። እቲ ኢሎሞ ዘለዉ ጉጉይ መንገዲ ከም ምዃኑ ንነግሮም ኣለና። እንድሕር ንሱ ኮይኑ ዘዋፅኦም እቲ ሆምወርክኩም ምስ ወዳእኩም ዳሕራይ ኢና ንራኸብ። ሕጂ ግን ኣነ ኣይራኸብ ምስኦም ዝገብሮ ዝምድና ናይ ቃልሲ ኖ። ANCDC ድማ ከምኡ ክገብር ይፅበዮ። ባይቶ ከምኡ ክገብር ወድኡ እሞ ሆምወርክኩም፣ ንሕና ከዓ ስራሕና ሒዝና ኣለና። እቶም ዝደለዩ ውድባት ማለት እዩ፣ እቶም ከምዚ ንብሎ ዘለና ዝሓስቡ ተድልዮም ማለት እዩ። ስራሕና ዝገበር ታሪኽና ርኢናዮ ኢና። ኣብ ኢትዮጵያ ዝወረደና ሓሳረ መከራ ርኢናዮ ኢና። ኣብ ትሕቲ ስልጣኖም ዝነበረና ፍልልይ ዲስፋንክሽናል ከም ዝገበሩና ርኢና ኢና። ተዛሪቦም ከዓ እዮም ገለ ኣካላት። እንታይ ድዩ ዶክተር ብርሃኑ እንታይ ድዩ ዝበለ? ንስርዓት ኢሳያስ ክጠፍእ እደልይዎ ኣይነበሩን እዩ። ዩሱፍ ብርሃኑ፣ ዶክተር ዩሱፍ ብርሃኑ። እዚ ግን መዓስ እዩ ዝዛረቦ ዘሎ? ሕጂ ማለት እዩ። ንሕና ኣብ ሰዓታ ክንዛረብ ክንበቅዕ ኣለና። ዋላ ተራር ትኹን እታ መሬት፣ ከምታ ዓንተወይ ዝበልኩኹም ኑራ መፅያ ከላ ንበይነይ ዝተዛረብኩ ሽዑ ከምኡ ክዛረቡ ኣለዎም መራሕትና እንድሕር ኮይኖም። Why do they remain shy of telling the truth? ሓቂ ንምዝራብ ንምንታይ ይፅግሞም? ኣብ ሰዓቱ ደይብልዎ ትጥንጥኖ ኢትዮጵያ ሽዑ ምሽ ንደመር ምስ በለ፣ ገለ ምስ በለ፣ ኩሉ ነገር ምስ ተዳለወ፣ ገለ ምስ ተዳለወ፣ ሽዑ እሞ ህድማ እዩ ነይሩ። ብዓንተብኡ ከሎ ኢኻ ደየዋፃእካ ተኮይኑ ትገድፎ ማለት እዩ። እምበር ምስ ሰወየኻ ደኣ እሞ ገሌኻ ትተርፍ፣ ገሌኻ ትጠፍእ፣ ገለ መለ እኮ እዩ። ስለዚ ቃልስና ኩልኻትኩም ኣነ ዝብለኩም ደድሕሪ ኢንዲቪዥዋልስ ምጉያይ ክኸውን የብሉን። ደድሕሪ መስመር እዩ። መስመር ኔትወርኪንግ ክቃለሰካ ከሎ፣ ሲስተም ክቃለሰካ ከሎ ብሲስተም ከዓ ትምክቶ። እምበር ኣነ ንኣረጋይ ተረኺበ ሕጂ መርሓባ ኢለ ስዕሞ፣ ብየማነ ፀጋሙ ስዕሞ ከም ኤርትራዊ መጠን። እቲ ናቱ ኣገባብ ቃልሲ ግን ምስ ስርዓት ጠጠው ኢልካ ኣለካ ብሎ ማለት እዩ። ተዘይኮነ ካልእ ዋላ ኣይእበ ጥራይ እሱ እምበር ዝኾነ ውራይ ተለኒ ክዕድሞ ክእል፣ እንተዓዲምኒ እኸዶ፣ ኖ ፕሮብለም፣ ንኸዶም ኣለና። ኣብዚ ብሙሉእ ኣቶም ኣብዚ ንተዓዳደም፣ ከምቲ ዓንተወይ ዝበልኩኹም ኩሉ ነገር ንገብር። መስመሮም ጌጋ ከም ምዃኑ ግን ከም ሲስተም መጠን ንቃለሶ ኣለና ማለት እዩ። እዚ መርገፅ እዚ ክህልወና ዘለዎ። ነቶም ንኣሽቱ ተቃለስቲ ኣብ ሜድያ ዘለዉ ናትና ድማ ገና ብፍላይ እቶም ንኣሽቱ ናይ ምእራም ዕድል ስለ ዘለዎም ንሕና እቲ ሓቀኛ ኣገባብ ቃልሲ ክንምህር ክንበቅዕ ኣለና። They will come back sooner or later, because there is no way to escape. ከምልጥሉ ዝኽእሉ መንገዲ የለን። ምክንያቱ ኣብቲ ሩባ ሓቂ ናይ ኤርትራውነት ክመፁ እዮም። ኮንፊውዝድ ኮይኖም ኣለዉ መብዛሕትኦም፣ ካብ ዘይፍላጥ ዝኣክል እዩ። ገሊኦም ከዓኒ ካብቲ ዝነበርዎ ክለቁ ስለ ዘይደልዩ ኣይኮነን። እዞም መንእሰያት እዚኣቶም ገለመታት እዚኣቶም ሲ እቶም ዓበይቲ እኮ ጥልዕ ጉብስ ዝብሉ ዘለዉ፣ ሓቂ ምዝራብ ዝፅግሞም ዘሎ። ስለዚ ክሳዕ ክንደይ ተሪር ከም ምዃኑ እቲ ቃልሲ፣ ክሳዕ ክንደይ ንሕና ሓያል ቃልሲ ከነካይድ ከም ዝግብኣና ክንፈልጥ ኣለና ማለት እዩ። እዚ ኢና ክንፈልጥ ንኽእል። ስለዚ ኣብ ሲስተም ነተኩር፣ ኣብ ኢንዲቪዥዋልስ ኣይነተኩር እንዳልኩ እየ። ነቲ ኣልኣሚን ዘምፃእካዮ ፅቡቕ እንድዩ፣ ዝያዳ ክንዛረብ ፕሮቮክ ይገብረና ዝበልካዮ፣ ግን ከዓ ንዛረቦ ክንፈልጥ ኣለና ማለት እዩ። Thank you, thank you ባሻይ። ብዝተኻእለ ደሓን ኣብቲ መልስታት እውን ዳርጋ ፅሙቕ ኣቢልካ እንተሃብካ ሓይሽ። ብዙሕ ኣእዳው ስለ ዘሎ ንነዊሕ ሰዓታት መታን ከይንሕዘካ እንሻላ። ኣልኣሚን ባዕልኻ ተርጉማ እዚኣ እያ። أيوة، كويس. أيوة، حجاب. فبيقول، الأستاذ بيقول أنا فعلا الكلام ده طبعا وضحت قبل كده الوضع الموجود بشكل عام، الاتجاهات الموجودة في المعارضة، لكن اللي أحب أقوله التنظيمات السبعة ديل فعلا أنا قريتهم، بيانهم والموجود في الساحة طبعا موجود، وأنا ما عندي موقف واضح منهم، وبالتالي حنشوفهم بعدين. أنا قلت لهم خلي يعملوا أنتم واجبكم المنزلي وبعدين نشوفكم، ده رأيي فيهم. أما الآن السؤال اللي أنا منتظره من المجلس الوطني، المجلس الوطني هو الآن أنا مش عارف كيف الناس، كيف إحنا في انتظار إنه الناس قاعد تدرس هذا الموضوع، وأنا في انتظار موقف من المجلس الوطني فيما يخص هذا. كيف الناس دي، الناس اللي قاعد تقول إن هي already وضحت نفسها وقاعد تنادل مع ويانا، كيف حتمشي في المجلس مع بعض يمشوا؟ كيف حيكون المشوار؟ أنا قال في انتظار ومستغرب، يعني كيف حيكون الحل وحيقولوا لنا إنهم حيمشوا مع بعض يعني. لكن أنا في انتظار بيقول، لكن بيقولوا أنا ما حأمشي على وراء أفراد يعني. الناس مثلا، أي فرد، أنا مش مع خط. يعني كان يكون في خط موجود واضح، اللي خط المعارض اللي هو ضد الموجود، الرؤية أمشي وراها. أما هؤلاء الأفراد أنا ما أمشي، لأنه المسألة أنت ما تختار إنه أنت مثلا إريتري أو ما إريتري، تنتمي لهذه المجموعة أو تلك، يعني هذا ما تختاره، ما تختار أبوك وأمك يعني، وبرضه ما تختار بلدك، تلقى نفسك في هذا الوطن اللي أنت موجود فيه. وبالتالي الناس اللي حاولوا دائما في الميديا اللي قاعدين يضيعوا وقتهم كثير في إن هم يتكلموا يقول أنا ود فلان ود فلان وكلام كده، ويحاولوا يعملوا ردود لبعض، هو كله مضيعة للوقت. يعني لو أقول أنا إحنا يا ريت إحنا نعمل واجبنا المنزلي عشان نقدر كمعارضة نواجه الأشياء اللي المفروض نعملها نحن. لكن برضه بيقول المرحلة دي إحنا فعلا أنا، يعني حتى يقول، يذكر دكتور كلام اللي قاله دكتور يوسف، يقول مثلا، دكتور يوسف قال مثلا إنه يعني التجراي أو ما كان عنده، ما كان عاوزين إحنا النظام ده يمشي، يعني نظام السياسي ما كان، يعني ما كان عاوزين النظام السياسي يمشي يعني. لكن بيقول هو الكلام ده إيش الآن متأخر سمعناه، يعني الكلام ده المفروض يكون من زمان يعني، وبالتالي قياداتنا المفروض يكونوا أي شيء وقد يحصل معلومة الوقت ده الناس تواجه هذا الموقف، مش بعد ما حصل. ما حدث مثلا إنه بعد ما إنه مثلا مشروع مدمار اللي هو مشروع الإلحاق بإثيوبيا بتاع السياسة هذا اللي حصل ده بعده كان موضوع هروب يعني. بمعنى انه المجلس، يعني الناس هربت الوقت ذاك، يعني ما طلعت بموقف الناس وقت كانت تطلع. يعني كان مفروض يكونوا كده، ناس شافت ان الموقف دي الناس ديل ما عاوزين يدوهم فرصة عشان يزيل هذا النظام، كان مفروض الوقت ده تكون الرؤية واضحة والناس تاخذ موقف في الوقت ده، مش الان بعد ما وصلت المسالة لمرحلة الالحاق باثيوبيا وفعلا بعد ذاك الناس خرجت وكذا. يعني فبيقول بالنسبة ما يخص الشباب، يعني كثير في السوشيال ميديا، في شباب كتار في السوشيال ميديا بيتكلموا، هذول ممكن ناس فعلا هم مشوشين. يعني خليكم، حتى الكبار مشوشين عشان يقول الحقيقة. يمكن في هذا السياق جاب دكتور يوسف، يعني حتى الكبار مشوشين يعني المسالة، لكن احنا عاوزين قياداتنا في وقتها تقول كلام، الكلام يقال في وقتها. حتى الان في المرحلة دي في ناس برضه كبار مشوشين، ما بالك على الصغار، الشباب اللي لسه ما عارفين يعني. وعليه هذول ممكن ناخذهم، نحاول نوعيهم عشان يكونوا يمشوا في الخط الوطني، وفي النهاية الخط الوطني هو حينتصر يعني. اعتقد يعني ما ادري غطيت كل حاجة والله. لا، شملت. هي النقطة الوحيدة بس اللي كان ذكرها فعلا، هو في الفترة هذه بنسمع كثير يعني هذا هو من مواليد تجراي ولا من مواليد كذا ولا كذا. طيب، إذا كان إسياس أفورقي اللي هو رئيس واللي هم تابعين له هو أصله وفصله مثلا يكون من تجراي ولا شيء، بس هذا مش مهم. يقول هو اختار إنه يكون إثيوبي، وهو كان مرسل من أيام الثورة إنه للهدف هذا. وهذه الأشياء اللي المفروض إحنا نركز فيها، ما نقول هل هو من صلوت ولا أمه تجراويتي ولا أبوه من كذا وكذا. هذه الأشياء ما نقدر، ما توصلنا لأي نتيجة إيجابية، بالعكس بنخسر حنا وقتنا وفي أشياء ما لها داعي ولا لازمة. يعني المفروض احنا نركز في الاتجاهات السياسية ويكون عندنا موقف فيها. شكرا الأمين. أستاذ أمينو. يا حبيبنا. بالنسبة فيما يختص بالمجلس الوطني، إن شاء الله الجمعة الجاية حيكون معنا الأستاذ سخل أبرهة رئيس القيادة المركزية لتوضيح مخرجات الاجتماع بتاع الاجتماع الدوري للمجلس الوطني. حيوضح فيه إن شاء الله كل مجريات الأحداث اللي حصلت في الاجتماع بالنسبة لتجراي. ممتاز. ያ ልክዕ ከምቲ ቅድሚ ሕጂ እውን ሓቢርናኩም ዝነበርና ንሎም መዓልቲ እዩ ነይሩ እቲ ኣኼባ ምስ ኣቦ ወንበር ማእከላይ መሪሕነት ናይ ኤርትራዊ ሃገራዊ ባይቶ ንሎሚ እዩ ነይሩ። ንሎሚ ክንቅይሮ ካብ ዘገደደና እውን እቲ ኣኼባ ኣይተወድአን፣ ንዝመፅእ ሰሙን ቀፂሉ ኣሎ ማለት እዩ። እቲ ውፅኢታት ናይቲ ኣኼባ ይኹን ውሳኔታቱን እንታይ ዓይነት ውሳኔ ወይ ከዓ መርገፂ ሒዙ ክወፅእ እዩ ብዝያዳ ክንሪኦ ኢና። ዝመፅእ ዘሎ ጅምዓት ቆፀራና ምስ ኣቶ ተኽላይ ኣብርሃ ክኸውን እዩ ማለት እዩ። Thank you ኡስታዝ መዓሾ። መርሓባ፣ ስማዕ ዶ ኣለኹ ይኾን? ስማዕ ኣለኻ፣ ተፈضل። በቃ ክንደይ ሻብ ደኣ መርሓባ፣ ከመይ ኣለኹም ክንብለኩም። ሎማዓንቲ ብብዳዌት ክንጅምር ኢና። ደባይ ዋያ። ደባይ እዩ ሓቢቢ። ደባይ፣ ደባ፣ ደባ። ኣነ ናብቲ ሕቶ ተኮር፣ ናብቲ ፍታሕ ተኮር ዘቕረቦ እየ ክምለስ። ኣብ ሓደ ነጥቢ እንታይ ኢልካ ነርካ ባሻይ? እዚ ደንበ ተቃውሞ ክኸዶ ዘለዎ መስርሕ ነጊርካና። ብኣንጻሩ ግን ገለ ምንቅስቃሳት ድማኒ ነቲ ድሮ ፈሺሉ ዘሎ ይኣክል ዓንዲ ሕቆ ናይዚ ለውጢ እዩ፣ እሱ ክቕልስ ኣለዎ ዝብል ርእይቶታት ድማ ዳርጋ ከም ብሓድሽ ህይወት ይሰኩዕ ኣሎ እሞኒ፣ ናይ ብሓቂ ድዩ ዓንዲ ሕቆ ናይዚ ዲያስፖራ ዘሎ ቃልሲ ይኣክል? ሓንቲ። ካልኣይቲ ንተኣሽሙኡ ብዝምልከት እውን ወስ ኣቢልካ ነርካ ብዛዕባ ሪኮንሲሌሽን፣ ብዛዕባ ብሞት ዘደቅስዎ፣ ብመውስቦ ዘደቅስዎ ንሞት። እዚ ዓይነት ናይ ቀደም ኣፈታትሓ ግርጭታት ናይ ውድባት ሪኮንሲሌሽንን ብዛዕባ ሃገርና ዝፅበየና ዘሎ ዓቢ ሪኮንሲሌሽንን ሲ ክንጥቀመሉ ዶ ንኽእል ኢና? እቲ መድረኽ ዶ ኣፀቢቑ ይተቐየረን እዩ? ኣብኣ ኣፀቢቕካ ክትኣትዋ ደልየ ኣለኹ። የቐንየለይ። ርሑስ ኣውደ ዓመት። Thank you, thank you መዓሾ። تفضل محمد علي. الأخ معشة يقول يعني مجموعة بتاعت، أنا بالضبط كويس هنا ما عملت صراحة بمناسبة دي مسألة يأكل. هو قال يعني እስኪ መዓሾ ቁሩብ ድገማ፣ እታ ናይ ይኣክል ትምልከት እያ። ካልእ እንታይ ኢለ መስለካ መሓመድ ዓሊ፣ ኣብዚ ንለውጢ ኤርትራዊ ሓይሊ ብኤርትራዊ እንዳበልና ከለና ናይ ተመሳሳሊ ወይ ተጣባቂ ርእይቶ ዘለዎም ጽላል ንጽበ ኣለና። እዚ ቁኑዕ ኣገባብ ኢለ ይኣምን። ክንሰይ ኣብዚ እዋን እዚ ግን ከም ብሓድሽ ነቲ ድሮ ፈሺሉ ዘሎ ከተማታትና ብኣክል ተጠርኒፉ የለን፣ ብፍላይ ኣብ ሃገራት ኣብ ካናዳ ዘለና። ንይኣክል ግን ከም ዓንዲ ሕቆ ናይዚ ለውጢ ጸብጺቦም ነዚ ዲያስፖራ ቀላሲ ግደ ክጻወት ይኽእል እዩ ዝብል ኣሎ። እዚስ ናይ ብሓቂ ድዩ ኣብ ሓንቲ ምንቅስቃስ ምርኩስ ዝገብር ቃልሲ ድዩ ተሪፍና ዘሎ ንኽብል እየ ምፅአያ። Thank you. شكرا، thank you. هو يقول، أصلا أنت قلت أنه الاتجاهات اللي عندهم مواقف متشابهة عليهم أن يعملوا يعني معا يعني. فبرضو يعني في مسألة بتاعت يأكل، طبعا يعني فعلا الحركة ماشية، لكن بنشوف أنه يعني حسي في هناك، يعني في هناك تكرار نفس الإخطاءات القديمة. فهل أنت ترى أنه ممكن من خلال الشيء اللي حسي قاعدين نشوفه، هل تعتقد أنه ده ممكن حيجيب إنجاز ولا حنستفيد منه؟ ده واحد يعني. بالرغم الحقيقة اللي قاعد نشوفها خيبة أمل في كل المدن بما فيهم في المكان اللي هو عايش فيها في كندا، لكن في ناس يجزموا إنه الحراك حق كفاية حيكون له دور كبير. هل يعني احنا وصلنا للدرجة إنه الإشكاليات حقنا ممكن تتحل عن طريق التحرك حق يأكل؟ كيف تراها وتوضح لنا أكثر يعني؟ نعم. كان في سؤال تاني بس أنا كمان ما أتذكره. أنت خليت أنت تاني رمعشة. Reconciliation، يعني national Yeah, reconciliation. أيوة. يعني على المصالحة. هل يعني أنت كنت جبت مثل بتاعت أبوهاتنا يعني زمان، لو حصل أي مشاكل بين القرى ولا قبائل، يعني بالذات إذا حصل وفاة ممكن من خلال تزاوج يعني كان يحلوه يعني. فهل تعتقد أنه يعني نحن اليوم فعلا محتاجين على مصالحة وطنية، لكن هل تعتقد هناك في يعني ممكن طريقة اللي ممكن نحل بها مشكلتنا؟ يعني ده السؤال بتاعته. ኣብዚኣ ባሻይ እታ ሃገራዊ ዕርቂ ትብል ብዙሕ ግዜ እያ ትደጋገም። ብዛዕባ ሃገራዊ ዕርቂ ብዙሕ ተበግሶታት እውን እስማዕ፣ ከምዚ ኣቐድም ኣቢሉ መዓሾ ዝገለጾ። ኣነ ኣብ ገለገለ ተኸታተልኩኻ እውን ብዛዕባ እቲ ኣበሃህላ ናይዚ ሃገራዊ ዕርቂ ክበሃል እንከሎ ተቕርቦ ኮመንታት ይኹን ወይ ከዓኒ ፍልይ ዝበለ ሓሳብ ዘለካ ኮይኑ ይስምዓኒ። ብንጹር እስኪ ነቲ ሃገራዊ ዕርቂ ንባዕሉ ምስቲ ኣቐዲሙ ዝገለጾ መዓሾ እቲ ናይ ቀደም ናይ እንዳባ ሕግታት፣ ሕጊ እንዳባ ተባሂሉ ዝጽዋዕ ኣብኡ ዝነበረ እሞ ከዓ ንሕና ጸጽቡቕ ወሲድና እቲ ዘየድልየና ክንገድፎ ኣለና ዝበልካዮ ብልክዕ እቲ ሃገራዊ ዕርቂ ኣብ ምንታይ ዝተመርኮሰን ከመይ ክኸውን ይግብኦ? ነዚኣ እውን ንእግሪ መንገዲ ከተብርሃልና። ኦኬ፣ ሳፕሊመንት እያ ማለት እዩ። መጀመርያ እታ ናይ ይኣክል ክንኣትዋ፣ እታ ናይ ይኣክል ኦልሬዲ ማለት ሲ ታሪክ ኣሕሊፍና ኣላ እንዲና፣ ተሳቲፍናያ ኢና ኩላትና። ኣይ ቲንክ ኩላትኩም ተሳቲፍኩም ትኾኑ ኢኹም፣ መዓሾ ብፍላይ። ኣነ በዛ ነፍሰይ እውን ኣፀቢቐ ተሳቲፈ፣ ብዙሕ ሓያለ ግዜ እውን ተዋሲኤ፣ ዋላ ከም ጋሻ ኮይነ ቀሪበ። ግን እዚ ሕጂ ዳሕራይ መፂኡ ዘሎ ኩነታት ሪቪል ኣይኮነን ነይሩ ማለት እዩ። ሽግር እንታይ እዩ? ከም መሳርሒ ክጥቀሙልካ ደልዩ እሞ ዝኾነ ይኹን ኣካል ዋላ ከም መሳርሒ ሽጣራ ዝኾነ ይኹን ነገር ይፍትን እዩ ክጥቀመልካ። ኣባሉ ክገብረካ ሓደ ዝጥቀሞ ብልሓት ኣሎ። ግን ጀንዊን ድዩ ኣይጀንዊንን ንስኻ ክትርኢ ኣለካ ማለት እዩ። ጀንዊንሊ ሓደ ሰብ መትከላቱን ዕላምኡን ገለመሊኡን ገይሩ ክሰርዓካ እንተመፂኡ፣ ድሓር ንስኻ ዲቤት ጌርካ ምስኡ ደዋፅኣካን ደየዋፅኣካን ክትገብር ትኽእል ኢኻ። ልክዕ ነቲ ንስኻ ትዛረቦን ትሰብኮን ትምህሮን ገለታትን ግን ንዕኡ ደጋፊኡ ኮይኑ መፂኡ ከድንቐካ ፀኒሑ ዳሕራይ ካልእ ኣወዳድባ ንስኻ ከይረኣኻዮ ዝፀናሕካ ኣምፂኡ ድሓር ንዓኻ ቁልቁል ኣፍካ ክደፍኣካ ከሎ ግን ዋላ ከም ሰብ ከማን ኢሪቴት ይገብረካ እዩ ማለት እዩ። ስለዚ ጉዳይ ይኣክል እንድሕር ኮይኑ ብዙሕ ተዋሲእናሉ። ኣነ ዝኣክል ድመስል ህዝባዊ ምንቅስቃስ ስለ ዝኾነ ውድባት እውን ሕጂ ናተን ውድብ ናተን ውድባዊ ትሕዝቶ ክስታይ ገይረን ኣወንዚፈን ኣብዛ ማዕበል ናይ ህዝባዊ ምንቅስቃስ ኣብ ኩሉ ዓለም ከምኡ እዩ ዝግበር። ወላ ኣብ ናይ ሱዳን ድሕር ሪኢኹሞ ቀረባና ዝርከብ ዘሎ ሕጂ ኩሎም ምሁራት ዘለዉ ውድባት ዘለዉ ምስቲ ነቲ ለውጢ ዝደልይዎ እንድሕር ኮይኖም ኩሎም ከም ውሕጅ እዮም ዝመፁ ማለት እዩ። ስለዚ ናብኡ ትመፅእ ማለት እዩ። ኣብኡ መፂእኻ እቲ ክትገብሮ ትኽእል ኣብዛ ዓለም እዚ ትገብር ማለት እዩ። ካብኡ ዝበቆለ ኣወኻኽላ ናይ ኣመራርሓ ድማ ከተምፅእ ትኽእል ማለት እዩ። ኣብዚ እንድሕር ርኢናዮ ሕጂ እንታይ ኮይኑ ኣብ መንጎ እዚ ኩሉ ክንድግፎ ፀኒሕና ክሳብ ተፅዕኖ ናብ ውድባትና ክንገብር ፀኒሕና። ውድባት ከማን ሓንሳእ ድመፃ መስላ ሓንሳእ ዝገድፈኦ መስላ ወይ ዘፅንዐኦ ነገር ኣለወን ወይ ሽግር ኣለወን ብዘየገድስ ከምኡ ኮይኑ ተሪፉ ርኢ ተበልካ ንሳቶም ሕሽዕኡ እቲ ዝኣወጅዎ ብጉህዶ ንሕና እንታይ ኢና ንገብር ብጉህዶ ዝተዛረብዎ ኢና ንርኢ። ምስ ወያኔ ኮይንና ኢና ንቃለስ ዝብል መርገፂ ሒዞም ማለት እዩ። ብኩሉ ብፅሑፍ ደረጃ ይኹን ዋላ ብቃል ደረጃ ይኹን ብኩሉ ደረጃ ከምዚ ገይሮም ማለት እዩ። ኣብ ልዕሊኡ እውን ኣሎ ሕጂ ምስኡ ከነጠቃልሎ እንተኮይንና እቲ ናይ GI ጉዳይ ኣሎ ማለት እዩ። ቀንዲ ተዋሳእቲ ኣብ ይኣክል ዝኸዱ ማለት እዩ። ግሎባል ኢኒሽቲቭ ሶፋር ከማን ሕጂ ወጢጥና ኢሎም ከማን ኣብ ካልእ ኣዋጅ ባይቶ ዝበሃል ነገር እውን ኣምፂኦም ኣለዉ። ትከታተልዎ እንድሕር ኮንኩም ኣነ ናብኡታት ፎካስ ዝገብር ስለ ዘይለኹ እየ ዘይደለኹ እየ። ምክንያቱ ከምዚ ገይሮም ተወጊኖም ስለ ዘለዉ ምስ ወያነ ተሓባቢርና ኢና ንቃለስ ዝብል መርገፂ ሒዞም ስለ ዘለዉ ካቴጎራይዝ ጌርናዮ መዲብናዮ ስለ ዘለና ኣብ ነፍሲ ወከፍ ኢንዲቪዥዋል ምእታው መጥፍእ ግዜ ኢለ ዝበልክዎ እየ እምበር ሕጂ እውን ባይቶ ኢሎም ኣለዉ። ጥራሕ እቲኣ ANCDC ኣላ፣ እቲኣ ግን ሃገራዊ ባይቶ ኢላ ነቲ DC ንዲሞክራሲያዊ ለውጢ ትብል ኣየእተወትላን። ብተግባር ግን ንዲሞክራሲያዊ ለውጢ ምዃኑ ፍሉጥ እዩ። ከምኡ እዮም ክብሉ ዝኽእሉ። ስለዚ ሓደ ባይቶ እዚ ይዳሎ ኣሎ፣ ካልእ ባይቶ እዚ ናይ ቀደም ዝነበረ ከዓ ኣሎ ማለት እዩ። እዚ ንባዕሉ ኮንፍሊክቲንግ እዩ ማለት እዩ፣ ንባዕሉ ማለት እዩ። ስለዚ ክንደይ ባይቶታት ኢና ክንሰርሕ? እቶም ባይቶ እቲኦም ድዮም ናብኦም ክኸዱ ወላ እሶም ክመፁ? ሕጂ እቲኦም ከይመፁ እቶም ባይቶ ንባዕሎም ናቶም ሪፋይኒንግ ፕሮሰስ ይኸዱ ኣለዉ። ከመይ ገይሮም እዮም ክፈትሕዎ ሽግራቶም ይኸዱ ኣለዉ። እዚኣቶም ከዓ ኦልሬዲ ሽግራቶም ፈቲሖም እዮም ማለት እዩ። መርገፆም ምስ ይኣክል ኮይኖም ምስ ወያኔ ኮይኖም ወጊኖም ዘለዉ እዮም። እዚ ንባዕሉ ተዓራቂ ኣይኮነን፣ ነዚ ግዜ እዚ ዝኸውን ኣይኮነን። ክትፃላእ ዘለካ ነገራት ግን ኣይኮነን። ኣነ ሕጂ ከምቲ ዓንተወይ ዝበልኩኹም መዓት ኣዕሩኽቲ ኣለውኒ፣ ኣብኡ ዝፈትዎም ዝፈትውኒ ኣለውኒ ማለት እዩ። ኣብኡ ስቲል ይካትዖም እንተ ደኣ ተራኺብና ማለት እዩ። ጌጋ ኢኹም ዘለኹም እብሎም፣ ንሳቶም ከዓኒ ነቲ ሓሳብ ተቐበልዎ ክመስሉ ክእሉ፣ ዘይተቐበልዎ ክመስሉ ክእሉ፣ ለውጢ ከርእዩ ምዃኖም ዝመስል ኮይኖም ክቐርቡ ክእሉ። ክሳዕ ዘይረኣዩ ግን ኣብኡ ኮይኖም ክቃለሱ እንድሕር ወሲኖም ኮይኖም ንዕኡ ነቲ ናቶም መንገዲ ናይ ባዕሎም ገይሮም ክወስድዎ ክትገድፎም ኣለካ ማለት እዩ። ስለዚ ዲሬይልድ ኮይኑ መሃንዚት ኢሎሞ ነቲ ናይ ህዝባዊ ምንቅስቃስ ዝነበረ መሃንዚት ኢሎሞ እዮም። ኩሎም መናጭቶሞ ስለ ዝኾኑ ብዓብዩ ድማ ወያነ ወሲዶሞ ናብኡ ተፀጊዖም ስለ ዘለዉ ኣፈታትሓ ግርጭቶም ምስ ወያነ ጠፋእኩ ምስ ወያነ ለማዕኩ ስለ ዝኾነ ልክዕ ዘንቀለይቲ መዓድ ኢሎሞ። ዓንተወይ እውን ቅድሚ ሕጂ ጠቂሰ ነይረ ናይ ኣሰና ኣይለዓልክዎን። ቅድሚ ሕጂ ኣብቲ ዝቐረብ ኩሉ ስእሊ ናቱ ናተይ ገለ ገይሮም ምስ ኣውፅኡ ዋዕ ከምዚኣ ገይሩ ኣነፂሩ ምዝራቡ ንሱ ካብቶም ብሕብእብእ ብጉብጥ ጉብጥ ጉንብሕ ጉንብሕ ዝኸዱ ኣግሂዱ ከምኡ ኢሉ ክሳይ ዝገበረ that's it። መርገፁ ወሲዱ ኣሎ፣ መንገዱ ወሲዱ ኣሎ፣ ድላይ ይግበር። ኣብኡ ግዜኻ ግን ከተጥፍእ የብልካ። ኣብዚኣቶም ድማ እዚኣቶም መሃንዚት ነቲ ህዝባዊ ምንቅስቃስ ንኤርትራ ዝኸውን ካልኦት መሃንዚት ኢሎሞ ቁማር ኢሎሞ ስለ ዘለዉ ትገድፎ ማለት እዩ። እቲ ካልእ ምስኡ ተዛሚዱ ድኸይድ ድማ ምስኡ ኢኻ ትጭምሮ። GI ይኹን ዋላ ባይቶ ይኹን ምስኡ ኢኻ ትጭምሮ። ባዕሉ ዝዛረብ ሪሰንት ናቶም ናይ ፕሮፌሰር ኣርኣያን ናይ ኣስሄልን ረኣይዎ ተደሊኹም ክልተ ቀዳማይ ሕታምን ካልኣይ ሕታምን ኣብ ኤርሳት ወፂኡ ዘሎ ማለት እዩ። This is good። ስለዚ መርገፆም የብርሁ ኣለዉ። ኣብኡ ቁሩብ ድሕውሱና ነገር ሓንቲ ወይ ከም ገለ ከማን ጠቂሰያ ነይረ፣ እቲ ሰራዊት ሰራዊትና እዩ ትብል ቃል ኣስሄል ኣብኣ ክዛረብ ርእየ ኣለኹ። What does it mean? ሰራዊት ሰራዊትና እንድሕር ኮይኑ ምስ ወያኔ ኮንካ ብረታዊ ቃልሲ ኣንፃር ናቱ ኣይተድዕልን ኢኻ። ነቲ ወር ኢኻ ጠጠው ክብል ከም ዘለዎ ከምቲ ዓንተወይ ዝበልናዮ ፀረ ወር ኢና ንሕና፣ ፕሮ ፒስ ኢና። ንሰላም ኢና ኣንፃር ውግእ ኢና ዝብል መርገፂ ኢኻ ትሕዝ እምበር ምስ ወያነ ኮይነ እንድሕር ኢልካ ወያነ ናይ ውግእ እንታይ ዝበሃል ማሽን እዩ። እንታይ ድዩ? ናይ ውግእ ማሽን እዩ። ስለዚ ምስ ስርዓት ህግደፍ ተልካ ናይ ውግእ ማሽን እዩ። እዚ እዩ ዘሎ ማለት እዩ። ስለዚ ንሕና ንሃገርና ዝጎድእ ነገራት ክርዳኣና ኣለዎ። ማርኬት ናይ ሸየጥቲ ብረት ኣይኮንናን ንሕና፣ ንንሓድሕድና ክንዋዳእ ኣይኮንናን። ስለዚ መንገዶም ሒዞም ስለ ዘለዉ ናይ ይኣክል is no more ህዝባዊ ምንቅስቃስ ናይ ኤርትራ ኖ፣ መንገዱ ስሒቱ እዩ። ስትራቴጂ ንማለቱ ንኤርትራ ኤርትራ እንተበለ እንተ ታክቲክ ናቱ ምስ ካልእ ሃገር ኮይኑ ዝምድንኡ ግዒዙ ኣሎ፣ ዲሬይልድ ኮይኑ ኣሎ ማለት ካብቲ መንገዲ ወፂኡ ኣሎ ማለት እዩ። That's it። ስለዚ መስርሕ ናቱ ፍሉጥ እዩ። እታ ካልኣይቲ ብኡ ከዓ ኢና እኮ ዓንቶይ ካቴጎራይዝ ዝገበርናዮ ማለት እዩ። እታ ካልኣይቲ ናይ ናሽናል ሪኮንሲሌሽን ቨሪ ኢምፖርታንት ዝኾነት ዲስቶርትድ ኮይና ዘላ እያ። ናተይ ኣረኣእያ ኣብዚ እንታይ እዩ? ናሽናል ሪኮንሲሌሽን ዘብለካ ዘሎ ምኽንያት እንታይ እዩ? ሃገራዊ ዕርቂ ዘብለካ ዘሎ ምኽንያት እንታይ እዩ? ሃገር ምስ ተረኽበት፣ ሓንቲ ሃገር ምስ ተባህለት፣ ሃገር ኤቮልቭ ምስ ገበረት ዘሎ ግርጭታት ከመይ ጌርካ ትፈትሖ? እቲ ዘሎ ናይ ሕብረተሰብ ኣፈላላይ ኣብኡ ዘሎ ከመይ ጌርካ ትፈትሖ እዩ። ሃገር ምስ ኮነት ብኡ ኢኻ ሃገራዊ ዕርቂ ትብሎ ማለት እዩ። ፕሪ ሃገር ዝነበረ፣ ቅድሚ ሃገር ዝነበረ ግርጭታት ድማ ሃገራዊ ዕርቂ ትብሎን ኢኻ። ናይ ቤተሰብ ዕርቂ፣ ናይ እንዳታት ዕርቂ፣ ናይ ውልቀ ሰባት ዕርቂ፣ ናይ ሰብኣይን ሰበይትን ዕርቂ፣ ናይ ከምኡ ዝኣመሰሉ ዕርቅታት እዚኦም ኩሎም ካብ ቀደም ጀሚርካ ዝነበሩ እዮም። ብዘይ ግርጭት ሰብ ስለ ዘይነብር ለባማት ከዓ ንዕኡ ከተዓርቕዎ ላዕልን ታሕትን እቶም ሽማግለታት እንዶም ናይ ዓድና ቀደም ሃገር ዋላ ከይኮንና ከለና ዋላ ካብ ቀደም ወዲ ሰብ ክፍጠር ከሎ ሒዝካ እዚ ግርጭታት እዚ ኣሎ ኩሉ ሻዕ። ድሕሪ ሃገር ምዃንካ እውን ክህሉ እዩ። ክውሕድ ጥራሕ እዩ ዝኽእል። ክሳብ እቲ ዩኒፎርሚቲ ናይ ሃገራዊ ንቕሓት ኣፀቢቕካ ዘየጥረኻ እዚኦም ግርጭታት እዚኦም እውን ሓሓሊፎም ከጋጥሙኻ እዮም። ግን ሃገራዊ ዕርቂ ይኮንካን ነቶም ተባኣሱ ኢኻ ተተዓርቆም ማለት እዩ። እንታይ ደኣ እዩ ኮንሰፕሽዋል ሃገራዊ ዕርቂ? ንዓዲ ክስቶ ምስ ዓዲ ክስቶ፣ ንኣስላማይ ምስ ክስታናይ፣ ንሓደ ገለመለ ከምዚ ደረት ደፊእኻኒ ደፊኤካ ድብሉ ደቂ ዓዲ እዚታት ዘይኮነሲ፣ ወይ ሓደ ሰብ ቀቲልዎ ንሓደ ሰብ እንድሕር ዓሪቕካዮም እሱ ዘይኮነሲ፣ ሃገራዊ ዕርቂ ማለት እንታይ እቲ ኮንሰፕት ክርዳኣና። መጀመርያ ሓደ ቃል ከነምፅእ ከለና እቲ ኮንሰፕት እንታይ እዩ? እቲ ጥምሮ ሓሳብ ተኣምር ሲ እንታይ ማለት እዩ? ዲፊኒቲቭሊ ሲ እንታይ ማለት እዩ? ሃገራዊ ዕርቂ ማለት እቲ ሶሻል ኮምፖዚሽን ናይ ዓድኻ ናይ ሃገርካ ማለት እየ ዘለዉ ኩሎም፣ ንኣብነት ኣብ ባርካ ዘሎ ኣብ ኮታ ብኣውራጃታት ዋላ ክሳይ ንገሩ ኣብ ኩሉ ኣውራጃታት ዘሎ ሲ ኣናባባር ናቱ ረብሓታት ናቱ ናይ ሃገሩ ሲ ይካፈል ኣሎ ድዩ? ምክንያቱ ከም ንመን የዕልልዮም ነይረ ኣብ ገለ ቦታ ሕጂ ንሕና ኣብ ሆሚብ ከለና ሕጂ ንኣብነት እዚ ሃረንደዋ መፂኡ ኣጣል እዩ እሱ ኣጣል ኣለዎ። ኣጣሉ ከዓ እቲ ዝረኣኹሞ ዓካ ዓካ በልዓ ገለ በልዓ ገለ በልዓ ንሕና ስቡዕ ኣብኡ ንገብር ንስንክት ገለ ንገብር ኣጣል ይበልዓልና ቅጫ ማለት እዩ። ብዕንጨይቲ ጌርና ንሃርመን ገለ ንብለን። እቲ ሃረንደዋ እንታይ እዩ ድብል? እንታይ ጌረና ከም ኣጣለይ ትሃርሙለይ? ንስኻትኩም እኮ ኢኹም መፂኹም መን እምበር ንሳተን ኣይመፃኹም። ሕጂ ሓቁ እዩ በቲ እናባባር ናቱ ኢኮኖሚ ንሱ እዩ ማለት እዩ። ግን ሃገራዊ ንቕሓት ከማዕብል ኣይከኣለን። ምክንያቱ ንሕና ምእንቲ ህዝቢ ኤርትራ ንቃለስ ከም ዘለና ንዕኡ ውራዩ ኣይኮነን፣ ኣይፈልጠናን እዩ። ብኸመይ ገይሩ ደኣ ይፈልጠና? ሃገራዊ ዕርቂ ክትገብር ከለኻ ነቲ ረብሓታት ናይ ዲሞክራሲያዊ ትካላት፣ ትምህርቲ፣ ሕክምና፣ ስራሕ፣ እዚኦም ኩሎም ብተመጣጣኒ ደረጃ ናብ ኩሉ ዝርግሐ ናይታ ሃገር ክባፅሑ ኣለዎም። እዚኦም ምስ ተባፅሑ ሶሻል ኮንሽስነስ ንላዕሊ ይኸይድ፣ ሃገራዊ ንቕሓት ይመፅእ ማለት እዩ። ሃገራዊ ንቕሓት ብኡ እዩ ዝመፅእ። እቲ ህዝቢ ካብ ተራ ጓሳ፣ ተራ ሓረስታይ ምዃን ናብ ሓደ ዝማዕበለ ኣገባብ ሕርሻ፣ ናብ ኢንዱስትሪታት፣ ኢንዳስትሪያላይዝ ዝኾነ እዚኦም ኩሎም ከ ንኣብነት ወርቂ እንተ ደኣ ናብ ብሻ ተውፅእ ኮንካ፣ ተውፅኦ ኮንካ እቲ ወርቂ፣ እቲ ሪፋይነሪ ኸ ኣበይ ትገብሮ? እቲ ናይ ምፅራይ ገለመልታት ባይ ፕሮዳክትስ ዋላ ገለመለ ገለ ዝኾኑ ኣበይ ትገብሮ? ሳሕል ተኮይኑ ዘድሊ እቲ ቦታ እሶም ዘይብሎም ተኮይኖም ኣብኡ ትገብሮ፣ ኣብኡ ሸቃሎ ፈርዩ ማለት እዩ። ባርካ ኣብ ካልእ ኤርያታት ኣብቲ ዶባት እንድሕር ኮይኑ ኣብኡ ትገብሮ። ብሸነኽ ባፅዕ ዝግበር ዓሳ እንተኮይኑ ዓሳ ኣውፂእኻ ምስ ኣበልካዮ እቲ ካልእ ክግበር ድከኣል ፓኬጂን ዋላ ገለ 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 ኣብ ካልእ ኤርያ ትገብሮ። ሕጂ ኣብ ኩሉ ትረብሓ ሕክምና ኣብ ኩሉ ቦታታት ከም ዝባፃሕ ትገብሮ። ሸቃላይ ሕጂ ዘረብኡ ብዛዕባ ደሞዝ ውሒድኒ፣ ደሞዝ በዚሑኒ፣ ታክሲ በዚሑኒ፣ ደሞዝ ውሒዱ ኣብ ዝብል ደረጃ ተብፅሖ። ከምዚ ምዕቡላት ሃገራት ዝገብርኦ ዘለዋ ሕጂ። ንሳቶም ሕጂ ዝበኣሱ እንታይ እዩ ማለት እዩ? ክፍሊ ናብራ ከቢሩ፣ ሸቃላይ ስራሕ በዚሕዎ፣ ሰዓታት በዚሑ፣ ናይ ዕረፍቲ የብላን በዚሑና፣ ታክስ በዚሑና፣ ከም ዝኣመስሉ ሕክምና ተበላሽዩ ኣሎ፣ ኣየር ተበላሽዩ ኣሎ፣ ብከላ ገለመለ ኣሎ። እቲ ቋንቋ ይቕየር ማለት እዩ። ብዛዕባ ናትካ ናይታ ጤልካ ጥራይ ኣይኮነን ዝኸውን። ናሽናል ሪኮንሲሊየሽን ማለት ዩኒፎርሚቲ ናይቲ ትካላት ናይ ሓደ ሃገር ዲሞክራሲያዊ ትካላት እንድሕሪ መካኒዝም ናቱ ኸ እንታይ እቲ መተዓየይ ውድባት፣ ፓርትታት፣ ባዕሉ እቲ ኮንግረስ፣ ባዕሉ እቲ ቅዋም፣ እዚ ኸ እንታይ እዩ? መተዓየይ ንሃገራዊ ዕርቂ ይኸውን ማለት። ስለዚ ፓርትታት ኩለን እቲ ሰነዳት ብምሉኡ መተዓየይ ናይ ሃገራዊ ዕርቂ ይኸውን ማለት። መንግስታት ከዓ ተቀያየሮም ንምንታይ ኢኻ ማለት? ሃገራዊ ዕርቂ ዝገብሩን ዘይገብሩን ከተለሊ ከለኻ ማለት እዩ። ዝወዳደሩ ንሳቶም ሕጂ ክሳዕ ክንደይ ሃገራዊ ዕርቂ ይገብሩ፣ ክሳዕ ክንደይ ነቲ ሕብረተሰብ ነቲ ረብሓታት ናይ ዲሞክራሲያ ትካላት የባፅሑሉ። በዚ ኢኻ ትመርፆም፣ እንድሕር ነቂሕካ ኮንካ ማለት እዩ። በዚ ኢኻ ትመርፆም ማለት እዩ። ስቕልካ ኮንካ ንወዲ ዓደይ ዶ ወዲ ገለ፣ I don't care፣ ኣነ ሕጂ ይብሉ ኣለዉ እስላምና ክርስትያንና 50% ካብ እስላም፣ 50% ካብ ክርስትያን ገለ። This is not a solution። ኣብ ደይ መንጠቢትክን ኣይተእትዋ ኢድክን። ኣብ እምነታት ሲ እንደገና ደየድልየካ ኣብኡ ትኣቱ ኣለኻ ማለት እዩ። እሱ ፕራይቬት ኦውነርሺፕ ዘለዎ ናይቶም ሰባት ጉዳይ እዩ። ኣብ ድላዮም ይእመኑ ብዘየገድስ፣ ፖለቲካኻ ካብኡ ወፃኢ ብዝኾነ መንገዲ ሃገራዊ ዕርቅኻ እቲ ረብሓታት ምዝርጋሕ ማለት እዩ። ስለዚ እዚ እንተ ደኣ ኮይኑ ሃገራውነት ይስምዖም። እቶም ህዝቢ ሃገራውነት ስለ ዝስምዖም ንሃገሮም ዲፈንድ ይገብሩላ ብሃገር ደረጃ ማለት እዩ። ሃገራዊ መፀዋዕታ ክመፅእ ከሎ ከዓኒ ኩሎም ይጎዩ ማለት እዩ። እቲ ልኡላውነት ዝበልናዮ ድማ ዝያዳ ውሕስነት ይረክብ። I hope ተረዲኹም ንክትኮኑ ክትትርጉማ ትኽእል እያ። Thank you, thank you ባሻይ። تفضل محمد علي። ባሻይ፣ እታ ዓቐበት ናይ ካብ ናባጋዴ በቕሊ በደን ዝበሃል ኣሎ። ብኡ ቢልካ ንቆሓይቶ ክትወፅእ መዓት ሰዓታት ዝወስደልካ ማለት ዓቐበት ኣሎ። እሱ ይሓይሽ ዛቱ ካብዚ። ኖ፣ ኖ፣ ዳሕራይ ገለ ኖት ሓዝ፣ እናተዛረበተን ፖይንት ፖይንት ጥራይ መዝግብ። هو الأخ باشاي ذكر أنه قال مسألة يأكل إذا بقى أو كفاية، حركة كفاية، يعني أنا اشتركت فيه، قال، وغيري كمان، يعني اشتركنا فيه في البداية، ولكن يعني في النهاية يعني المسؤولين منه يعني في الحركة دي يحاول يستفيدوا منك بس يعني، وعشان كده يعني أنا تقريبا حسي ما مستمر معاهم. بعدين في هناك برضو يعني حركة بتاعت تكوين مجلس مقابل مجلس وطني برضو لتغيير الديمقراطي، وإلى وين حيمشي ده برضو يعني حنشوف يعني، مع أنه حركة كفاية وضحوا موقفهم أنه هم مع وياني، والأمور ماشي بهذه الطريقة. قال تاني يعني هو ذكر يعني مسألة يعني تاني ذكر جي اي قاعد يقولوا دحين حيسووا زي المجلس. أيوة، مقابل مجلس يعني. أيوة، مجلس. إيه، مجلس آخر مقابل مجلس، وهم أكثر ناس مرتبطين بيأكل يعني. هذه أيوة، أيوة، دي هو. بعدين كان المسألة بتاع واستراتيجيا مرتبطين بالتجراي. بتجراي، أيوة. هو قال حد محددين يعني استراتيجيا وين يعني. تاني قال يعني أعتقد ተሓጋገዞ። موضوع الريكونسيليشن. أيوة. يعني قال والله يا أخي، ما حنساب تاشمو. أيوة، عرفت ሃገራዊ ዕርቂ، مصالحة الوطنية. يعني هو ذكر مسألة، يا ساتر. كمل، كمل. أيوة، مسألة أخ إدريس أحمد، بالله يسكر المايك. تفضل عزيزي محمد علي. أيوة، هو قال يعني الحوار الوطني يعني، أو المصالحة الوطنية. المسألة دي إدريس أحمد. المسألة دي قال يعني المسألة تختلف، يعني حسي إذا كان بين قرية وقرية أو قبيلة وقبيلة، يعني ده ممكن يتحل بنفس الطريقة اللي كان يتحل به زمان أبهاتنا اللي كان يحلوا به يعني مشاكلهم. أما مسألة يعني مصالحة وطنية دي يعني مطلوب، يعني ده قبل، بعد، يعني بعد تكوين الدولة، هو قال، يعني مسألة المصالحة الوطنية. لأنه قال كل الأطراف يعني حتحل، كيف تحل مشاكلها، حتناقش، ودي حيفتح مجال بحاجسه عشان يكون في هناك يعني مصالحة، يعني سلام، يعني سلام في البلد يعني. فعشان كده يعني ممكن المسألة دي مختلف، هو يعني مسألة ده اللي أبهاتنا اللي كانوا يستخدموه، هو مسألة الحوار، المصالحة الوطنية قال. إيه، أكثر من كده، هو طبعًا ذكر المصالحة الوطنية ما هي بمعنى مثلًا نخلي 50 مسلمين، 50 مسيحيين، أو من هذه مرتفعات ولا منخفضات والأشياء هذه. المصالحة الوطنية الحقيقية اللي المفروض تكون هي تعتمد، قال مثلًا، لبعض الأماكن اللي الناس لسه عايشة في الزراعة ولا في الرحالة، هذول كيف إنك أنت تفتح هناك مصانع ومستشفيات ومدارس، وإنك تطور كل المناطق. إنه مثلًا إذا في بيشة مثلًا بيطلع هناك ذهب، وفي عمال مثلًا حيشتغلوا في بيشة عشان يطلعوا ذهب ولا شيء، وأنت تفتح مصنع مثلًا لتجهيز أو ريفاينري يسمونه، تخليه مثلًا في الساحل. وإذا مثلًا الأسماك والأشياء هذه حتطلع من مصوع ولا عصب مثلًا، أوكي، كيف ممكن يكون في مصنع لتجهيز الأسماك هذه والأمور دي؟ فإنك تخلي كل الشعب يشارك وإنه يتطور مع بعض، يعني كل الشعب في كل مكان، يعني حتى إذا كانت المدارس ولا الطب والمستشفيات وكل الأشياء، المصانع، إنها تتوفر في كل مناطق في داخل البلد. وحتى إذا كانت الحكومة ولا الأحزاب الموجودة ولا البرلمان، كلهم هذول يعتبروا عمال إنهم يخدموا الشعب. يعني الشعب وقتها بدل ما يكون الإشكاليات اللي كانت قديمة، المشاكل اللي كانت تحصل في موضوع الأراضي وغيره ومش عارف إيه، المشادات اللي كانت تتم، حيتطور الشعب كمان، حيوصل لمرحلة عالية جدًا، وكل تفكيره حيكون يعني بالنسبة كعمال كم عدد الساعات اللي يشتغلوا فيها، وش الأجرة اللي قاعد يأخذوها، إنها ما تستحق تعبهم والأمور هذه. وكونك إنك تركز في الشغلات هذه، هذا هو المصالحة الوطنية الحقيقي اللي المفروض نسعى إليه. هذا كان الإضافة اللي قاله. شكرًا. فمحمد علي، بقدر الإمكان ركز أنت على أساس تكتب النقاط، لأنه أنت مستمع قاعد أشوفك، فقاعد يضيع منك بعض النقاط يعني. أيوة، لكن ما برضو يا أخي الزمن برضو عنده هنا يعني. لا، لا، معاك يعني، حنتعاون معاك، بس البني آدم بمناسبة التركيز بتاعته في الشغل هو ساعتين، هو الأهم شيء في العمل الإداري، يقول لك ساعتين، بعد بالكثير كده 4 يقل ساعات. فعلًا. 4 ساعات. إيه، نعم. كده التركيز كمان. لا، ولا يهمك، احنا قربنا، باقي لنا تقريبًا ثلاثة أشخاص، وبعد كده حندخل في الدردشة. بعدين كمان ما تنسى، دي كل المشاكل اللي فتناه في حياتنا كلها كمان. عنده تأثيره في بارك الله فيك. ሓቁ እዩ። ተሓባበርዎ፣ ከምዚ ተሓባበሮ يا، بقدر الإمكان، إذا كان أنا، الأمين كمان موجود، عبد الله وغيره، أي واحد عنده إمكانية نحاول نتعاون مع بعض. شكرا. ንእሽተይ፣ ኦኬ። ኣሚኖ፣ ንእሽተይ ክምልኣልካ ንዓ ኤምፋሲስ ምእንቲ። ሕጂ እቲ ዴሞግራፊ ናይ ሃገርካ እንድሕር ናሽናል ሪኮንሲሌሽን ዘይገበርካ፣ እንተ ሃገራዊ ዕርቂ ክትገብር ደይክኢልካ፣ እቲ ዴሞግራፊክ ዲፈረንስ እንዳዓበየ እዩ ዝኸይድ። እቲ ናይ ህዝቢ ብዝሒ ኣይማጣጥን። ንኣብነት ኣብ ባርካ እንድሕር ርኢኻ፣ ኣብዚ በዓል ሃረንዷ ኩሎም እንድሕር ርኢኻ፣ ኣይወልዱን እዮም ማለት ኣይኮነን። ይወልዱ እዮም፣ መዓት እዮም ዝወልዱ። ግን እቶም ቆልዑ ብንኣሽተኦም ከለዉ ይሞቱ ማለት እዩ። ምክንያቱ እቲ ፋሲሊቲ ናይ መሰል ናይ ዲሞክራሲ ናይ ሕክምና ገለመለ ከምኡ ደኣ መሰለ ስለ ዘየለ፣ ናይ ፅርየት፣ ናይ ማዘጋጃ ቤት ኩሉ ነገራት ዝስራሕ እዚታት ስለ ዘይብሎም፣ እቶም ቆልዑ ወይ ምስ ኣዴታቶም ከሎ ገና ሞታ ማለት እዩ፣ ወይ ከዓ ምስ ተወልዱ ይውድኡ እቶም ቆልዑ ማለት እዩ። ስለዚ ኣብቲ ሃገርካ ዴሞግራፊክ ዲፈረንስ እንድሕሪ ዓብዩ ከዓኒ፣ ንዕኡ ኣተዓሪቕካ ብሓባር ክትከይድ ኣይትኽእልን ኢኻ። ኣብቲ ዲሞክራሲ ሽግር ክፈጥረልካ ይኽእል ማለት እዩ። ከምዚ ሕጂ ትግራይ ትግርኚ ኢሎም ድህውኹ ዘለዉ እሞ ናይ ትግርኛ ሕብረተሰብ ክበዝሕ፣ ሓደ ኢና ንሕና ኣሕዋት ኢና እናበሉ ክምንጭቱ፣ ነቲ ትግርኛ ዘብለ ክምንጭትዎ ድፍትኑ እንታይ እዮም ዝገብሩ ዘለዉ ማለት እዩ። ሕጂ ተዳ ትግራይ ትግርኛ ተፈርጭሞ ኤርትራ ከዓ ናብኡ ክትኣቱ ኮይና ከምዚ ዓይነት ክኸውን ኮይኑ ወይ ክትፍንጨል እያ። እቶም ካልኦት ኣብ ማይኖሪቲ ኣፀቢቖም ኣትዉ ስለ ዘለዉ ክገድፍዎ እዮም፣ ናብ ካልኦም ከዓ ክጥምቱ እዮም እሳቶም። ወይ ከዓ ኣብኡ ስቕ እንድሕር ኢሎም ከዓኒ እቲ ዴሞግራፊክ ጋፕ ላዕሊ ይኸውን ማለት እዩ። እቲ ናይ ትግርኛ ተዛረብቲ ላዕሊ ይኸውን ማለት እዩ። ናቶም ትራዲሽን ናቶም ገለመለ ዓብላሊ ይኸውን ማለት እዩ። እቲ ወፅዓ ንዕኡ ከተፃወቦ ዘለካ ሽግር ሕጂ ዓብዪ ይኸውን ማለት እዩ። ስለዚ ብብዙሕ መንገዲ ኢኻ ክትጥምቶ ትኽእል ማለት እዩ። هو ሕጂ ንዓ ትርጉማ። الأخ قال يعني بمناسبة مسألة يعني الحوار الوطني ولا إيش كنا قلناه؟ المصالحة الوطنية. المصالحة الوطنية، يعني إذا عاوزين نطبقه، يعني فيه مسائل كثيرة قال، يعني حسي مثلا، يعني في كمثل إذا أخذنا يعني مسألة الديموغرافيا في إريتريا، يعني حسي مثلا الهدندوة كده لو شفنا، يعني هم ما يعني أن هم ما يلدوا يعني، لكن يمكن اللي يتولدوا أكثرهم يموتوا بأمراض، لأنه ما في هناك صحة، ما في هناك يعني رعاية. عيادات وخدمات صحية ما في، فأكثرهم يموتوا، فلذلك يحصل يعني عدم توازن في العدد، في عدد السكاني، وده يجيب إشكالية في البلد يعني. حسي مثلا، يعني الناس اللي حسي قاعدين يقولوا أجازيان، إذا كان يعني هم قصدهم شنو؟ أنه هم يعني يكونوا مع تجرينيا بتاع إريتريا وهم يكونوا الأغلبية في إريتريا، وديل الأطراف الثانية حيبقوا أقليات، يعني القوميات الثانية حيبقوا أقليات. فهنا يعني يا حيكونوا الأقليات كأقليات حيستمروا مضطهدين، أو كمان يعني حيشوفوا حلول تانية يعني. فعشان كده مسألة المصالحة الوطنية دي موضوع مهم هو، وموضوع يعني ممكن السلم الاجتماعي في أي بلد مرهون بالمصالحة الوطنية قال. ويكون في توازن في المجتمع كله كإريتريين. شكرا، شكرا محمد علي. ኦኬ፣ ሰለስተ ሰባት ኣለዉ። እስኪ ዕድል ክህቦም ሞኒ፣ ወላ ሰለስቲኦም ዕድል ክንህቦም፣ ነዊሕ እውን ከይንሕዘካ፣ 4 ሰዓት ኮይኑ ኦልሬዲ ባሻይ። መሓመድ ዓሊ። ንስኻትኩም ከይትደኽሙ እምበር ኣነ ደሓን ኣለኹ። ኦኬ፣ ዘን ኸላስ፣ ከምታ ዘለናያ ሓንቲ ብሓንቲ ክንከይድ። الأمين عبد الله موجود؟ أستاذ الأمين؟ ኣነ ዓሻን ክርክዝ ደለዮ ኣብቲ ተርጀማውን ክትሓበረካ ሃደፍ ነይሩ። ላይ ጽቡቅ ጌርካ። ያ ኡስታዝ መሐመድ፣ ኡስታዝ አልአሚን መሐመድ ዓብደላ ኣይሰምዓንን ኣሎ። አልአሚን ኣሎ ድዩ? ኣሎ ምህላው፣ በስ የምኪን ርሒቑ ከይህሉ። ኸላስ፣ ቀጽል ዳሕና። ኦኬ፣ ማ ሙሽኪላ። ወኣነ ክተሓበረካ እየ። እስኻ ኣብ ገለ ፖይንትታት ሒዝካ ጽናሕ፣ ኣነ ክምልኣልካ እየ ዝጎደለ። ኸላስ። ኦኬ፣ تفضل أستاذنا محمد علي هيابو. ኦኬ፣ ኣለኹ፣ ስማዕ ኣለኹ ምሽ? يا هلا፣ እዋ፣ ትስማዕ ኣለኻ። ኦኬ፣ ከመይ ኣምሲኹም፣ እቶም ኣብዚ ኣውሮጳ ዘለና ማለት እዩ? ከመይ ተሓድሩ እቶም ካልእ ዘለኹም? ዋላ ከመይ ትውዕሉ? ብቐዳምነት ንዓኹም ነዛ ግሩፕ ተካይዱ ዘለኹም ከመስግን ይደሊ ማለት እዩ። ቀጺለ ዝተርጉመልና ዘሎ ሓው መሓመድ ዓሊ በርዱ፣ ብጣዕሚ ጽቡቕ ስራሕ ይሰርሕ ኣሎ ከማን ንሱ። ንጋሻና ንረድኢ ባሻይ፣ ብጣዕሚ ግርም ዝኾነ ኣስተምህሮ ሂብካና፣ ብጣዕሚ ደስ ዘብል ማለት እዩ። ሕጂ ኣነ እታ ክሓታ ዝደሊ ዘለኹ እንታይ እያ፣ ንሕና መሸም ከም ኤርትራውያን፣ ኩሉ ግዜ ካባና ብርእይቶ ዝተፈልየ ከም ጸላኢ ኢና ንወስዶ። ኩሉ ግዜ ድማ ከዓኒ ኣብ ክንዲ ተዛቲና ክንሰማማዕ እንታይ ሽሙ ንገብር፣ ኣብ ክንስዕሮ ኢና ኩሉ ግዜ ንጽዕር ማለት እዩ። ኣብዚ ኩነታት ዘሎ እዚ ናይ ኤርትራ ሕጂ ብጣዕሚ ከምዚ ዝገለጽካዮ ሰለስተ ዝተፈላለየ ኣረኣእያ ኣሎ። ገሊኡ ምስ ስርዓት ናይ ወያነ ኢና ተሓባቢርና ነቲ ስርዓት ከነድግሶ ዘለና። ምስ ስርዓት ወያነ ዘይኮነስ ዋላ ምስ ሸይጣን ከማን ይኹን ጥራሕ እዚ ስርዓት እዚ ከልግስ ኣለዎ ዝብል ወገን ኣሎ። ካልኣይ ወገን ድማ እንታይ ይብል? ንሕና ደኣ እሞኒ እዚ ብወያነ ዝመፀ ኣብ ዓድና ድሕሪ ክኣቱ ኮይኑሲ፣ እቲ ዝገደደ እዩ ክመፅእ። ካብ ዘይትፈልጦ መልኣኽሲ ትፈልጦ ሸይጣን፣ ካብ ዘይትፈልጦ መልኣኽሲ ትፈልጦ ሸይጣን ዝብል ኣበሃህላ ምስቲ ስርዓት ይሕሸና ዝብል ኣሎ ማለት እዩ። እቲ መብዛሕኡ ድማ እንታይ ዝብል፣ እቲ ኤርትራዊ ዋላ ኣብቲ ናይ ምስ ስርዓት ንኹን ዝብል ብዙሕ ምስኡ ዝሰማማዕ እንተሃለዎ፣ ግን እቲ ቀንዲ ጠንቂ ናይዚ ናህና ሽግር እቲ ስርዓት ስለ ዝኾነ፣ እቲ ስርዓት ከልግስ ኣለዎ ዝብል ከኣ እቲ ሳልሳይ ዘሎ ማለት እዩ። ሕጂ እቲ ሳልሳይ ኣነ ከመይ ዝርእዮ፣ ከምዚ ማእከላይ፣ ንኩሉ ክሓቁፍ ዝኽእል ወገን እየ ዝርእዮ፣ እቲ ቀንዲ ናይቲ ሰለስተ ወገን ማለት እዩ። ስለዚ ኣነስ እንታይ ክሓተካ ዘድየ፣ እዚ ሳልሳይ ዝብሎ ዘለኹ ነቶም ብክልተ ጎኒ ዘለዉ ምስኦም ተዛትዩ፣ ከም ከዳዓት ክቆጽሮም ደይኮነስ፣ እዚ መገዲ ሒዞሞ ዘለዉ ጌጋ ከም ምዃኑ ኣረዲኡ፣ እቲ ከዋጽኣና ዝኽእል እዚ ሒዝናዮ ዘለና ኢሉ ክገብር ክዛተ ይኽእል ዶ? ማለት፣ ኤርትራዊ ዘተ ክገብር ይኽእል ዶ? ከዋጽኣና ዶ ይኽእል? ምኽንያቱ ከምዚ ዘለናዮ እንድሕር ኮይንና፣ ኩሉ ኣብቲ ኩርናዕ እንድሕር ኮይኑ ክቃለስ ኮይኑ፣ ምናልባት እቲ ቃልስና ክነውሕ ይኽእል ይኸውን ዝብል እንታይ ሽሙ ስለ ዘለኒ ማለት እዩ። የቐንየለይ። ኦኬ፣ ጉድ። የቐንየልና። شكرا، شكرا محمد علي هيابو. ኦኬ፣ الأخ محمد، سوري. يا، قتل، أيوة، قتل محمد علي. الأخ هيابو يقول، محمد علي هيابو يقول أنه نحن أصلا ما عندنا يعني ثقافة بتاعت حوار، يعني إذا كان واحد اختلف معاك خلاص، يعني تقف يا معاي يا ضدي، ده الموقف اللي السائد يعني. ف يعني في، نحن طبعا أنت قسمت على ثلاثة أربعة أقسام الوضع الحالي، يعني نحن مقسمين كإريتريين على أربع أقسام. في طرف بيعتبر أنه لابد من التحالف مع وياني لإسقاط النظام، وفي طرف الثاني اللي يعتبر أنه التحالف مع وياني يشوفه غير معقول. فعشان كده، يعني بدلا مع التحالف مع وياني، أخير مع النظام يعني. فهل في هناك طريقة لإقناع الطرفين هذول يعني؟ من خلال نقاش معاهم، يعني هل في هناك طريقة لإقناعهم عشان يعني يتراجعوا من مواقفهم والناس تتوحد يعني في رأي واحد؟ ده السؤال بتاعته يعني. ኦኬ፣ ጽቡቕ መሓመድ ዓሊ፣ ታንክ ዩ። በታ ንኩሉ፣ እዚ ሳልሳይሲ ንኩሉ ንሓቁፍ ትብል ሒዝካያ ዘለኻ፣ ብኣ ክንጅምር። ንኩሉ ዝሓቁፍ ኣይኮነን እዚ ዝብሎ ዘለኹ ኣነ መስመር ንኩሉ ዝሓቁፍ ኣይኮነን። ንንዕኡ ዝመስሉ ዝሓቁፍ እዩ። ነቲ ንሱ ዝኣምነሉ ስትራተጂን ኣገባብ ቃልስን ዝሓቁፍ እዩ። ሕጂ ንሱ ፍራግመንትድ ኮይኑ ኣሎ ንባዕሉ። ገሊኡ ኣብ ናይ ምፅራይ መስርሕ ክህሉ ይኽእል እዩ። ገሊኡ ከዓ ብኢንዲቪዥዋል ይኹን ብጉጅለ ይኹን ብዝኾነ ይኹን ደረጃ ድማ ዝያዳ ዘነፀረ ከዓ ክህሉ ይኽእል እዩ ማለት እዩ። ሕውስውስ ብዘይበለ መንገዲ ማለት እዩ። ናቱ ሕፅረታት ክህልዎ ይኽእል፣ ግን within the context of ናይ ዝንብሎ ዘለና መስመር ስለ ዝኾነ ንዑ ንኸተተዓርቆ ትኽእል ኢኻ። ሕጂ ዝተዓረቑ፣ ኣብታ መድረኽ እቲኣ ዝተዓረቑ ሸነኻት ኣለዉ፣ ኣብታ መድረኽ እቲኣ ዘይተዓረቑ ሸነኻት ከዓ ኣለዉ። ሕጂ ሕውነት ዝበሃል ነገር ኣሎ። ሕውነት ንውድባትካ ጥራሕ ዘይኮነ ካብኡ ኤክስተንድ ዝያዳ ገይሩ እውን ዋላ ናብ ተጋሩ ከይድ ይኽእል፣ ናብ ኣምሓሩ ከይድ ይኽእል። ኣነ ነምሓራይ ፀላኤ ገይረ ንትግራዋይ ሓወይ ኣይገብሮን። ኩሎም ኣሕዋተይ እዮም፣ ኩሎም ኢትዮጵያውያን እዮም፣ ኩሎም ኣሕዋተይ እዮም። ብዛዕባ ናይቲ ምውልላት ተኮይኑ ምናልባት ካብ ምስ ኤርትራውያን ዘለዎም ናይ ትውልዲ ርኽክብ ምስ ኣምሓሩ ዘለዎም በፅሕ። ካልቸሮም ከማን ኦልረዲ መርጅ ዝገበረ እዩ ካብ ናትና ንላዕሊ። ምክንያቱ ቋንቋኦም፣ ዘረባኦም ክትፈልዮም ከማን ኣይትኽእልን ኢኻ። ደብዳበ ከማን ክፅሕፉ ዝኽእሉ ይኮኑን መማህርትና ኩሎም በምሓርኛ እዮም ዝፅሕፉ። ስለዚ when cultures evolve, they merge to one። ስለዚ ካልቸር ናቶም ምስ ኣምሓሩ ዘሎ ኤቮልቭ ገይሩ ሲ ዳርጋ ናብ ሓድነት ድመፀ እዩ፣ ዝያዳ ካብ ምስ ኤርትራውያን። The problem is እቶም ኣብ ኤርትራ ዘለዉ ከምኡ ዓይነት ስምዒታት ዘለዎም ነቲ ኣቨኒቲ ምውሳዶም እዩ እቲ ጌጋ። ስለዚ ምስኦም ኔጎሽየት ንክትገብር ድሕር ኮንካ ሃገርነትካ ክትለቅቕ ኣይኮንካን እንድሕር ናይ ኢትዮጵያ ውሽጣዊ ግርጭት ኢልካ ትኣምን ኮንካ፣ ከምዚ ኣነ ዝብሎ ዘለኹ። ኣነ ናይ ኢትዮጵያ ሲቪል ዎር እዩ ኢለዮ ዘለኹ። እሞ እቶም ናብኡ ዘቕንዑ ዘለዉ ድማ ኣብቲ ሲቪል ዎርቲ ተኻፈልቲ ኮይኖም ጉዳዮም ይምልከቶም ስለ ዝኾነ ማለት እዩ። ብቐዳምነት ይርእይዎ ኣለዉ። ካብ ዶብ ምሕንፃፅ ንሱ የገድስ፣ ናይ ኢትዮጵያ ሓድነት የገድስ ኢሎም ክብል ከሎ እቲ ዓሞም ኣብ ኣስመራ ዘሎ ስርዓት ንዕኡ ይስዕብዎ። ዶብ ኣየድልን እዩ፣ ዶብ ከይተሓንፀፀ ይከውን እዩ ክብል ከሎ ንዕኡ ይስዕብዎ። ድሓር ዶብ ኣየድልን እዩ ክብል ከሎ ከዓ ንዕኡ ይስዕብዎ። What kind of፣ እንታይ ዓይነት ኣገባብ ቃልሲ እዩ እዚ ቃልሲ እዚ? ስለዚ እቶም ሓደ ሸነኽ ከዓ ምስ ወያነ ኮይና ኢና ክብሉ ከለዉ ድማ ምስ ክዛመድዎ ዝግብኦም ቅድም ዳይረክት ኣቨኒው ሒዙ ዝኸይድ ዘሎ ወዲ ሃገሮም ከይተዛመዱ ናብ ካልእ ክኸዱ እንድሕር ኮይኖም እታ ዓንተወይ ዝበልና ኢንተርቨንሽን ይቕበልዋ ኣለዉ ማለት እዩ። Either you have to be consistent or you are not anywhere። ኣበይ ኣለኻ ደኣ ማለት እዩ። ኮንሲስተንት ክትከውን ኣለካ። እንድሕር ንኢንተርቨንሽን ክትኩንኖ ኮንካ ኢድ ኣእታውነት ኩሉ ግዜ ክትኩንኖ ኣለካ፣ ካብቲ ውፅኢት ናይ ታሪኽካ ዝመፀ ነቒልካ ማለት እዩ። ስለዚ እንድሕር ንሶም ክንቀራረብ ኮይና እንተ ደኣ ገፅ መሊሶም ተመለሱ ተመለሳ ንመለስ ዝብል ድርሰት ደሪሰ ነይረ ሓደ ግዜ። ኩላና ምሁራትና ኹን ደቂ ኣንስትዮና ኾና ገለ ኾኑ ኩሉ ንኩሎም ዝጠቅስ ገይረ ነይረ። ከምዚ ሎሚ ከይኮነ እቲ ዘበን ቀደም ብዘበን ኣሰና ኩላትና ክንሳተፍ ከለና ማለት እዩ። ሕጂ እዚኦም እንድሕር ተመሊሶም እዚ ካብ ኣታ ወፃእ ዘረባ ዝዛረቡ ንእሽተይ ሰራዊት ምሳና እዩ ገለ መሳርሒና እዩ ዝብሉ ግን ከዓ ካልእ ይሰርሑ ብተነፀረ መንገዲ እንተ ደኣ ጋእ ኢሎም ሓደ ባይቶ ጥዕና ዘለዎ ኔጎሽየት ክትገብረሉ ትኽእል፣ ኣብ ነንሓድሕድካ ክትገብር ትኽእል ማለት እዩ። ዋላ ነታ ሒዞማ ዘለዉ ከማን ካብዚ ዝበልፅ እንድሕር ተረኺቡ ከዓ ዝብሉላ እኮ ተጠቂዓ ኣላ። ሪኢኹማ ዘለኹም ኣብ ተጎርባላ ባይቶ ድብልዋ ኣብ ዓዋተላ እንድሕር ሪኢኹማ ብእንግሊሽ ማለት እዩ። ኣብኡ ኣላትኩም ኩላ ኮፍ ኢላ ኣብ ናይ ዓወተ ዲቤት እዮም ዝገብሩ ኩሎም። ሕጂ ዲቤት ዝገብሩ ማለት ሲ ሓንቲ ኣርቲክል ትመፅእ ሲ ኮሜንት እዮም ዝገብሩላ ኩሎም፣ ከምዚ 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 ኢሎም ኣብኡ ብዓቕሞም ዲቤት ዝገብሩ ማለት እዩ ኩላቶም ኣብኡ ዘለዉ። ሕጂ እዛ ኣርቲክል እዚኣ ኣብኣ ኮፍ ምስ በለት ሓንቲ ኣነ እንድዒ ሕጂ ካልእ ተወሲኽዋ ተኮይኑ እምበር ሓንቲ ሓደ ሰብ ጥራሕ ፅሒፉ ኣሎ ብዛዕባ እሶ ኢሎም ገዲፎማ ማለት እዩ። ኣብኡ ዘለዉ ኩሉ ግዜ እዮም ዝፅሕፉ ኮሜንትታት። ትም ኢሎም ሪኦማ፣ ረኣይዋ ተደሊኹም እየ ዝብለኩም ዘለኹ። ስለምንታይ እዩ? They are not interested። ኣይተገደስሉን፣ ወላ ሓንቲ ኣይተገደስሉን ማለት እዩ። ስለዚ እቲ ከዛርበካ ዝኽእል ክትዛረቦ ትኽእል፣ ከዛርብ ዝኽእል ኣክሰስ ክህበካ ኣለዎ። ኣብቲ ንስኻ ዘለኻዮ መስመር ቀደምትነት ኢልካ ሰሪዕካዮ ዘለኻ፣ ንሱ ካልእ ቀደምትነት እንድሕር ዝገብር ኮይኑ፣ ዋላ ሓንቲ ናይ ጊቭ ኤንድ ቴክ ዘረባ እዩ። ኩሉ ሻዕ ጊቭ ኤንድ ቴክ፣ ዋላ እዞም ሕጂ ኣብ ሓደ ኣለና ንብል ዘለና፣ ኩሉ ግዜ ዲስካስ ንገብሮ ነገራት ክህሉ እዩ። ኩሉ ግዜ ነማዕብሎ ነገራት ክህሉ እዩ። ኩሉ ግዜ ነቀራርቦ፣ ንሰማማዓሉን ዘይሰማማዓሉን ነገራት ክህሉ እዩ። ተፃዋርነት ሕጂ ኣበይ ትሰርሕ? ኣብዚ ዝብሎ ዘለኹ ማለት እዩ። ንሓደ ክትፃወሮ ዘይትኽእል፣ ንዑናይ ንኢትዮጵያ ነፃ ንግበር፣ ንኢትዮጵያ ሓድነት ናታ እዩ ዘገድስና፣ ንዑ ንግበር ዝብለኒሲ፣ ናይ ኤርትራ ሓድነት ደየለ ከሎ፣ ፋሕፋሕ ኢሉ ከሎ፣ ኤርትራ ደየላ ኮይና ከላ፣ ሓደ ኣምሓራይሲ፣ ኣያ፣ እንታይ እዩ ሽሙ? ልደቱ ኣያሌው ድዩ ገለ ዝበሃል፣ እዚ ቴዲ ፕሬስ ዝበሃል ኣምፂእዎ፣ ኣብዛ ልንቅነ ሰሚዐዮ። ኣስመራ በፂሑ፣ ገለ በፂሑ፣ ኩሉ ይርኢ ማለት እዩ። ሕጂ ሓደ ኣወንታዊ ነገር ኢሉ ዘቕረቦ እንታይ ነይሩ? ህዝቢ ኤርትራ ከምዚ ናይ ህዝቢ ኢትዮጵያ ብክልል ዶ ብገለ ዶ ብገለ ዶ እንዳለ ዝፈላለ ከም ዘይኮነ፣ ዌልካሚንግ ህዝቢ ከም ዝኾነ፣ መርሓባ በሃሊ ከም ዝኾነ፣ ብጣዕሚ ጥዑም ህዝቢ ከም ዝኾነ፣ እዚ ኩሉ እዚ ናይ ተፈናጨል ክሳዕ ሰሰሽን ናይ ኣርቲክል ናቶም ብኸምኡታት ተበከለ ከም ዘይኮነ፣ ደሓን ከም ዝኾነ የቕርቦ ማለት እዩ። ደሓር ነቲ ኣነባባር ናይቲ ህዝቢ ምስ ረኣዮ ግን ዜሮ። ዋላ እታ ኣስመራ፣ እታ ናይ ቀደም ኣስመራ ሲ ዓንዩ ኩሉ፣ ዓንዩ ኩሉ ገታት ኮይኑ፣ ኣንታ ደይ ትሕድሱ ደኣ እንተበልካ፣ ይዛረብ ናይ ምስ ብዙሓት ዕልል እየ ገለታት ኢሉ እንተበልካ፣ ቅርሲ እዩ። ቅርሲ ስለ ዝኾነስ ከም ዘለዎ ኮፍ ክብል ኣለዎ፣ እቲ ዝዓነወ። ዋ፣ ኣብ ኢትዮጵያ፣ ኣብ ኤሮጳ ዘሎ ደኣ፣ እዚ ኩሉ ናይ ነገስታት እኮ ቀደም ዘበን እዩ ተሰሪሑ፣ ግን ከምታ ዘላታ ገይሮም የሐድስዎ። ከተሐድሶ እዩ ዘለካ እምበር፣ ቅርሲ ኢልካስ ክሳዕ ዝቕበር ኩሉ እምኒ በቲ ተደርብዩ ገለበት ብሸነኽ ባጽዕ ተኸድካ፣ ዋላ እተን፣ እንታይ ኢኻ ትብለን፣ ዘን ታንክታት ተማረኻ፣ ዱዓዋዕ ዝበላ ኣብኡ ዘለዋ ኣብ ግዜ ሰውራ፣ ኣብዚ ዘለዎ ስቕ ኢለን ኣለዋ ፋሕፋሕ ኢለን። እዚአን ደኣ እንታይ ኢኹም ካብዚ መንገዲ ካብ ገለ ዘይተጉዕዝዎም ገለ? ኖ፣ ኖ፣ ቅርሲ እዩ። መዘከርታ እዩ። እሞ ኣብ ሚዝዮም ኢኹም ተእትውወን፣ ኣብ ሚዝዮም ገለ ተእትወን እሞ እዚአን ከዓ ብግዜ እዚ ውግእ ከለና፣ ሰውራ ከለና፣ ክስታይ ዝኾና እያ ትብለን እምበር፣ ኣብ ዘለዎ ኩሉ ዓንዩ ወላ ሓንቲ ነገር የለን እዩ። እዚ ቅርሲ ኢሎም የውፅእሉ ሽም እዩ። እቲ ህዝቢ ድማ ዝፈልጦ ፈልጦ ኸውን፣ ግን ካልእ ከይዛረብ ይሽገር ይህሉ ማለት እዩ። ስለዚ ኣስመራ እንዳዓነወት፣ ዝዓነወት ሃገር እናሃለወትና ከላ፣ ንሕና ካልእ ምናልባት እውን ካባና ትሓይሽ ሃገር ንዓ ከነመሓይሽ ኣይንኸይድን ኢና። ኣብኡ ክኸይድ እየ፣ ኣብቲ ሕድሕድ ኲናት እቲ ክኣቱ እየ ዝብል ዘሎ፣ ብመሰረቱ እውን ነቲ ውግእ ንሕና ንኹንኖ ኢና። Because according to ሊቃውንቲ, war by itself is crime። ባዕላ ባዕላ እታ ዎር ሲ ብገለ ምኽንያት መፂኣትካ እንተደይኮይኑ ሲ ንሳ ክራይም እያ ንባዕላ ይብሉዋ። እታ ውግእ ንባዕላ ክራይም እያ። ስለዚ ንሕና ፀረ ውግእ እናኾንና ከለና፣ ውግእ ብውግኡስ ኣብ ናትና እኳ እንተትኸውን እምበር ኣብ ናይ ካልእ ጉዳይ ኣቲና ላዕልን ታሕትን ንብለሉ ምኽንያት የብልናን። ስለዚ እዚ እቲ ንሕና ዘይንፃወሮ ነገር፣ ተፃዋርነት ናይ ሓሳብ ፍልልት ስለ ዘየለ እዩ፣ ተፃዋርነት ስለ ዘየለ እዩ ዶ ገለ ይብሉ፣ ኣብቲ ሜድያታት እውን ከምኡ ይብሉ እዮም። ስለዚ ነዚ ክንጥንቀቐሉ ኣለና። ሚስሊዲንግ ኮኢንሲደንስ ዘብለኒ ዘሎ ንሱ እዩ። እቲ ሚስሊዲንግ ሚሚክሪ ዝበሃል ብእንግሊዝኛ፣ እዚ ሓንቲ ክትምዝምዛ ትኽእል ሓንቲ ንእሽተይ ወሽመጥ ትረክብ እሞ ደሓር ትምዝምዝ፣ ልኡላውነትካ ከም ዝጠፍአት ገለ ከም ዝኾነት ኢልካስ ደሓር ናብ መኽሰብ፣ ናብቲ ዲክታተርያዊ ስርዓት፣ ናብቲ ክትምንቁሮ ዘለካ ስርዓት ይመፅእ ማለት እዩ። ስለዚ ብከምዚ ደረጃ ኮንሰፕቹዋሊ ክንኣትዎ ኣለና። ኳሊቴቲቭሊ ዲፈረንት እዩ እዚ መስመር ኣነ ዝዛረበሉ ዘለኹ ብዓይነቱ፣ ዋላ ይውሓድ ዋላ ገለ ይኹን ብዓይነቱ ግን ኳሊቴቲቭሊ ዲፈረንት ስለ ዝኾነ በዚ ክትርድኣለይ ይደሊ። ود باشا يقول، فعلا، يعني، الطرف الثالث اللي نحن حسي بصدد هناي بتاعته، اللي نعتبره ممكن هل يوحد الطرفين ديل؟ يعني، إلا إذا كان هم غيروا من مواقفهم. لأنه، يعني، إذا كان، يعني، الناس ديل قالوا لك، نحن متحالفين مع ويانا، ما خلاص هم معناته، اتحالفوا مع قوة خارجية يعني. الناحية الثانية برضو اللي متحالفين مع النظام وأبي أحمد برضو، يعني ديل برضو يعني ما ممكن الواحد يتصالح معاهم، لأنه خيارهم غير موضوعي، وهو ضد مصلحة شعبنا. عشان كده يعني السياسة الناس ديل أو منطلقات هذه المجاميع مش مجاميع، مش وطنية. فعلى هذا الأساس يعني كأشخاص مشكلة ما في، يعني ممكن الواحد قد يكون أنت ممكن قد يكون عندك صداقة ولا كده، لكن في مسألة سياسية وفي مواقف ما تقدر يعني تعمل أو تتصالح معاهم يعني. بعدينك هو ذكر يعني قال في صحفي إثيوبي كان مشى أسمرة وقال في اليومين ده طبعا مقدم تقرير عن زيارته لأسمرة، فيقول والله الشعب الإريتري هو شعب مضياف ويحب، يعني حبوب هو وشعب ذكي ويحب العمل ويحب وطنه، ولكن وأنا ما رأيت في الشعب الإريتري ما عندوش انتماءات أو شعور بتاع قوميات ولا يعني شعور بفرق بين الأديان وهكذا. يعني شعب يعني موحد هو، ولكن يعني يقول في زيارتي يعني أنت بتشوف يعني بيوت قديمة وتقول لهم إيش اللي حصل، ليش ما يصلح، ليش ما يتم صيانته؟ يقول لك ده هو هنا يعني ده يعني إرث. إيه؟ إرث. أيوة، دي إرث يعني. لكن الإرث ما يكون بهذه الطريقة يعني. حتى قبل آلاف السنين أو مئات السنين يعني، حتى في أوروبا وغيره في مواقع أثرية، لكن يعني الناس بتجددوا يعني بالطريقة اللي ما يأثر في طبيعة اللي هنا يعني، ناس متخصصين بيصينوهم كل مرات يعني. لكن مفهوم الشعب الإريتري هو كل شيء يعني إرث هو. وده العقلية اللي فعلا موجودة يعني. فعشان كده يعني نحن لابد من معرفة طبيعة كل جهة أو كل فريق من الفرق ديل اللي نحن قسمناهم على أربع يعني. وشكرا. أعتقد ده. شكرا، شكرا محمد علي. أيوة، طبعا قال بالنسبة للناس اللي بيأيدوا النظام في إريتريا، دائم هم ينجروا في أي حاجة هو يقولها. إذا قال مثلا إحنا حندافع عن الحدود وكل شيء، يقولوا إحنا معاك. وإذا قال مثلا الحدود وإنه الأشياء هذه ما لها داعي حاليا، برضو ينجروا وراه. لما يجي برضو يروح يقول مدمار ولا غيره مثلا، برضو يمشوا وراه. يعني بأي صفة احنا ممكن نجلس نتكلم معاهم، لأنه عندهم مواقف بأي طريقة في أي وقت أنهم يوقفوا مع النظام. فلذلك ما حيكون عندنا أي استعداد مثلا. الشيء اللي احنا قاعد نختاره هو كل من يكون حريص للوطن ومن أجل التغيير، وأول هدفه أنه يشيل النظام في البلد، أنه هو اللي مفروض يتوحد وأنه يناقش ويقرب بعض، وهذا الهدف السامي اللي احنا نطرحه. أما الناس اللي اختاروا سلوكهم أو طريقتهم، هذول خلاص يعني، إلا إذا رجعوا عن الشيء اللي قاعد يمشوا فيه، وقتها بإمكاننا نجلس معاهم ونتفق. أما في الوقت الراهن صعب إنك أنت تجلس معاهم. شكرا. Okay, thank you. حياك الله حبيبي. أوكي، رمضان. رمضان، إذا تسمعني. شكرا، شكرا أمينو. السلام عليكم. عليكم السلام ورحمة. Yeah, thank you. ብጣዕሚ ደስ ዝብል ዲስካሽን እዩ። ኣነ ንሓደ 2 ሰዓት ዝኸውን እየ ተኸታቲለዮ። ሕቶ ናተይ ንኣቶ ባሻይ እየን። ኩሉ ግዜ እንታይ ኢና ንገብር? እዚ ብዙሕ ግዜ ትንታኔታት ኣብ ቀፃሊ ንነዊሕ ግዜ ነቲ ኩነታት ይትንተን እዩ። ሕጂ እቲ ዘሎ ኩነታት ፅቡቕ ጌርካ ተንቲንካ ኢኻ። እቲ ዝተፈላለየ ተመቃቂልና፣ ገሊኡ ምስ ገለ፣ ገሊኡ ምስ ገለ፣ ደጋፊን ተቃዋምን እንዳኾንካ፣ ኣብ ብዙሕ ነገራት ኣብ ደይ ጉዳይና ተዋፊርና ከም ንርከብ እውን ፅቡቅ ጌርካ ጠቂስካዮ። ሕጂ ገሊኡ እውን ብዛዕባ እቲ ናይ ሪኮንሲሊየሽን ገለ እውን መኣስ እዩ ክኸውን ዘለዎ ብዘይገድስ እሱ እውን ተናኺፍካዮ ማለት እዩ። ሕጂ ኩሉ ግዜ እንታይ እዩ እቲ ዝግበር ዘሎ፣ ዝኸይድ ዘሎ፣ ዝበሃል ዝፀንሐ፣ ሕጂ እውን እሱ እዩ ዝቕፅል ዘሎ። ቅድሚ ሕጂ እውን ተመሳሳሊ ብዙሕ ግዜ ከምኡ ኮይኑ እዩ። ብዙሕ ግዜ ፖለቲካዊ ውድባትና ኣብ ኢትዮጵያ ኮይነን ፀኒሐን እየን እንዳተመወላ፣ ከምቲ ንስኻ ዝበልካዮ። ሕጂ እውን ተመሳሳሊ ይኸይድ ኣሎ። እሱ እውን ከምቲ ናይ ቀደም መወላ ዘለዎ ምዃኑ ኩላትና ንዕዝቦ ዘለና እዩ ማለት እዩ። እቲ ኩሉ ሙሉ ሕጂ እዚታት ኣብ ግምት ኣእቲኻ ሲ፣ እቲ ቀዳምነታት ሰሪዕካ፣ እቲ ንሕና ክንገብሮ ዘለና ስጉምትታት ኣብዚ ግዜ እዚ ክንገብሮ ዘለና ንገብር ኣለና ድዩ ዝብል ሕቶ እዩ ንዓይ ዝመፀኒ። ስለዚ ነዚ ኩሉ ግምት ኣእቲኻ ሲ ኣብዚ ሰዓት እዚ እንታይ ክንገብር ኣለና ትብል? እዚ ቃልሲ ናትና ሲ እንዳክስቶ ከምዚኦም ገለ እንዳበልካ ኤክስክሉድ እንዳገበርካ ምኻድ እኳ ኣነ ብዙሕ ተዋፅኣ ኣይመስለንን እንድዩ። ብሓፈሻ ግን ነዚ ቃልስና ኣብ ሓደ ቀንዲ ኣብቲ ኤርትራዊ ጉዳይ ፎካስ ዝገበረ ክንገብሮ፣ ሓደ ትካል መስሪትና ኢንስቲቱሽናላይዝ ዝኾነ ስራሕ ክንሰርሕ እሞ ኣትሊስት ጠፊእኻ። ረመዳን ወፂኡ። I think ወይ ተዓፅያቶ ኣላ ረመዳን። ረመዳን ኖ፣ ሃንደበት ወፂኡ ኣሎ። ኖ፣ ተረዲኤ፣ እታ ሓሳቡ እኳ ተረዲእና ኣይዛዘማን እምበር። ምናልባት ኔት ወይ ገለ ተባላሽዎ ወፂኡ ይከውን። የለን ኣብ ሳና። ኣሚን፣ ካልኣይ ትወስኸሉ ግዜ ክኸይድ። ያ ደሓነይ፣ ንሱ ምናልባት ተመይሱ እንተኣትዩ ንክዛዝማ ዕድል ክንቦ፣ ሕጂ ንሓሰን ኣሕመድ ደሓን ዕድል ክንቦ። እሱ እውን እቲ መልሲ ክሰምዖ ስለ ዝደሊ። تفضل أستاذ حسن. مساء الخير يا جماعة، كيف الحال؟ يا هلا، مساء النور. شكرا لغرفة الحوار الوعي المشترك، والشكر لأخونا باشاي. حقيقة نقاش جميل جدا وجذاب ودسم أيضا. فحبيت أعمل مداخلة. أولا بالنسبة لمجموعة يأكل حبيبنا باشاي. حسن، أخ حسن، لحظة، قاعد يدخل رمضان، خليه يكمل هو عشان هو رمضان يدخل قبل شعبان ولا إيش؟ قبل شوال. رمضان، ኣሚኖ፣ እንታይ ደኣ ሕቶይ ምስ ወዳእኩ ሲ፣ ኖ፣ ኖ። ወፂአ ረኺበያ ነፍሰይ። ኔት ገለ ከይከውን፣ ኣነ ክፅበየካ እየ ፀኒሐ። ሕጂ ክትኣቱ ርእየካ እውን ጠጠው ኣቢለዮ ነቲ ድሕሪት። እወ፣ መዛዘም ጥራይ ግበረላ። እታ ሕቶ እኮ ዳርጋ ወዲእካ ኢኻ። ሕራይ እንታይ ይብል ፀኒሐ ሕጂ፣ እቲ ዝበልክዎ ሰሚዕኩሞ ዶ ይሰማዕኩሞን ኣይፈለጥኩን፣ ግን ብሓፈሻ ሲ ነዚ ቃልስና ኣብቲ ቅኑዕ መንገዲ ክነብሎ ካበይ ክንጅምር ኣለና? ሕጂ ሪሴት ክንገብር ኣለና ዝብል ርእይቶ እንዲ ዘለና ኣነ። ስለዚ ካበይ ክንጅምር ኣለና ትብል፣ ኣቶ ባሻይ? እንታይ ኢና ኣብዚ ሰዓት እዚ ክንገብሮ ዘለና ትብል? ምክንያቱ ፋሕፋሕ ኢላ እቲ ቃልሲ ዝኾነ ፕሮግረሲቭ የለን ንቅድሚት ኣብዚ ሰዓት እዚ ሲ እቲ መልክዑ ሒዙ ይኸይድ ከም ዘየለ ኩላትና ንዕዘቦ ኣለና። ስለዚ ሲ ካበይ ክንጅምር ኣለና? ኣብዚ ሰዓት እዚ እንታይ ክንገብር ኣለና ትብል ብናትካ ርእይቶ? Thank you. ቴንክ ዩ ረመዳን፣ የቐንየልና። تفضل. ተርጉማ፣ ክትርጉማ። محمد علي، السؤال بس ترجمه. الأخ رمضان قال، يعني نحن شايفين مشاكلنا وانقساماتنا وكل شيء، فعشان كده، عشان نتحلى من المشاكل دي، أنت تقول من أين نبدأ وماذا نعمل، ماذا علينا أن نعمل؟ يعني ده السؤال بتاعته. شكرا. ኣጋጣሚ ኮይኑ ረመዳን ደንጊኻ መፂኻ 2 ሰዓት እየ ገይረ ጥራሕ ትብል ኣለኻ እምበር፣ እታ ዝሰፍሐት ዝገለፅክዋ እንታይ ሶሉሽንስ ኢለ ፍታሕ ዘምፃእክዋ እታ ንሳ እያ ነይራ፣ ተቢላ ነይራ። ብሕፅር ዝበለ ግን ክንገብሮ ዘለና ነገር እንታይ እዩ? ምክንያቱ ሰፊሕ መግለፂ እየ ሂበሉ፣ ምስ ወፀ ክትሰምዖ ትኽእል ኢኻ ማለት እዩ። ብሕፅር ዝበለ ግን ክንገብሮ ዝግባኣና ሕጂ ናትካ ኣላይስ፣ ናትካ ኣዝማድ ኣብዛ ኣብ ቃልሲ በዓል መን እዮም ክትፈልጥ ኣለካ። ዝኾነ ዘመድካ፣ ዝኾነ ኣካል ወዲ ዓድኻ ስለ ዝኾነ ሲ ናይ መድረኽ መቃልስትኻ እዩ ማለት ኣይኮነን። ነዛ መድረኽ እዚኣ ትጠልብ ዝኸውን መቃልስቲ ሲ መን እዩ ክትፈልጥ ኣለካ። ንኣብነት ኣነ ከም ናተይ ኤግዛምፕል ክበካ፣ ነዚ ውድባትና ቅጭ ከምፅኣለይ ከሎ ሓመድ ይገብሮ፣ ተስፋ ክህብ ከሎ ከዓኒ ይንእዶ። ከምዚ እንዳበልኩ ነዊሕ ኩሳያት ኮይኑ ማለት እዩ። እዚኣ ሕጂ ዘለናያ መድረክ ግን ክሪቲካል እያ ማለት እዩ። ፍለያ ኮይና ዘላ ከነፅሩ ኣለዎም ማለት እዩ። እንድሕሪ ነፂሮም ሕጂ መሓዛኻ ሲ ንሎሚ ተጠቂምካሉስ ንፅባሕ ከዓ ትበኣሶ ክኸውን የብሉ። እሱ እዩ እቲ ናይ ፀላእሲ ፈታዊ ዝበሃል ፎርሙላ። ኩሉ ግዜ እሱ ሳይንቲፊክ ማለት እዩ ኣይኮነን ዘበለኒ ንሱ በዚ ምክንያት እዚ እዩ። ኣነ ዝደሊ እንታይ እዩ? ሎሚ ምሳይ ኮይኑ ዝቃለስ ዘሎ ፅባሕ ከዓኒ ደሓን ወዓል ክብሎ ይኮነ። እንደገና ከማዕብሎ ሎሚ ንኤርትራ ጠጠው ዝበለ ካብ ኩሉ ሓደጋታት ደውፅኣ ናይ ኣረኣእያ ፍልልይ ዋላ ይሃልዎ ብዘየገድስ ኣብዚ መትከል እዚ ጠጠው ዝበለ ንዕኡ ከተተዓርቆ ትኽእል ኢኻ። ምክንያቱ ብባህርያቱ ዴሞክራሲያዊ ስርዓት ክትተክል እንድሕር ኮንካ ናይ ሓሳብ ፍልልያት ስለ ዘሎ ንዕኡ ተፃዊርካ ኢኻ በቲ ሕጋውነት ተማእዚዝካ ትኸይድ እሞ እናማዕበልካ ህዝብኻ በብዝተቐበሎ መንገድኻ ሃገር ትኸይድ ገለ ማለት እዩ። እምበኣር ክንገብሮ ዘለና ኣብ ሕፅር ዝበለታ ነገር ሎሚ ንሕና ዝገጠመትና ነገር ቀቢርናያ። ሓወይ እንዲ እሞ ንነዊሕ ዓመታት ተቃሊስና እንዲና፣ እዚ ኩሉ 30 40 ዓመት ብሓባር ከይድና ገለመለ እንዳበልካ ነቲ ዝፅግመካ ነገራት ምዕባጥ ክህሉ የብሉን። If you are a democrat, reveal it. እንድሕር ዓንቂፉካ ሓደ ንምንታይ ዓንቂፉካ ኣብ ሰዓቱ ተዛረብ። ተዓንቶ ይድበልናዮ ማለት እዩ። ውድባት ክዕንቀፋ ከለዋ ኣብ ኢትዮጵያ ኮፍ ኢለን ዕንቅፋታተን ኢሜዲየትሊ ዝነግራ ዓቢጠንኦ ን30 ዓመት ን20 ዓመት እንድሕር ኮፍ ዝብላ ኮይነን እቲ ህዝቢ ኣብ ሽግር ይኣቱ ኣሎ። ስለዚ ከምኡ እንተ ደኣ ኮይኑ መራሕቲ ብደይ ተመራሕቲ ኮንካ ትተርፍ ማለት እዩ። መዓት መራሕቲ እዮም ዘለውና ሕጂ። Do we have followers appropriate ነቲ ሊደርሺፕ ሲ ሰዓብቲ ኣለዎ ዶ? የለን። እቲ ክምራሕ ዝግብኦ ኩሉ ናብ ካልኡ ከይዱ ወይ ገዲፍዎ ከምዚ ኮይኑ ኣሎ ማለት እዩ። ወይ ደይከውን ህዝባዊ ምንቅስቃስ ይፈጥር። እዚ ክሪቲሳይዝ ክንገብሮ ዝፀናሕና ማለት እዩ። ሚስዳይሬክትድ ዝኾነ ነገራት ይፍጠር። ስለዚ ሊደርሺፕ ጠልጠል እንድሕር ኢሉ ትርጉም የብሉን። ሊደርሺፕ መሳርሒ ናይ ሓድነትኒ መሳርሒ ናይ ምእካብ ሰባትን ናይ ዝኽተል ዘሎ ወለዶን ክኸውን ክንዲ ዝግብኦ ንበይኑ እንድሕሪ ከም ሲሶው ከም ሰለል ከምዚ ከምዚ ጥራይ ዝብል ኮይኑ ኣብ ነንሓድሕዱ ትርጉም ዘይብሉ ይተርፍ። ስለዚ ሎሚ ነፍሲ ወከፍ ውድብ ነፍሲ ወከፍ ውልቀ ሰብ እታ ዘላ ዝገጠመቶ ዕንቅፋት ኣብ ዲስካሽን ከብል ኣለዎ። ሜድያ ብስርዓት ክጥቀመሉ ኣለዎ ማለት እዩ። ክንመሃሃረሉን ዳይሬክሽንና ክንፈልጠሉን ኢና። ሜድያ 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 ዘብለና ዘሎ ብሜድያ ገይሮም ሓሶት ዝኾነ ፕሮፓጋንዳታት ቁልቁል ኣፍና ይደፍኡና ስለ ዘለዉ ደይኮነ ነገር ክንሰምዕ ንውዕል ኣለና። 2000 ሞይቶም 3000 ንበሎ ሕጂ ዝኸይ ዘሎ ሜድያታት ኤቭሪ ደይ 2000 ሰብ ሞይቱ ኢሉ ክነግረካ ከሎ እቲ ሓደ ወገን፣ እቲ ሓደ ወገን ከዓ ከምኡ 8000 ክንዲ ተማሪኾም ክብለካ ከሎ ሰብ እኮ ዝበሃል ኣብኣ የለን። ግደፎ ዶ በቲ ቁፅሪ ዘቕርብዎ ዘለዉ ሲ ግደፎ ዶ ኣብ ኢትዮጵያ ሲ ኣብ ኣፍሪቃ እውን ክውዳእ ይኽእል እዩ ከምዚ ኢሎሞ ዘለዉ ማለት እዩ። ስለዚ ሓቅታት ዘይዛረብ ሜድያታት ነዚ ንሕና ክንገጥሞ ክንበቅዕ ኣለና። ኣብ ነብስና ዝርከብ ዕንቅፋታት ከዓ ኢሚዲየትሊ ነውፅኦ because democracy means openness and transparency also. ስለዚ ዲሞክራት እንድሕር ኮንካ እዚ ክትገብር ኣለካ። እዚ ብሕፅር ዝበለ እዩ። ግን ክንገብሮ ዘለናን ዘይብልናን ከም ሶሉሽንስ ብዙሕ ነጥብታት ነዊሕ ተዛረብኩሉ ኣቐሚጠ ስለ ዘለኹ ንዕኡ ኣብቲ ምስ ወፀ ተመሊስካ ክትሪኦ ትኽእል ኢኻ ማለት እዩ። የቐንየለይ። Thank you ባሻይ። تفضل محمد علي. أوكي، الأخ بشاي قال أنه أنا في الموضوع ده يعني تكلمت كثير، أعتقد أنت ما كنت قال، لكن يعني علينا أن نعرف نعمل مع من، يعني لابد أن نختار الجهة اللي نعمل معاها أو اللي نتحالف معاها، وبعدين بدون مجاملة، مش يعني فلان ده كان زمان معاي ولا التنظيم الفلاني ولا مجموعة فلان، يعني كنا مع بعض زمان، ده كله ما يمشي في المرحلة هذه، لأنه نحن موجودين في مرحلة صعبة خالص وحساسة. فلذلك نحن لابد من اختيار يعني الأسلوب برضو المناسب والجهة اللي نعمل معاها. لأنه إذا كان أنا عملت اليوم مع جهة، يعني ما داير بكرة اليوم كمان أختلف، يعني لو اختلفنا برضو عشان كل واحد يشوف طريقه، يعني ما المفروض يكون هكذا. الاختلاف طبيعي، هو في أي شيء موجود، لكن يكون خلاف ثانوي مش أساسي يعني. فده هو اللي أنا أقدر أقوله. قال إذا في شيء أستاذ أمين برضو يزيد فيه. تقريبا جبت النقاط الأساسية اللي تكلم فيها. شكرا. أوكي، أستاذ حسن أحمد. رجعنا. أولا التحية لمجموعة حوار الوعي المشترك، وأيضا تحية للضيف الكريم باشاي. النقاش زي ما ذكرت أنا كان جميل جدا، وأنا حضرته تقريبا من البداية. بالنسبة لمجموعة يأكل، مجموعة يأكل كانت معروفة منذ البداية إنه اتجاهها اتجاه طائفي، وده من تأسيسه نحن بدأنا نتكلم عليه. أيضا أخوي سهيل برضه موجود، GI الاتجاه اللي كانت ماشية فيه وتقريبا كان اتجاه قومي، ولكن ما استمرت كثير، عشان كده النتيجة الأخيرة ما نعرفها. أما بالنسبة لمسألة حل الإشكالية والانشقاق الموجود حاليا ما بين المعارضة، يعني ما نقدر نحله بقانون واحد، فورمولا واحد، لأنه هذه المجموعة اللي مشت لتجراي أغلبيتها يعني ميولة قومي وطائفي، جزء منهم مصلحة مادية والطموح إلى السلطة، لأنه لو تجراي كانت دخلت أرات كيلو، كان عندهم أمل أن يدخلوا إريتريا ويقودوا ونكون أنتجنا سياس تاني. ومجموعة كانت عندها مصلحة التجارو الإريتريين اللي اختاروا تجرناونتهم أكثر من إريتريتهم وتعرفوهم بالأسامي، نشيطين سياسيا. يعني هو تجراواي وإريتري، ولكن الجانب التجراوي هو كان الدافع إنه يمشي إلى الاتجاه الثاني، والجاهل اللي كان معاهم. فبذلك ما نقدر نستخدم فورمولا واحدة عشان نحل هذه القضية. أخ باشاي، أنا أختلف معاك في مسألة واحدة، واللي هي الصلح الوطني. الصلح الوطني ما يبدأ بكرة، أو ما يبدأ بعد تأسيس، بعد تحرير الوطن. الصلح الوطني يبدأ اليوم. وخير مثال، لأنه الشعب كله شريك في هذا الوطن. فبذلك ما في مجموعة موكلة إنه تخطط وتنفذ والبقية تتفرج وتتوقع، تنتظر المجهول بكرة. مثلا شوف السيمبوزيوم، المانيفستو. المانيفستو كان يتكون من 100 نفر تقريبا، ثمانية منهم مسلمين. ده غير صحي. برضو الجي آي يمكن كان عندهم تسعة، في 2016 كان عندهم تسعة مدينة منظمة. وما في، وكل الناس المنظمين يعني قومية واحدة تقريبا يعني. كويس؟ ده شيء غير صحي. فبذلك الصلح الوطني، national reconciliation، يبدأ اليوم، ما يبدأ بكرة. يعني تخطط مع بعض وتنفذ مع بعض، بحيث إنه بكرة زي بالإنجليزي، one way of the process is waterfall and agile, and this is agile. Agile أنت تصلح وأنت ماشي وتغير وأنت ماشي. You don't wait for the last result. فده اللي حبيت أقوله عموما. شكرا جزيلا ومساكم الله بالخير. شكرا، شكرا أستاذ حسن. ትርጉማ መሐመድ? قول له ترجم براك، قول له ترجم براك. يلا حسن. ترجم يا أستاذ حسن. خلينا نتدرب عليكم تقرنيا، إيش رأيكم؟ يلا، يلا، هذه فرصة. فحي لقلي تبلو بس حط. لا، لا، ما حنقول لك. أولا ናይ ይኣክል ብዙሕ ሰብ መጨረሻ ፈሊጥዎም እምበር ካብ መጀመርያ ኣብ ዋሽንግቶን ክጅምሩ ከለዉ እቲ ናይ ኮሚዩኒቲ ክምስርቱ ከለዉ ሽዑ ተፈሊጡ፣ ሽዑ ንሕና ኣብ ፓብሊክ ተዛርበሉ ነርና። ሶ ፎር ፍርቂ ሰብ ኣብ ሕጂ ስፔሻሊ ሕጂ ኣብ ትግራይ ምስ ከዱ ክፈልጥዎም ክኢሎም። ኣብታ ናይ ሕጂ ተረኺቡ ዘሎ ምፍንጫል ናይ ኦፖዚሽን፣ ናይ ተቃወምቲ፣ ብሓንቲ ፎርሙላ ሶልቭ ክንገብሮ ኣይንኽእልን። ምክንያቱ ኣትሊስት ብኣርባዕተ ክመቕሎ ምኽእላኒ ነዚኦም ኣብ ትግራይ ዝኸዱ ዝበዝሑ ናይ ሃይማኖትን ናይ ብሄርን ስዒርዎም ዝኸዱ እዮም። ፍርቆም ከዓ ጥቕሚ ናይ ገንዘብን ናይ ስልጣን ክበፅሑ ተስፋ ገይሮም ዝሰዓብዎም እዮም። እቲ ፍርቆም ከዓ ተጋሩ ከለዉ፣ ተጋሩ ኤርትራውያን ደብል ታሽሙ ዘለዎም፣ ግን እቲ ትግርኛውነቶም ስዒርዎም ተጋሩ ኢና ኢሎም ትፈልጦም ኢኹም በዓል መን ምዃኖም። በሽማት ኣይደልን በክንን እክንን ክብል፣ ምክንያቱ ፐብሊክ ወፂኦም ንሕና ተጋሩ ኢና ይብሉ ነይሮም። እሶም ቁሩብተ ከዓ ብድንቁርና ዝኸዱ እዮም። ስለዚ ኣርባዕተ ዲፈረንት ዓይነት ፎርሙላስ የድልየና። ሓውና ዓብድራዝቅ ክራር ሓንቲ ወይ ኣውት ሰጀሽን ገይሩ ነይሩ፣ ግን ኣይ ቲንክ ኣርባዕተ እየን ዘድልያና። እታ ሓንቲ ዘይተሰማማዕኩላ ምስ ሓውና ባሻይ፣ እቲ ናሽናል ሪኮንሲሊየሽን ፅባሕ ኣይኮነን ዝጅምር። እቲ መንግስቲ ምስ ወደቐ፣ ዓዲ ምስ ኣተኻ ኣይኮነን፣ ሎሚ እዩ ዝግበር። ምክንያቱ እንድሕር ፓርትነር ኮይኑ፣ ሓደ ሸሪክ እንድሕር ኮይኑ፣ እቲ ፕላኒን እቲ ኤክስኪዩሽን ብሓንሳብ እዩ ዝግበር። ከምዚ ወተርፎል ሲስተም ስራሕ ወዲእካ እዚዩ ኣቕሪበልካ ዘርኢ ኣለኹ ኣይበሃልን እዩ። ቅቡል ከይኸውን እውን ይኽእል እዩ። ሕጂ ፎር ኤግዛምፕል ኣብቲ ናይ ማኒፌስቶ ዝረኣናዮ 100 ሜምበርስ ዝኾኑ ዶክተርስ ተባሂሎም፣ 92 ካብኦም ክርስትያን፣ ክልእ ሸሞንተ ኣስላም። It's not healthy at all. ከምኡ እውን እቲ GI ትጅምር ከላ ብ2016 ሪፖርት ዝተዋሃበ about ትሽዓተ ከተማታት ኦርጋናይዝ ጌርና ነርና። ትሽዓተ ከተማታት ኩለን ኣብዚ ዌስት ዘለዋ እየን። ስለዚ ሓደ ብሄር ማለት እዩ። እዚ ሄልቲ ይኮነን። ስራሕ ክትሰርሕ እንድሕር ደሊኻ ምስ ፓርትነር ናትካ፣ ፅባሕ እቲ መክሰብ ምስ ተረኽበ ወይ ከዓ ብዙሕ ምስ ሸጥና ሽዑ ክንነግረካ ኢና፣ ምቅሊትካ እንታይ ክትረክብ ኢኻ፣ እንታይ ክንበካ ኢና ኣይበሃልን እዩ። ብሓንሳብ ፕላን ትገብር፣ ብሓንሳብ ኤክስኪዩት ትገብር፣ እናዓረኻ ትኸይድ። ኣብቲ ምውዳቕ ናይ መንግስቲ ወይ ኣብ ዓዲ ምስ በፃሕካ ሽዑ ወዲእካ ኩሉ ደስ ዝብሎ ሒዝካ ትኣቱ and you avoid conflict. Thank you. أوكي، ጽቡቕ። شكرا، شكرا. وخلاص، يعني، حتستمر في الترجمة دحين عشان تتمرن إن شاء الله. ጽቡቕ፣ ተረዲኤ ኣለኹ። تفضل ባሻይ፣ ያ። ኦኬ፣ ጽቡቕ። ሕጂ ሓሰን እንዲኻ ሓቀይ ክትዛረብ ጸኒሕካ? ሓሰን ኣሕመድ፣ ያ። ሓሰን ኣሕመድ፣ ሕጂ እንታይ መስለካ? ጽቡቕ እንዲ እቲ ኣቕሪብካዮ ዘለኻ፣ ግን ኣብ ኣገላልጻይ ዘይሰማዕካኒ ነገር ኣሎ። ኣነ ሃገራዊ ዕርቅን ውድባዊ ዕርቅን ፈላልየ እየ ርእየዮ። እዚኣ ጽቡቕ ጌርኩም ሓዙኒ ኩላኻትኩም። ውድባዊ ዕርቂ መካኒዝም ንሃገራዊ ዕርቂ ከም ምዃኑ እየ ገሊጸ። ውድባዊ ዕርቂ ይኹን ኮንስቲቱሽን ይኹን መንግስቲ ንባዕሉ፣ all those things፣ ፓርትታት እዚአን ኩለን መካኒዝም ንሃገራዊ ዕርቂ እየን እምበር ሃገራዊ ዕርቂ ኣይኮነን። ሃገራዊ ዕርቂ ዝበልክዎ እቲ ዓንተወይ ዝገለጽኩልኩም እዩ፣ ምእንቲ ግዜ ከይሰፍሓና እንድሕር ሰሚዕዎ ኮይኑ፣ እንድሕር ኔርካ ኮንካ ሓሰን ማለት እዩ። National reconciliation is a different concept. ናብራ ናይ ሃገር ምምዕርራይ ማለት እዩ። ናይ ውድባትን ናይ ውልቀ ሰባትን ዋትኤቨር ኩሉ፣ ዋላ ዝኾነ ይኹን ዕርቅታት ንገብሮ ክንቃለስ ከለና ድማ ብምሉኡ መካኒዝም እዩ ማለት እዩ፣ መተዓየዪ እዩ ማለት እዩ። ስለዚ ንሕና ሕጂ እንታይ ኢና ንገብር ዘለና? እዚ ሕጂ ንገብሮ፣ ሓቅኻ ውድባዊ ዕርቂ ክንገብር ኢና፣ ግን ሃገራዊ ዕርቂ ጌርካ ከይትርድኦ ንዕኡ። ውድባዊ ዕርቂ ኣነ ንስኻን ሓቢርና ክንቃለስ ግርጭትና ፈቲሕና እንድሕሪ ተቃሊስና፣ ውድበይ ይኹን ውድብካ ኹን ወይ ኣነ ኹን ንስኻ ኹን ሓደ መካኒዝም ንፈጥር ኣለና ማለት እዩ። ናብቲ ሃገራዊ ዕርቂ ዝወስደና ሃገርና ክንሕዝ ኢና፣ ድሓር ሃገራዊ ዕርቂ ኢና ክንሰርሕ። እዞም ኩለን ፓርትታት ሕጂ ትርእይዎን ዘለኹም ውድባዊ ዕርቂ ግበራ እሞ ዩናይትድ ፍሮንት ፍጠራ እሞ ድሓር ዓዲ ኣቲኽን ምእንቲ ናብ ሃገራዊ ዕርቂ ክትሰጋገራ እዩ። The problem is ከምቲ ኣብቲ መእተዊ መጀመርያ ዝበልክዎ ናብ ኦሊጋርክስ ስለ ዝቕየሩ፣ ናብ ናይ ሃብታማት መንግስቲ ፕሉቶክራሲ ወይ ኣውቶክራሲ ሓዋዊሶም ከም ዝኣመሰለ ነገር ዝገብሩ እሞ ኦሊጋርክስ ኮይኖም ስለ ዝኸድዑ እቶም መራሕቲ እሞ ዲፐንደንስ ናይ ካልኦት ኮይኖም ኢንዲፐንደንስ ፎርማሊ ስለ ዘቐምጡ ከምቲ ዓንተወይ ዝገለፅክዎ እቲ ፕሮብለም ይመፅእ፣ እቲ ዲክታተርሺፕ ይመፅእ፣ እቲ ንሱ ብንሱ ወንጮ እንተገምጠልካዮ ወንጮ ይመፅእ። እዚ ገሊፀ የስፊሐ ቀደም ማለት እዩ። ስለዚ we should not confuse between mechanism reconciliation ኒ between ሃገራዊ ናሽናል ሪኮንሲሌሽን ኒ ኮንፊውዝ ክንገብሮ የብልናን ማለት እዩ። ብዛዕባ እቲ ሕጂ እንተደይ ጌርናዮ ናይ እስላም ናይ ክስታን ዘሎ ኳንቲቴቲቭ ዲፈረንስ ዘሎ ነምፅኣዮ እንድሕር ኢልካ፣ this is ኣነ እቲ ፈፂመ ዝፀልኦ ነገር ኣተሓሳስባ እዩ። ኣብዛ ገዛ እዚኣ እንድሕር ብኸምኡ ክንዛረብ ኮይንና ኣስላም ዶ ትበዝሑ ኣለኹም ዋላ ክርስትያን? ኣነ እዞም ዝሓተቱኒ ኩሎም ኣስላም ይበዝሑ ምሽ? ሓቀይ ድየ ዋላ ተጋግየ? Yes or no? Yes, yes. ብፍላይ ሎሚ በዓል ስለ ዝኾነ። 100%። ስለዚ ኣነ የግድሰና ኣነ መሓመድ ድዩ ዋላ ዓሊ ዋላ ገለ ዋላ ዝኾነ ዴሞክራት ኮይኑ እንድሕር መፂኡ ኣይዓጅበንን እዩ። እቲ ሃይማኖቱ ናብኡ የእቱ። ኣነ ሕጂ እዚ ንገብሮ ዘለና ምቅርባት ናይ ውድባት ሕጂ 90% ኣስላም እንድሕር ኮይኖም ውይ በዚሖም ኣስላም ኢለ ክገድፎ? ኖ። ኣነ ዴሞክራት ካብ ሓደ ክርስትያን፣ ናተይ ባክግራውንድ ክርስትያን ኮይኑ ካብ ሓደ ክርስትያን ቁልቁል ኣፈይ ትደፍኣኒ እሞ እዚ ኩሉ ሓደጋታት ዘምፅኣለይ ሓደ እስላማይ ዴሞክራት ኮይኑ ሃይማኖቱ ብገዝኡ ቀሚጡ ንኤርትራ ከዓ ብዲሞክራሲያዊ መንገዲ ከም ትምዕብል ዝገብራ ንዑ። ፅባሕ ንጎ እምበኣረይ ኣስላማይ ንእስላማይ ክስታናይ ንክስታናይ ክመርፅ እዩ ማለትኩም ዲኹም? ኣነ እዚ ክውሕጦ ደይክእል ነገራት ዝኣረገ ናይ ቀደም ኣብ ኮንስቲቱሽንሲ ሃይማኖት ምእታው ማለት እዩ። ኣብ ፖለቲካ እዚ ምስ ኮኖም እዮም እቶም ምዕቡላት ሃገራት ነቲ ሃይማኖት ቦትኡ ትሒዞም። ኢንተርቪን ክገብር የብሉን፣ ኣብኡ ክኣቱ የብሉን፣ ሴኩላር ክኸውን ኣለዎ ዝበልዎ እዚታት እምነታት ኣብኡ ኣትዩ ከይርብሽ እዩ። እምነት የግል ሃይለ ስላሴ እኳ ቁልቁል ኣፍና ብተግባር ኣይገብሮን እዩ እምበር ቴዎሬቲካሊ ይዛረቦ እዩ። ሃይማኖት የጋራ ነው፣ አገር ግን፣ ሃይማኖት የግል ነው፣ አገር ግን የጋራ ነው ብለና። እቲ ቲዮሪ ፅቡቅ እዩ ነይሩ። But theory and practice እንድሕሪ ዘይከይድ ኮይኑ፣ እንድሕሪ ቲዮሪ ጥራሕ ኮይኑ ናብ ሃሜንነት ዩቶፒያ ናብኡ እዩ ዝኸይድ። እንድሕሪ ፕራክቲስ ጥራይ ኮይኑ ከዓኒ ናብ ዲክቴተርሺፕ ይኸይድ። ሕጂ እዚ ናትና ውፅኢት ናይ ሰውራና ቲዮሪ ስለ ዘይብሉ፣ ንክለሰ ሓሳብ ስለ ዘየማዕበለ፣ ዴሞክራሲ ቀቢሩ ጥራይ ኢምፕሪሲዝም ተግባር ጥራሕ፣ ኣብ ተግባር ጥራይ ስለ ዝኣመነ ዲክታቶርያ ተኺሉልና ማለት። So we have to be very careful now። ሪሊጅን ኣብኡ ኢንተርቪን ክንገብር ከም ዘይብሉ፣ ዳሕራይ ቮት ክንገብር ከለና ብደረጃ ዴሞክራሲያዊ ምዃኑን ዘይምዃኑን ንሓደ ሰብ እምበር ብደረጃ ሃይማኖቱ ይኮና ንዕቅኖ፣ ወይ ብደረጃ ወገን ኣኮሎግዛይ ድዩ፣ ሰራየ ድዩ፣ ሓማሴን ድዩ፣ ገለ ድዩ፣ ገለ ድዩ ይኮና፣ ዴሞክራት ድዩ ኣይኮነን እዩ ኢና ከረዳእና ዘለዎ። ሓደ ግዜ ንመረዳእታ ክኾነኩም ኣብ ይኣክል መጀመርያ ከብሉ ከለዉ ትሽዓተስ ደቂ ኣኮሎግዛይ ነይሮም ኢሎም ከሲሶሞም። ኣኮሎግዛይ ዋላ እዞም ናትና ውድባት ሕጂ ዋላ ኣብዚ መስመር ናትና ዝመስል ዘለዉ ኣካላት እንታይ ኢሎሞም? ዋ ትሽዓተ ካብ ሓደ ኣውራጃ እዮም ይብልዎም ኣለዉ ገለመለ ኢሎም። What did I say at that time? ምሽ ዶ ካብ ኣኮሎግዛይ ካብ ሓንቲ ዓዲ ከማን እታ ኣነ ዝነበርኩ ኳዕቲት ኤርያ ኦፊስና ዝነበረ ካብታ ዝነኣሰት ዓዲ ዓደፈርቲ ትበሃል ቁሸት ወይ ካብታ ገንበባ ትበሃል ቤት ትምህርቲ ዝነበረትና 20 ገዛ ደይኮና ዋላ ካብኣ ይኹን ካብኣ ይኹኑ ዴሞክራትስ ጥራሕ ይኹኑ ንኤርትራ ዝውክል ሓሳብ ሓንጎል ጥራይ ይሃልዎ። ኤግዛምፕል ሰውራና ክጅመር ከሎ ኣዋፂእና ዲና ንበረኻ ወፊርና? እቲ ተሃስየ ኣለኹ ዝበለ ዝያዳ ዝተሰምዖ ኣካል ከይዱ ደቂ ሓንቲ ኣውራጃ ዋላ ሓረካ እንድሕሪ ርኢኹሞ ሕጂ ኳንቲቴቲቭሊ ማዕረ ድዮም ክርስትያንን ኣስላምን? ኣይኮኑን። ግን ጥዑይ ኣተሓሳስባ ነይርዎም ባይ ማጆሪቲ ማለት እዩ። ዝኾነ ጉድለት ክህልዎም ይኽእል፣ ግን እቲ ማጆሪቲ ግን ንሰውሮኦም ንሃገሮም ጠጠው ኢሎም ማለት እዩ። ናይ ጀብሃ ኸ እንድሕር ርኢና ደቂ ሓደ ቦታ ኣብ ባርካ ኣብታ ዝንብላ ዘለና ሓንቲ ዕድል ቤት ትምህርቲ ክኽፈተላ ሕክምና ክፍጠረላ ከምዚ ክንብሎ ዝፀናሕና ናይ ናሽናል ሪኮንሲሌሽን መስርሕ ፈፂሙ ደይተንከፋ እንዲዮም ጀሚሮሞ። ደቂ ሓደ ቢን ዓምር ገለመልታት እዚኦም ደይኮኑ ጀሚሮሞ። እዚ ግን ነዊሕ ቃልሲ ወሲዱ ኩላትና ክንሳተፎ ማለት እዩ። ስለዚ ንዴሞክራሲያውያን ክንስዕቦም፣ እቶም ዘይነቃሕና ክንስዕቦም መስርሕ ዝወስደልና እኳ እንተኾነ ኣብ ከምዚ ዝኣመሰለ ግርጭት ደየዋፅእ ክንኣቱ ከም ደይግበኣና ካብ ሕጂ ክትሓስቡ ኣለኩም። ሓደ። ካልኣይ ድማ እቲ ዕርቂ ዝበሃል ክልቲኡ ፈላሊና ክንሪኦ ኣለና። ሃገራዊ ዕርቅን ውድባዊ ዕርቅን እቲ ሓደ መካኒዝም እዩ፣ እቲ ሓደ ከዓ ናይ ህዝቢ ዩኒፎርሚቲ ናይ ምዕባለ ምጥማት እዩ ማለት እዩ። እሞ የቐንየለይ። የቐንየልና ባሻይ። ሓሰን ኣሕመድ ባዕልኻ እስኪ ተርጉማ ብዓረቢ። حسن، إذا تسمعني. خليه يترجمها محمد علي. لا، بالعربي. أنت في مصطلحات، في مصطلحات تمر علي. لا، أنت حتتكلم بالعربي إن شاء الله، وحنساعدك فيها. ترجم. لا، أعتقد أنا على إذنك، 5 دقيقة. تفضل. تفضل. تفضل، تفضل محمد أحمد علي. أيوه. أيوه. تفضل. ما حيتكلم. طيب، أعتقد أنا طبعًا حترجم حسب ما فهمته، بدون ما، يعني، بعيدًا عن رأيي. بالنسبة لمسألة الصلح الوطني، قال في فرق ما بين الصلح الوطني اللي هو الصلح العام والآليات، آليات الصلح الوطني واللي تبدأ من التنظيمات والمنظمات وإلى آخره، وده يتم قال في النهاية. أما مسألة إنه المشاركة، مشاركة، التركيز في المشاركة، سواء، هو قال طبعًا مسلمين، مسيحيين وإلى آخره، قال أنا ضده وكنت أحاربه من زمان، وموقفي بالنسبة له واضح. حتى في مرة في اجتماع يأكل تسعة أنفار كانوا من مجموعة أكلوجزاي، فقالوا ديل تسعة أنفار من أكلوجزاي، وأنا فعلًا وضحت رأيي بصرف النظر من كانوا من إقليم ولا حتى من قرية واحدة ولا، يعني، أنا ما يفرق معايا طالما أهدافهم واضحة ومقبولة، يعني. فأعتقد ده اللي قاله، ده لب الموضوع. اي نعم، اي نعم، هذا هل في حاجة نقصتها؟ لا، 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 تقريبًا يعني النقاط الأساسية جبتها. شكرًا، شكرًا حسن. أوكي، حو أسهل. ሰላም ሰላም ክቡራት ኣሕዋት፣ ክቡር ገዛና። መርሓባ ኣስሄል፣ እስኻ እውን ብዓረብን ትግርኛን ጌርካ ተቕርበልና። ኦኬ። ደሓን ክፍትን እየ። ኤኒወይ፣ ሰላም ሰላም፣ መጀመርያ ርሑስ ሓድሽ ዓመት። እንቋዕ ናብ 2022 ኣብፅሓና። እዚ 2022 ከዓ ኣይ ሆፕ ናይ ሓርነት ናብ ዓድና ንኤርትራ ብሰላም ንኣትወሉ፣ ኩሉ እቲ ፍትሕን ሰላምን ዝረጋገፀሉ ዓመት ክኾነልና እናተመነኹ፣ መጀመርያ ሰላምታይ ከቕርብ፣ ብፍላይ ድማ ንክቡር ጋሻ፣ ክቡር ተጋዳላይ ብፃይ ረድኢ ባሻይ። ብዙሕ ግዜ ኢና ንራኸብ፣ ብዙሕ ግዜ ኢና ንዛረብ። ስለዚ እቲ ሎማዓንቲ ክህቦ ዝወዓለ ኣስተምህሮ ምስቲ ዘሎ ናይዚ ሕጂ ኩነታት ዋላ እኳ ኣብ ኩሉ ንሰማማዕ እንተዘይኮንና፣ ካብ መሰረታዊ ነገራት፣ ነቶም መሰረታዊ ነገራት ስለ ዝተንከፈን ስለ ዝገለፀን ኣብኡ ፀገም ዘሎ ኮይኑ ኣይስምዓንን። ሕጂ ኣነ ምናልባት ሽመይ እውን ተጠቒሱ ኣሎ ኣብቲ ዲስካሽን፣ ዋላ እቲ ምንቅስቃስ ይኣክል ይኹን ዓለም ለኻዊ ተበግሶ ይኹን እውን ተጠቒሱ ስለ ዘሎ፣ እቲ ዘቕርቦ ሕቶ ገለ ኣይኮነን። ምናልባት ከም ሕቶ ኮይኑ ቀሪቡ ኮመንት ክገብረሉ ግን ይኽእል እዩ ባሻይ። ኣነ እውን ካብኡ ነቒለ እየ ዝዛረብ ዘለኹ ሕፅር ኣቢለ ወይ እውን ዕድል እንተሂብካኒ፣ ምክንያቱ ተጠቒሱ ስለ ዘሎ ኣብቲ ዲስካሽን እየ እምበር ካልእ ኣይኮንኩን። ብካልእ ኣዘራርባ እቲ ሕጂ ኣቲናዮ ዘለና መድረኽ ብዓይነቱ ፍልይ ዝበለ ኣዝዩ ፅንኩር ስለ ዝኾነ ከዓ ጥንቃቐ ዘድልዮ እዩ። ሓደ። ካልኣይ እቲ እዚ መድረኽ እዚ ኤርትራን ኤርትራውነትን ኤርትራን ልኡላውነታን ሓድነታን ብፍላይ ከዓ ናይ ህዝብን መሬትን ቅድሚ ሕጂ ኣብዚ ገዛ ኣብ ዝገበርናዮ ዲስካሽን ቀይሕ መስመር እዩ ኢለ ነይረ። ሕጂ እውን ንዓይ እዚ ቀይሕ መስመር እዩ። ካብዚ ዝብገስ ማለት እዩ። እቲ ዝምድናታት ብፍላይ ከዓ እቲ ሕጂ ዝቐርብ ዘሎ ኣቀራርባ ምናልባት ካብዚ ውግእ እዚ ዝጅመር ተፈጢሩ ዘሎ ኩነታት ንባዕሉ ሓንቲ ሕቶ ኣላትኒ። ምስ ምውዳእ ናይ ዝውግእ እንታይ ኮን ይኸውን ትብል ሕቶ እያ ትመፅእ። ብፍላይ ከዓ ንባሻይ ሕጂ ኮመንት ክገብረላ ዝደሊ፣ ስብሓት ነጋ ተፈቲሑ ኣሎ ኣዲስ ኣበባ ሎማዓንቲ፣ which is ማስተርማይንድ ናይ ትግራይ እዩ እሱ። ኣብን ትግራይን ሲ ዝዕረቕሉ መንገዲ ርሑቕ ከም ዘይኮነ ኢና ንርኢ ዘለና ማለት እዩ። ሶ እቲ ዳይናሚክ እቲ ሕጂ ነቕርቦ ዘለና ትንተና ይኹን እቲ ብፍላይ ከዓ ንደንበ ተቃውሞ ሰለስተ፣ ኣርባዕተ፣ ሓሙሽተ፣ ክልተ እናበልና ክንዛረብ ከለና ንክንደይ ግዜ ኮን ይፀንሕ ይኸውን እዚ ጉዳይ እዚ ኢልና እውን ኣብ ፀብፃብ ክነእቱ ከድልየና እዩ። ምክንያቱ ሑፃን ማይን መታርፍቲ ኢና። ኣብ ውድብ፣ ኣብ ማሕበር፣ ኣብ ምንቅስቃስ ይኣክል ይኹን ካልእ ዝተፈላለየ ምንቅስቃሳት፣ ናይ መፅናዕቲ ትካላት፣ ሲቪክ ማሕበራት ወዘተ፣ ነፃ ተንቀሳቐስቲ ተቓለስቲ ጀጋኑ ከም በዓል ባሻይ ለይትን መዓልትን ካብ ውድብ ወይ ውድባት ንላዕሊ ዝሰርሑ ዘፍርዩ ጀጋኑ ከዓ ኣለውና። ናይ ሕጂ ዘይኮኑ ናይ ቅድሚ ትማሊ፣ ናይ ትማሊ፣ ናይ ሎሚ ብቐፃሊ ከዓ ምስ ደቂ ደቆም ዝቃለሱ ዘለዉ ማለት እዩ። ሕጂ ነዚኦም ከም ኤርትራውያን ሓርበኛታት፣ ከም ቅርሲ፣ ከም ፀጋ ብኸመይ መንገዲ ንሕብሕቦም፣ ንኽብክቦም፣ ንእክቦም ኣብ ዝተፈላለየ መድረኻት ዝፍጠሩ ማዕበላት፣ ውሕጃት፣ ነውፅታት ከዓ ንብዙሓት ሰባት እቲ ሪፍሌክሽን ን ሪኣክሽን ሓደ ከም ዘይከውን ኣይ ቲንክ ኩላትና ኩሉ ግዜ ንሰማማዓሉ ነገር እዩ። ኣብ መትከላዊ ነገራትና ግን ትሕዝቶና ግን ኤርትራውያን ኢና። ኤርትራውነትና ከዓ ኣብ ሕቶ ምልክት ዝኣቱ ይመስለንን። ሓድነት ኣለና ዝብል እምነት እዩ ዘለኒ ከም ሰብ። ግን ኣቀላልሳና ክንፀር ኣለዎ፣ ንፁር ግሉፅ ክኸውን ኣለዎ፣ ብመትከል ክኸውን ኣለዎ። እቲ ዝምድናታትና ብዕርክነት ወይ ከዓ ብኣፍልጦ ብዝምድና ብተመክሮ እውን ጥራሕ ክኸውን የብሉን። ይሰማማዕ። ሕጂ ካብዚ ብምንቃል ኢና እውን ሕጂ ኣብዚ ቀረባ ክልተ ግዜ ክልተ ክፋል ኣብ ኤሪሳት ወፂኡ ዘሎ። ሕጂ ኮናን ኣቕሪብናዮ፣ ነዊሕ ግዜ ኢና ኣቕሪብናዮ። ምስ ብዙሓት ኣካላት ክንዛረበሉ ፀኒሕና ኢና። ዋላ ኣባላት ናይ ዙሩም እዚ ከይተረፉ ይፈልጥዎ እዮም ማለት እዩ፣ ነቲ ፕሮፖዛል ናይ GI ኮይኑ ቀሪቡ ዘሎ ማለት እዩ። ንዑ ኢና ሕጂ ኣቕሪብናዮ ዘለና፣ which is ሓድሽ ነገር ኣይኮነን። ግን ከዓ እንታይ ኢልና ናብ ህዝቢ ክቐርብ ኣለዎ እሞ ህዝቢ ከዓ ክፈልጦ ኣለዎ። እቶም ካልኦት ከዓ ብከምኡ መልክዕ ትራንስፓረንት ምስ ህዝቢ ኮይንካ እዩ ክስራሕ ዘለዎ ዝብል እምነት እዩ ዘለና። ካብኡ ነቒልና ኢና ኣቕሪብናዮ ማለት እዩ። ሕጂ እዚ ዝመፅእ እንታይ እዩ? እታ ሎማዓንቲ ዝሰማዕኳ ምስ ይኣክልን ዘይኣክልን ወይ ከዓ ይኣክል ከምዚ እሞ ተወዲኡ ገለ ኢልካ ንሓደ ነገር ክትፈርዶ ከለኻ፣ ኣነ ንባሻይ ቁሩብ እንታይ እየ ሕጂ ዝሓተካ? ኦኬ፣ ትረት ናይ ኤርትራዊ ልኡላውነት ስግኣታት ሓደጋታት ብዙሓት እዮም። ግን እቲ ቀዳማይ ትረት ህግደፍ እዩ። ህግደፍን ኣብን ገይሮሞ ዘለዉ ዝምድናን እዚ ኩናት እዚ እቲ ናይ ሰላም ውዕል ዝተባህለ ናይ ውግእ ውዕል ኣብ ተግባር ይኸይድ ኣሎ። ንኤርትራን ህዝባን ከዓ ታርጌት ገይርዎም ኣሎ። ህዝቢ ትግራይ ንዓይ ሳይድ ሾው እዩ። እቲ ውግእ ኣብ ትግራይ ዝኸይድ ዘሎ ሳይድ ሾው እዩ። ሕጂ ከዓ ክፍታሕ ቀሪቡ ኣሎ። ሕጂ እቲ ናቱ ጭልንጫል ወይ ከዓ ምልክታት ይጅምር ኣሎ። ፅባሕ ንጎ ምስ ተፈትሐ እንታይ ከም ዝኸውን እቲ ሕቶ፣ እቲ ዝኸበደ ሕቶ ንኤርትራ እዩ ማለት እዩ። ኢለ ነይረ ቅድሚ ሕጂ ኢልና ነርና፣ ሕጂ እውን ናብ ገፁ ይኸይድ ከም ዘሎ ንርኢ ኣለና ማለት እዩ። ሕጂ እታ ሕፃን ማይን መታርፍቲ ንብላ ዘለና ኤርትራውያን ተጋደልቲ፣ ተቃለስቲ፣ ደለይቲ ፍትሒ ረብሖምን ጠቕሞምን ኣንፃር ምልኪ እቲ ኣብ ሃገርና ንሃገርና ሓኒቁ ዘጥፍእ፣ ዘብርስ፣ ዘፅንት ዘሎ ፀላኢ ምግጣም እዩ። እዚ ማለት ግን ኣብ ክሊ ሃገራዊ ልኡላውነት፣ ሃገራዊ ሓድነት፣ ቴሪቶሪያል ኢንቴግሪቲ፣ ብፍላይ ከዓ ናይ ባሕራን መሬታን ጠፈራን ዋላ ሓንቲ ሴንቲሜተር እኳ ከይተተንከፈታ ማለት እዩ። እቲ ዝግበር ውዕላትን ዝምድናታትን ዋላ ምስ ወያነ ድዩ፣ ምስ TPDF ድዩ፣ ምስ ሱዳን ድዩ፣ ምስ ኤኒ ናይ ግዳም ሓይሊ ኣብ ክሊ ልኡላውነትን ናይ ሓድነት መሬትን ህዝብን ብፍላይ ከዓ እቲ ሕጂ ዝመፅእ ዘሎ ስግኣታት ናይ ንኤርትራን ልኡላውነታን ሓደገኛ ወይ ከዓ ንዑ ትሬት ዝኾነ ነገራት ንቅድሚት ኣምፂእካ እዩ ኢሉ ዝቃለስ ናይ ይኣክል ወይ ድማ ይኣክል ብከምዚ መንገዲ ክቃለስ እዩ ኢሉ ዝቃለስ ናይ ይኣክል ኣካላት ከም ዘሎ ክትፈልጡ ከዘኻኽር ፈቱ። ብካልእ ኣዘራርባ ይኣክል እዚ ኢሉ ኣይኮናን ንብል ዘለና። ኣስሄል፣ ክድምድመልካ እንታይ ሽሙ ደሓነ ክንቅፅል ኢና ኣብቲ ናይ ዲስካሽን ናይ ኮመንት ምሃብ ኣብተን ደሓን ደሓን ኣዛርቦ ኣዛርቦ እሞ እታ ሕቶ ድማ ንፅር ጥራይ ግበረላ ኣስሄል ሓወይ። Thank you። እወ ሕጂ ኣነ እንታይ ክብል ደልየ፣ እቲ ዝግበር ዘሎ እቲ ሪፍሌክሽን ናይቲ ዝተፈላለዩ ኣካላት ዘቕርብዎ ዘለዉ ብፍላይ ከዓ ምስ ወያነን ጥራሕ ምስ ትግራይ ጥራሕ ዝዓይነቱ ርእይቶ ቻለንጅ ጌርናዮ ጥራሕ ዘይኮነስ ብግልፂ ኢና መኪትናዮ ማለት እዩ። ትግራይ ናቶም ስራሕ እዮም ዝሰርሑ ዘለዉ። ይሕመቕ ይፀብቕ ከዓ ንጠቕሞም እምበር ንጠቕሚ ኤርትራ ኣይኮነን፣ ናቶም እዩ ማለት እዩ። ኤርትራውያን ከዓ ኣብዚ ጉዳይ እዚ እቲ ሓደጋ ንሃገራዊ ልኡላውነትና ካብ ኣብን ኢሳያስን ከምኡውን ካብ ፍሉጣት ዝኾኑ ናይ ዓባይ ትግራይን ካልእ ጥሙሓት ዘለዎም ኣካላትን ምዃኑ ብተደጋጋሚ ክንዛረበሉ፣ ብፍላይ ከዓ ኣብቲ ናይ ይኣክል መድረኻት ክንካትዓሉ፣ ብፍላይ ብከተማ ብሃገር ደረጃ እቲ ኣነ ዝነብረሉ እየ ዝዛረብ ዘለኹ። ሕጂ እቲ ካልእ ፅፍሕታት ነናቱ መንገዲ ኣለዎ። ካናዳ ብኸመይ ትኸዱ ኣለኹም ንስኻ ኢኻ ትነግረኒ። ምክንያቱ ናይ ካናዳ ኣይፈልጥን እየ። ኣነ ግን ናይ ኣሜሪካ ናይቲ ዝቕመጠሉ ዘለኹ DMV ግን ይፈልጥ ማለት እዩ። ስለዚ ኣብ ሓደ ዘንቢል ኣብኡ ከለኻ ብፊተ ፍርዲ በቃ ዓለም ለኻዊ ይኣክል ብዛዕባ ትግራይ ኣውፂእዎ ብዘሎ ነገር ጥራሕ እሞ ከዓ ንሱ ንሓደ ሓፈሻዊ ምስ ህዝቢ ትግራይ ዝብልን ከም ሓደ ውዱእ መደምደምታ እዚ ወዲኦም በቃ በዚ ኸይዶም ሕጂ ከምዚኦም ዝብሉ ዘለዉ እዚ ማለት እዮም ኢሉ ኣብ መደምደምታ ምብፃሕ ቁሩብ ኣይተሃወኸን ዶ? ተኣኪቡ ድዩ እቲ ሓበሬታ? ኣብ ምንታይ ተመርኪሱ እዩ እዚ ዓይነት መርገፂ ዝውሰድ ዘሎ? ሕጂ እቲ ሕቶ ናበያ ከምፅኣ ሕጂ ስፐሲፊክ ምሳኻ 100% ዝሰማማዓሉ ሕጂ እውን ዝደግማ ልኡላውነት ሓድነት ኤርትራ መሬታን ባሕራን ጠፈራን ቀይሕ መስመር እዩ። እዚኣ እውን ደግማ ኣለኹ ማለት እዩ። ከምኡ ኢኻ ክትብል ውዒልካ ኣብ ክሊ እዚ ከዓ እቲ ዝምድና እዚ ከዓ እቲ ሓይሊ ክንብል ከለና ሕጂ ነዚኣ ዝሰርሓላ ዘሎ ኣካላት ብጅምላ ከምዚ ምሳኻ ዘየሎ ጌርካ ከተቕርቦ ምፍታንካ ኣብ ኤናይ እንታይን ሓቅታት ተመርኪዝካ ኢኻ ዶ? ዋላስ ኣብ ፌስቡክ ኣብ ዝተፈላለየ ኩናያት ማልያ ዘይብሎም ሰባት ትግራይ ትስዕር እናበሉ ዝድብሉ ባንዴራ ናይ ትግራይ ሒዞም ኣብ ጎልጎል ሆሆ ዝብሉ ካልኦት እውን ባንዴራ ናይ ኢትዮጵያ ሒዞም ዝድብሉ ኣለዉ። ናይ ኢትዮጵያ ናይ ህግደፍ ኣባላት ማለት እዩ። እዚኣቶም ድዮም ፖሊሲ ሜከርስ ናይቲ ምንቅስቃሳት? እቲ ስትራቴጂ ሲ በዚኣቶም ድዩ ዝውሰን ዘሎ? እሞ ናብቲ ስትራቴጂ ንምውሳን ሓባራዊ ዝኾነ ጥርናፈ ናይ ኩሉ ሓይልታትና ነምፅኣሉ ናብ ገፅና ንኸይድ ኣለና። ሕጂ ኮርስ ይኣክል ሓደ ኣካል እዩ። ባይቶ፣ ውድባት፣ ሲቪክ ማሕበራት ነዚ ኩሉ ከዓ ኣብ ዓብዪ ሃገራዊ ጥርናፈ ንምምፃእ ዝግበር ዘሎ ፃዕሪ ኸ ኣውትራይት ነው ተቐባልነት የብሉን ተባሂሉ ክምዘን በየናይ መፅናዕቲ እዩ ዝብል ዘለኹ? እሞ ኣነ ድሓር ኣብቲ ርእቶታት ምናልባት ግዜ እንተሎ ኣነ እውን ይሓትት ኣለኹ፣ ነዚ ሩም ይሓትት ኣለኹ። ብፍላይ ከዓ እቲ ኣቕሪብናዮ ዘለና ሓሳብ ክነቕርብ ብንፁር ክነብርህ፣ ኣብ ክትዕ ክንኣቱ፣ ክንሕተት ዋላ ሓንቲ ፀገም ከም ዘይብልና እናፍለጥኩ፣ ግን ዓቢ ክብሪ ኣለኒ ንክቡር ጋሻ። ምክንያቱ ኣነ ፅቡቅ ገይረ ፈልጦ፣ ፈልጠኒ፣ ብሓባር እውን ሰሪሕና ኢና። ስለዚ ነዛ ጉዳይ እዚኣ ብክብሪ ክምልሰለይ ይደሊ፣ ግን ካመንት እውን ኮይና ክትሓልፍ ትኽእል እያ። የቐንየለይ፣ ኣብዚኣ ደው ከብላ እየ። ኦኬ፣ እስል በስተ ሕቶ፣ እተን ሕቶታት ጥራይ ኣብኡ ከለኻ ብዓረብ ተርጉመን፣ መተን ምሳና ክትከታተል። እተን ሕቶታት ጥራይ። ሰሚዐካ ስለ ዘለኹ እታ ሕቶ ጥራይ ክስታይ ግበራ። እወ፣ እተን ሕቶታት ጥራይ። እታ ቀንዲ ሕቶ፣ እታ ኣብ ውሽጥኹም፣ እሳ ከዓ ኣብርሃሎ፣ ኣብ ውሽጥኹም ሲ ቃልሲ ክካየድ ከም ዘሎ እንዲኻ ሓቢርካ፣ እሳ ከዓ ኣብርሃሎ ምእንቲ ክርድኡ። نعم. وال بالاختصار يا أخوة، عربي بتاعتي ممكن أنا أقرأ عربي، but كلامي might not be smooth. I mean, ترجمتي ما حتكون متكاملة. سؤالي هو بالاختصار، المرحلة دي هي مرحلة صعبة، معقدة، مع كل التعقيدات اللي فيها، اللي في المعارضة وفي الساحة الإريترية والإريترا بحد ذات، الحرب وأضرار الحرب ومواقف الناس بالنسبة للحرب عقد الأمور. ولكنه الشيء الأول اللي، النقطة الأولى اللي عايز أركز فيها هي حتى، I mean، وين، متى حتنتهي الحرب؟ ومتى ولمن، لمن وقفت الحرب، ما حستكون المواقف؟ لأنه في أديس أبابا سبحات نقا وأبادي زمو 11 ولا 10 من رؤساء الويانة هم حر today، اليوم. فأبي وويانة هم حيصالحوا سريعا. أما نحن هم إخوان، سواء كان نكون في التنظيمات السياسية، المنظمات المدنية، سواء كان نكون في يأكل الحراك الشعبي أو الدراسات، الجماعات الدراسية، كلنا همنا إخوان إريتريين أصحاب أو المناضلين للعدالة. فالإريتريين المناضلين للعدالة لهم اختلافات حادة وشديدة في هذه الوقت، ولكنها هذه الخلافات، سؤالي هو للأخ، هذه الخلافات كيف نكون جس نحدد هو فلان موقفه تجراي هو مشى، والأخ الآخر هو مع هكذا، وعندنا خمسة، ستة، سبعة تصنيف للمناضلين أو للمقاتلين الساعين للعدالة في هذه الوقت. فعاوز أسأل الأخ يكون كيف توصل إذا إلى هذه الموقف، كيف توصل إلى هذه الموقف؟ لأنه المشاكل، I mean، الاستراتيجيات والقرارات المهمة لإريتريا، هل هتكون تتقرر في الشارع، في الفيسبوك، في كل الكلامات وكل الناس اللي تتكلم تكون تقول تجراي تسعر أو واقفة مع هجدف؟ I mean، ده هو السؤال. عايز أكرره، هو I think هو فاهمني، ولكني لا، هو فاهمك، نعم. أخلص النقاط I mean، بالاختصار، لأنه a little bit، أقف هنا. I think أقف هنا. Thank you. شكرا. شكرا، شكرا. وضحت النقاط المهمة. فلذلك خلي هو يرد، وإن شاء الله بعطي فرصة لأخ برهاني رد على السؤال والدردشة أو الكومنتس، يعني حنبدأ به. ሕጂ ዕድል ክንህብ ኢና ነዛ ናይ መጨረሻ ናይ ሓው ኣስሄል ሓቲትዎ ዘሎ ወይ እቲ ኮመንት ኣብኡ እንተለዎ ባሻይ፣ ብድሕሪኡ ግን ናይ ርእይቶታት ናይ ምሃብ ኣብቲ ናይ ደርደሻ ኢልና ንገልጾ ኩሉ ግዜ ኣብ ከምኡ ተመርኮሰ ዕድል ናይ ርእይቶ ክጅምር እየ ማለት እዩ። ብብርሃነ ረዳ። ኦኬ፣ ባሻይ ትፈደል። ጽቡቕ። መጀመርያ ክንድቲ ዘኽበርካኒን ልዕሊኡን የኽብረካ። ብትብሎ ዘለኻ ፃዕርታት ትገብሮ ዘለኻ ቃልሲ እውን የመጉሰካ። ቅድሚ ሕጂ ሰሚዕካኒ እንድሕር ኮንካ ኣብ ይኣክል ክህልዉ ዝኽእሉ ተቓለስቲ ዝፈልጦም ስለ ዘለዉ ኣነ ኣብ ምኹናን ኣይበፅሕን እየ ኢሉ። ሕጂ እውን እኮ ኩንነኩም እየ ማለት ኣይኮነን። መንገድኹም ግን መንገድኹም ትሕዙ እየ ድብሎም ዘለኹ ንይኣክል። እቲ መንገዲ ሒዝኩሞ ዘለኹም ዘዋፅእ ኣይኮነን እዩ። ስለዚ ኣብ ዝኾነ ይኹን ምንቅስቃስ ወላ ኣብዘን ውድባት ናይ ኤርትራ ዘለዋ ብምሉኣተን ኣብዚ ደንበ ተቃውሞ ዘለዋ እቲ ድውሰድ እቲ ሓፈሻዊ መርገፅ ናይቲ ውድብ ኦፊሻል ዝኾነ ብኣዋጅ ዝወፅእ እዩ። ኣብኡ ግን ዝተፈልየ ርእይቶ ዘለዎም ምስ መረሮም ግን ክሳብ ምግዳፍ ዝበፅሑ እውን ክርከቡ ይኽእሉ ማለት እዩ። ክዕረ እዩ እዚ ነገር እዚ ከነዕርዮ ኢና ዝብል እዚ ሓያል መኸተ ሒዞም ተሰዊኦም ላዕልን ታሕትን ክብሉ ይፀንሑ፣ ግን ኢምፖሲብል ኮይኑ እንድሕር ረኺቦሞ ይገድፎ ማለት እዩ። ምእንትዚ ከዓ ኣነ ኣይትፃልኡ ምስ ሰብ ዝብል ዋላ ብኢትዮጵያ ጌርና ኢና ንቃለስ፣ ብወያኔ ጌርና ኢና ንቃለስ፣ ዋላ ምስ መንግስቲ ኮይና ኢና ንቃለስ ገለ ዝብሉ ዘለዉ ሕውነትኩም ኣይተበላሽዉ። ሕውነት ኩሉ ግዜ ክህሉ ኣለዎ። ንሕና ንህዝቢ ትግራይ ይኹን ንህዝቢ ኢትዮጵያ ይኹን ኩሉ ግዜ ሕውነትና የበላሽውዎ ደኣ ኣለዉ እቶም ዲክተተራት። ካልእ መስርሕ ከም ዝወስድ፣ ዘይነቕሐ ሰብ ኣብ ቅርሕንቲ ከም ዝኣቱ፣ ፀገም ከም ዝፈጥረሉ፣ ነበረ ሕውነት የሻሕክርዎ ምህላዎም እዩ ዘብለና ዘሎ እምበር ንሱ ፈቲና ኣይፈቲና እቲ ሕውነትና ነባሪ እዩ ማለት እዩ። ብኡ ከዓ ፒስፉል ኮኤግዚስተንስ ምስ ኔይበርስ ኤንድ ቢዮንድ ዝበልኩ ሶሉሽንስ ከምፅእ ከለኹ ማለት እዩ። ስለዚ ኣብ ይኣክል እውን እንተኾነ ቅድሚ ሕጂ እውን ሰሚዕካኒ ኣለኻ፣ ፀንቂቕካ ኣይዝረብን እዩ፣ ምክንያቱ ተቃለስቲ ስለ ዘሎ። I am happy now መፂኻ ብምዝራብካ። ስለምንታይ? ሓድሽ ነገር ነዚ ህዝቢ ትነግሮ ኣለኻ፣ ጃስቲፋይ ትገብረለይ ኣለኻ። ነቲ ኣነ ዝምክተሉ ዝነበርኩን ጠጠው ዝበልኩሉን ንዑ ጃስቲፋይ ትገብሮ ኣለኻ፣ ትነግሮም ኣለኻ። ሕጂ ንስኻ ንሕና እኮ ኣብኡ እንተኾንና እኮ ንሕና ነዚ ትግራይ ትዕወት ንብል ኣካላት እኮ ኣይኮንናን። ብፍላይ ኣብቲ ዋሽንግተን ዘለና ሰባት ከምዚ ዓይነት መርገፅ ኣነ ዝብሎ ዘለኹ ዘለና ኢና ትብል ኣለኻ። ውሳኔ ክውሰድ ከሎ ግን ንውድብ ውሳኔ ክትወስደሉ ከለኻ ነዚ ውሽጣዊ ግርጭታቱ ዘሎ ኣይኮንካን ውሳኔ ትወስደሉ፣ ነቲ ኣዊጅዎ ዘሎ ኢኻ ትወስደሉ። ኣመራርሓ ናይ ይኣክል ብግሎባል ደረጃ ይኹን ዋላ ብዋሽንግተን ደረጃ ይኹን ብዝኾነ ይኹን ኩሉ ኣመራርሕኡ ብምሉኡ ብፅሑፍ ይኹን ብቃል ምስ ወያኔ ክኾኑ ክቃለስ ከም ዘለዎ እዩ። እዚ ባይቶ ትማል ኣስየል ሓወይን ከም ፕሮፌሰር ኣርኣያ ዝወዓልኩም ንክልቲኡ ርእየዮ። ሕጂ ቀዳማይን ካልኣይን ሕታም ብምሉኡ ርእየዮ። ባይዘወይ ኩላትና ንእግሪ መገደይ ለበዋ ነፍሲ ወከፍ ዝወፅእ ብፍላይ ናይ ካባኹም ተፈልዩ ዘሎ ኣካል ኣብ ኣሰራርሓ ክትርእይዎ ኣለኩም። ይንኣስ ይዕበ ብዘየገድስ ዋላ ተን ንኣሽቱ ሜድያታት ዝዛረብኦ ምስማዕ ኣገዳሲ እዩ። ምክንያቱ ኣበይ ከም ዘለና ክትፈልጥ እንተኾንካ ከይነዓቕካ ንኩሉ ክትሰምዖ ኣለካ ማለት እዩ። ስለዚ I'm happy now በዚ ሕጂ ዝበልካዮ። ኣነ ጥራሕ ኣነ እቲ ገገሊኡ ክፈልጦ ዝፀናሕኩ ማለት እዩ። ደክሌር ጌርካ ከምዚ ንሕና ከምዚ ንብል ኢና፣ ንሕና ወያነ ትዕወት ንብል ኣይኮናን ክትብል ከለካ ግን እዚ ብጣዕሚ ዘሐጉስ ነገራት እዩ። ኤቨንቹዋሊ እንታይ ክትገብሩ ኢኹም ማለት እዩ? እንታይ ክገብረኩም? ወይ ንዕኦም ክትስሕብዎም ኢኹም፣ ኣብ ቦትኦም ከተእትውዎም ኢኹም፣ ወይ ድማ መንገድኹም ክትመርፁ ኢኹም ማለት እዩ። ምክንያቱ ንዘለኣለም ክትነብሩ ኣይኮንኩምን ከምኡ ኢልኩም። ንዘለኣለም ከምዚ ዓንተወይ ዝገልፆ ዝነበርኩ ኣብቲ ናትካ ጥራይ ኣስተብሂልካ እምበር ኣብ ናይ ANCDC ኣብቲ ናይ ባይቶ ዝኸይድ ዘሎ ክትዓት እንታይ እዩ ዝመርገፅ ናተይ? ሓደ ኣቲ ክትከውን ኣለዎ። ከምዚ ኢልና ተሓዋዊስና ንኸይድ። እቲ ናይ ስብሓት ነጋ ፈቲሖሞ ትብሎ ዘለኻ ኣነ ሎሚ ሰሚዐ፣ ለይቲ ሰሚዐዮ። ክንደይ ኢና ንድቅስ ንኸውን ከማን I don't know፣ ኣይንድቅስ ኢና ኩላትና። ሰሚዐዮ ኣነ መጀመርታ ሰሚዐዮ። ግን ብጠቕላሉ እንታይ ኣነ ገይረ ኣቐሚጠዮ ዘለኹ፣ እዚኦም ሓደ ኾኑ ሰለስተ ኾኑ ኩሎም ዲክቴተራት እዮም። ፋሕ ክብሉ ክእሉ፣ ኣብ ሓደ ክመፁ ከዓ ክእሉ። ምክንያቱ እዚኣቶም ኩሎም ዲክቴተራት እዮም። እዚኣቶም ስክራምብል ፎር ፓወር እዩ ዘለዎም ኣብ ነንሓድሕዶም እምበር ካልእ ዘገድሶም ኣይኮን። ቅድድም ንስልጣን እዮም ከምዚ ዝገብሩ ዘለዉ ኢለ ኣቐሚጠዮም እዩ ማለት እዩ። ሕጂ እንታይ ክኸውን እዩ ንዝበልካኒ፣ እዚ ፀቕጢ ብግዳማዊ ዓለም ዝመፅኣሎም ዘሎ፣ ንሕና ንባዕልና እውን እቶም ተቃለስቲ ውግእ ኣይንፈቱን ኢና። ነቲ ውግእ ንኹንኖ ኢና። ስለዚ እንተ ደኣ ስቕ ከብልዎ ኮይኖም፣ ውግእ ጠጠው ከብሉ ኮይኖም፣ ንሕና ነቲ ጠባይቲ ነቲ ስቕ ምባሎም ጥራይ ህዝቢ ይበርስ ስለ ዘሎ፣ ህዝቢ ምእንቲ ከይበርስ ንሕና ነቲ ውግእ ጠጠው መትከልና እዩ። ውግእ ጠጠው ክብል ዛቱ ንሱ እንታይ ክገብረና እዩ? እንታይ ክንከውን ኢና ዝብል ሕቶ ኢኻ ቀሚጥካ። ቧ ሽዑ ዳ ሕጂ እቶም ብየማነ ፀጋም ንቃለስ ዝብሉ ዝነበሩ ከይፈተው ናብቲ ንሕና ንብሎ ዘለና መፁ። ናብቲ ቀዳማይ ኣገባብ ቃልሲ ናቶም ናብቲ ቀደምትነት ፕራዮሪቲ ክውሰዶ ዝግብኦ ኢልና ዓንገረር ንብሎ ዘለና ናብኡ መፁ ማለት እዩ። ውዒሎም ሓዲሮም። ስለዚ ጉዳይና ንገብር ማለት እዩ። ዝውግእ እንድሕር ጠጠው ኢሉ እንታይ ይኾኑ ኣለዎ ማለት እዩ? በዓል ኢሳይያስ በቲ ውግእ ኣመኻንዮም ዝገብርዎ ላዕልን ታሕትን ኣይረኽብዎን እዮም። ዕድሚኦም ይሓፅር። ንሕና ናብ ውራይና ነተኩር ማለት እዩ። ስለዚ ኣጆኻ እቲ ትገብሮ ዘለኻ ኣይትሕመቕ፣ ፅቡቕ፣ ነዚ ህዝቢ እውን ተስፋ ትህቦ ኣለኻ። ናተይ መረገፅ ከዓ ትፈልጦ ኢኻ፣ ሕጂ እውን ንሳ እዩ። ሚዛን ግን ክውሰድ ከሎ ብኦፊሻል ዝኾነ መንገዲ ብኣዋጃት፣ ኣዋጅ ኣውፂኹም ኣለኹም። ሕጂ ፅሒፍኩሞ ዘለኹም ኣብ ክልተ ክስታይ ወፂኡ ዘሎ ናይ ኤርሳት ምስ ፕሮፌሰር ኮንካ ተቢልኩሞ ዘለኹም ኣብኡ ምልክታት እውን ሂብካ እኮ ኢኻ። ሽምካ ጠቒሰ ዝቐስኮ ድማ ምልክት ሂብካ። እታ ምልክት እንታይ እያ? ሰራዊት ናትና ምዃኑ፣ መተዓዪ ናትና ምዃኑ እያ። ፕሮፌሰር ኣርኣያ ኣይበላን፣ ንስኻ ኢልካ እያ። ስለዚ እዚኣ ንባዕላ ኣነ ቆሊበያ ወሲደያ፣ ምክንያቱ ትጠቕመኒ ስለ ዝኾነት ማለት ወሲደያ ማለት እዩ። ስለዚ ወሸለ ንስኻትኩም ናይ ዋሽንግተን ዲኹም ዋላ ናይ ካልእ ዲኹም ንይኣክል ሲ፣ ግን time is very important። እቲ ግዜ ይሃድመና ስለ ዘሎ፣ እቲ ኩነታት ምስኡ ዝኸይድ ስለ ዘሎ፣ ንኩነታት ኣብ ግዜኦም ክትፈትሖም፣ ናይ ግዜ ዓቐን ድማ ክንፈልጥ ይግብኣና። ከምቲ ዓንተወይ ዝበልክዎ፣ ቤናሕስ የሎም ዳ ንበዓል ዶክተር ዩሱፍ ብርሃኑ ክንደይ ዓመታት፣ ድሕሪ ክንደይ ዓመታት ሓደ ነገር ነጊሮም። ሽዑ ወፂኦም ንግዳማዊ ዓለም መፂኦም፣ እዚ ዝኸውን ነገር ኣይኮነን፣ ያላ ከምዚ ዓይነት ኣገባብ ቃልሲ ክንቃለስ ኣለና ኢሎም ዴክሌር ገይሮም ነይሮም ተትኾኑ፣ ካብ ኣብኡ ኣለና ዶ ከምዚ ኢና ዶ እናበሉ ዝነብሩ እሞ፣ ዳሕራይ ሕጂ ኩሉ ነገር ምስ ተወደአ፣ ትገብሮ ምስ ጠፍኣካ ዝዛረቡ፣ ሽዑ ተዛሪቦም ተትኾኑ ኣበይ በፂሕና ምሃለና ማለት እዩ። ካልእ ስርሓት ኣቢልና ምሃለና። ሕጂ እውን ኣብ ይኣክል ዘሎ ውሽጣዊ ግርጭታት ወገኑ ክሕዝ ኣለዎ። ልክዕ ከምዚ ኣብ ኤንሲዲሲ ዝብሎ ዘለኹ ማለት እዩ። ተደይ ኮይኑ ግን ንዕኡ ምስኡ ሓቢርካ እንዳተቃለስካ፣ ንዕኡ ደዕንትር፣ ምስኡ ናትካ ኣካል ናይ ቃልሲ ጌርካ፣ እንደገና ድማ ቨርባሊ ከምዚ ንብሎ ዘለና ሕጂ፣ ከምዚ ክብሉ ዝውዕሉ ባንዴራ ኣልዒሎም ገለመለ ገይሮም ምስ ወያነ ዝብሉ፣ ከምኡ ይኮንናን ንሕና። ኣጠቓሊልካ ኣይትዛረብ ክትብል ከለኻ ኣጠቓሊልካ ደዛርብ ኣዋጃትን ዘረባታትን ስለ ዘሎ እዩ። ስለዚ ተረዲእካኒ ክትከውን ተስፋ ይገብር። ብዛዕባ እቲ ኣዋጅ ኣውፂኹሞ ዘለኹም ድማ ጠጠው ክትብልሉ እዩ ዘለኩም እምበር፣ እንድሕሪ ደዋፃእኩም ኮይኑ ማለት እዩ። ኣዋጅ ናይ ኤንሲዲሲ ኣሎ፣ ኣዋጅ ናይ ውድባት ኣሎ፣ ኣዋጅ ናይ ሃገራዊ ባይቶ ናትኩም ሕጂ ኣምፂኹም ኣለኹም። እንድሕር ንሱ ተኣምኑሉ ኮንኩም፣ ምስ ይኣክል ኮይና ኢና ንዕውቶ እንድሕር ትብሉ ኮንኩም፣ ደው ኢኹም ትብልሉ። ካብኡ ዝበልፅ እንተመፂኡ ድማ ደሓን ኣይበሃልን እዩ። ኣነ እንድሕሪ ኣውፅኤ፣ ፕሮግራም ኣውፅኤ፣ መደብ ኣውፅኤ ይቃለሰሉ ኸላስ። ወይ ይሰዓር ወይ ይስዕር ማለት እዩ። ወይ ይርዳእኒ መንጎ ጌጋ እንተኮይኑ፣ ዲስክሪፓንሲ ነይሩኒ ኢለ፣ ሽግራት ነይሩኒ እዚ ኢለ፣ እዚ ክእረም ኣለዎ ኢለ ይኣምን ኣብ ሰዓቱ ማለት እዩ። Time is very important። ይኸደና ኣሎ ግዜ ሕጂ። እቲ ውግእ ድማ by its nature እዚ ውግእ እዚ እንታይ እዩ? ውግእ ናይዞም መሳኪን ቪክቲምስ ህዝቢ ኢትዮጵያን ህዝቢ ኤርትራን ኣይኮነን። ውግእ ናይ ሓያላን መንግስታት እዩ። እቲ ኤክስተንድድ ፋሚሊ ናይዚ ዎር እዚ፣ ናይዚ ውግእ እዚ ክርዳኣና ኣለዎ። እሱ እዩ እቲ ክንፈልጦ ዝግብኣና። "Looking the tree, forgetting the forest" ዝብል ጥቕሲ ናይ ለባማት ናይ ምሁራት ዘምፃእኽዎ ቅድም እንድሕር ትከታተለኒ ነርካ ካብ መጀመርታ፣ ጥራይ ነዞም ዲክቴተራት እዚኦም ክንርኢ የብልናን። እቲ ንዕኦም ኣብዚ ደረጃ እዚ ዝሕብሕቦም ዘሎ ከምዚ ንክገብሩ እሞ ንሕና ዕዳጋ ናይ ጠያይቲ፣ ዕዳጋ ናይ መሳርያታት ገይሮምና ዘለዉ ብነፃ ዝሃቡና ይመስለና። ብነፃ ኣይኮነን ዝኾነ ይኹን ነገር። ንሕና ደምና ፈስስ ቀይሮም ስታይል ናቶም ኢንተርቨንሽን ባዕሎም ከማን ገዲፎሞ ሲ ብሂቲን ስኳድ እዮም ዝኸዱ ዘለዉ። ዋላ ኣብ ሚድል ኢስት ዋላ ገለ ሂት ስኳድ እዮም ዝፈጥሩ። ስለዚ እዞም ዲክቴተር እዚኣቶም ሂት ስኳድ ናይተን ዓበይቲ ሓይልታት እዮም። እቲ ታክቲክ ናይቶም ዓበይቲ ሓይልታት ይፍለ ኣሎ። ኦፍኮርስ ሕጂ ንሱ እውን ከነፅንዖ ኣለና። ብሰላማዊ መንገዲ ኢንቬድ ጌርካ ከም ናይ በዓል ቻይና ኣብ ቁጠባዊ ዕዳታት ኣእቲኻ ምግባት ሃብትን፣ ኣብ ውግእ እቲኻ ከም ናይ በዓል ኣሜሪካ ድማ ምግባት ሃብትን ሰብ ምብራስን እዚ ፍልልይ ዘለዎ ናይ ገበተ ርእሰ ማልነት እዩ። ምክንያቱ ንርኢ ኣለና ኣብዚ መድረክ እዚ ዋን ፓርቲ ሲስተም ከማን ካፒታሊስት ስርዓት ተኺለ ንኸድ ኣሎ፣ ከም በዓል ቻይና ማለት እዩ። ነዚ እውን ከነፅንዖ ግባኣና ማለት እዩ። ማልታይ ፓርቲ ሲስተም ሒዘን ከዓኒ the same thing ሞኖፖሊ ካፒታሊዝም ይኸይድ ኣሎ ማለት እዩ። እዚ ድማኒ ማርኬቱ መን እዩ? እቶም ድሑራት ደይ ንቑሓት ሃገራት ከምዚ ከማና ዝኣመሰለ ማለት እዩ። ስለዚ it is good comment ዝሃብካዮ፣ የተባብዓካ ክትቅፅለሉ የተባብዓካ። ናተይ ኣረዳድኣ ግን ከምዚ ዝገለፅኩልካ እዩ ማለት እዩ። የቐንየለይ። Thank you ባሻይ። እስኪ ተርጀማ في نقاط مسكتها محمد علي؟ والله ما مسكت أي حاجة لأنه ባዕልኻ ግበራ ድሓን ግደፎ። መሓመድ ዓሊ ደኺሙ ኣሎ ከማን ምሉእ ምሸት። ወላሂ እንታይ እሞ እቲ መግለፂ ጠብዓን ሰፊሕ ነይሩ፣ ላኪን باختصار يا ድኻም ኣብ ኩላትና እዩ ዘሎ። فعلا يعني قاعد يذكر الأخ، أوكي حسن تفضل كده. لا لا، اعتقدت حترجم من تجرينيا لتجرينيا، حبيت أذكرك إنه عربي. لا لا، إذا مسكت بعض النقاط حقه عشان نتعاون مع بعض بس. أعتقد هو قال أنت موافق مع في كلام اللي أنا كنت طرحته، أعتقد ده هو طبعا قاعد يقول يعني الأشياء اللي ذكرتها أو اللي ذكرها الأخ أسهيل، والمجهودات اللي قاعد يسووها إذا كانت في واشنطن ولا غير، هذه الأشياء كويس إنه وجودك هنا شيء جميل، وقدرنا برضو نعرف منك إنه في حراك مثل هذا. أنا دائم موقفي إنه ما نخلي فرصة للعداوة بيننا. قد يكون الآراء مختلفة أو المواقف مختلفة، بس نحن ما نخسر بعض. ففي أي منظمة أو في أي تنظيم، في أي حراك، قد يكون في ناس مثلا إنهم ما يوافقوا مثلا في بعض القرارات اللي طلعت، وتلاقيهم بيناضلوا من أجلها لتصحيحها. قد ينجحوا فيها، أو بعض مرات خلاص إنهم يضطروا يتركوا المنظومة هذه ويشقوا طريقهم، يا إنهم يتوقفوا عن التحرك، أو مثلا يختاروا الأنسب لهم. فلذلك عدم خسران أشخاص، يعني لأنه عشان أخذوا موقف، وهذا دائم بتكلم فيه، قال الأخ بشاي، وشيء جميل جدا وممتاز اللي سمعته منك. وأقول لك أنا لازم تستمر في الشيء اللي أنت قاعد تسويه، أنت والجماعة حقك اللي أنتوا واقفين للمواقف هذه. وفي نفس الوقت طبعا أنا يعني المواقف هذه ما قاعد أتكلم بس لمجموعة يأكل اللي هم، أعطيني اسم يأكل كفاية. حراك كفاية. حتى أنا تكلمت عن المجلس الوطني، قلت في المجلس الوطني برضو لازم يوضحوا إيش المواقف حقهم. يعني ما في حاجة اسمها مثلا نحن حنمشي مع بعض رغم أن يكون عندك آراء ومواقف مختلفة، وأنك ما تقدر توصل للمسألة اللي أنت قاعد تناضل من أجلها. فلذلك لازم كل شيء يكون واضح والمواقف تكون واضحة. وأنا لما أكون أقيم مثلا إذا كان يأكل ولا غيره، ما بتكلم مثلا عن بعض الأشخاص إيش من آراء عندهم داخل هذا الحراك، لكن البيانات الرسمية اللي تطلع أعتمد على الشيء هذا، ويكون عندي موقف في الموضوع نفسه. فلذلك يقول يعني حتى حنا كل الكلام اللي قاعد نقوله إذا كان يأكل ولا المجلس ولا غيره، كل الأشياء. وفي اللقاءات اللي سويتوها في إريسات يقول من ضمن الأشياء اللي أنا لاحظتها، أنت كنت ذكرت فعلا، قلت إنه الجيش الإريتري هو حقنا، وهذه كنقطة إيجابية أنا مسكتها، بالرغم موقف حق كفاية إنهم لما يقولوا مثلا إنهم حيوقفوا مع وياني أو مسألة صمدو اللي يقول عليها إن إحنا حنسوي تحالف مع وياني، والشيء اللي قلته أنا يعني حطيته كنقطة يعني مهمة وسجلتها عندي. يقول فلذلك الحراك اللي بنسويه داخل المنظومة، وهذا شيء إيجابي، وفي الآخر ممكن يوصلنا لنتيجة إيجابية. وأنا أشجعك يعني أنكم تستمروا فيها. وبالنسبة للتغييرات اللي تمت في إثيوبيا، الأشياء اللي سمعنا عنها، عن انفراج حق السجناء اللي كانوا من قيادات الويانة، هذه طبعا أنا سمعتها بالليل يعني، وحتى ما عارفين كمان متى ننام ولا كم ساعات قاعد ننام من كثر ما نتابع كل الأمور اللي قاعد تمشي حوالينا. وأنا سمعت الكلام هذا قال، وفعلا بكرة قد يكونوا الثلاثة هذول اللي قاعدين يحاربوا ويسووا كل الإشكاليات هذه، وما نستبعد بكرة برضو حيكونوا ناس، يعني مجموعة واحدة. هذول ديكتاتوريين ما يهمهم غير أنهم السلطة حقتهم، أنهم يعيشوا في السلطة. فلذلك يقول، وإحنا دائما ما نشوف الشجرة، نشوف الغابة. فإحنا مثلا لما نقول مثلا إذا كان إسياس ولا أبي ولا دبرتين، هذول ديكتاتوريين كأشجار لما نشوفهم، لكن الغابة الكبرى اللي وراهم مين هي؟ إيش هم بيسووا مثلا الدول الكبيرة اللي لها تأثير، إيش هدفها؟ وعلى أساس تبيع أسلحتها ولا تدور على مصالحها، هي الرئيسية اللي وراء كل الكوارث والمصائب اللي قاعد نشوفها. فلذلك يعني يجب علينا أن ننتبه، ودائما احنا ما نسمع للجهة اللي احنا بنأيدها أو ماشيين معاها. يجب علينا دائما الاستماع للناس اللي نقول عليهم ضدنا أو عندهم أفكار مختلفة عننا، يجب علينا أن نستمع عليها ونستفيد منها أشياء كثير. يقول هذا اللي مسكته تقريبا. إذا نقصت شيء أي واحد منكم يقدر يزود يعني. أعتقد كلام جميل أمين، كلامك مضبوط. ممتاز أمين. شكرا، شكرا لكم. أوكي، ኣሚን፣ ኣነ ወዲቐ ነይረ፣ ወዲቐ። ያ፣ ክበካ፣ ያ፣ ሪኤካ ነይረ፣ ክበካ ግን ጨሪሰ። لحظة، لحظة الأمين، لحظة. ዕድል ዘይረኸበ ክሳብ ሕጂ ሓደ ሓውና እሱ ብርሃነ ረዳ ኣሎ። ንብርሃነ ረዳ ወመሓመድ ዓሊ እስማዒል ከኣኒ ክልቴኹም ዕድል ክበኩም እየ። ያ፣ ብርሃነ ረዳ። ኣለኹ። مرحبا. آخر الليل، زمن آخر الليل أنت. ኖ፣ ብዙሕ ክዛረብ ኣይደለኹን። ድሓር ማለት ዝረኸብክዎ ነገራት ዋላ እንተነበረ ሲ ከካትዕ ዝኽእል ኣይኮነን ኣብዚ እዋን እዚ። ኖ፣ ኣቋሪፀ። ኣብዚ መጨረሻ ግን ካብተን ረድኢ ዝበለ ቅድም ቀዳድም ምስጋና ንረድኢ፣ ነዚ ዘስተርጉም ዝነበረ ሓውና መሓመድ ዓሊ። ዋዕ፣ ተማዊትካ ሎም ምሸት ንግርማይ ተኪእካዮም ሲኻ፣ ምስጋና ይግብኣካ እዩ። በዓል ካፉ ትግርኛ እናፈለጡ ክትርጉሙ ይደልዩ እዮም። እሱ ንዓይ ዝበለፀኒ ግን ትግርኛ ቅድም ኣይፈልጥን እዩ ነይሩ፣ ሕጂ ግን ፅቡቅ ገይሩ ፈሊጡ ኣስተርጓማይ ከማን ኮይኑ ኣሎ። ቪቫ ክንብሎ ኣለና። ቀረታ ግዜ ወሲደ። Go ahead, go ahead, yeah. ረዲ ዓንተይ ክዛረብ ከሎ ብዛዕባ ናይ ዴሞክራሲ ምዕባለ ይዛረብ ነይሩ እንተዘይተጋግየ። ዴሞክራሲ ብሓደ ግዜ ምፃእ ኣቢልካ ትኽል ተብሎ ነገር ኣይኮነን ኢሉ ነይሩ። ዳሕራይ ካልእ ከዓ ኣብቲ ቅድም ከዓ ዝተዛረበ ዘረባ እንተዝሃልዩ ኮይኑ፣ ንሕና ብዙሕነት ኣለና ማለት ሓደ ኣይኮንናን። ብሃይማኖት ድዩ፣ ብቀቢላ ድዩ፣ ብቋንቋ ድዩ፣ ብኩሉ እዚታት ዝተፈላለና ኢና። ስለዚ እዚ ሓደ ኢና ዝበሃል ቃል ተኣሽሙ ክመፅእ የብሉን ይብል ነይሩ። ሕጂ ኣብ ክልቲአን ኣነ ሰማማዓሉ ነይረ። ፅቡቅ ኣሎ ኢለ። ምክንያቱ ንሕና ከም ኤርትራውያን ዝተፈላለየ ቋንቋ ኣለና፣ ሃይማኖት ኣለና፣ እንደገና እውን ብሄራት ኣለዋና፣ ቀቢላታት፣ ኮታስ ኩሉ እዚ ኣለና። ስለዚ ነዚ ኣካል እዚ ክኸውን ዝኽእል ዴሞክራሲ ከዓ ኣብ ምዕቡል ደረጃ ቀስ ብቐስ ክመፃሉ ዝኽእል ማለት ክኸውን ኣለዎ እምበር ብሓደ ግዜ ዴሞክራሲ ኢልካ ትኽል ኣቢልካ ክመፅእ ዝኽእል ኣይኮነን ይብል ነይሩ። ሕጂ ግን ኣብዛ እዋን፣ ኣብዛ ቅርብ ዝበለት እዋን እቲ ክትዕ ኣብ ኣሜሪካ ዝካየድ ዝነበረ፣ ኣብ ካናዳ እውን ዝካየድ ዝነበረ፣ ሓደ ኣስላማይ ጥራሕ እዩ ዘለዎም፣ ኖኖ ኣከለጉዛይ ጥራሕ እዮም ተመሪፆም ዝብል ኣዘራርባ ነይሩ። ሕጂ ነዚ ትብሎ ዝነበርካሲ ክሪኦ ከለኹ ተጋራጫዊ እዩ። ዴሞክራሲ ዝኣምን ሰብሲ ዋላ ካብ ሓደ ዓዲ ከማን ክመፁ ኣለዎም ገለ ዝበሃል ኣዘራርባ ንዓይ ተገራጫዊ ኮይኑ ተሰሚዑኒ። ባይ ዘ ወይ ኣብዚ ዓዲ እንደ ዝነብር ኣነ ስዊዘርላንድ እዚ ዝበልካዮ ሕጂ ፈፂሙ እዩ ዘይከይድ። ካብ መንግስቲ ደረጃ ሲ ካብ ሓደ ዓዲ ሓደ ፍፃሚ ክልተ ካብ ሓደ ኣውራጃ ንግደፎ ደሓን ዓዲ ካብ ሓደ ኣውራጃ ሓደ ፍፃሜት ኣካል እዩ ክኸውን ዝኽእል። ካብኡ ንላዕሊ ኣይመርፁን እዮም። ሸውዓተ እዮም ዘለዎም። እቶም ሸውዓተ ዝተፈላለየ ኣውራጃታት ክህልዎም ኣለዎ። ይፍተው ይፅልኡ፣ ብርቱዓት ድዮም ሕማቓት ድዮም ኣይኮነን። ግን እቲ ነገር ከም ዝረኣየኒ እቲ ክመፅእ ዝኽእል ማለት ናይ ኩልና ንቕሓት ሓደ ኣይኮነን። We are not all democrats። ኩልና ዴሞክራሲያውያን ኣይኮናን። ኩልና ፈላጣት ኣይኮናን። ኩልና ምሁራት ኣይኮናን። እሱ እቲ ዳይቨርሲቲ ከማዕብለካ ዝኽእል ዝብል ርእይቶ እዩ ዘለኒ። ኣብዚኣ እንታይ ትምልስ ናባኻ ክገድፋ እየ። ካልእ ደሓን ክገድፎ እየ። ኦኬ ብራቮ፣ ታንክ ዩ ብርሃነ። ፅቡቅ እዩ። እቲ ፅቡቅ ነገር እንታይ እዩ? ሰብ እታ ትስምዖ ነገር እንድሕር ኩላ ተዛሪብዋ ፅቡቅ እዩ ማለት እዩ። You can debate ክትገብር ትኽእል እዩ ኣብ እዋኑ ማለት እዩ። ኣብዚኣ ክብለካ ዝደሊ ብርሃነ ረዳ ክልተ ነገር እየ ክዛረብ። እታ ሓንቲ ነገር እንታይ እያ? When we copy፣ ኮፒ ክንገብር ከለና ዝኾነ ይኹን ነገር፣ ፎርሙላታት ይኹኑ ዝኾነ ይኹን ኣገባብ ኣፈታትሓ ይኹን ገለመለ ይኹን ኮፒ ክንገብር ከለና ኩሉ ግዜ ነቲ ፓርቲኩላሪቲ ናይ ሃገርና ክንሪኦ ኣለና ማለት እዩ። ኣብ ሃገርና ዘሎ ደረጃ ምዕባሌን ኣብ ስዊዘርላንድ ዘሎ ደረጃ ምዕባሌን ንበይኑ እዩ ማለት እዩ። ንስኻ እውን ኣስተብሂልካ ኣለኻ ገሊኡ። ሓንሳእ ሓንሳእ ኮፒ ይገብር የለኹን። ናይ ስዊዘርላንድ ከርእየካ ኢለ እምበሪ ኮፒ ይገብር የለኹን። ምስ ናይ ዓደይ ወዳዲረ ኣነ ምስ ናይ እሞ ናይ ስዊዘርላንድ ስለ ዘምፃእካለይ እኮ እየ ኣነ ክሰምዓካ እንደ ፀኒሐ ስምዓኒ። ፎርጌት ናይ ስዊዘርላንድ ረሳዓዮ ናይ ስዊዘርላንድ ግን ብናይ ዓድና። ሕራይ ክገድፎ ገድፎ እሞ ንዑ ሕራይ። ስለዚ ኣነ ዝበልካዮ እየ ዝብል ዘለኹ። I am trying my best to be polite። ኦፈንድ ዝገበርኩኻ ከይመስለካ እቲ ዝበልካዮ እየ ዝብል ዘለኹ ማለት እዩ። ንዑ ገዲፈዮ ኣለኹ ተልካ ድማ ፅቡቕ ገዲፍካዮ ኣለኻ። ብዛዕባ ዓድና ጥራይ ንገብር። ኦኬ፣ ብዛዕባ ናይታ ዋላ ካብ ሓንቲ ዓዲ ትኹኑ እያ እታ ካልኣይቲ ሕቶኻ ተኾኑስ ኣይግድሰኒ ምባልካ ደስ ኣይበለንን። ንዑ ክትብል ክትብል ኢኻ ናይ ስዊዘርላንድ ኣምፂኻ ክተን ዘለዋ ሸውዓተ ብተመጣጠነ መንገዲ እየን ዝመፃ ክትብል ኢኻ ኣምፂኻያ ማለት እዩ። ሕጂ ኣነ ኣብ ቃልሲ ኢና ዘለና። We are not መልሲ እዚኣ ተጠንቀቕ ሓዛ ኢኻ እዚኣ። ንሕና ሕጂ ፓርላመንት ይኮንና ንሰርሕ ዘለና። ንሕና ሕጂ ሃገር ኣይኮንና ነመሓድር ዘለና፣ ንቃለስ ኢና ዘለና። ቃልሲ is not by representation, it is by devotion። ቃልሲ ብተወፋይነት እዩ እምበር ብክንድዚ ካብዚኦም ብክንድዚ ካብዚኦም ኣዋፂእካ ትገብሮ ነገር ኣይኮነን። ሂስትሪ ዝምህረና ነገር እንተልዩ ከዓ ንሱ እዩ። ንዑ ክብል ዓንተወይ እንድሕር ነርካ ኮንካ እንታይ ኢለ ነይረ? ንቃልስና ዝጀመርዎ ብውፅኢት ናይ ኩለን ኣውራጃታት ኣይኮነን። ካብዚኦም ክንድዚ ካብዚኦም ክንድዚ ኢልና ኣይኮንና ተሰማሚዕና ንበረኻ ወፊርና። እቶም ዝተሰምዖም ዲቮትድ ዝኾኑ ኣትዮሞ ድሓር ድሕሪ ክንደይ ቃልሲ ኩላትና ተሳቲፍናዮ ማለት እዩ። ኤሌክሽን ግን ባይ ባይቶ ግን ባይ ሬፕሬዘንቴሽን ክትሰርሖ ከለካ ከምቲ ዝበልካዮ ናይቲ ዓዲ ማለት እዩ። ናይ ምዕቡላት ሃገራት ዘሎ ዲሞክራሲ ባይ ሬፕሬዘንቴሽን ይኸውን ማለት እዩ። ተወኪልካ ትኸይድ። ንኣብነት ፕራክቲካል ኣብ ዓድና ዝተገብረ ክንሪኦ እንድሕር ኮይና ኣብዚ ትሕቲ ዲክቴተር እዚ እንታይ እዩ ገይሩ እዚ ዲክቴተር? ባዕሉ ኣቦ ወንበር ናይ ባይቶ እዩ፣ ባዕሉ ኣቦ ወንበር ናይታ ፓርቲ ናቶም እዩ፣ ባዕሉ ኣቦ ወንበር ናይ ህዝባዊ ግንባር እዩ፣ ዋትኤቨር ኤቭሪቲንግ ንሱ እዩ ማለት እዩ። እዞም ኩሎም ዝኸዱ ዝረኣኻዮም ካብ ግዳም ዝኸዱ እዞም ናይ ጀብሃ ነበሩ ኩኑ ገለ ኩኑ ዝኸዱ ከይዶም። ከይዶም ኣብኡ እንታይ ገይሩ ንሱ? ክንድዚ ፐርሰንት ካብ ተጋደልቲ፣ ክንድዚ ፐርሰንት ካብ ከምዚ ዝኣመሰሉ፣ ክንድዚ ፐርሰንት ካብ ህዝቢ ገለመለ ኢሉ ባዕሉ ኮታ ኣውፂኡ ኮፍ ኣቢልዎ ማለት እዩ። ሕጂ እዚ ቶታል ኤገንስት ዲሞክራሲ ማለት እዩ። ሕጂ ብድላይ ይገብሮ ኣሎ ማለት እዩ። ባይ ሬፕሬዘንቴሽን ኣይኮነን። እንታይ ክብሉ እዩ ነይርዎም ሕጂ ንሳቶም? በቲ ሓደ መንገዲ ክቃለሱ ከለዉ ክትሪኦም ከለካ ካብ ዓድኻ፣ ኣነ ወዲ ዓዲ ክስተ ክትብል ኣለካ፣ ካብ ዓድኻ እንታይ ትበሃል ክትገብር ኣለካ፣ ስትራቴጂ ዓዲ ገለ ወላ ሕሩይ ክንጠቕሶ ንኽእል ኢና። ኣብዚ ስትራቴጂ ዓዲ ይብል። እንታይ ክብል ነይርዎ ኣብታ ሰዓት እያ? ኣነ ዓደይ ገረሚ ስለዝኾነ ወረዳይ ከዓ ከም ዝመሰለ እንታይ እዩ ካርነሽም ድዩ ዋትኤቨር ወረዳይ ስለዝኾነ ካብቲ ህዝቢ ተመሪፀ ክመፅእ እዩ ዘለኒ እምበሪ ስቕ ኢለ ተረቂሐ ኖሚኔትድ ኮይነ ብዝኾነ ብወንበር ኮፍ ክብል የብለይን ኣብ ባይቶ ክብል ኣለዎ ማለት እዩ። ኩሎም ከዓ ከምኡ ክገብሩ ነይርዎም። ኣብኡ እዮም ሽዑ ጠጠው ኢሎም ንዕኡ ጠጠው ከብልዎ ነይርዎም ነቲ ዲክቴተር። ዋ እንታይ ኢኻ ተርእየና ዘለኻ? ህዝብና ክመርፀና ኣለዎ። እንድሕር ዲሞክራሲ ኤክሰርሳይዝ ክንገብር ኮይና ህዝብና መሪፁና ናብ ባይቶ ክንመፅእ ኣለና ክብሉ ኣለዎ። እዚ ሃገራዊ ምምሕዳር ክትገብር ከለኻ ትገብሮ እዩ ማለት እዩ። ናይ ቃልሲ ጉዕዞ ከተካየድ ከለኻ ግን ባይ ዲቮሽን እዩ። ሕጂ ንስኻ ብርሃነ ረዳ ንበይንኻ ክትቃለስ ክትጅምሮ ትኽእል ኢኻ ቃልሲ። ድሓር ንሕና ንስዕበካ እንድሕር ተረዲኡና ማለት እዩ። ወይ ከዓ ኣንፃርካ ኮይና ከዓ ነጥፋእካ ማለት እዩ፣ ከም ዘጥፍኡና ዝነበሩ ማለት እዩ። ሕጂ እውን ዝኸይድ ዘሎ ቃልሲ ኳንቲቴቲቭሊ ኮና ክንሪኦ ዘለና፣ ኳሊቴቲቭሊ ኢና ንሪኦ፣ ምስ ክህሉ ዝኽእል ጉድለታቱ ብዘየገድስ። ስለዚ ተረዲእካ ንክትከውን ተስፋ ገብር። Thank you بشاي. مين حيساعدنا؟ أنا كنت بعيد شوية يا جماعة. أيوة، هو قال والله يا أخي، يعني في مسألة بتاعت، يعني نحن حسي موجودين في مرحلة بتاعت نضال، يعني وفي مرحلة النضال يعني ما بتمثيل، المسألة هي بإرادة وبمبادرة فردية. فعلى هذا الأساس يعني التمثيل، يعني المطلوب هو يعني كيف الناس تساهم، الناس اللي عندها الإمكانية واللي عندها إرادة. وده ما ممكن حسي نقارنه بالوضع في بعد الثورة. نحن حسي في مرحلة الثورة موجودين، لكن فيما لو حصل تغيير في إريتريا، يعني هناك حيبقى التمثيل هنا يعني فعلا ما حيكون زي حسي. أما نحن حسي موجودين في مرحلة الثورة، وهنا مطلوب مبادرة بتاعت أفراد. وحتى الثورة لما بدأت، بدأت من بركة، من منخفضات، وليش ما قيل الوقت ذاك لابد من مساهمة من الكل يعني؟ كان في ظروف خاص، وعلى هذا الأساس يعني فيما بعد فعلا الناس ساهمت وبقى الثورة بتاع الكل يعني. فعشان كده يعني نحن علينا أن نفرق ما بين المرحلة بتاعت الثورة وما بعد الثورة يعني. ده باختصار اللي فهمت منه يعني. ممتاز. 4 ሰዓትን 40 ደቂቕን ጌርና ኣለና። ባሻይ ነዊሕ ሒዝናካ ኣለና። ከም ልሙድ ኣለና ንሕና ብደርደሻ ወይ ከዓኒ ናይ ገምጋም ምግባርን እንካን ሓባን ዕላል ጌርና ንወስዶ፣ ከምኡ መደብ ኣለና ኩሉ ግዜ። እንተ ደኣኒ ኣብዚ ኣክል ትብል ኮንካ ንልኣሚን ዓጣ ዕድል ክቦ እየ። እታ ዓንተቦይ ሓቲትዋ ዝመለስካሉ ኣብኣ ገና ዝኾነ ነገር ክብል እደሊ ኣሎ። መዳሊ ኣለዎ ከማን። ኣነ ኣለኹ እኮ ብጻይ። ላ ክበካ እየ ኖ፣ እንታይ ሽሙ መሓመድ ዓሊ ክበካ እየ ኦልሬዲ ኢለካ እንዴ። በስ ኣልኣሚን ኣብቲ ዓንተቦይ ዝሓተቶ ሲ ዘይበረሀት ወይ ከዓ ጌጋ ተረዲእኒ ኣሎ ዝብል ሓሳባት ዝዛረብ ኣሎ። ንዕኡ ክህቦ እሞ ድሕሪኡ ንዓኻ ክበካ እየ። ኦኬ። ኣልኣሚን፣ ኣልኣሚን ዓጣ። ሽክረን ኣሚኖ፣ ሽክረን ኣሚኖ፣ ሽክረን። እዋ እታ ዓንተቦይ ዝበልኳ ኣነ፣ ወያነ ኣብይን ኢሳያስን ከምኡን ንሕናን፣ ንሕና ማለት እንታይ ማለት እዩ? ኩላህና ባሻይ፣ ኩላህና ነቲ ሃገርና ፍታሕ ንደልየላ ዘለና ኩላህና ማለት እዩ። ሕጂ ኣነ እቲ ወያነ ብኡ ጌርና ኢና ንመፅእ ዝብሉ እዚ ፈሊጥናዮም ኣለና። እንደገና ኣብይን ኢሳያስን ከዓ ንደመር ዝብሉ ከዓ እቶም ባንዲራ ሒዞም ኣብ ጎደናታት ዝወፁ ዘሎ እዚኣቶም ከዓ በይኖም እዮም። ግን ኣነ እንታይ እየ ዘለኹ፣ ምስ ህዝብናን ሰራዊትናን ክንብል ከለና፣ ኦኬ፣ ንሕና እቶም ሳልሳይ ኢና። ግን ኣብዚ እዋን እዚ ኢሚነንት ዘሎ ፈዳይ ሕነ፣ ክሕፅር 30 ሽሙ፣ ነዚ ፈዳይ ሕነ ሕጂ ዘሎ ኢን ኣክሽን ዘሎ ፈዳይ ሕነ፣ እቲ ናይ ምድማር ዶ ናይ ዓባይ ኢትዮጵያ ናይ በዓል ኢሳያስ ብድሕሪኡ ዝመፅእ ገይረ ወሲደ ኣነ። ነዚ ፈዳይ ሕነ ሲ እንታይ ተግባራዊ መልሲ ክንህቦ ንኽእል? እዚኣ እታ ብሕፅር ዝበለ። መን እዩ እቲ ፈዳይ ሕነ? ንገረኒ። ፈዳይ ሕነ ደኣ ወያነ ንህሎ። ንኣብነት ወያነ እቲ ናይ ኪሮስ ጀኖሳይድ ደርፊ ተፈፂሙ ብልዕሌና፣ ብልዕሌና ብዙሕ በደል ተፈፂሙ እዩ እሞ፣ ክሳብ ኣስመራ ክንኣቱ ኢና ብደርፊ ኩን ብኩሉ መግለፅታት ዝወሃብ ናይ ሕነ ምፍዳይ ዕላማ ዓይነት ዘለዎ። ወቲ ውግእ ነዚኦም ከዓ እኸይድ ኣሎ። እቲ ውግእ እኮ ናባና ገፂ ዝመፅእ ዘሎ ሕጂ። ወድዓዊ፣ ወድዓዊ ሕጂ ኣብዚ እንታይ ክንገብር ኣለና? ኦኬ፣ ጉድ፣ ፅቡቅ። ሕራይ። ካልኣይቲ ስዒባ ድመፀት እያ። ካልኣይቲ ኣብዛ ናይ ይኣክል ዝበልካያ፣ እቲ ቀደም ሰውራ ክጅመር ከሎ ብሸውዓተ ሰባት ብባርካ ተጀሚሩ፣ ኣፍልጦ ኣይነበረናን ብዛዕባ ግዜ እቲ። ኦኬ፣ ኩላና ተምሃሮ ኢና ነርና። ኣነ ንስኻን ብሓንሳብ ንምሃር ነርና። እድሪስ ዓዋተ ዝበሃል ግን፣ ሕጂ ግን እዞም ይኣክል ኢሎም ዝጀመሩሲ ነቲ ካልእ ክዕድሞ ዘይከኣሉስ ስለ ዘይፈልጥ ድዩ? ይኣክል ምባል ስለ ዝሰኣነ ድዩ? ዋላስ ካብ ኣተዓዳድማ እዩ? እዚኣ ኸዓ ንእግረ መገድኻ መልሰለይ። እቲ ኢንክሉሲቭነስ ገብሮ ዝግብኦም ዝነበሩ፣ እ? ዘንጊዖሞ ድዮም ዋላስ ኮነ ኢልካ ዝተገብረ እቲ ናይ ይኣክል? ኣብዚ እኮ ኢና ዘለና፣ ብሓንሳብ ኣብ ዋሽንግተን ኢና ዘለና። ቴንክ ዩ። ንኽልቲኤን ኣብኣ ከለዋ። ኦኬ፣ ቴንክ ዩ። ኦኬ። ክትትርጉማ ዲኻ ብዓረብ? ኣልኣሚን እስኪ ትፈትና። ኣልኣሚን ዓጣ። ማሕዲገ ጸኒሐ ኣልኣሚን። ላ፣ ንኣልኣሚን ዓጣ እየ ባዕሉ ብዓረብ ክብላ እንተኽኢሉ። طبعا هو قاعد يوضح السؤال الأولاني هي المنتقمين هم الويان الحين. الحرب يعني يا دوب في حدود بين إريتريا والتجراي. هذا كيف نقاومه فعليا؟ مش يعني أنا عارف ويانا فيه وأبي أحمد فيه مع إسياس. نحن يعني موقفنا واضح مع شعبنا وجيشنا، بس فعليا المنتقمين اللي قاعدين يقولوا حننتقم، حنمشي أسمر، اللي قاعد يقول كيف حنرد فيه فعليا؟ دي رقم واحد. أوكي. الثانية، جماعة كفاية. جماعة حراك كفاية. الكفاية ديل، ولما تقارنوا مع بداية الثورة بسبع أنفار، هذا بيختلف. ده ما كان عندنا علم، نحن كنا في أسمرة طلاب، ما كان عندنا علم. الحين الكفاية دي يختلف عنه تماما، لأنه بدل يعني يعملوا الدعوة لكل المجتمع إريتريا، ما عملوا الدعوة. في كان جماعتنا في واشنطن ما عزموهم. هذا بيختلف. كيف رأيك ده؟ يعني لأنه يعني عمدا هو حق يأكل عمدا. شكرا. ኦኬ። واضح. ጽቡቕ። ኦኬ፣ ኣልኣሚን፣ ብዛዕባ ናይቶም ሕጂ እንታይ ንግበሮም፣ እዞም ሕጂ ክንወረኩም ኢና ዝብሉና ዘለዉ፣ ዋላ ብረት ዝደርበዩ፣ ዋላ ገለ ዝገበሩ ናብ ኣስመራ ከምዚ ከምዚ ዝብሉ ዘለዉ ኩሎም፣ ሕጂስ እንታይ ንግበሮም ኣብዛ ሰዓት እዚኣ እዩ ዝብሉ ዘሎ ማለት እዩ። ሕጂ እቲ ወድዕነት እንታይ ይነግረና ኣሎ ማለት እዩ? ኣብ ረብሓና ክውዕል ከሎ፣ ኣጸቢቑ ክርዳኣና ከሎ እቲ ነገር፣ ከምዚ ሕጂ ኣስሄል ክብሎ ዝጸንሐ ዓንተወይ ዘልዓሎ እሞ መልሲ ዝሃብናሉ፣ ናብ ዕርቂ ገጾም ከዓ መጹ ኣለዉ። ሕጂ እንታይ እዮም ወረርትና፣ ንሕና ወራሪና ብቐዳማይ ደረጃ እዚ ስርዓት ናይ ኣስመራ ምዃኑ ክንኣምን ኣለና። ኣነ ከምኡ እየ ዝኣምን ማለት እዩ። ናምበር ዋን ናብቲ ጉዳይ ናይ ኢትዮጵያ ደእትወና፣ ናብ ጉዳይ ናይ ካልኦት ዓለም ንሕና እኮ መሬት ተወሲዱና እኮ እዩ፣ ብኢትዮጵያ ጥራሕ ኣይኮነን። ኣብ ሓንሽ እውን እኮ ኣጥፊእና ኣለና። ገለ ገለስ ምበፅሓና ነይሩ፣ እንተወሓደስ ገለስ ሼር ሆልደርስ ምኾንና ነርና ማለት እዩ። ብሰንኪ እዚ ስርዓት እዚ ጠፊእና፣ ብሰንኪ ስርዓት እዚ ምስ ጅቡቲ ኣብ ሽግር ኣቲና፣ ብሰንኪ ስርዓት እዚ ኣብ ሱዳን፣ ኢስተርን ሱዳን ኣብ ሽግር ንኣቱ፣ ብሰንኪ ስርዓት እዚ ምስ ኢትዮጵያ ባድመ ደሎ ገለ ደሎ ሕጂ እውን ዘሎ ኩሉ ኣብ ሽግር ንኣቱ። ደክሌር ዝገበረ ፀላኢ ኣለና ኢለ ኣስፊሐ ገሊፀ ነይረ ማለት እዩ። ስለዚ እንተ ደኣ ኣተሓሳስባና ፀላኢና ሲ ቀዳማይ ፀላኢና ወያኔ እዩ ኢልና እንድሕር ነቐምጥ ኮይንና ንጋገ ኣለና ማለት እዩ። ቀዳማይ ፀሊእና ኣብ ገዛና ኣሎ። ኣብ ገዛና ህድሞ ናትና ዝሰራሕናዮ ፅቡቕ እንድሕሪ ደይለቕሊቕካዮ ህድሞኻ፣ እዚ ህድሞ ሃገረሰብ ገለ መለታት ፅቡቕ ገይሮም ተደይለቕሊቖሞ፣ ማይ ምስ መፀ ናጤባ ንናጤባ እዩ ዝኸውን ማለት እዩ። ስለዚ ሃብታም ተኾንካ ገለ ተኾንካ ንእሽተይ መረባዕ ክህልወካ ይኽእል፣ ተደይ ኮይኑ ዒባ ጌርካ ድዩ ገለ ጌርካ ድዩ ክትልቕልቆ ኣለካ ማለት እዩ። ዘይተለቕለቐ ገዛ ብናጤባ ልቡ ዝፀፍኦ ኣብ ገዛና ከሎ እሞ ከምኡ ዝገበረ ስርዓት ከዓ ኮፍ ኢሉ ከሎ ንኻልኦት ክትሰርዖም ሓደገኛታት ኢልካ ጌጋ እዩ። ኣነ እቶም ካልኦት ኢትዮጵያውያን ኢንክሉዲንግ ወያኔ ባህርያውያን ጠመትና እዮም። ከም ዝጥምቱና ዝገበሮም ከዓኒ ዝያዳ ዲክታተርያዊ ስርዓት ዝተሓባበሮም እዮም። ዳይሬክትሊ ኦር ኢንዳይሬክትሊ ንሱ እዩ። እንተ ብኣብይ ገይሩ መፅዩ፣ እንተ ብኦኦም ገይሩ መፅዩ፣ ኣብ ዝተፈላለየ መድረኻት ንኤርትራ ዝብድላ ዘሎ ስርዓት ንሱ እዩ። ስለዚ ፀንቂቕና 100% እዚ ስርዓት እዚ ዘይናትና ምዃኑ ወዲእና ክንዛረብ። እሱ ንልኡላውነት ናትና ክከላኸለልና ከም ደይክእል፣ ዶብና ከኽብረልና ከም ደይክእል 150 ጃስቲፊኬሽንስ ኣምፂእና ኣለና። እንድሕር ንርስዖ ኮይና ንዕኡ then something is going wrong ማለት እዩ። ገለ ሽግር ኣለና ማለት እዩ። ስለዚ ኣብዚ ቅድም መጀመርያ ንዑ ፀንቂቕና ክንብል ኣለና። ናምበር ዋን ኢሹ ንኤርትራ ክንከላኸለላ እንድሕር ኮይና፣ ምስ ጎረባብትና ብሰላም ክንነብር እንድሕር ኮይና፣ ነቶም ውጥም ቅልቅል ድብሉ መሬትና ዶ ባሕርና ዶ እንታይ ዶ እዚ ኩሉ ዝበልና ሎም መዓልቲ ንዓኣቶም ከዓኒ ፍሕት ከም ደይብሉ ክንገብሮም ንኽእል እንድሕር ኮይና፣ ዴሞክራሲያዊ ስርዓት ክንተክል እንድሕር ክኢልና፣ ነቲ ስርዓት ዝድዋዕ እንድሕር ኣቢልናዮ እዩ። በዚ ስርዓት እዚ ጌርና ናብ ኢትዮጵያ ክንሕወስ ናብ ተደመር ዶ፣ ወረ ከምቲ ዝበልካዮ እውን ሕጂ ስፒል ኦቨር ክገብሩ እዮም ዝደልዩ ሕጂ ንሳቶም ኢትዮጵያውያን ኩሎም። እቲ ሽግር ኣብ ኤርትራ ክኣቱ ስፒል ኦቨር መህደሚ ናይ ኢሳያስ እንደገና ተመሊሱ ኣበይ ክኸውን እዩ? ኣብ ኣዲስ ኣበባ ክኸውን ይኽእል ማለት እዩ። ድሕር ክሃድም he doesn't need to go farther ከም ናይ በዓል መን ኢኻ ትብሎ ከምዞም ካልኦት ዲክቴተርስ ናብ ካልእ ዓለም ዝኸድዎ እውን ምኻድ ኣየድልዮን እዩ። እቲ ሓደ ብቲ ሓደ ክዕቆብ ይኽእል፣ እቲ ሓደ ብቲ ሓደ ዘዘለዎ እንዳተዋግኡ ንዓና ኣብ ሽግር ከእትዉና ንዘለኣለም ውግእ ከም ንገብር ክገብሩና ክእሉ እዮም። ሕጂ ንሳቶም ተቃወምቲ ሓይልታት እየን ኩናት ዝገብራ ዘለዋ ኣብ ኤርትራ ኢሎም እውን ወያኔ ክገብሩ ክእሉ እዮም። ሽም ናይ ተቃወምቲ ሓይልታት ከቐምጡልካ ክእሉ እዮም። ብረታዊ ቃልሲ ክንጅምር ኢና እንድሕር ኢለ ኣነ ሕጂ ወያኔ ዝገበርዎ ብሽመይ ክፀሓፍ ይኽእል እዩ። እቲ ኒውስ እቲ ሜድያ ሪቪል ንምግባር ናይ ሓሶት ፓኬጅስ ንምዕናው ክህልወና ኣለዎ ሜድያ ዘብለና ዘሎ ሓደ ንሱ እዩ ማለት እዩ። ደሓር ዎር እንታይ እዩ? War is the highest reflection of politics እዩ። ናይ ፖለቲካል ኮንትራዲክሽን ላዕሊ ምስ በፅሐ ብውግእ ይግለፅ ማለት እዩ። እዚ ውግእ እዚ ስቕ ኢሉ ዝመፀ ኣይኮነን። ክንደይ ንሳቶም ይፈልጥዎ እዮም። እቲ ህዝብና ተራ ህዝቢ መስኪና እዩ ዘይፈልጦ እምበር ንሳቶም ይፈልጥዎ እዮም። ክንደይ ጉዕዞ ከይዱ፣ ክንደይ ጉዕዞ ከይዱ፣ መን ንመን ሃርሞ እንታይ ይግበር እዚ እዩ። ግን መመንገዶም ኣነ ሓያል እየ ድዋዕዋዕ ከብሎ ኢሎም ወያኔ ከምቲ ዓንተ ወይ ዝገለፅክዎ ዋላ ሓንቲ ዕጅብ ኣይበሎምን። ጥራይ ንዓደይ ይኺድ ሓይለይ ይጠርንፍ ጥራይ ኣብ ትግራይ እምበር ብሒም ድበለ ይተሓጎብ ኣብ ሰዓት ክድምስሶም እየ፣ መቕበሪትኩም ክትከውን እያ ዝብል ስትራተጂ ሒዞም ከይዶም ማለት እዩ። እዚ ብዙሕ መግለፂ ሂበሉ ስለ ዝኾንኩ ምድግጋሙ ኣየድልን እዩ ማለት እዩ። ምድርባይ ናብ ብረት ምድርባይ ዋላ ሚሳይል ምድርባይ ናብ ኣስመራ ገፅካ ዋላ ናብ ገለ ገፅካ ኸ እንታይ ኣምፅእዎ? መግለፂ ናይቲ ሓሲቦሞ ዝፀንሑ እዩ። መግለፂ ናይቲ ሓሲቦሞ ዝፀንሑ እዩ። ኢሳያስ ፈትዎ እዩ ንዑ። ምክንያቱ እንታይ ኢሉ ኤክስፕሎይት ይገብር? ከምዛ ትብልዋ ንሰምዓ ዘለና ሕጂ ኣብ ብረት ገይሮም ሚሳይል ደርቢዮምልና ከምዚ ገይሮምልና ሕዚ ዝውግእ ወያነ እዮም ጀሚሮሞ። ኣነ ከምኡ ኢለ ኣይሓስብን እየ። ፕሪኤምፕቲቭ ዝኾነ ስጉምቲ ክትወስድ ትኽእል ኢኻ። እንተ ደኣ ከም ዝሃርሞ ከም ተሃርመኒ ዝፈልጥ ኮይነ ኣልኣሚን ኣነ ኣቐዲመ ክሃርመካ ክእል እየ። ብዛዕባ ህዝቢ ከዓ ሓልዮት የብለይ። ዲክቴተር ስለ ዝኾንኩ ኣብ ድኾነ ክድርብዮ እየ። ንዓኻ ደሰንብድ ንህዝብኻ ደሰንብድ ዘባርር ዝሃድመሉ ዘብለሉ ማለት እዩ። እቲ ኩነታት ግን እንታይ ኮይኑ ተረኺቡ ሕጂ? ዝያዳ ዝተሃስየ ህዝቢ ትግራይ ኮይኑ ተረኺቡ። 60,000 70,000 ብሓንቲ መዓልቲ ብሓንቲ ክልተ ቀነ ኣብ ሱዳን ክኣትዉ ከለዉ what do you think? እዚ እቲ ዝሕዝነና ዘሎ ማለት እዩ። እንደገና ሕጂ ንሳቶም ነቲ ነገር እቲ ናትና መትከል ወር ኣየድልን ዘብለና ዘሎ ሕጂ ንዕኡ ምእንቲ ነፍሶም ከድሕኑ ክብሉ ይኣትውዎ ኣለዉ ማለት እዩ። ሎካሊ ዲስፕሌስድ ዝኾነ ሰብ ክንደይ ህዝቢ እዩ ሎካሊ ዲስፕሌስድ ኮይኑ ዘሎ? ህይወት ኣብ ትግራይ፣ ህይወት ኣብ ኢትዮጵያ ዳርጋ ኣብ ኩሉ የለን። ህይወት ኢትዮጵያ ኤርትራ እኳ ብዓንተብኡ እውን ባዶ ከም ዝኾነ ሽሕ ግዜ ገሊፅናዮ እንዲና፣ ክንደይ ኤግዛምፕል ሂብናሉ። ኣምሓሩ ባዕሎም እውን ይምስክሩሉ ኣለዉ ኩላቶም። እቲ ቃልሲ እኮ ሕጂ እናተባርዐ ከይዱ እኮ ናብ ቁም ነገር ገፁ እውን ይሰጋገር ኣሎ ማለት እዩ። እንታይ ኣእተወኩም ኣይተድልዩናን ኢኹም ዝብሉ ኣምሓሩ ይለዓሉ ኣለዉ። ተጋሩ ከምኡ ዝብሉ ይለዓሉ ኣለዉ። ብሓንቲ መዓልቲ እቲ ደለናዮ ክንረክብ ኢና ማለት ኣይኮነን። ብጉዕዞ ግን እቲ ንሕና ንደልዮ ክመፅእ እዩ። ምክንያቱ ንሳቶም እውን ዝሰዓሩ፣ እቶም ዲክቴተራት ዝሰዓሩ ነፍሲ ወከፍ ህዝቢ ናይ ገዛእ ርእሶም ፎእ ምስ በሎም እዩ። እዚ ቅድሚ ሕጂ ኢለዮ ነይሩ ማለት ህዝቢ ትግራይ ውግእ ክገብር ረብሪቡ እዩ ብህዝቢ፣ ህዝቢ ኢትዮጵያ ረብሪቡ እዩ። ክንደይ ዓመታት ተዋግኡ እንደገና ደግሞ ኣለዉ። ስለዚ እንታይ እዩ ክገብረሉ እዚ ነገር? ስለዚ ወያነ ከም ደየላ ክትከውን ትኽእል ወይ ዝደኸመት ኣካል ክትከውን ትኽእል እንተ ደኣ እቲ ህዝቢ ናታ ፎእ ኢልዋ እዩ። ንሕና ኸ እዚ ዲክቴተር እዚ ክጠፍእ ዝኽእል ኣነ ንስኻን ወይ ኣብዚ ዘለና ስለተዛረብና ጥራይ ኣይኮነን። ኮኔክት ክንገብሮ ኣለና ምስ ህዝብና፣ ንህዝብና ከነለዓዕሎ ኣለና ዘብለና ዘሎ ምኽንያት እንታይ እዩ? ህዝብና ፀንቂቑ ናብ ድፍረት ክሰጋገር እሞ ፀሊእዎ እዩ ዘሎ። ፎእ ክብሎ ሓደ ኣፉ ብሓይሊ በቲ ናቱ ኣገባብ ቃልሲ ገይሩ እዚኣ ክብሎ ማለት እዩ። እዚ ክንገብር ኢና ንሕና ከም መካኒዝም። ስለዚ ኣነ ንዓኣቶም ብዙሕ ግምት ኣይህቦምን እየ። ንባዕሎም በቲ ሓደ መንገዲ ዋላ እቶም ምስ መንግስቲ ኤርትራ ጠጠው ዝብሉ ዘለዉ በቲ ሓደ መንገዲ ወያነ የላን ሞይታ ዋላ ሓንቲ ኣበይ ሃለዋት የብላን ይብሉኻ። በቲ ሓደ መንገዲ ድማ ክወሩና እኮ እዮም ኢሎም ከዓ ክሳይ ይገብሩኻ። ንሃገርና ክንከላኸል ኢሎም ከዓ እንደገና ከዓ ነቲ ስርዓት ኢሳያስ ነቲ ሽጣራ ናቱ የራጉዱሉ ማለት እዩ። ዕድሚኡ የናውሕሉ ማለት እዩ። ስለዚ እንድሕር ሞይቶም ኮይኖም ሞይቶም ከዓ እዮም ሽግር ረኺቦም ዘለዉ ክድሕኑ ኢሎም እዮም እዚ ዘተታት ሕጂ ዝፀጋግዕዎ ዘለዉ። ስለዚ ንሕና ለስ ፎካስ ኣብቲ ናትና ጉዳይ። እዚ እዩ ካብቶም ዝኾነ ይኹን ሓደጋታት ጎረባብቲ ኹኑ ዋላ ኣብ ውሽጢ ኹኑ ዘለዉ ከድሕንና ዝኽእል ኣገባብ ቃልሲ እዚ ንብሎ ዘለና እዩ ማለት እሞ ወደሓንካ። ማዕለሽ ባሻይ፣ ሜን ታይም እንታይ ንግበር እዩ ዝብል ዘሎ ንሱ መስለኒ ሕትኡ። እንታይ ንግበር ደኣ እዚ ንብሎ ዘለና ንገብር። ሕጂ ክሃጅሙና እዮም ይብል ኣሎ ንሱ ሕጂ። ክሃጅሙና ኣይኮኑን፣ ስፒል ኦቨር ክገብር እንድሕሪ ሰላም ሕጂ ጠጠው ደየቢሎሞ በዚ ሕጂ ዝበሃል ዘሎ ናይ ዘተ ክገብሩ ጠጠው ተደየቢሎሞ ስፒል ኦቨር ክገብሩ እንታይ ክገብሩ ክእሉ እዮም ማለት እዩ። ናብቲ ቦታና ኮይኖም ሂት ስኳድ ዝዓይነቱ ክፈጥሩ ክእሉ። ኦኬ፣ ሕጂ እንድሕር ከምዚ ክፈጥሩ ኮይኖም መድሃኒቱ እንታይ? ኣብቲ ሂት ስኳድስ ኮለል ክንብል ክንነብር? ንሕና ነዚ ናትና ፖለቲካና ንዕንትር እሞ ነቲ ህዝብናን ሰራዊትናን ኩሎም ሓደ ስለ ዝኾኑ ይብንቁርዎ ነቲ ናትና። ባሻይ ከብርሃ ዶ ባሻይ? ኖ ኖ፣ ትምልሳ ግን እሳ ኮነት ንሕቶይ። እሞ ሕቶኻ ነፂርካ ቅርቦ። እንታይ ንግበር ትብለኒ ኣለኻ? እዚኦም ክሃጅሙና ደልዮም ትብለኒ ኣለኻ። ኣነ ብዛዕባኡ እዛረበካ ኣለኹ። ዋት ኢዝ ዮር ሕቶ ናትካ ክሊርሊ እንታይ? ክሊርሊ ናተይ ሕቶ ሎሚ ማይ ፀብሪ ኣለዎ፣ ፅባሕ ሽራሮ ክኣትዉኻ እዮም። እንታይ ትገብር? ምስ ሰራዊትናን ምስ ህዝብናን ኣለና ትብለና። እቲ ፅባሕ ንገብሮ ጠፊእኒ ይኮነን ኣነ። ሕጂ እንተ ደኣ መፂኦምኻስ ምስ ሰራዊትካ ጠጠው ትብሉ ዋላ ስቕ ኢልና ተዓዘብቲ ንኸውን? ኣብዚኣ መልሰለይ። እሞ እሱ እኮ የብለካ ዘለኹ። ንሕና ሕጂ እንድሕር ናብ ጉዳይና ፎከስ ጌርና ንሶም እቲ ወድዓዊ ኩነታት እሞ ፅንዓዮ ንባዕሎም ዓቕሎም ፀቢብዎም ሕጂ ሲ ብዝተፈላለየ ፕሬሸራት ነብሶም ከድሕኑ ምእንቲ ህዝቢ እናፀለኦም ይኸይድ ስለ ዘሎ they are stopping the war not because ሓለይቲ ህዝቢ ስለ ዝኾኑ ኣይኮኑን። ነብሶም ከድሕኑ ዕድመ ነታ ዲክታተራዊ ህልውንኦም ክውስኹላ ምእንቲ ማለት እዩ። ንሕና ግን ኣብታ ውራይና ነዚ ስርዓት ናይ ኣስመራ ብለካ ኣለኹ። ነዚ ስርዓት ናይ ኣስመራ ነቲ ህዝቢ ናትና ነቲ ሰራዊት ናትና ከም ድበራበር እንድሕር ጌርናዮ መሓዙትካ ኢኻ፣ ናትና መሳርሒ ኢኻ፣ ዓድኻ ትጠፍእ ኣላ፣ ኣብ ዘይትደልዮ ውግእ ትኣቱ ኣለኻ። ህዝብና ድማ ከምኡ ካብ ራዕዲ ናብ ትብዓት እንድሕር ቀይርናዮ ነዚ ስርዓት እንድሕር ቪያ ኢልዎ ኣብይ መሓዛ ኣይረክብን እዩ። ንልኡላውነትና ከዓ ተማም ጌርና ክንከላኸለላ ንኽእል ማለት እዩ። ፖለቲካሊ ይኹን ሚሊታሪሊ ጠጠው ኢልና ክንከላኸለላ ንኽእል እዚ ስርዓት እንድሕር ቦንቂስናዮ እዩ። ወያኔ ድማ ምኽኒት የብሎም ይሽዑ። ኢሳያስ ሃርመና ኣሎ፣ ከም ዝገብረና ኣሎ፣ ገለ መለ የለን። ዶብና ንሕሉ፣ ገለ ንሕሉ። ጀንዊኒቲ ናቶም ኣብ ዓዶም እንድሕር መፂኡ ድማኒ እቲ ትኽክል ዶብ ክሕንፀፅ ከም ዘለዎ፣ ኩሉ ናይ ልኡላውነትና ነገር ክግበር ከም ዘለዎ ይኸውን ማለት እዩ። በርከ ንሕና ሌጋሊ ኤርትራ ኢና፣ ግን ፕራክቲካሊ ከምዚ ገይሮም ይፃወቱልና ኣለዉ ማለት እዩ። ይፃወቱልና ኣለዉ ማለት እዩ። ዝፃወቱልና ዘለዉ ድማ እዞም ዲክቴተራት እዚኣቶም እዮም። ብቐዳምነት ከዓ ዝፃወተ ዘሎ ከዓ ኢንጂነር እዚ ናይ ዓድና ዲክቴተር እዩ። እሱ እዩ እቲ ቀንዲ መሃንድስ። ስለዚ ነቲ ቀንዲ መሃንድስ ገዲፍካ በቲ ሽርጢ እሱ ዝኣትወካ ዘሎ ምስ ኢሳያስ ኮንካስ ልኡላውነት ከተኸብር እሱ ደኣ ነጊረኩም እንዴ? እሱ ደኣ ኣዊጅ እኮ ኢትዮጵያውያን ኢና ኢሉና። You want to be Ethiopian? Go ahead. I will be against you. ኣነ ከምኡ ይኮንኩን ዝብለካ ዘለኹ። يخلك. ኣልኣሚን ኮለል ተብለና ኣለኻ። الأمين عطا، يخلك كويس؟ ኣልኣሚን፣ እቲ ሕጊ ናይ ዝገዛ ትፈልጦ ኢና። ምስ That's all። يعني እቲ ዝኣክል መልሲ ሂብዋ እዩ በቲ ዘቕረብካያ መሰረት። ኦኬ፣ ኡስታዝ መሓመድ ዓሊ፣ ትፈضل። እሱ ሓው ባሻይ እንታይ ኢሉ? ንሕና፣ ሶሪ፣ بعربي هو مش؟ الأخ بشاي قال أنه أهم شيء نحن المفروض نركز في النظام، يعني النظام هو السبب بتاعت كل المشاكل بتاعتنا. النظام هو اللي دخلنا في معارك ضد اليمن وحتى ضد السودان ولا حتى ضد إثيوبيا، وحتى حسي المعارك الأخيرة في اللي حصل في تجراي برضو يعني. فيعني عشان كده نحن يعني المفروض نركز في كيف نحن ننهي هذا النظام. إذا كان نحن قدرنا ننهي هذا النظام كل مشاكلنا حتتحل. حتى الويانة ما حيلقوا فرصة وما عندهم سبب إذا كان النظام انتهى بيدنا، ولا حتى يعني ناس أبي برضو ما حيكون عندهم يعني طموح كما هناي. فنحن نقدر ندافع عن وطننا. فعشان كده نحن علينا أن نركز في إنهاء النظام وحل مشاكلنا. ده هو المضمون بتاعت الكلام بتاعت الأخ باشاي. أنت استمر في النقطة حقك دحين. أوكي، أيوة، ثانك يو. ኣነ ሲ እታ ቀዳመይቲ ሕቶይ እኳ ሓው ብርሃነ ረዳ ከምኡውን ኣልኣሚን ዓጣ ጠቃቂሶማ እዮም። ግን ኣነ ሽውያ ዋላ እቲ ዝተዋህበ መልሲ ኣየዕገበንን። እሱ ከዓ እንታይ እዩ? ሓቂ እዩ፣ እቲ ሰውራ ኤርትራ ክጅመር እንከሎ ፍሉይ ክውንነት ነይሩ። ብባርካ ክጅመር ጥራይ ብባርካ ዘይኮነ ብካይሮ ክጅመር፣ እቲ ሂስቶሪካል ታሽሙ ባክግራውንድ ናቱ ፍሉይነት ነይርዎ ማለት እዩ። ሕጂ ግን ኣብዚ ዘለናዮ እዋን ማለትሲ 8 ሰብ ካብ 100 ክብል እንከሎ ሓው ሓሰን ኣሕመድ ድዩ? ሓሰን ኣሕመድ። እሞ ከዓ ኣብዚ መድረክ እዚ ያ ኣነ ምሳኻ ሰማማዕ። ኣብ ግዜ ሰውራ ዲቮሽን እዩ እቲ ነገር፣ ተበግሶ ብድልየት ናይ እቲ ሰብ እዩ ሱታፈ ናቱ ዝረጋገፅ። ግን ከዓ የሰክፈኒ ብከምዚ ሜንታሊቲ እዚ እንተ ደኣ ክንከይድ ኮይና፣ ምናልባት እቲ ካሊእ ሸነኽ ኣብ ዘይህልወሉ እዋን ኦኬ ክትብል ትኽእል ኢኻ። ከምዚ ናይ ሰውራ ኤርትራ ዝጀመረሉ ማለት እዩ። ኣጀማምራ ብፍሉይ ኣካል ሙምክን ክጅመር ይከኣል እዩ። ግን ከዓ እቲ ማለትሲ ማለት እቲ ሶሻል ኮምፖዚሽን ክህሉ ዝኽእል ክውንነት እናሃለወ እንከሎ ነዚ ነገይት ጌርካ ወይ ከዓ ነዚ ገዲፍካ ብዝመስሉኻ ጥራሕ ክትጅምር ሓደ ፖለቲካዊ ምንቅስቃስ፣ ኣይ ቲንክ ዋላ ሕጂ ንኣብነት ኢልካ ንገሊኦም ደቂ ክንደይ ትሽዓተ ሰብ ካብ ኣከለጉዛይ ዋላ ካብ ገለ ተባሂሉ ኢልካ ሕጂ ሓደ ሰብ ማ ዓርፍ ኣስላማይ ካብ ገለ ከምኡ ከማን ንሰምዕ ነይረ። እዚታት ንርእሱ ነቲ ምንቅስቃስ የዳኽሞ እዩ፣ የዳኽሞ እዩ። እሱ ስለ ዝኾነ ኣነ እዚ ኣተሓሳስባ እዚ የፍርሃኒ ንሓዋሩ ከምኡ ገይሩ ከይቅፅል። ዋላ እናኣመንኩ እቲ ዲቮሽን እቲ ሰውራ ሕጂ ብግዜ ሰውራ ስለ ዘለና ሱታፌ ናይቲ ዝነጥፍ ኣካል ምዃኑ እናተረዳእኒ ግን ከዓ እንተ ደኣ ማለትሲ ባይታ ኣሎ ኮይኑ ናይ ኩሉ ኣካል ክሳተፍ ከም ዝኽእል እናተረኣየ ንዕኡ ጓሲኻ ፍሉይ ኣካል ጥራይ ሓደ ምንቅስቃስ ከካይድ ግቡእ ኮይኑ ይረኣየኒ የለን። So I hope እዚኣ ኣብ ኩሉ ጃስቲፋይድ ከይትኸውን ማለትሲ ኣብ ፍሉይ ኩነታት ምናልባት ላኪን እንተ ደኣ እቲ ክውንነት ናይ ኩሉ ውክልና ክህልወሉ ዝኽእል ኩነታት እንተ ደኣ ሃልዩሲ እዚ ንርእሱ ነቲ ሰውራ ኣድማዒ እዩ ክኸውን ዝኽእል እምበር ኣፍራሲ ክኸውን ኣይክእልን እዩ ካብ ኩሉ እንተ ደኣ ኮይኑ ማለት እየ። እዚ ሓደ። ቁፅሪ 2፣ ኢሳያስ ንስልጣኑ ክብል እዚ ኩሉ ምስኡ ዝቃለሱ ዝነበሩ ኣባላት መሪሕነት ኣይገደፈ ገለ ኣይገደፈ ዝቐትሎም ዝኣስሮም ኮይኑ ያኒ ሕጂ ንበይኑ ከም ድላዩ ማለትሲ ከም ንብረቱ ንኤርትራስ ኣብ ኢዱ ሒዝዋ ኣሎ። ዝኾነ ኣካል ከዓ ኣብዚ ክጫረቶ ኣይደልን እዩ። እዚ ብሸነኽ ኢሳያስን ባህርያቱን እዩ ማለት እዩ። ብካሊእ ሸነኽ ከዓ ኣብይ ኣሕመድ ወዲ 7 ዓመት እንከለኹ ኣደይ ንጉስ ክትኸውን ኢኻ ኢላትኒ ነይራ ኢሉ ዲክሌር ዝገብር ሰብ እዩ። ሕጂ ሲ እዚ ዝምድና ኣብ መንጎ ኢሳያስን ኣብይን ዘራኸቦም ኣንጻር ወያነ እዩ ብሓደ ሸነኽ፣ ክልቲኦም ኣብ ኣንጻር ወያነ እዩ ዘራኽቦም። እሞ እዚ ሽግር ናይ ወያነ እንተ ደኣ በዚ ሰላም ሕጂ በዚ ኣቦይ ስብሓት ዶ ገለ ዶ ወፂኦም ገለ ዝበሃል ዘሎ ብኸምኡ እንተ ደኣ እቲ ሽግር ተፈቲሑ ወይ ከዓ ወይ ብዝተፈላለየ ኣገባብ እንተ ተሳዒሮም ንበል እንተ ብገለ ኣልሙሂም እዚ ጉዳይ ናይ ወያነ እንተ ደኣ ተወዲኡ ሲ እቲ ዝምድና ኣብ መንጎ ኣብይን ኢሳያስን ክቕፅል ዶ ይመስለካ? ምስዚ መንታሊቲ ናይ ክልቲኦም ናይ ምዕብላል ናይ ምግዛእ ዝብል ሜንታሊቲ ዘለዎም ክልተ ኣካላት እዚኦም ብሓባር ነዊሕ ክኸዱ ይኽእሉ ዶ ዝብል እምነት ኣለካ? ምክንያቱ ዋላ ብኮንፌደሬሽን በል ዋላ ብፌደሬሽን በል ብኸምኡ እንተ ደኣ ተሰማሚዖም መን ዝያዳ ኢንፍሉወንስ ይገብር፣ መን ዝያዳ ይመርሕ፣ እዚታት እዚ ኣብ ውድድር ክኣትዉ ኣይክእሉን ዶ ትብል ይብል ወይ? የቐንየለይ። ኦኬ፣ ፅቡቕ፣ ታንክ ዩ። ቀዳማይ ነገር የመስግነካ ነቲ ተካል ደምሰኻዮ ድወዓልካዮ። እቲ ሕቶኻ ድማ ፅቡቕ እዩ፣ እቲ ዝስምዓካ ትሓትት ኣለኻ። ነታ ቀዳመይቲ ሕቶኻ ክንሪኣ እንድሕር ኮይና ነቲ ቃልሲ ባይ ዲቮሽን ከም ምዃኑ ወሲድካዮ ኣለኻ ማለት እዩ። ብሓደ ኣለና ማለት እዩ። ግን ደሰክፈኒ ነገር ኣሎ ኢኻ ትብል። እንተ ደኣ እቶም ሰብ ሃይማኖት ብማዕረ ማዕረ እንድሕር ዘይመፂኦም ኣብ ስልጣንሲ የሰክፈኒ እዩ ትብል ኣለኻ። ሕጂ ኣብዚኣ እንታይ ኢና ንፈላለ? ንስኻ ብዓይኒ ሃይማኖት ትሪኦ ኣለኻ፣ ኣነ ብዓይኒ ዲሞክራሲ እየ ዝሪኦ። ኣብዚ ኢና ክንፈላለ ማለት እዩ። Are we going to erect a democratic nation or a religious nation? Are we going to mix religion with our constitution and then share the power according to ሚስኮንሰፕሽን ኣሎ ኣብዚኣ ብፃይ። ማለሽ ኣነ ብሃይማኖት ጥራይ ኣይኮንኩን ዝረኣኹ። ዋላ እዞም ትሽዓተ ሰብ ማዕርፍ ደቂ ኣከለጉዛይ ገለ ተባሂሉ ኣብ ዝተባህለሉ እዋን እውን ደሓን እቕፅል እየ ዘለኹ። ስምዓ፣ ገና እንደ ዘለኹ መግለፂ እንደ ዘለኹ። እንድሕር ብዲቮሽን ኣሚንና፣ ቃልሲ ባይ ዲቮሽን ኣሚንና፣ ኣሚንካ ኣለኻ ንስኻ እውን ወዲ መን ጀሚርዎ ዘገድስ ኣይኮነን ይብል ኣለኹ። እቲ ተወፈየ ይጅምሮ፣ we follow him. If he is Democrat, we're going to follow him. If he is not Democrat, we quit. ካልእ ኣቬኑ ንደሊ ማለት እዩ። እቲ ቃልሲ ዘርእየና ዘሎ ሕጂ እውን ንሱ እዩ። ዴሞክራቲክ ወይ ፕራዮሪታይዜሽን ስለ ዝደሊ ኣብቲ ፕራዮሪታይዜሽን ተፈላለዩና ኣለና ማለት እዩ። ቀደምትነቶም ካልኦት ካልእ ኮይኑ ቀደምትነት ናይ ኢሳያስ፣ ቀደምትነት ናይ ኣብይ፣ ቀደምትነት ናይ ወያኔ ካልእ ስለ ዝኾነ፣ ዘማዕድውዎ ነገር ካልእ ስለ ዝኾነ፣ እቲ ህዝቢ ድማ ብኡ ደረጃ ድማ ቲፎዞና ናይ ነፍሲ ወከፎም ኮይኑ ኣሎ ማለት እዩ። በዚ ተፈላለዩና ማለት እዩ። እቲ ወድዕነት ዝነግረና ዘሎ ሕጂ ክንቃለስ ከለና ነዚ ክንምክት ሕጂ ንሕና ዳይረክሽን ናይ ቦታና ክንርኢ ከለና፣ ኣብ ኤርትራ ክንጥምት ከለና እንታይ ንግበር? ንስኻ ንበይንኻ ሕጂ ንስኻ ኖ እዚ ሒዞሞ ዘለዉ ጌጋ እዩ ኢልካ ክትዛረበኒ ኢኻ ንዓይ ወይ ንኻልእ ብፃይካ ንዝኾነ ክትዛረቦ ኢኻ። ሕጂ ብዓይኒ ሃይማኖትካ ኣይኮንኩን ኣነ ዝርእየካ፣ በቲ ትህበኒ ዘለኻ ሓሳባት እዩ። በቲ ትህበኒ ዘለኻ ሓሳባትን ተልዕሎ ዘለኻ ኣጀንዳታትን እየ ዝመዝነካ ማለት እዩ። ሕጂ ንዓይ መራሓይ ንክትከውን ኣነ እንታይ ሽግር ኣለኒ? እንድሕር ነቲ ንስኻ ትብሎ ብቕዓትካን ገለመሌኻን ንኤርትራ ዘለካ ኣረኣእያን ኣቢልካሲ ወዲ ዓዲ መን ኢኻ? እንታይ ሃይማኖትካ? ንዓይ ኤርትራዊ ምዃንካ እዩ። ሕራይ ኣበይ መበቆልካ ገለ ንኽፈልጥ ኣድላይነት ተለዎ ዓዲ ክስቶ እየ ትብለኒ፣ ወዲ ገለ እየ ትብለኒ። ምኽንያቱ ዳሕራይ ከምቲ ዓንተወይ ዝበልናዮ ኣድላይነት ስለ ዘለዎ እቲ ዓዲ ኣብ ናይ ዓዲ ደረጃ ስለ ዘለና እቲ ዓድታት ከዓኒ ኣድላይነት ስለ ዘለዎ ዋላ ኣብቲ ምርጫ እውን ዝኣቱ ስለ ዝኾነ ዳሕራይ ባይ ሬፕሬዘንቴሽን ክኣቱ ስለ ዝኾነ ብወረድኡ ድዩ ብገለ መሊኡ የገድስ ስለ ዝኾነ ክፈልጠካ ከድልየኒ እዩ። ስለምንታይ ሕጂ ኣብዚ ድሑር ሕብረተሰብ ስለ ዝኾነ ሬስ እውን ኣቱ ስለ ዘሎ ሬስ የእትዮም ነቲ ነገር የበላሽውልና ስለ ዘለዉ ክንዲ ሃገርነቶም ዝጥምቱ ናብ ሬሶም ይኸዱ ስለ ዘለዉ ኢምፖርታንት እዩ ንምፍላጡ ዝኣክል እዩ። ናተይ መለለዪ ናይ ምዕባለ ኤርትራ ግን ዴሞክራሲያዊ ዲኻ ኣይኮንካን፣ ዴሞክራሲ ዲኻ ኣይኮንካን እዩ። እዚ ብተግባር ኣብ ሰውራና ክንሪኦ ከለና ምውፋር ንበረኻ ጥራይ ዘይኮነ ኢሳያስ መዝሚዝዎ። እንታይ ኢሉ መዝሚዝዎ? ዓማ ሓራዲት፣ ዓማ ዓረብ፣ ዓማ እስላመይቲ እንታይ ዶ ወይዶስ እዚ ኩሉ ትፈልጥዎ ኩልኻትኩም ትፈልጥዎ ማለት እዩ። ሕጂ ብምንታይ ገይሩ ነቲ ክርስትያን ህዝቢ ይኸስቦ ነይሩ ማለት እዩ? ብከምዚ ዝኣመሰለ ነገራት በቶም ዝጀመርዎ ከምኡ ኮይኑ እቲ ነገር ንሳቶም እዮም ዝያዳ ተወፂዖም ዝነበሩ፣ ንሳቶም ጀሚሮሞ። እቶም ዝበዝሑ እስላም ኮይኖም ማለት እዩ። What do you do with it? That was the objective situation. You have to read the objective situation and then ንዕኡ ርኢኻ ኢኻ ሳብጀክቲቭ ፋክተር ተውፅኣሉ ትኽእል ማለት እዩ። ሕጂ እውን ንሃገርና ከነማዕብላ እንድሕር ኮይና ደረጃ ምዕባሌ ናታ ብኩሉ ሸነኻት ብሃይማኖት ድዩ ብገለ ድዩ ብዓሌት ድዩ ብገለ ድዩ ዘሎ እቲ ዘላቶ ስታታስ ብምሉኡ ኢና ነፅንዖ ማለት እዩ። ካብቲ ኦብጀክቲቭ ሲትዌሽን እቲ ኢና ንኩሉ ብዘርብሕ መንገዲ ሳብጀክቲቭ ፋክተር ንገብር። ሞደርን ወርልድ ስለ ዘለና ከዓኒ እቲ ናትና መዐቀኒ ዴሞክራሲ ይኸውን ማለት እዩ። ፕሪንሲፕልስ ኦፍ ዴሞክራሲ ይኾኑ ማለት እዩ። በቲ ዓንተወይ ዝበልክዎ ገባብ ጌርና ከዓ ነተዓርቆ ነቲ ሃገራዊ ዕርቂ ዝበሃል ዓንተወይ ዝበልክዎ ማለት እዩ። ተዘይኮኑ any dictator will exploit us. Any misled ዝኾነ ብጌጋ ዝተረድኦ ሰብ ከዓኒ ኣብ ሽግር ይኣቱ ማለት እዩ። መብዛሕትኡ ህዝብና ኣብ ሽግር ዝኣትወሉ ምኽንያት ኮንሰፕቹዋሊ ዴቨሎፕ ስለ ዘይኮነ እዩ። ኮንሰፕቹዋሊ ማቹር ስለ ዘይኮነ ኣብ ዴሞክራሲ ዘለዎ ኣረዳድኣ ለጠቕ ዝበለ ስለ ዝኾነ እዚ ፀርፊ ኣይኮነን፣ ከነማልኦ ዘለና ጉዳይ። ኣብ ፖለቲካ ሓመድ ትጋበር ኢኻ፣ ግን ፖላይትሊ ክኸውን ኣሎ። ፖለሚክስ ኣሎ ኣብ ፖለቲካ። ሕጂ ሰድያ እውን እኮ ደራብዮ ትርእይዎም ዲኹም? እዞም ኤውሮጳውያን ላዕሊ በፂሖም ዘለዉ እኒኦ ከም ድላዮም ዝገላብጡና ዘለዉ ዋላ ብሰድያ እኮ እዮም ዝበሃሉ ማለት እዩ። The next day ብሓንሳብ እዮም ሻሂ ዝሰትዩ ማለት እዩ። ኢንፋክት እቶም በስት ኣዕሩኽቲ እቶም ኣብ ዲፈረንት ፓርቲ ዘለዉ እዮም፣ ከም ዕርክነት ማለት እዩ። ስለዚ ንሕና ኣነ ሕጂ ንኣብነት ፐርሰናሊ ንዓይ እንድሕር ወሲድካኒ እየ ዝብለካ ዘለኹ። ኣነ ወዲ ኩለን ዳርጋ ናይ ኣስመራሲ ገዛ ብርሃኖ ፈቲነዮ ብሕፃነይ ከለኹ ማለት እዩ። እንደገና ዕዳጋ ዓርቢ፣ እንደገና ኣርባዕተ ኣስመራ መጀመርያ ማለት እዩ። ኣይፍልጠኒ ኣነ ሽዑ ኣኽርያ ገለመታት መብዛሕትኦም ኣዕሩኽተይ እንድሕር ሪአዮ ኣስላም ወይ እዞም ሕጂ ብኡ መኻንዮም ከዓኒ ዘርኢ መኻንዮም ሃጠው ቀጠው ዝብሉ ዘለዉ ምሳይ ኮይኖም ሲ ነቲ ትግራዋይ ይፀርፍዎ። በቲ ናቱ ኣክሰንት ገለ መለታት ሲ ብሓንሳብ ኮይና ሲ ከምኡ ስለ ዝነበረት ንቕሓትና ክርትም ንብል። ወንሳቶም ንባዕሎም ሕጂ ዳሕራይ ምስ ዓበኹ ክሪኦ ከለኹ ኩሎም እቶም ኣዕሩኽተይ ንሶም ኮይኖም ተረኺቦም ማለት እዩ። እቶም ኣስላም ድማ ኩሎም ንኢጅፕት ዝኸዱ ካብ ኣኽርያ ኣብ ኢጅፕት ዝመሃሩ ዝነበሩ በዓል እብራሂም ዝብልዎም ገለ ዝብልዎም እዚኦም ብሓንሳብ ኣብ ጎቦ ኣኽርያ ነፅንዕ ሰባት እዮም። ኣነ ከመይ ገይረ ሕጂ ነዚኣቶም ዴሞክራቲካሊ እንድሕር መፂኦምኒ ብሃይማኖቶም ዓቂነ ንድሕሪት ድምለስ? ኖ፣ ፅባሕ ንጎ ክገጥመና እቶም ሰባት ፅባሕ ንጎ ዴሞክራሲያዊ ኢና ነናዲ እምበር ሃይማኖታዊ ኮና ነናዲ። ዳትስ ዋይ ንፈልዮ ዘለና ካብቲ ኮንስቲቱሽን ንዑ ሃይማኖት ንበይኑ ንገብሮ ዘለና እምነትካ ስለ ዝኾነ ሲ ድላይካ ግበር፣ ድላይካ እመን። ኣነ ሕጂ ባክግራውንደይ ኩሉ ተዋህዶ እየ ተባሂለ ማለት እዩ። Am I exercising ተዋህዶ? ወላ ቤተክርስትያን ከማን ከይደ ይፈልጥን ገለ ይከይድን። ምክንያቱ ድኸይድ ሰብ እውን ክሰርቕ እሪኦ ስለ ዘለኹ፣ ድኸይድ ሰብ ክሕሱ። እቲ ዓብዪ ደይጠቐስናዮ ሎም መዓልቲ ኮራፕሽን ኢንቬድ ገይሩና እዩ። ንኣፍሪካ ኢንቬድ ገይርዋ እዩ ኮራፕሽን። እዚ ወዲ ሰብ ይሽየጥ ኣሎ ሕጂ። ወዲ ሰብ ይነግድሉ። እዞም ኩሎም መንእሰያት በቃ ይሽየጡ እዮም ዘለዉ፣ ይሽየጥሉ፣ ይነግድሎም ኣለዉ። መንከ? ተጋደልቲ ዝነበሩ፣ ኣብ ውድባት ዝርከቡ፣ ወላ ኣብ ገለ ዝርከቡ እዮም። ስለዚ ንዓይ ወዲ ሃይማኖተይ ስለ ዝኾነ እንታይ ይገብረለይ? ስለዚ እቲ ሃይማኖት ዝበሃል ነገር ሲ ትርጉም ክህልዎ ከዓ ኣለዎ። ብሽም ኣቦኻ ክርስትያን እዩ፣ ኣዴኻ ክርስትያን እያ፣ ዋላ ከምዚ ገለመለ ይኩን። ንቕንዕና ትሰርሓሉ ዲኻ ኣይትሰርሓሉን? እሱ ምስ ህዝቢ ብሰላም የናብረካ ማለት እዩ። እቲ ዲሞክራሲ ድማ ተረዲእካ ኣለኻ፣ ንሃገር የካይደካ ማለት እዩ። እዚ ኣብ ግምት እንተእተኻዮ ፅቡቕ ይመስለኒ። ካልእ ኢሳያስ ወዲእዎም፣ ነቶም ኩሎም ሲ ወዲእዎም ትበሃል ኣላ። ኢሳያስ ክውድኦም ከሎ ኣስላማይ ሓርዩ ኣይወደአ፣ ክርስትያን ሓይሉ ኣይወደአ። ኣብ ስልጣን ዝፅግሞ ዘበለ ኩሉ እንዳቐንፀለ ከይዱ ማለት እዩ። እሱ እዩ እቲ ቅልቅል ዝበለ ዲሞክራሲ እንዳቐንጠበ መፅዩ ዝበልናዮ። ብኡ ምኽንያት ኢና። ምስክር እቶም ተኣሲሮም ዘለዉ እዮም። እዞም ኩሎም ተቐቢሮም ዘለዉ፣ ዋላ መቃብር እውን ከይተረፈ ዝስእኑ፣ ድሕረሞም ዘሎ ነገራት እዚኣቶም ምስክር እዮም ባዕሎም ማለት እዩ። ስለዚ ንሱ ስልጣኑ ጥራይ ዘገድሶ ከም ምዃኑ ርኢናዮ ኣለና። ብሃይማኖት ዝኸይድ ኣይኮነ፣ ብገለ ዝኸይድ ኣይኮነ ማለት እዩ። ንዕኦም እውን ንጀብሃ ምስ ኣሕቀቐ ዳሕራይ እንታይ እዩ ክገብር ኣለዎ ማለት እዩ? ኢደ እግሩ ክነክስ ኣለዎ። ነቶም ምስኡ ኮይኖም ተቃለሱ እንደገና ንዕኦም ክውድኦም ኣለዎ። ወዲእዎም ከዓ እዚ እዩ ዘሎ ማለት እዩ። ሕጂ ናይ ሃይማኖት ሕቶ ኮይኑ ተሪፉ ዶ? ወላ ሓንቲ። ኣስላሞ እቶም ምስኡ ዝተረፉ ኣስላም ይኹኑ ክርስትያን ይኹኑ የገልግልዎ ኣለዉ እቶም ምስኡ ዝተረፉ ማለት እዩ። ሃይማኖቶም ብዘየገድስ። ስለዚ ነዚ ነገር እዚ ነቲ ዲሞክራሲ ሓይኽና ብደንቢ እንታይ ማለት ከም ምዃኑን ክንርድኦ ከድልየና እዩ ማለት እዩ። እዚ ክሳዕ ዘይገበርና ስኽፍታና ኣብ ሃይማኖት ተመርኮሰ፣ ኣብ ኣውራጃ ተመርኮሰ፣ ኣብዞም ኩሎም ከበኣሱና ዝኽእሉ ዘምፅኡልና ዘለዉ እናመላለሱ እሱ ክብሉ ስለ ዝውዕል እየ ብዙሕ ኣይተስተባህሉሎም ዝበልኩ ዓንተወይ ነቶም ካልእ ሜድያታት ዘለዉ ወይ ንዕኦም ተፀረፍዎም ወይ ኣኮሎግዛይ ኢኹም ተበልዎም ወይ ሓማሴን ኢኹም ተበልዎም ወይ ኣስላም እዮም ተበልዎም ወይ ክርስትያን እዮም ተበልዎም ናብኡ ክቋየቑ እዚ ኩሉ ግዜ የጥፍእዎ ኣለዉ። What we need is simply to be a democrat. እታ ጠለብ ዴሞክራሲያ ክትከውን እያ ተድልየካ እምበር እቲ ካልእ ትርጉም የብሉን፣ ወላ ሓንቲ ነገር የብሉን። ደሓር እቲ ልምድታት ናትና ሓደ ኣይኮናን ዘብለኒ ዘሎ ምኽንያት እንታይ እዩ? እዚ ሽግራት እዚ ክንፈትሖ ስለ ዘለና እዩ። ብባህርያቱ ድማ ሓደ ኣይኮናን፣ መዓት ብሄራት መዓት ገለታት ገለታት ኣለና። ግን ነቲ ካልቸር ነቲ ልምድታት ብሃንደበት ብሬክ ክንገብሮ ዘይኮነ ክዓብዮ ዘለዎ መንገዲ ጥንቁቓት በላሕቲ መራሕቲ ብምግባር ነቲ ኦብጀክቲቭ ሲትዌሽን ሲ ወረጃ ዝኾነ ሳብጀክቲቭ ፋክተር መሪሕነት ማለት እዩ ኣምፂእና ከመይ ገይሩ ከም ነቲ ካልቸር እንዳዓበየ ከም ዝኸይድ በቲ ዝበልክዎ ዓንቱ ሃገራዊ ዕርቂ እንዳዓበየ ከም ዝኸይድ ንገብሮ እሞ when cultures evolve they merge to one ኣብ ሓደ መፅእ ማለት እዩ። ከምኡ ገይሩ እቲ ዩሮፒያን ዩኒዮን መፂኡ ከም ኤግዛምፕል ክንወስዶ እንድሕር ኮይኑ እምበር ዲፈረንት ካልቸር ኣለዎም፣ ዲፈረንት ቋንቋ ኣለዎም፣ ዲፈረንት እምነታት ኣለዎም፣ ገለመለ ኣለዎም፣ ከምሳታ ዲፈረንት ኮንሰርቫቲዝም ኣለዎም፣ ዲፈረንት ትምክሕቲ ኣለዎም። እዚ ግን ብክንደይ ኣማእታት ዓመታት መርጅ ኤቮልቭ እንዳገበረ መርጅ ቱ ዋን እንዳኾነ ይኸይድ ኣሎ። ንሕና ከዓ ዘዛርበና ዘሎ ሕጂ ፅፍፍቲ ሃገር እንድሕር መስሪትና፣ ፅፍፍቲ ጉርብትና እንድሕር መስሪትና፣ ፅፍፍቲ ኮንቲነንት ከዓ ክንገብር ንኽእል እዩ እሞ ኣይ ቲንክ ሕጂ ይኣኽለና መስለኒ። ወደሓንኩም ኣብቲ ካልኣይ መደብኩም። ኣይመለሽካያ እንታ ካልኣይቲ። እንታይ እያ እታ ካልኣይቲ? ንገረኒ። ኣይለካ ኢሳያስን ኣብይ ኣሕመድን ሲ ብባህርያቶም ጉዳይ ወያነ እንተ ደኣ ተወዲኡ ሲ ክልቲኦም ብሓባር ክኸዱ ይኽእሉ ድዮም? እሞ እሱ ደኣ ሓደ ኾኑ ሰለስተ ኾኑ እኮ ኢለካ። እንድሕር ትከታተለኒ ነርካ ኾንካ ብሓደ ክኸዱ ክእሉ ዘይክኸዱ ክእሉ ናይ ስልጣን ቅድድም እንድሕር ኣለዎም ኮይኑ ኢሳያስ ናቱ ጠባይ እንታይ ኣለዎ? ንዓኻ ቅድሚት ይገብረካ፣ ደሓር ይቕንፅለካ። ንዓኻ ጠባይካ ሪእካ ይቕንፅለካ። ኢሳያስ ሕጂ ንሱ ብኣብይ ክምራሕ ደልዩ እውን ኣይብልን እየ። ንስኻ ምርሓና ክብሎ ከሎ ሲ ብኣብይ ክምራሕ ስለ ዝደለየ ኣይኮነን፣ ግን ቪክቲማይዝ ይገብሮ፣ ንቕድሚት ተሃራሚ ይገብሮ። ደሓር ፀኒሑ እንተ ደኣ ንኢትዮጵያ ኮይና ተገድሶ ንሱ መራሒ ዕድመ እንተሂብዎ፣ ሓይሊ እንተሂብዎ፣ ጥዕና እንተሂብዎ፣ ንሱ መራሒ ክኸውን ኤንድለስሊ። ምክንያቱ ከምኡ እዮም ንሳቶም። ብኡ እየ ድማ ኣይፈልጡን እዮም ኣብ ሰዓቱ ምውራድ። Dictators, a good dancer must know when to leave the stage ዝብል ዘረባ ዝተለቃሕክዎ ብኡ ምክንያት እዩ። ስለዚ ከምዚ ዝብሎ ዘለካ ክቕንፅሎ ክእል፣ ገለ ክገብሮ፣ ግን does it matter? ንዓና ግድሰና ድዩ? መሱ ተደልየ ቀንፅሎ፣ ጉዳዮም ባዕሎም ድላዮም ግበሩ እኮ ዘዛረብ ዘሎ ኣነ። ስለዚ ንሕና ግን ጉዳይና ንገብር ደብለን ዘሎ ንሱ እዩ እምበር፣ ንሳቶም ዝገብርዎ፣ ዝቀዳደምዎ፣ ዝተዓረቕዎ፣ ዝበኣስዎ ናቶም ጉዳይ። ኣነ all I know is these people are dictators. All I know is these people are Ethiopians so far, and there is civil war ኣብ ኢትዮጵያ ዘብለኒ። ንሕና we must be cautious ካብዚ ሲቪል ዎር እዚ። ንዑ ኮኒና ጉዳይና ንገብር፣ ውግእ ኣለና። ስለዚ ይኣኽለኒ መስለኒ ሕጂ። Thank you, thank you, thank you ባሻይ። ናይ ብሓቂ 6 ሰዓትን ፈረቓን ዳርጋ ኮይኑ ኣሎ ካብ ንጅምር። እቲ ሒዝናዮ ዘምሰና ኣርእስቲ ከዓኒ ብጣዕሚ ሰፊሕን ዓሚቑን ዝኾነ ኣርእስቲ እዩ። ንኩሉ እቲ ኣድላይ ዝተባህለ ክትትንትኖን ክትገልፆን ኣምሲኻ ናይ ብሓቂ ፅቡቕ ምሸት ኣምሲና። ብሽመይን ብሽም ምምሕዳር ዘተ ንሓባራዊ ንቕሓት ከዓኒ ልዑል ምስጋና ነቕርበልካ። Thank you very much. እቲ ናይ ላይቭ ኩን ወላ ሪኮርድ ጠጠው ከነብሎ ኢና። ካብኡ ቀፂልና ግን ከምቲ ልሙድ ናይ ርእይቶታት ከመስግን ቅድም ክልተ ደቂቃ፣ ሓንቲ ደቂቃ። ያ፣ በቃ ያ፣ ናባኻ ያ። ኦኬ፣ ክቡራት ኣሕዋት ኩልኹም፣ ዓበይትኹም ንኣሽቱኹም፣ እዚ ንገብሮ ዘለና ናይ ብሓቂ ኣገዳሲ ዝኾነ እንታይ ዝበሃል እዩ። ነቲ ገዛ ኣነ ብጣዕሚ የመስግኖ። Moderator was good, house was good, discipline ነይሩ ኩሉ ነገራቱ። ብጣዕሚ ዓቢ ዲስካሽንስ ኢና፣ ዓቢ ምልውዋጥ ሓሳባት ኢና ጌርና ዘለና። ሕቶታት ብዘይ ንሕስያ እዮም ቀሪቦም። ኣነ እውን ብዝከኣለኒ መጠን ብዘይ ንሕስያ ክምልስ ፈቲነ ማለት እዩ። I hope እዚ ተባርዓ ዝኾነ ኢሹስ ኢና ኣልዒልና ነርና፣ ዝገደፍናሉ የብልናን። እዚ ከምዚ ዝኣመሰለ ነገር ከዓ እንዳሃብተመ ክኸይድ ይላቦ። ብጣዕሚ የመስግነኩም። ንድሕሪ ሕጂ ድማ ክትዕና ፖለቲካዊ ክትዕ ስለ ዝኾነ ንሕውነትና ንኻልእ ሸነኻትና ኣነባባርናን ድትንክፍ ክኸውን የብሉን። ኣይኮነን ዶ እዞም ኣብዚ ዝወዓልና፣ እቶም ካልኦት እውን ይኹኑ፣ ዋላቶም ንብሎም ዝፀናሕና ይኣክል ድዮም፣ ዋላቶም ንብሎም ዝፀናሕና ምስ ሸውዓተ ውድባት ድዮም፣ ዋላቶም ካልኦት ዝኾነ ይኹን ፍልልያት ምስ ስርዓት ዝኸዱ ድዮም፣ እዚኦም ኩሎም ኣሕዋትና ስለ ዝኾኑ ኣይንበኣስን ኢና። ፖለቲካዊ ፍልልይ ግን ስለ ዘለና ፖለቲካዊ ፍልልይናን ኣገባብ ቃልስናን ኢና ከነነፅር ኣምሲና ማለት እዩ። ብወገነይ እሱ እየ ክገብር ኣምስየ ማለት እዩ። ስለዚ በዚ መንገዲ ዝኸድና ኣብ ዘየድሊ ባእስን ምቁርፋድን ገለመታትን ከይኣተና ውራይና እንድሕር ጌርና፣ ውራዩ ዝገብር ሰብ ምስ ሰብ ኣይበኣስን እዩ። ዕድል የብሉን ምስ ሰብ ክበኣስ። ውራዩ ዝጠፍኦ ሰብ ግን ምስ ሰብ ክበኣስ ኣክሰስ ኣለዎ ማለት እዩ። ስለዚ ናብ ውራይና ተኪርና ክንከይድ እንዳተላበቑ ብዙሕ እየ ዘኽብረኩም። የቐንየለይ። ብሩኽ ቅነ ይግበረልና። ከምኡ እንዳገበርና ድማ ነብስና ከነህፍትን ይላበወኩም ማለት እዩ። የቐንየለይ። Thank you, thank you. የቐንየልና ክቡር شكرا باشا. ባሻይ። شكرا أستاذ محمد علي. أستاذ محمد علي ما قصرت، شكرا لك كمان.